ደጋጊምኪ ድመቒ ከም ሓቂ። ዓንዶም ካብ ህጻንነቱ እዩ ካብ ዓዱ ጠፊኡ ኣብ ጎደቦ ዓዶም እንዳማቱ ጥሪት እንዳጎሰየ ዝነብር ነይሩ። ዓንዶም ኣዝዩ ገርህን ጎዳኢኡን ጠቓሚኡን ዘይፈልጥ ሰብ ክንሱ፣ በቲ ሓደ ኸኣ ተፈታዊ ተጻዋታይ ጎበዝ እዩ ነይሩ። ኣዲኡ ንዓንዶም ውሉድ ምስ ኣበለቶ ኣይደንጉየትን ማለት፣ ኣብቲ ሰዓት እቲ ሕማም HIV ዝበሃል ከቢድ ሕማም ሓሚማ ስለ ዝነበረት ብሞት እያ ተፈልያቶ። ኣቦኡ ተስፋ ሚካኤል እውን ነቲ ሕማም ተሰኪምዎ እዩ ንሓያል ዓመታት ዝጓዓዝ ነይሩ። ዓንዶም ተወሊዱ ጎቢዙ 10 ዓመት ምስ ገበረ ቀዳማይ ክፍሊ ወዲኡ ናብ ካልኣይ ክፍሊ እናሓለፈ ከሎ እዩ ኣቦኡ ኣቶ ተስፋ ሚካኤል እውን ደድሕሪ ወላዲቱ ብሞት ተፈልይዎ። ዓንዶም ነዚ ዘደራዕ ሕሰምን ምስ ተደረብዎ ምኽኣሉ ስኢኑ ኣብቲ ዓዲ ወላ ሓደ ሓውቦ የብሉ፣ ኣኮ የብሉ፣ ንሱን ወለዱን ጥራይ እዩ ነይሩ። ነዚ ኩነታት ጸግዒ ዘይብልካ ምንባር ምኽኣሉ ጸጊምዎ ናብቲ ኣብ ጎደቦ ዓዶም ዝርከብ ዓዲ ገደለ ዝበሃል ከይዱ ብገንዘብ ዘይኮነ ብኸብዱ ተዓሲቡ እልፊ ዘይብለን ጥሪት ክጓሲ ጀሚሩ። 14 ዓመት ሙሉእ ብዘይ ትምህርቲ ከም ወዶም ኮይኑ እንዳጓሰየ ዓብዩ። ወዲ 24 ዓመት ኮይኑ ክንዲ ሰብ ምስ ኣኸለ ግን ብዛዕባ ነብሱ ክሓስብ ጀመረ። ነቶም ከም ጓሳኦም ወይ ድማ ከም ጊላኦም ዘይኮኑ ከም ወዶም እንዳተኸናኸኑ ዘዕበይዎ ኣቦይ በኹረጽዮን መርዓ ክምርዕይዎ ሓተቶም። ኣቦይ በኹረጽዮን ግን ምስቲ ዝነበሮም ኩሉ ለውሃቶም ሓልዮቶምን ኣብታ ሰዓት እቲኣ ዘይናቶም ዘይባህሮም እዮም ከርእይዎ ጀሚሮም። ኣየዋ ዓንዶም ነዚ ምስ ሰምዐ ዝኾነ ንውሽጡ ዝቕስቅሶ ቃላት ኣቦይ በኹረጽዮን ከምዚ ነይሩ። ዋዕ! ኣንታ ዓንዶም ወደይ፣ እንታይ ደኣሉ እዚ ሓሳብካ ሃንደበት ኮይኑኒ? እስከ ንገረኒ፣ ንመርዓ ዝጠመትካያ ጓል ሰብ ኣላ ድያ? ደሓር ከኣ ንስኻ ተመርዒኻ ጎጆኻ ምስ ፈለኻ ንሕናኸ እንታይ ኢና ክንከውን? መን ኢኻ ክሕግዘና? ዓንዶም ወደይ፣ ይርድኣካ ኣሎ ድዩ? ብድሕረኻ እኮ እዘን ጥሪት ነይረን ከም ዘይነበራ እየን ክኾና። ዓንዶም ወደይ ኣይፋልካን። መርዓ ትበሃል ቃል ድሕሪ ሕጂ ከይተስምዐኒ ምስ በልዎ ዓንዶም ሓንቲ መዓልቲ ደፊሩ ተዛሪብዎም ዘይፈልጥ፣ በቲ ዝተዛረብዎ ዘረባ ግን ደፊሩ ኣፍ ኣፎም ክምልሰሎም ተገደደ። ኣቦ፣ እንታይ ዘረባ ኢኻ ትዛረብ ዘለኻ? ዋእ፣ ክሳብ ሎሚ ዝጓሰኽዎ ውሒዱ ድዩ? ኣነ እኮ ክንዲ ሰብ ኣኺለ እየ። ቁሩብ እባ ንዓይ ከኣ ሕሰበለይ። ኣታ ኣቦ፣ ባዕልኻ ሓሲብካ ከማን ከምኡ ምበልካኒ። ኣቦይ፣ ኣነ እኮ ከም ወላዲየይ እየ ዝርእየካ። ንምንታይ ግን ኣነ ክምርዖ ክወልድ ክዘምድ ዘይደለኻ? ከምዚ ኣነ ከም ኣቦይ ዝርእየካ ንስኻኸ ከም ውሉድካ ኣይትርእየንን ዲኻ? ኣቦ፣ ኣነ ተመሪዐ ተካኢ ዘይረኸበ ወለዶይ ስድራየ ከሰስን ክበዝሕን ክፈርን ይደሊ ኣለኹ። ሕጂ ድማ ከም ወላዲየይ ኮንካ ከተምስለኒ ብትሕትና ይሓተካ ኣለኹ። ኣቦይ፣ በጃኻ፣ በጃኻ ዝጠመትክዋ ጓል ሰብ ኣላ ክነግረካ እየ። ከምቲ ግቡእ ናይ ኣቦታት ጌርካ ድማ ክትሓተለይ። ኣቦ፣ በጃኻ ተረድኣኒ ኢሉ ኣብ ብርኮም ወዲቑ ለመኖም። ኣቦይ በኹረጽዮን ንዓንዶም ከመርዕዎ ይደልዩ ነይሮም እዮም። ሓደ ነገር ግን ኣሎ ንኸየመርዕዎ ዝኣስሮም። እንተመሪዐዮ ንሰበይቱ እምበር ንዓይ ኣቕሓ ይሓስበንን እዩ ዝብል ሕማቕ ሓሳብ ኣብ ርእሶም ኣስፊሮም እዮም ንዓንዶም መርዕኡ ክርእዩ ዘይበሃጉ። እቲ ቃል ዓንዶም ኣነ ተመሪዐ ተካኢ ዘይረኸበ ወለዶ ስድራይ ከሰስን ከብዝሕን እዩ ባህገይ ኢሉ መሬት ዘይዓልብ ሓሳብ ኣብ ልቦም ኣትዩ ከም በሊሕ መርፍእ ክትወግኦም ብሪኦ ይፍለጦም ነይሩ። ካብቲ ሕማቕ ሓሳብ ዝሓሰብዎ ግን ክምለሱ ኣይከኣሉን። ኣንታ ዓንዶም ወደይ፣ በል እስከ ሓሲበ ክነግረካ ኢሎም ንሓደ ዓመት ሙሉእ ብሎሚ ጽባሕ እንዳበሉ ድማ ብትጽቢት ዓቕሎ ወድእዎ። ዓንዶም ድሌታት ኣቦይ በኹረጽዮን ኣጸቢቑ ኣስተውዒሉሎም እዩ። ክምርዖ ከም ዘይደልይዎ ምስ ተገንዘበ ድማ ገዝኦምን ጥሪቶምን ክገድፈሎም ካብቲ ገዛ ክእለ ተገደደ። ግን ከኣ ካብቲ ገዛ ክእለ እንተኾይኑ ካብቲ ዓዲ ክወጽእ ኣለዎ። ካብቲ ዓዲ ከውጽኦ ዘይክእል ሓደ ጉዳይ ግን ኣሎ። ንሱ ድማ ፍቕሪ እዩ። ዓንዶም ኣብ ጎረቤቶም እትነብር ልዋም እትበሃል ጎርዞ ኣዝያ ጽብቕቲ፣ ሕብሪ ቆርበታ ኣዝዩ ማራኺ፣ ከምዚ ኢልካ ክትገልጾ ዘሸግር ልዕሊ መጠን ጽብቕቲ እያ። ጉብዝናኣ እውን እታ ነዋሕ ኢላ ብቑመታ ትምካሕ ጓል ሄዋን ልዋም ብትዕድልቲ ትውንኖ እያ። ልዋም ከምቲ ዓንዶም ብፍቕራ መላእ ኣካላቱ ተታሒዙ ዝነበረ፣ ንሳ እውን ልክዕ ከምኡ እያ ኮይና ነይራ። ኣብቲ ሰዓት እቲ ግን ከምዚ ናይ ሎሚ ፍቕሪ ኣንጎሎ ኣንጎሎ እንዳተጠወኻ ዝመስለካ ዝግበር ኣይኮነን ነይሩ። ከይብሉኒ፣ ሰናዶ ዓድና ደርፊ ከየውጻለይ እንዳበልካ እንዳተደላለኻ ብዙሕ ስክፍታ እዩ ነይሩ። ከምዚ ሎሚ ደቂ ኣንስትዮ ሕፍረተን ቀሊዐን ንግዳም ከይወጻ፣ ደቂ ተባዕትዮ እውን ናብትን ናብትን ዝብል ዓይኒ ከየግፍሑ ከለዉ፣ ኣጓብዝ ዓዲ ንሓንቲ ሸዊት ስገም ትመስል ጎርዞ እንተሃልያ እንዳተባኣሱ መን ወሰደ እናተባህለ ከሎ፣ ባህሊ ኣቦታትናን ኣደታትና ክቡር መንነተን ከምዚ ሎሚ ከይፈኾሰ ከሎ፣ እወ፣ ልዋም ኣዝያ እያ ተፍቅሮ ነይራ ንዓንዶም። ዓንዶም እውን ካብኡ ንላዕሊ ሕልፍ ዝበለ ፍቕሪ እዩ ነይርዎ። ልዋም ንዓንዶም ክኣቱን ክወጽእን ብጉብዝንኡን ቁመናኡን ተሳዒራ ከተቋምቶ መሬት እዩ ዝዓርባ ነይሩ። ዓንዶም ኩሉ እቲ ድሌታቱ ነቲ ናይ መንፈስ ወላዲየ ኢሉ ዝኣምክሓሉ ዝነበረ ኣቦይ በኹረጽዮን ምስ ነገሮ፣ ተስፋ ዘቑርጽ ቃላት ምስ ወሰደ፣ ካብቲ ዓዲ ጠቕሊሉ ናብ ከተማ ኣስመራ ክወጽእ ወሰነ። ክወጽእ እንተኾይኑ ግን፣ ዓድና ዝበለት ትበለኒ ንልዋም ሒዘያ ክወጽእ ኣለኒ፣ ወይ ድማ ከም ጌለ ገይረ ከጥንሳ ኣለኒ። ምኽንያቱ ኣብዚ ጥራሕ ጎልጎል ገዲፈያ እንተኸይደ፣ ካብዛ ትመጽእ ዘላ ጥሪ ከማን ኣየሕልፍዋን እዮም። ብደወይ ከለኹ ክምንጥሉኒ እዮም ዝብል ሰናይ ትምኒቱ ክገልጽ ብጸላም ድነ ተጎልቢቡ ብሕጓ ናይ ህድሞ ገዝኦም ኣንኳሕኳሓ እሞ፣ ልዋም ድማ ኣብቲ ውሻጠ ገልጠምጠም ክትብል ጸኒሓ ብሕጓ ምስ ተኳሕኩሐ፣ "መን ደኣሉ ብሕጓ ዝኹሕኩሕ?" እንዳበለት ክፍት ኣበለቶ። ዓንዶም ንሱን በትሩን ኮቦርታኡን ተጎልቢቡ ብትሑት ድምጺ ገይሩ፣ "ልዋመይ፣ ኣነ ዓንዶም እየ" በላ። ልዋም ሰንቢዳ፣ "እውይ፣ ኣታ ዓንዶም ሓወይ፣ እንታይ ደኣ ደሓን ዲኻ?" ኢላ ሓተተቶ። ዓንዶም፣ "ደሓን እየ ልዋመይ፣ እንታይ እሞ ክብለኪ፣ ኮፍ ኢልና ክነውግዕ ደልየ" በላ። ልዋም ድማ ንዘረባኡ ካብ ኣፋ ቆሊባ፣ "ዋ፣ ኣንታ ዓንዶመይ፣ ሕጂ ደኣ እሞ መሲዩ እንድዩ? ኣደይ ከኣ እንታይ ክትብለኒ? ንዓይ ኣሚና እኮ እያ ኣብዚ እንዳለቶ ከይዳ ርእሳ ትቑነን ዘላ" በለቶ። ዓንዶም በቲ ዘረባ ናይ ልዋም ኣዲኣ ከም ዘየለዋ ምስ ኣረጋገጸ፣ ብውሽጢ ልቡ ድማ ናይ ታሕጓስ ከበሮ ሓምሓም ወቕዐ። ዝገበረ ገይሩ ናብቲ እንዳ ሓሰራት ወሲዱ ድሌቱ ክፍጽም ደለየ። "ኣቲ ልዋመይ፣ ቀትሪ እንተኾነ ኣዋልድ ዓድና ደርፊ ከየውጻለይ እንዳበልኪ ትኣብይኒ። ሕጂ ድማ ኣደይ ዶ ገለ ዶ ኣይትበልኒ። ንዕናይ እሞ ኣብቲ እንዳ ሓሰርኩም ከውግዓኪ ዝደለኹ ወግዒ ኣለኒ። በጃኺ ዝኾነ ምኽኒት ኣይተምጽእለይ። ሕራይ ጥራሕ በልኒ" ኢልዋ። ሰብ ከይረኣዮም የማን ጸጋም ቀባሕባሕ እንዳበሉ ናብቲ ኣብ ትሕቲ ገዛኦም ዝርከብ እንዳ ሓሰር ሒዝዋ ምስ ወረደ፣ "ልዋመይ፣ ትፈትውኒ ዶ?" ኢሉ ሓንቲ ሕቶ ምስ ወርወረላ፣ ልዋም ድማ በቲ ብሕፍረት፣ በቲ ድማ ዝኾነ ሰብ ከይሪኦም ብፍርሒ እንዳተሸቑረረት፣ "ዋእ፣ ኣንታ ዓንዶመይ፣ እንተ ዘይፈትወካ ደኣ ኣብዚ ጸላም እዚ እንታይ ክገብር ምሳኻ ጠጠው ምበልኩ?" ምስ በለቶ፣ ዓንዶም ዝኾነ ፍቓድ ከይሓተተ ኢዱ ናብቲ ተነቀፍቲ ኣካላታ ሰዲዱ እዩ ክድህስሳ ጀሚሩ። ልዋም ድማ ኣብ ርሱን ስምዒት ትኣቱ ከም ዘላ ይርድኣ ኣሎ። ክትኮልፎ ደለየት፣ ግን ከኣ ዓንዶም ኣብቲ ዘለዎ ኩነታት ወላ ዓዲ ሙሉእ ተኣኪቦም ግደፍ እንተዝብልዎ ዝገድፍ ኣይመስልን እዩ ነይሩ። "ኣታ ዓንዶመይ፣ በጃኻ ግደፈኒ፣ ብድንግልና እየ ዘለኹ" ኢላ ንኽገድፋ ለመነቶ። "ኖ ልዋመይ፣ ሕጂ በጃኺ ዝኾነ ዘረባ ኣይትዛረቢ። ድንግልናኺ እኮ እሞ ንዓይ እዩ። ሓዲረ ውዒለ ኣነ እየ ክወስዶ። ንምንታይ ከምኡ ትብሊ ኣለኺ?" ምስ በላ ልዋም፣ "እወ ንሱ ደኣ ሓቅኻ፣ ግን ብወግዒ እንተዝኸውን ጽቡቕ ነይሩ" ኢላ እንዳተዘረበቶ ዓንዶም ንዘረባኣ እዝኒ ኣይሃቦን። ምኽንያቱ ኣብ ውዑይ ስምዒት እዩ ነይሩ። ብኽልተ የእዳዉ እንዳዳህሰሰ ድማ ኣብ ክትጻወሮ ዘይትኽእል ጥርዚ ስምዒት የእተዋ። ልዋም ነቲ ክትዛረቦን ክትልምኖ ዝጸንሐት ዘረባ ረሲዓ ስምዒታ ምቁጽጻር ስኢና ባዕላ እያ ክትደፍኦን ቁልፊ ስርኡ ክትፈትሓሉን ጀሚራ። ዓንዶም ድማ ዝሓሰቦ ብግቡእ ክሳኽዓሉ ብምኽኣሉ ሓጎስ ወሰን ኣይነበሮን። ንልዋም ከምቲ ድልየቱ ኩሉ ዝፍጸም ፈጺሙ ንገዛኣ ክወስዳ ደለየ። ሓቒፍዋ ስጉምቲ እንተሰጎመ ግን ልዋም እቲ ርክብ ፈለማያ ኮይንዋ፣ ዓንዶም ድማ ተረኸበ ኢሉ ብዘይግቡእ ስለ ዝሃሰያ ኣብቲ መላግቦ የእጋራ ቃንዛ ገይርላ ምኻድ ከልኣ እሞ፣ ልዋም፣ ከመይ ገይረ እየ ሕጂ ገዛ ክኣቱ? ነደይከ እንታይ እየ ክብላ? ኢላ ዓንዶም ዘይሰምዖ ብውሽጣ ምስ ነብሳ ክትዛረብ ጀመረት። ዓንዶም ድማ፣ ኣጆኺ፣ ኣጆኺ እንዳበለ ደጊፉ ኣብቲ ኣፍ ደገ ገዛ ኣብጽሓ። ኣብ ኣፍ ደገ ጠጠው ኣቢሉ ድማ፣ ልዋመይ፣ ኪዲ ቀስ ኢልኪ እተዊ እሞ ኣደይ ትዕበ እንተዘይፈሊጠናኺ ጽቡቕ፣ ስቕ ኢልኪ ኣብ መደቀሲኺ ደቅሲ። እንታይ ከም ንገብር ቀስ ኢልና ክንማኸር ኢና። እንተ ደኣ ፈሊጥናኺ ድማ ክትሸኒ ኢልኪ ምስ ወጻኺ ብሓይሊ ከም ዝዓመጽኩኪ ጌርኪ ንገርየን። ብድሕሪኡ ኣነ ባዕለይ ዝገብሮ ኣለኒ ኢሉ መኺርዋ ኣብ ግንባራ ስዒሙ ናብ ቤቱ ተዓዝረ። ልዋም ድማ ሕራይ ኢላቶ ንገዛ እትው እንተበለት ኣደይ ትዕበ ተቖኒነን ወዲኤን ኣብ ገዛ ኣትየን ስለ ዝጸንሓኣ ከም ገለ ካብ ኣካይድኣ ተዓዚበን ከይፈልጣ ቀስ እንዳበለት ንውሻጠ ኣትያ። ኣደይ ከመይ ጸኒሕኺ? በለተን። ኣደይ ትዕበ ድማ ንሰላምታ ልዋም ጓለን ተቐቢለን፣ ጽቡቕ ልዋም ጓለይ፣ ናበይ ደኣ ኣላ ከይዳ ኢለ እንድየ ተሻቒለ ጸኒሐ። ኣንቲ ልዋም ጓለይ ከምኡ ዘይግበር። ኣነ ደኣ ደሓን እየ። ኣበይ ደኣ ጸኒሕኺኸ? ከቋምተኪ እኮ ጸኒሐ በላኣ እሞ፣ ልዋም፣ ሓቅኺ እወ ተደ፣ በዚ እንዳ ሓሰር ክሸይን ኢለ ከይደስ ኣዳነይ ትርሓስ ረኺበየን ኣብቲ ኣፍ ደገ ገዝኦም ከነውግዕ ጸኒሕና ኢላ ነደይ ትዕበ ሸወደተን። ኣዲኣ ትዕበ ኣሚናታ ብዙሕ ኣየቕለበትላን። ልዋም እቲ ብደም ዝተጨማለቐ ዝነበረ ታንታ ሽፎናን ወላዲታ ከይረኣየ ብቕልጡፍ ኣውጺኣ ጠቕሊላ ኣደይ ትዕበ ኣብ ዘይረኽቦ ኣቐመጠቶ። ኣብቲ ክትድቅሶ ዘይምቹእ ንእዲ ድማ ብጎድኒ ጎቦ ኮይና ደቀሰት። መሬት እውን ወጊሑ ንግሆ ካብ ዓራት ክትስእ እንተደለየት እቲ ብውዑዩ ከሎ ቁሩብ ጥራይ ቃንዛ እንዳገበረ ምኻድ ዝኸልኣ ዝነበረ ንጽባሒቱ ኣብ ክንዲ ዝፈኹሳ መሊሱ እዩ ገዲድዋ። ካብቲ ንእዲ ምውራድ ምስ ሰኣነት ነዲኣ እንታይ እንዳበልኩ እየ ከመኽንየላ ኢላ ምኽንያት ምድላይ ተዋፈረት እሞ ጽቡቕ ምኽንያት ድማ መጽኣ። ናይ ኣደታተይ መጺእኒ ኣሎ ኢለ ነደይ ነጊረ ኣብቲ ንእዲ ክትውዕል ደለየት። ኣዲኣ ትዕበ ንልዋም ጓለን ናይ ኣደታታ ክመጽኣ ከሎ ኣዝዩ ብርቱዕ ምዃኑ ስለ ዝፈልጣ ከምኡ ኢላ ምስ ነገረተን ኣብኡ ከለዋ እየን ተረዲእወን። ልዋም ናይ ኣደታታ ክመጽኣ ከሎ ኩሉ ገጻ ሓምሊ እዩ ዝመስል ነይሩ። እዚ ናይ ኣደታት ዝበሃል ፐርየድ ናይ ገሊኤን ኖርማል ክኸውን ከሎ ናይ ገሊኤን ድማ ብኣንጻሩ ኣዝዩ ብርቱዕ እዩ። ናይ ልዋም ድማ ብርቱዕ ስለ ዝነበረ ነቲ ኮይናቶ ዘላ ከምኡ ኢላ ብምምኽናይ ካብ ጥርጣረ ናይ ኣዲኣ ትዕበ ኣድሒንዋ እዩ። ኣዲኣ ትዕበ ጓለይ ተጸሊእዋ ኢለን ነቲ ገዛ ከተለዓዕሎ፣ መሬት ዝወደቐ ከተልዕል፣ ላዕሊ ዝተሰቕለ ከተውርድ፣ ንኹሉ ነቲ ገዛ ድማ በብሓደ በጽሓቶ። ዓንዶም ዝሓሰቦ ፈጺሙ በጥ ኢሉ ሓዲሩ ንጽባሒቱ ንልዋም እንተረኸብክዋ ብምባል ኣቲ ኣፍ ደገ ደንቦኦም ዘወር ክብል ኣርፈደ እሞ ልዋም ግን በቲ ዝገበርዎ ግብሪ ኩሉ ነብሳ ቆሲላ ከምዚ መደንዘዚ ዝወጋእካያ ደንዚዛ ኣይኮነትን ናብቲ ደንበ ወጺኣ ኮለል ክትብል ካብቲ ደቂሳቶ ዝሓደረት ንእዲ ከማን ኣይወረደትን። ዓንዶም ተጸብዩ ተጸብዩ ረብሪቡ ናብ ጢርቱ ወፈረ። ዝብኢ ክሳብ ዝደልይዎ ይሕንክስ ድዮም ዝብሉ ኣቦታትና። ዓንዶም ድማ ነተን ጥሪት ደጊሙ ክጓስየን ድልየት ከም ዘይብሉ ገዲፍወን ካብቲ ዓዲ ክወጽእ ምዃኑ ምስ ነብሱ ተረዳዲኡ ወዲእዎ እዩ። ጉዳይ ልዋም ክሳብ ዝውዳእ ግን ከም ቀደሙ ክጸንሕ ምዃኑ ተረዲኡ እዩ። ነተን ጥሪት ጠርኒፍወን ንበረኻ ወፈረ። ኣቦይ በኹረጽዮን ዓንዶም ዘረባኦም ሰሚዑ ኩሉ ሓሳባቱ ኣቋሪጹ ከም ቀደሙ ዝኾነ እዩ ዝመስሎም ነይሩ። ሓሳባት ዓንዶም ግን ጉዳይ ልዋም ወዲኡ ነቦይ በኹረጽዮን ሓደ ብዕራይ ሃቡኒ ኢሉ ንዕኡ ሸይጡ ንኸተማ ኣስመራ ደይቡ ኣብኡ ከሸቓቕጥ ገለ እዩ ዝሓስብ ነይሩ። ኣብቲ ዓዲ ድሕሪ ቃላት ኣቦይ በኹረጽዮን ግን ጉዳይ ልዋም ናቱ ምዃና ንምርግጋጽ እዩ ዘወን ዕንይንይ ዝብል ነበረ። ሃሪምዎ ድማ እቲ ቀንዲ ዕላምኡ። ልዋም ካብኡ እንተ ደኣ ጠኒሳ ውዒላ ሓዲራ ናቱ ምዃና ስለ ዘይተርፋ ንውሽጡ ኣቕሲኑ እዩ ካብታ ዓዲ ክወጽእ መደብ ሰሪዑ። ኣደይ ትዕበ ነቲ ገዛ እንዳለዓልኦ ከለዋ ሃንደበት ከም ገለ ክብላ ኣብቲ ከባቢ ቆፎ ናይ እኽሊ ሃሰውሰው እንዳበላ ነቲ ልዋም ጓለን ኣደይ ኣይትረኽቦን እያ ኢላ ጠቕሊላ ዝሓብአቶ ብደም ዝተባላሸወ ብታንታን ቆምሽጣን ምስ ረኸባኦ ሰንቢደን ንኹሉ እንዳገንጸላ ረኣያ እሞ እቲ ክዳን ብዙሕ ደም ፈሲስዎ ተባላሽዩ ነይሩ። ምስኡ ድማ ሓሰር ወዲ ሓሰር ጸጎጎ ካልእ እውን ኣብ ሓጹር ናይቲ ሓሰር እንዳኣተወት ከላ ብናይ ድሕሪት ሒዙ ቀዲድላ እዩ። ኣደይ ትዕበ ኩሉ እቲ ዝርእያኦ ዘለዋ ልዋም ዘመኽነየቶ ስንክሳር ኮይንወን ነቲ ክዳን ሒዘናኦ ናብ ልዋም ቅርብ ኢለን ንልዋም ኣተኲረን እንዳጠመታ የዒንተን ንልዋም ኣይተረድኣን እምበር ካልእ መልእኽቲ ዘሕልፍ ነይሩ። ልዋም፣ ንምንታይ ትሕስውኒ? ኣንቲ ውርደተኛ፣ ትማሊ ኣበይ ኢኺ ኣምሲኺ? እዚ ናይ ምንታይ ሓሰር እዩ? ኣንቲ ናይ ምንታይ ደም እዩ? ኣንቲ በዓለገ? እዋይ ትዕበ፣ እዋይ ትዕበ፣ መፍቶ፣ መፍቶ ዓዲ ኮይነ። ኣንቲ መን እዩ ረኺብኪ? ኢለን ብዙሕ እንዳተዛረባ ከለዋ፣ ልዋም ፈሊጣትኒ ኢላ ትምልሰላ ጠፊእዋ። ዳግማይ እውን ሓደ ብቑዕ ምኽኒት ካብቲ ኣዲኣ ዘውረዳ ዘለዎ ከውጽኣ ዝኽእል ምኽንያት ከተመኽንየለን ኣብ ምፍታሽ ኣተወት። ብኡ ንብኡ ድማ ሓደ ምኽንያት ረኸበት። ኣቲ ኣደይ፣ ትማሊ ኣብ ኦፍቲ እንዳ ሓሰር እየ ሸይነ። ሓሰር ከኣ ተማሊኦሎም እየ እኮ ነዞም ኣብዑር። እዚ ወርሓዊ ጽግያት ከኣ ኣብኡ እንዳሸንኩ ከለኹ እዩ ጀሚርኒ። ኢላ ዳግማይ ነደይ ትዕበ ብምኽንያት መልሓሰን ቁርጥም ከም ዘብላ ገበረተን እሞ፣ ኣደይ ትዕበ ድማ ድንን እንዳበላ ናብቲ ገፊሕ ህድሞኦን ተመለሳ። ልዋም ድማ በቲ ዘቕረበቶ ምኽንያት ንነብሳ ኣዝያ ነኣደታ። ኣንቲ ነብሰይ ጅግና፣ ኣጆኺ እስኪ፣ ብዝመጽኣኪ ነገራት ሕጂ እውን ከይትደሃሊ። ነብሰይ የሐጒስክኒ እንዲኺ፣ ጌና ብዙሕ መሰናኽል እዩ ዝጽበየኪ ዘሎ። ኣጆኺ፣ ንዕኡ እውን ክትሰግርዮ ምዃንኪ ዝኣምን። ኣጆኺ ነብሰይ፣ ደርፍኺ ተስፋይ ስንቀይ ሰማይ ደረተይ ይኹን። ኢላ ባዕላ ንባዕላ እንዳተዛረበት ከምዚ ምስ ሰብ ትዛረብ ዘላ እያ ትመስል ነይራ። ልዋም ተሓቢኤን ዝጠነሰቶ ሰብ ኣኪባ ክትሓርሶ ምዃና ዘንጊዓ በቲ ግዝያዊ ዘመኽነየቶ ምኽንያት እያ ትሕጎስ ነይራ። ብቓላት ሓቂ እንተዘይኣውጻቶ ምስ ግዜ ከብዳ ኣፍ ከፊቱ ባዕሉ ክዛረብ ምዃኑ ዘንጊዓ እያ ነይራ። ግን ንግዚኡ ተሓጒሳ እያ ዘላ። ዓንዶም ኣብ ጥሪቱ ወፊሩ ጨው ቀትሪ ንሩባ ማይ ከስትየን ኢሉ ሒዝወን እንዳወረደ ሓንሳብ ምስተን ጥሪት ሓንሳብ ድማ ምስ ነብሱ እንዳተዛረበ እዩ ዝወርድ ነይሩ። ነተን ጥሪት ክዛረበን ከሎ የጥቦዕ ዓሕ የጥቦዕ ዓሕ እንዳበለ ንኹሎም ነቶም ኣብዑር ብዓይኑ እናኾለለ ጭላይ ይሕሸኒ፣ ንጭላይ ሃበኒ ክብሎም እየ ኢሉ ጥሪቱ ማይ ኣስትዩ ናብቲ ጫካ ተመለሰ እሞ ኣብቲ ጫካ ሓደ ክንድኡ ዝኸውን ጎበዝ ወዲ ዓዲ ብሰንኪ ናይ ልዋም ፍቕሪ ሒንን ክብለሉ ዝጸንሐ ብድሕሪኡ መጺኡ ፋስ ገይሩ ርእሱ ክሃርሞ ምስ በለ ዓንዶም ድማ ድምጺ ሰሚዑ ንድሕሪት ቁልሕ ምስ በለ ብስንባደ ደርገፍገፍ እንዳበለ ንየማን ወገን እልይ በለሉ። እቲ ዘርእሰናይ ዝበሃል ጎበዝ ድማ ናህሪ ወስታ ኢዱ ክቆጻጸሮ ኣይከኣለን። እታ በላሕ ፋስ ኣብ ርእሲ ዓንዶም ክትዓልብ ዝተሓስበት ኣብ ሕቖ ጭላይ ብዕራዮም እያ ዓሊባ። ንጭላይ ኣብ ደንደስ ሕቖኡ በሊሕ ፋስ ምስ ዓለቦ ብዙሕ ደም ፈሲስዎ፣ ወላ ደኣ ብህይወት ይሃሉ እምበር ደሙ ወዲኡ ካብቲ ዝነበሮ ክንቀሳቐስ ኣይከኣለን። ዓንዶም ሓሪቑ ንዘርእሰናይ ብኽልተ ኢዱ ገይሩ ኣብ ክሳዱ ዓትዒቱ ሓዞ። መን እዩ ልኢኽካ? ንምንታይ ዕላማኻ ክትቀትለኒ ሓሲብካ? ኢሉ ምስ ሓተቶ ዘርእሰናይ ብሓይሊ ንዓንዶም ብማንም ተኣምር እዩ ክገጥሞ ዘይክእል ነይሩ። ብዝገበሮ ፈጠነ ቅትለት ድማ እንዳፈርሐ፣ ወላ ሓደ ዝለኣኸኒ የለን፣ በጃኻ መሓረኒ፣ ኣነ ብፍቕሪ ልዋም እየ ዓዊረ ከምኡ ገይረ፣ በጃኻ፣ በጃኻ ሕደገኒ፣ በጃኻ ሕድገት ግበረለይ ኢሉ እንዳነብዐ ለመኖ። ዓንዶም ግና ናይቲ ብነብሱ ዝተፈተነ ፈተነ ቅትለት ዘየሕሞ ናይ ጭላይ ብዕራይ ቃንዛ እዩ ዝሐሞ ነይሩ። ነተን ጥሪት ኣብቲ በረኻ ገዲፍወን ድማ ንርእሲ ዘርእሰናይ ሓኒቑ ነቲ ፋስ ብኢዱ ሒዙ ንዓዲ የእተዎ። ነቲ ደወል መእከቢ ዓዲ ደዊሉ ድማ ንዓዲ ምልእቲ ቀትሪ ምድሪ ኣብቲ መእከቢቶም ጽላል ዳዕሮ ኣኪቡ ኩሉ እቲ ዘርእሰናይ ዝገበሮ ዘርዚሩ ንዓዲ ምልእቲ ሰብኣዮም ሰበይቶም ቆልዑቶም ህጻውንቶም ንብምልኦም ነገሮም። ኣቦይ በኹረጽዮን ብተግባራት ዘርእሰናይ ሓሪቖም ከለዉ ናይ ነገር ሰብኣይ ንውሽጦም ውሒጦም ነቶም መናእሰይ ዓዲ ንጭላይ ተሰኪሞም ከውጽእዎ ለኣኽዎም። ዓንዶም ንልዋም ዝደልዩ ብዙሓት ተጻባእቲ ከም ዘለዎ ኣብቲ ሰዓት እየ ነጺሩሉ። በቲ ንኸይምንጥልዎ ዝገበሮ ግብሪ ድማ ኣዝዩ ተሓጎሰ። ገዚኡ ምስ ኣተወ ድማ ነቦኡ ብዛዕባ ብዕራይ ክዛረብ ዝሓሰበ በቲ ጭላይ ብዕራዮም ዝተሓረዶ ጉህዩ ስለ ዝነበረ ወላ ሃበኒ እንተበሎም ከም ዘይህብዎ ፈሊጡ ባዕሉ ብሓላፍነቱ ሓደ ብዕራይ ሰሪቑ ክሸጥ እሞ ብኡ ገይሩ ክጠፍእ ካብቲ ዓዲ ሓሰበ። ቅድሚ ኩሉ ምግባር ድማ ንልዋም ክነግራ ኣለኒ ኢሉ ክሳብ ባዕላ ትመጾ ብዓቕሊ ተጸብዩ። ድሕሪ ክልተ መዓልቲ ድማ ልዋም ናፊቓቶ ንገዛኦም ከም ዝገለ ዝተላእኸ ተመሲላ መጻቶ። ዓንዶም ኩሉ ተሓሲብዎ ዘሎ ከየጉደለ ነገራ እሞ ልዋም ኣይተቐበለቶን። ወይ ዓድና ዝበለት ትበለና ምሳኻ ክኸይድ እየ ወይ ድማ ስድራ ስደደለይ ኣብዚኣ ንመርዖ በለቶ። ዓንዶም ወይ ቀንዲ ካብቲ ዓዲ ዘውፅኦ ዘሎ ኣቦይ በኹረጽዮን ምምርዓው ስለ ዘይኣበይዎ እዩ። ንልዋም ድማ ልዋመይ ሕጂ ኣነ በይነይ ክኸይድ ኣለኒ፣ ኩነታት ርእየ ባዕለይ መጺአ ክወስደኪ ይሓይሽ በላ እሞ ልዋም ከይፈተወት ሕራይ ኢላ ኣፋነወቶ። ዓንዶም ዓርቢ ዓሪቡ ጸሓይ ቀዳም ምስ ተቐልቀለት ከም ኣመሉ ንበረኻ ክወፍር በቲ ቀላቐል ዓዶም ምስ ተነቑተ ንሓደ ጎረቤቶም ቆልዓ እዘን ጥሪት ምሳኻ ትመልኣየን ኢሉ ካብቶም ኣብዑር ሓደ ብዕራይ ኣትሪፉ ሒዝዎ ንዕዳጋ ሰገነይቲ ከደ። እቲ ብዕራይ ጽቡቕ ስለ ዝነበረ ኣብ መንገዲ ናብ ሸቃጦ ሸይጥዎ ጉዕዞኡ ንከተማ ኣስመራ ኣምሪሑ። ልዋም ዓንዶም ካብቲ ዓዲ ምስ ወፀ ሰላም ዘለዎ ድቃስ ክትድቅስ ኣይከኣለትን። ዓንዶም ኣብ ሕልሚ ለይቲ እንዳተመላለሰ ክርብሳ ጀመረ። ለይቲ ለይቲ እውን ሽም ዓንዶም እንዳጸውዐት ትብህርር ጀመረት። ገጻ ማዕቲባ ትድቅስ ግዜ ይጎይ፣ ልዋም ድማ ብናፍቖት ትልሎ። ወርሓ ሓሊፉ ናይ ኣደታታ ነቒጹ ሰዓት እዩ ሓሊፉ። ምልክታት ናይ ጥንሲ እውን ንላዕሊ ንላዕሊ ከብላ ጀመረ። እዋይ ትሕሳረይ፣ እንታይ ደኣ ኣለይ ዝገብሮ እንዳበለት ትገብሮን ትሓስቦን ጨኒቑ በላ። ሓሲባ ሓሲባ እውን ኣብ መደምደምታ በጽሐት። እንታይ እንዳበልኩ እየ ነደይ ክነግራ? ጠኒሰ ክብላ? ብፍጹም፣ ብፍጹም። ከብደይ ባዕሉ ክሳብ ኣፍ ኣውፂኡ ዝዛረብ ኣፈይ ትለጎም ኣይነግራን እየ ኢላ ንኸይትነግራ ኣፋ ዓቢሳ ትም በለት። ኣቦይ በኹረጽዮን እቲ ፈለማ ምጥፋእ ናይ ዓንዶም ቀጨውጨው ኢልዎም ነይሩ። ድሓር ግን ዘይከኣል ነገር የለን ክኢሎሞ። ኣብ ሓንቲ ወርሒ ዘይኣክል ገዛ ሕልምልም ኮይና ብሰንኪ ንሓሳባቱ ዘይምቕባል ብዓቢኡ ንዓንዶም ከሲሮሞ። ምስኡ ድማ ጽምዲ ብዕራይ እቲ ሓደ እኳ ስጉኡ ሸይጦም ገንዘብ ኣብ ቁም ነገር ኣውዒሎሞ እዮም። እቲ ሓደ ግን ኣብዚ ኣትዩ ዘይበሃል ሽታ ማይ ኮይንዎም ቁሒሞማ ትም በሉ። ደርገፍገፍ እናበሉ ጥሪቶም ባዕሎም ክጓስዩ ጀመሩ። ድሌታት ወዲ ሰብ ጽን ኢልካ ዘይምስማዕ፣ ዘይምርዳእ ኣብ ህይወት ሓደጋ ከም ዘምጽእ ዓቢ ዕንወት ምዃኑ ድማ ተገንዘቡ። ልዋም ገዛ ምውዓል ቀጨውጨው ኢልኒ ኢላ ገለ ሓንጎላ ፍረሽ እንተኾነለይ በቲ በረኻ ዓድና ኸይደ ዕንጨይቲ ኣርየ ክመጽእ ብምባል ናብቲ ብማዕዶ ዝረአ በረኻ ዓዶም ወፈረት። ናይ ኣጋጣሚ ድማ ንቑጽ ዕንጨይቲ ዝተኣከበ ውሰዶ እምበር ግደፎ ዘይመጸካ ምሩጽ ዕንጨይቲ ረኸበት። ተረኸበ እንዳበለት ልዕሊ ዓቕማ ተሰኪማ ንገዛ ኣምርሐት። ኪድ ውዒላ ኣብቲ ጥቓ ገዛኦም ዝርከብ ዓቐበት እንዳደየበት ከላ ሓንቲ ሰነፍ እምኒ ረጊጻ ሸተት ኢላ ምስ ዕንጨይታ ቁልቁል ኣፋ ወደቐት። እቲ ዕንጨይቲ ኣዝዩ ብዙሕን ረዚንን ስለ ዝነበረ ኣብ ልዕሊኣ ኮይኑ መጸቐጣ ክትንስእ ኣይከኣለትን። በቲ ዝወደቐቶ ውድቀት እቲ ናይ ሓደ ወርሕን ክልተ ሰሙንን ዝኸውን ኣብ ማህፀና ዝነበረ ደቂ ደም ኮይኑ ብድቁሳ ኸላ ፈሰሳ። ልዋም ነቲ ዝፈሰሰ ደም ብዓይና ኣይረኣየቶን። እቲ ንሕፍረታ ከዲኑ ዝነበረ ናይ ውሽጢ ክዳና ብታንታ ጠልቅዩ ዝሕል ምስ በላ ተረዲእዋ። ቀስ ኢላ ኢዳ ሰዲዳ እንተዳህሰሰቶ ድማ እቲ ብታንታ ብደም ጨፊቑ ጸንሓ። እንታይ እዩ ኮይነ? ካበይ እዩ ክመጽእ እዚ ኩሉ ደም? እዋእ ንነብሳ ሓተተታ። መልሲ ግን ካበይ ይረኸብ? መልሲ የለን። ነቲ ዕንጨይቲ ቀስ ጌራ ክትግምጥሎ ተቓለሰት። ብኽንደይ ሓይሊ ኣብ ሕቖኣ ዝተሰቕለ ዕንጨይቲ ከመይ ጌራ ክትግምጥሎ? ገለ ኣምላኽ ዝለኣኾም ብኡ በቲ መንገዲ ዝሓልፉ ሰባት ቁልሕ እንተበለት፣ እቲ መንገዲ ግን መንገዲ 40 ተባሂሉ ኣብ ሽዑ በጺሑ ወላ ሓደ ዝሓልፍ ሰብ ኣይነበረን። ሓይሊ ወዲኣ ኣብ ዘላቶ ተጸቒጣ ድማ ትም በለት። ኣደይ ትዕበ እንታይ ደኣ ረኺብዋ እዛ ቆልዓ? እንዳበላ ናብቲ ገምገም ቀልቀል ኣብ ትሕቲ ገዛኦም ዝርከብ ቁልቁል እንተማዕደዋ ቀይሕ ሕብሪ ትውንን ሻርባ ልዋም ጓለን ካብቲ ዘለኦ ናይ ቁሩብ ርሕቐት መስመስ እንዳበለት ዓይነን ወግኣተን። ኣደይ ትዕበ ድማ ቁንቁኛ ነታ ሻርባ ክፈልጣ ብቕልጡፍ ናብኣ ቀረባ። ኣደይ ትዕበ ቀሪበን ርእይ ምስ ኣበልኣ እልቢ ዘይብሉ ዕንጨይቲ ነታ እንኮ ከም ሓሙስ ሰም ኢለን ቋሕ ኢለን ዝጥምትኣ ልዋም ጓለን ብትሕቲኡ ጸቒጡ ምስ ረኣያ ብስንባደ ቅድሚ እተን እቲ ዕንጨይቲ ገምጢለን ንልዋም ጓለን ምግልጋል ኣብቲ ወሰን ዓዲ ኮይነን ኣውያት ደርጉሓኦ። ኩሎም ኣብቲ ወሰናስን ዝነብሩ መናእሰያት ድማ እንታይ ዝኾነት እያ ደኣ ከምዚ ዓይነት መሪር ኣውያት ተእዊ ዘላ ኢሎም ኣብታሮምን ስሑላቶምን ሒዞም ናብቲ ቦታ ብጉያ ተኣከቡ። ኩላቶም ነቲ ኩነታት ምስ ረኣዩ ድማ ስንባደኦም ጫፍ ጥርዚ በጺሑ ነቲ ዕንጨይቲ ሰላሃሎ ኣቢሎም ካብ ሕቖ ልዋም ኣለይዎ። ንልዋም እውን ደጊፎም ኣተስእዋ። ሽዑ ነቲ ኣብ ትሕቲኣ ተነጺፉ ዝነበረ ደም ረኣይዎ እሞ ቀባሕባሕ እንዳበሉ ገለ እቲ ዕንጨይቲ ኣብ ሕቖኣ ወይ ድማ ኣብቲ ደንደስ መዓኮራ ወጊእዋ ከይከውን ኢሎም ሃሰስ በሉ እሞ ንልዋም ግን ወላ ሓንቲ ህራም ኣይነበራን፣ ኣይረኸቡላን እውን። ኩላቶም ድማ እዚ ኩሉ ደም ደኣ ካብ ምንታይ ፈሲሱ እንዳበሉ ንነብሶም ሓተትዋ። መልሲ ግን ክረኽቡ ኣይከኣሉን። በቃ ስንክሳር ዝኾነ ሓሳብ ክሓስቡ ንርእሶም ብጣዕሚ ኣጨንቕዎ። ንሳቶም ካብ ምንታይ ከም ዝፈሰሰ ይሓስቡ። ኣደይ ትዕበ ድማ ነቲ ደም ርእየን ይጽለላን የልቅሳን። ኩላቶም ተኣኪቦም መልሲ ናይ ልዋም ክረኽቡ ደሓን ዲኺ ኢሎም ሓተትዋ እሞ ልዋም ወላ ሓንቲ ኣይኮንኩን ኢላ ሓጺር መልሲ ምስ ሃበቶም ብዛዕባ እቲ ጥንሲ ናይ ዓንዶም ብሰንኪ ምውዳቓ ዝኸሰረቶ ውሽጣ ሓሪራ ክትዛረብ ኣይመረጸትን። እቲ ዕንጨይቲ ይኹን ምውዳቓ ወላ ደኣ ከቢድ ይንበር እምበር ንልዋም ግን ወላ ሓንቲ ኣይተሰምዓን። ንዕኦም ድማ ደሓን እየ ኢላያ ካልእ ዘረባ ከይውስኽላ ዕጽው ኣበለቶም። ኣደይ ትዕበ በቲ ዝረኣየኦ ደም ኣይቀሰናን። ልዋም ጓለይ ደሓን ዲኺ? እዚ ኩሉ ደምከ ካበይ መጺኡ? ኢለን ደጋጊመን ምስ ሓተትኣ ልዋም እቶም ኣጓብዝ ዓዲ ከይሰምዕዋ ብስክፍታ ኣብ ጽፍራ እያ ክትኣቱ ደልያ ነይራ። ነዲኣ ድማ ካልኣይ ግዜ ኣብ ቅድሚኦም ነቲ ሕቶ ከይትሓታ ኢላ ኣደ ደሓን እየ እኮ እብለኪ ኣለኹ። እዚ ደም ከኣ ካበይ ከም ዝመጸ ኣብ ገዛ ክነግረኪ እየ። ሕጂ ግን በጃኺ ንዕናይ ስቕ ኢልና ንኺድ በለታ እሞ ኣደይ ትዕበ ዘረባ ልዋም ጓለን ሰሚዐን ትም ኢለን ጉዕዘአን ቀጸላ። እቶም ኣጓብዝ መናእሰያት ድማ ነቲ ልዋም በይና ኣብ ዝባና ተሰኪማቶ ካብ ርሑቕ ጣሻታት ዘምጽኣቶ ዕንጨይቲ ኣርባዕቲኦም ኣጓብዝ በርባዕተ መኣዝን ሰላሃሎ ኣቢሎም ንገዛአን ኣብጽሑለን ነናብ ስርሖም ተዋፈሩ። ኣደን ጓልን እውን ንበይነን ኣብ ገዛ ምስ ተረፋ ኢሂም ሚሂም ክበሃላ ጀመራ። ኣደይ ትዕበ ብዛዕባ እቲ ኣብ ሓመድ ዝተረፈ ደም ልዋም ጓለን ክሓስባ ጸኒሐን ካበይ ከም ዝመጸ ንኽፈልጣ ተሃዊኸን ድማ ልዋም ጓለይ ኣብ ነብስኺ ዝኾነ ቁስሊ ወይ ህራም ክርእየልኪ ፈቲነ ግን ክረክብ ኣይከኣልኩን። እቲ ደም ደኣ ካበይ እዩ መጺኡ? ኢለን ነቲ ቀንዲ ነጥቢ ብተሪር ቃላት ሓተታ። ልዋም ኣደይ እንታይ እሞ ክብል ወላ ንዓይ እኮ ገሪምኒ ግን በዚ ሕፍረተይ እዩ ፈሲሱ። እቲ ወርሓዊ ጽግያተይ ከይከውን እየ ዝብል ኣነ ደኣ። ምኽንያቱ ለንቅነ እዩ ነይሩ ወርሐይ። ከቢድ ሰኸም ዝተሰከምኩሉ መጺኡ ከይከውን ኢላ ሕጂ እውን ከምቲ ድንግልናኣ ዝፈረሰታ ብወርሓዊ ጽግያታ ምኽንያት ዝሓለፈታ ነዚኣ እውን ልክዕ ኣብ ወርሕን ገለን ብኸምኡ ክትሓልፋ ፈተነት። እንተ ባዕላ ግን ናይቲ ጥንሲ ምዃና ኣጸቢቓ ትፈልጥ እያ ነይራ። እቲ ንሓንቲ ጓል ኣንስተይቲ ጥንሲ ምስ ሓዘት ዝገብራ ምልክታት ንልዋም እውን ኩሉ ምልክታት ስለ ዝገበራ እቲ ጥንሲ እዩ ኢላ እያ እውን ንርእሳ የእሚናቶ። ነዲኣ ድማ ብወርሓዊ ጽግያት ሸዊዳታ። ዓንዶም ስራሕ እንዳ ጥሑና ናተይ ኢሉ ተተሓዞ። ክራይ ገዛ ይከፍል፣ ብዛዕባ ዝብላዕ ከብዶ ይሓስብ፣ ኣብኡ ኣብቲ ገዛ ስርሑ ውዒሉ ኣብኡ ይበልዕ፣ ኣብኡ እውን ይሓድር። ብዘይ ምቁራጽ ንዓዲ ይኹን ናብ ልዋም ዝኾነ ደሃይ ከይገበረ ኣብቲ ስራሕ ንሱ 8 ወርሒ ምሉእ ምስ ሰርሐ ብዛዕባ ልዋም ክሓስብ ጀመረ። ኣብ ግዜ ዕረፍቲ ንበይኑ ኮፍ ኢሉ ምስ ነብሱ ዝርርብ ገበረ እሞ፣ ልዋመይ፣ ደሃይኪ ክገብር ዘይምኽኣለይ ይቕረ ግበርለይ። ብቴሌፎን ደዊለ ደሃይኪ ክገብር ቴሌፎን የብልክን። ብኣካል መጺአ ደሃይኪ ከይገብር እውን ስራሕ ሰሲዐ። በቲ ሓደ እውን ነቦይ ከመይ ገይረ ኣብ ቅድሚ ዓይኑ ክረኣዮ ኢለ ብሰንኪ ሕፍረትን ስክፍታን እየ ጠፊአ እሞ ኣይትሓዝለይ። እቲ ዝገደፍኩልኪ ፍረ ብርከይ እውን ትሓርስሉ ዕለት ኣኺሉ እዩ እሞ ጥዑም ብስራት ክሰምዕ ዓይነይ ዓሚተ ክመጽእ ወሲነ ኣለኹ ልዋመይ። በጃኺ ኣይትቀየምለይ። ዓድና ኣቦይከ እንታይ ይብሉ ኣለዉ? ረሲዖምኒ ዶ? ኢሉ ከምዚ ምስ ልዋም ፊት ንፊት ዝዛረብ ዘሎ ንበይኑ ከህውትት ጸኒሑ። ራሄል ጓል ኣቶ ግርማይ ዓሙ ብስርሑ ይኹን ብጉብዝንኡ ኣመና ክትብህጎ ጀሚራ። ኣብቲ ዘዕርፈሉ ሰዓት እውን ምስኡ ኮፍ ኢላ ከተዕልል ደስ ስለ ዝብላ ዝነበረ ከተዕልሎ ኢላ ንበይኑ እንዳተዛረበ መጸቶ። ራሄል ንዓንዲት ብድሕሪ መጺኣ፣ ዓንዲት፣ እንታይ ደኣ በይንኻ ትዛረብ? ደሓን ዲኻ? እንታይ ጸገም ኣሎ ድዩ? ስራሕ ይብርትዐካ ኣሎ ድዩ? ኢላ ሓተተቶ። ዓንዶም ድማ ኣብ ናይ በይኑ ትዝታ ኣትዩ ጸኒሑ ነቲ መልሲ ብሓንሳብ እዩ ተረር ተረር ከብሎ ጀመረ። እዋእ፣ በይነ ዶ ተዛሪበ እየ? ደሓር ከኣ እንታይ ዶ ሰሚዕኺ ኢኺ? ስራሕ በርቲዕካ ድዩ ትብልኒ? ኢሉ ነቲ ሕቶኣ መልሲ ኣብ ክንዲ ዘምጽኣሉ ንሕቶ ብሕቶ እዩ መሊስላ። ራሄል ብዘረባ ዓንዶም ኣይተዳህለትን። ብፍቕርን ብፍትወትን ተሳዒራ ምህላዋ እዩ ትሕቲኡ ዘቑጽራ እምበር፣ ብዝና ይኹን ብስልጣን ልዕሊኡ ምዃና ጸቢቓ ትፈልጥ እያ። ግን ንስለ ፍቕሪ ክትብል ትሕትናኣ ከተርእዮ ግዴታኣ ኮይኑ ስለ ዝተሰምዓ እዩ። ዓንዶም ብትረት ገርጨውጨው እንዳበላ ዘይተቖጥዐትን ልዕልና ዘየርኣየቶን። እዋእ ዓንዲት፣ ዓይነይ ዲኻ ተንቁረኒ ደሊኻ? ብኻልእ እየ ክሓስብ ጸኒሐ ዋላ ዘይትብል? በለቶ እሞ ንዓንዶም ተጻዊራቶ ምህላዋ ቀጥታ ተሰወጦ። ካብቲ ዝነበሮ ናህሪ ብቐጥታ ተረጋጊኡ ክምልሰላ ጀመረ። እወ ሓቅኺ ራሄል ሓፍተይ፣ ብዛዕባ ናይ ዓድን ናይ ስድራን እየ ክሓስብ ጸኒሐ። ይቕረታ ደፊረኪ ኢሉ እውን ክመሳሰል ጀመረ። ራሄል ግን ዓንዶም ክመሳሰላ ዘይኮነት ንሕቶኣ ተቐቢሉ ተሪር ሰብኣይ ክኾነላ እያ ትምነ ነይራ። ግን ከኣ ሕቶኡ ከይርድኣላ ኣይሓተተቶን። ክትሓቶ እውን ዕድል ኣይረኸበትን። ኣብታ ህሞት እቲኣ ግን ካብቲ ዘለዎ ትዝታ ሓሳብን ኣውጺኣ ክትሓቶ እዩ ዘሎ ሓሳባ። ሕቶኣ ከተቕርበሉ እውን ጀመረት። ኣጆኻ ኣታ ዓንዲተይ፣ እዚ ደኣ እሞ ቀሊል እንድዩ። ንባባ ዓዲ በጺሐ ክመጽእ ኢልካ ትነግሮ፣ ኬድካ ኸኣ ስድራኻ ኣሕዋትካን ረኺብካ ትምለስ። እዚ ደኣ እሞ እንታይ ዘሕስብን ዘጨንቕን ኮይኑ? እንዳበለት ከተረጋግኦ ፈተነት። ንዓንዶም ሓው ይኹን ሓፍቲ ከም ዘይብሉ ራሄል ኣይትፈልጥን እያ። የረጋግኦ ኣለኹ ኢላ ውሽጡ ከም ዝጎድኣቶ እውን ኣይተረድኣን። ናብቲ ንሳ ትደልዮ ድሌታታ ከተፍስስ እያ ድማ ሒዛቶ ናብቲ ቤት መንግስቲ ዝመስል እንዳ ሳሎን ገዝኦም ሒዛቶ ኣትያ። ዓንዶም ንኹሉ ነቲ ገዛ ብዓይኑ እንዳኾለሎ ከሎ ምግራሙ ወዲኡ 8 ወርሒ ሙሉእ ኣብቲ ስራሕ ሰሪሑ። ነቲ ናይ ምድረ መንግስተ ሰማያት ዝመስል ገዝኦም ግን ሓንቲ መዓልቲ ረጊጽዎ ኣይፈልጥን እዩ። ኣብታ ሰዓት እቲኣ እግሩ ደልዲሉ ነዚ ምዕሩግ ገዛ ክረግጾ ምኽኣሉ ምቕናይ ብዙሕ ምርኣይ ኢሉ ድማ ንነብሱ ወደሳ። ራሄል ኣቦኣን ኣዲኣን መኪናኦም ሒዞም ናብ ደንጎሎ ላዕላይ መንገዲ ባጽዕ ኣብ ሰሜናዊ ቀይሕ ባሕሪ ዝርከብ ዓዲ ናብ እንዳ ዓባይ ጓሎም ጥምቀት ከሕልፉ እዮም ከይዶም ነይሮም። ራሄል ድማ ነቲ ዕድል እቲ ክትጥቀመሉ ደልያ ንዓንዶም ኣብቲ ብቐይሕ ኣጭርቕቲ ዝተሸፋፈነ ንዓይንኻ ማራኺ ዝኾነ ሳሎን ብኽብሪ ኮፍ ኣቢላ፣ ዝኾነ ዘረባ ከይተዛረበት ንዓንዶም ንምሕጓስ፣ ካብቲ ኣቦኣ ጥራይ ዝሰትይዎ ቮድካ ኣብ ቅድሚኡ ኣምጺኣ ንኽልቲኦም ዝኸውን ቢከሪ እውን ቀሪባ ቀድሐትሉ እሞ፣ ባዕላ ድማ ቸርስ ኢላ ነቲ ቢከሪ ኣጋጭያ ንዓንዶም ሻት ከም ዝሃርም ገበረቶ። ዓንዶም ሰትይዎ ዘይፈልጥ መስተ ክሳብ ዝደጋገም ዕርዕረ እንዳጠዓሞ ሰተዮ። ራሄል፣ "እንካ፣ እንካ ስተ" እንዳበለት ምስ ደጋገመቶ ግን ምቅርቅር ክብሎ ጀመረ። ባዕላ ህንካ ህንካ ክትብሎ ጸኒሓ ምስ ረሰነ ግን ዓንዶም ባዕሉ እዩ "ሃብኒ፣ ሃብኒ" ኢሉ ርእሱ ክሳብ ጽርውርው ዝብሎ ሰትዩ። ራሄል ከም ዝሰኸረ ምሉእ ብምሉእ ምስ ተዓዘበቶ ነቲ ደረት ኣፍልቡ ክትትረእሶ ካብ ልብያ ተመንያ ብየማናይ ኢዳ ሒዛቶ እውን ናብታ ናተይ ትብላ ብዙሕ መጻሕፍትን ዲያሪታትን ዛንታታትን ውሽጣ ዝሓዘት ዝኾነ ሰብ ዘይኣትዋ ምስጢራዊት ዝኾነት መደቀሲኣ ሒዛቶ ኣተወት። ራሄል ድሌታታ ንምፍጻም ኣብታ ሰዓት እቲኣ ኣዝያ ደፋር ጓል እያ ተቐይራ። ንዓንዶም ብቕድሚኡ ኮይና ናብቲ ብጨና ፈረንጂ ሃነን ዝብል ሰማያዊ ኣንሶላ ዝተነጸፈ ዓራት ደፊኣ ብሕቖ ኣውደቐቶ። ዓንዶም በቲ ሰትይዎ ዘይፈልጥ ብወረ ጥራይ ዝፈልጦ ቮድካ ሻት ሻት ክሃርም ዝጸንሐ ናብ ኣብራኹ ወሪዱ ናብ ርእሱ እውን ደይቡ ነብሱ ኣብ ክቆጻጸሮን ክእዝዞን ኣብ ዘይክእለሉ ደረጃ በጺሑ ብምህላው፣ ራሄል ነዚ ኩሉ ተዓዚባ ንቁልፊ ስረኡ ብኽልተ ኢዳ ፈቲሓ ነቲ ብማዕዶ ክትምነዮ ዝጸንሐት ኣፍልባ ብኣካል ብጋህዲ ተጠምጠመቶ። ዓንዶም ምስቲ ዝነበሮ ስኽራን ልስሉስ ኣጻብዕቲ ራሄል ተሓዋዊሱ ነብሱ ሓዊ ሓዊ ክጨንዎ ጀሚሩ። ኣብ ርሱን ስምዒት ክኣቱ እውን ኣይደንጉየን። ንራሄል በቲ እግሪ ድዩ ኢድ ዘይርድኣካ ጉንቦ ኢዱ ዓትዒቱ ሒዙ እዩ ክሰሃላ ጀሚሩ። ክልቲኦም ስምዒቶም ኣርውዮም ዘፍ ኢሎም ደኪሞም በጥ ኢሎም ደቀሱ። ዓንዶም እቲ ስኽራን ምስቲ ዝነበሮ ድኻም ቅንጥጥ ኢሉሉ ካብ ነብሱ ምስ ረሓቐ፣ ነብሱ ምስ ራሄል ጓል ዓሙ ተጠምጢማ ረኸባ። ኣዝዩ ድማ ሰንበደ። "ኣቲ ራሄል፣ ራሄል፣ እንታይ ኢና ጌርና?" ኢሉ ሓተታ። ራሄል ክምስምስ እንዳበለት፣ "ኢሂ ደኣ ሰንቢድካ ዓንዶመይ፣ ደስ ኣይበለካን ድዩ?" ኢላ ንሕቶ ብሕቶ መለሰትሉ። ተገረመ። ዓንዶም ብመስተ ተሰኒፉ ስለ ዝነበረ ብዘይ ድሌታ ብሓይሊ ደፊርዋ ከይከውን እሞ፣ ኣቶ ግርማይ ንጓለይ ብድሕረይ ኣብ ማእከል ገዛይ ተጋሲስካያ ኢሎም እንዳ ፖሊስ ከሲሶም ከየወግድዎ እዩ ፈሪሑ ነይሩ። መልሲ ራሄል ግን ብኣንጻሩ ኮይኑ ጸኒሕዎ። ከምዚ ብድሌታ ምስኡ ብምሕዳራ እውን ደስ ከም ዝበላ ኣርእያቶ። ዓንዶም ድማ ካብ ክሲ ኣቦይ ኣቶ ግርማይ ነጻ ብምዃኑ፣ ማለት ባዕላ እንተዘይነገረቶም ክፈልጡ ኣይክእሉን እዮም ኢሉ በቲ ሓደ ወገን ንነብሱ ኣቕሰና። ብድሕሪት ዝስዕብ ዘሎ ወዲ ሃላይ ዝኾነ ዘይወጸ ዓዘቕቲ ግን ኣየስተውዓለሉን። ራሄል ነቲ ፍጻመ ክትፍጽሞ ከላ ብዕላማ እዩ ነይሩ። ስድራኣ ዝበሉ ይበልዋ ካብ ዓንዶም ክትጠንስ እሞ ንዓንዶም ከም ሰራሕተኛ ናይ ስርሖም ዘይኮነትስ ከም ሰብኣያን በዓል ቤታን ክትቆጽሮ እዩ ድሌታ። ጌራቶ ድማ ብዘይ ወላ ሓደ ጸገም ድሌታታ ኣብ ሰዓቱ ፈጺማቶ። ዓንዶም እቲ ምስ ራሄል ዝገበሮ ግብሪ ንግዚኡ እዩ ኣሕሲብዎ ነይሩ እምበር ብድሌታ ኮይኑ ምስ ጸንሐ ወላ ሓንቲ ቅጭጭ ኣይበሎን። ራሄል ድማ በቲ ዝገበርዎ ዓንዶም ናብ ዝኾነ የማን ጸጋም ንኸይብል ናታ ምዃኑ ዘረጋገጸትሉ ቀዳማይ መጻወድያ ብምእሳራ ሓጎሳ ወሰን ኣይነበሮን። ኣቶ ግርማይ ድማ ንጽባሒቱ ሓደ ለይቲ ሓዲሮም ውዒሎም ኣጋ ምሸት ምስ ኮነ ካብ ደንጎሎ ላዕላይ መኪናኦም መሪሖም ጊንዳዕ ጥሒሶም ኣስመራ ኣብ ገዛኦም ደበኽ በሉ። ዓንዶም ንኣቶ ግርማይ ዓሙ ምስ ረኣየ በቲ ዝገበሮ ግብሪ ስነ ኣእምራዊ ፍርሕን ራዕድን ተሰምዖ። ድንን ድንን እንዳበለ ድማ ከም ጎይትኡ ብኽብሪ ተቐበሎም። ራሄል እውን ከምኡ። ነዲኣ ሓንቲ መዓልቲ ተፈልያታ ሓዲራ ከምዚ ነዊሕ ዝገበረት ሓኒቓ ሰዓመታ። ነቦኣ ኣቶ ግርማይ "ባቢ" እንዳበለት ከምቲ ናይ ኣዲኣ ጌራ ሰዓመቶ። ኣብቲ ማሙቕ ገዛኦም ተኣኪቦም ኣብቲ ዘብለጭልጭ ብርቕርቕ ዝብል ናይ ምድሪ መንግስተ ሰማይ ዝመስል እንዳ ሳሎኖም ቡኖም እንዳሰተዩ፣ ዓንዶም እውን ንፈለማይ ግዜኡ ማዕረ ማዕረ ኣቶ ግርማይ ኮፍ ኢሉ ራሄል ዘፍልሓቶ ቡን ክጭልጥ ጀመረ። ልዋም፣ ጥንሲ፣ ፍረ ብርኪ ትፈትዎን ካብ ልባ ተፍቅሮን ዓንዶም ብዘይሓሰበቶ ሃንደበታዊ ክስተት ከይድዋ ሕርር ኩምትር ኢላ። ደሃይ ዓንዶም እንተረኸበት ቁልሕ እንዳበለት እያ ናብ መላሲ ዘይርከቦ በረኻ ዓዶም ተቋምት ነይራ። ደሃይ ዓንዶም ግን ህጥም ኢልዋ ኣዋርሕ ምስ ኣቑጸረ ክትገልጾ ኣብ ዝደለየትሉ፣ ነደይ ትዕበ ጓልኩም ሃቡና፣ ብሕጊ እንዳባ ክንወስዳ እናበሉ ዝሓትዋ መቑጸሪ ኣይነበሮምን። ካብ ማእኸል ዓዲ ይኹን ካብ ጎደቦታት ዓዲ። ነዚ ዶ ነዚ ክትብል በዚሖማ ንልዋም ጓላ ከየማኸረት ድማ ባዕላ ብሓሳብ ጥራይ እያ ትውድኦ ነይራ። እንዳ ዘራጽዮን ዶ ይሕሽና እንዳ ክፍለጽዮን እንዳበለት ከተማርጽ መሬት ዓሪብዋ እዩ ዝወግሓ ነይሩ። ልዋም ዝኽርታት ዓንዶም ካብ ርእሳ እናሃሰሱ ክኸዱ ምስ ጀመሩ፣ ናብቲ ብሓንሳብ ዘምስዩላ እንዳ ሓሰር ብዘይ ንቡር ዕርቃና ቀሊዑ ድንግልናኣ ዘረከበቶ ናይ ደቓይቕ ርክብ ናብ ጥንሲ ማዕቢሉ። ሰብ ዝበለ ይበል፣ ፍረ ብርኪ ዓንዶመይ ክወልድ እየ። ክሳብ ከብደይ ባዕሉ ኣውጺኡ ዝዛረብ ግን ቃለይ ኣየምልቖን እየ። ከብደይ ባዕሉ ምስ ተዛረበ ግን ዝመጸኒ ጸርፍን ደርፍን ከም ንቡር ተቐቢለ ውላድ ዓንዶመይ ክወልድ እየ ኢላ ምስ ነብሳ ቃል ኣትያ ዝነበረት እቲ ጥንሲ ብዘይደለየቶ ክስተት ብምኻዱ ንዓንዶም ካብ ርእሳ ከተህስሶ ጀሚራ ኣላ። ኣብቲ እንዳ ሓሰር ከይዳ ኩሉ እቲ ናይ ውሽጣ ተዛሪባ ንዓንዶም ክትርስዖ ወሰነት። ጨው ቀትሪ እቲ ሰዓት እቲ ሰብ ዘይንቀሳቐሶ ሰዓት እዩ ነይሩ። ልዋም ግን ኣብ ውሽጣ ኮይኑ ዘናውጻ ዘሎ ዝኽርታት ዓንዶም ብኣፋ ንኽተውጽኦ ከም ምኽኒት ክኾነኒ ኢላ ነቶም ምሸት ሰዓት 6 ዝኣትዉ ድምጺ ኣብዑር ሓሰር ኣምጺኤሎም ክጸንሕ ኢላ ከሻዕ ሒዛ ኣብቲ እንዳ ሓሰር ደበኽ በለት። ናይቲ እንዳ ሓሰር ሓጹር ክትከፍቶ ኢላ ክትጎሶ ምስ ጀመረት ግን እቲ ሰዓት እቲኣ ናይ ኣጋንንቲ ሰዓት ምንባሩ ብሃሳስ ምስሊ ኣብቲ ዝደቀሰትሉ ቦታ ዓንዶም ደው ኢሉ ረኣየቶ። ልዋም ሰንቢዳ በርደግ በለት። በቲ ፍርሒ በቲ ድማ ምግራም። እንታይ ዝርኢ ዘለኹ? እናበለት የዒንታ ተጋግየን ከይኮና ጸጸኒሓ ብኽልተ ጉንደ ኢዳ እንዳሓሰየት ጠመተቶ። ዓንዶም ግን ክኽወል ወይ ክስወር ኣይከኣለን። እቲ ምስሊ ዓንዶም ተላቢስዎ ደው ኢሉ ዝረኣያ ዝነበረ ሰይጣን ተገሪማ ብስም ዓንዶም ክትጽውዖ እሞ በቲ ዝጸውዓቶ ስም ገይሩ መልሓሳ ቆልፋ እዩ ዝህንደድ ነይሩ። ብስመ ኣብ ወመንፈስ ቅዱስ ኢላ ከተማዕትብ ድማ ኣዝያ ይፈርሕ ነይሩ። በስመ ኣብ ወመንፈስ ቅዱስ ኢላ ከይተማዕትብ ድማ ኣዝዩ ይፈርሕ ነይሩ። ከምኣ ኢላ እንድሕር ኣማዕቲባ ሓሳቡ ክፈሽል እዩ፣ ካብቲ ቦታ እውን ክስወር እዩ። ብስም ዓንዶም እንተጸዊዓቶ ግን ክዕወት እዩ። ልዋም ብደዋ እንከላ መላእ ኣካላታ ተዘዝ ከይተረድኣ እውን ብየዒንታ ንብዓት ኮረር እንዳበለ ኩሉ ብትሑት ድምጺ ገይራ ዓንዶመይ ዓንዶመይ በለቶ። ሰይጣን ኣብ ሰዓታ ባዕላ ስለ ዝመጸቶ ንኸኣስራ ግዜ ኣይወሰደሉን። ጠዋሊ ከምዚ ኣይትብል ከምዚ ኣይትብል መልሓሳ ብልጓም ገይሩ ለጎማ። ኣብ ነብሳ ሓዲሩ ድማ ናብ ድሌቱ ክጠዋውያ ጀመረ። ልዋም ሓሰር ከተምጽእ ዝኸደት ሕማም ተሰኪማ እያ ንገዛኣ ተመሊሳ። ኣብቲ ድርኩኺት ህድሞ ገዝኦም ምስ በጽሐት ድማ ነዲኣ ትዕበ ብኽልተ ኣዒንታ ፈጠጥ ኢላ ተመተታ እሞ ኣደይ ትዕበ እንታይ ደኣ ኣለኳ ኢና ኢለን። ልዋመይ ደሓን ዲኺ? ኣበይ ደኣ ጸኒሕኪ ቀትሪ ምድሪ? ኢለን ሓተታኣ። ክትመጽእ ከላ ስለ ዘይረኣያኣ መልሲ የለን። ልዋም መልሓሳ ተዓጺፉ ቃላት ከተውጽእ እንዳደለየት ወይከ ካበይ ከውጽእ ኣፋ ሃህ ኣቢላ ጠጠው በለት። ኣደይ ትዕበ ሰንቢደን በስመ ኣብ መንፈስ ቅዱስ እዋይ ጓለይ እንዳበላ ቅርብ በላኣ እሞ ልዋም ዓይና ከይከደነት ብኽልተ ኣዒንታ ንብዓት ክፈስስ ረኣያኣ። ኣደይ ትዕበ ዝብላኦ ጠፊእወን እዋይ ጓለይ እዋይ ጓለይ ጥራይ እዩ ነይሩ ዘረባኣን። ልዋም እውን ንብዓታ ምኽልካል ኣብይዋ ከም ውሕጅ ዝዛሪ ነይሩ። ኣደይ ትዕበ ንልዋም ናብቲ ንእዲ ኮፍ ኣቢለን ብነጸለአን ገይረን ንብዓታ ይሕንስሳላ እሞ ንብዓት ልዋም ግን ከልካሊ ኣይነበሮን። ስቕ ኢሉ ይዛሪ ነይሩ። ኣደይ ትዕበ ኣየወ ከብዲ ወላዲት ብርህራሄን ድንጋጽን ዝተመልኦ ከም ማይ ዝመልኦ ሓሞት ጓዕጓዕ እንዳበለን ኣንቲ ልዋም ጓለይ እንታይ እዩ ረኺብሊ? ከምዚ ገይሩ ኣፍኪ ዝለጉመኪኸ እንታይ እዩ ብልሓቱ? እንዳበለ እየን ዝሓትኣ ነይረን። መልሓስ ልዋም ግን በቲ ሰይጣን ተለጒሙ ናበይ ወላ ሓንቲ ዝምሎቕ ቃል የለን። ሕማም ልዋም ኣብ ዓዲ ምሉእ ተዘርጊሑ። ጓል ስዉእ ኣስገዶም ሓንቲ ብሓንቲ ጸላኢ ሰናይ ረኺባ መልሓሳ ለኺትዋ እንዳተባህለ ክውረ ምስ ጀመረ፣ እቶም ንዓይ ንዓይ እናበሉ ዘቋምትዋን ዝምነይዋን ዝነበሩ ኣጉባዝ ዓዲ ኩሎም እግሮም ስሒቦም ማዕዶ ማዕዶ ክጠማመቱ ጀመሩ። ልዋም ብዘይ ወላ ሓደ ለውጢ ክልተ ወርሒ ምሉእ ትም በለት። ወላዲታ ኣደይ ትዕበ ለውጢ ምስ ሰኣናላ ሒዘንኣ ናብ ፈቐዶ ማጨሎታት ክወስድኣ ጀመራ። ዓንዶም ኣብቲ ስራሕ ስቕ ኢሉ ቀጸለ። መዓልቲ ይቖጽር፣ ወርሒ ይጽብጽብ። ትማል ትማል ደሃይ ልዋም ከይገበርኩ ሸሞንተ ወርሒ ገይረ። ፍረ ብርከይ ንጸሓይ ዝርእየሉ ሰዓት ኣኺሉ ንዓለም ተላልይዋ ክርእዮ እየ እንዳበለ 10 ወርሒ ምስ ገበረ ግድን ክኸይድ ኣለኒ ኢሉ ንኣቶ ግርማይ ፍቓድ ሓተቶም። ኣቶ ግርማይ ድማ ሕራይ ኣይትደንጒ ኢሎም በጺሑ ንኽመጽእ ኣፍቀድሉ። ራሄል ግን ኣይተቐበለቶን። ብኡ ገይሩ ኮፍ ከይብል ውሽጣ ፍርሒ ይስምዓ ነይሩ። ገለ ዘይትፈልጦ ስምዒት እውን ኣብ ውሽጣ ክቆላቐላ ጀሚሩ እዩ ነይሩ። ዓንዶም ብወላዲኣ ኣቶ ግርማይ ፍቓድ ስለ ዝረኸበ ግን ትብሎ ኣይነበራን። ንኸተፋንዎ ብጽሕ ኢሉ ንኽምለስ ክትላወቦ ጥራይ እዩ ዘሎ ድሌታ። ዓንዶም ሓዲሩ መሬት ወጊሑ ምእንቲ ልዋምን እቲ ኣለኒ ኢሉ ብርእሱ ዝሓስቦ ዘሎ ፍረ ብርኩን ንኽርእዩ ንዓዲ ዓይኒ ዓሚቱ ክኣቱ ወሲኑ። ንግሆ ሰዓት 7 ሳንጥኡ ኣልዒሉ ምስ ተበገሰ፣ ራሄል ባዕለይ ከስቅሎ እየ ኢላ ካብ ገዛ ወጺኣ ምስ ዓንዶም ተተሓሒዞም ናብ እንዳ ታክሲ ከዱ። ዓንዶም ምንም ቃል ከይተዛረበ ቻው ኢልዋ ንኽስቀል ደለየ። ራሄል ብኽልተ ኢዱ ሒዛ ኣብ ማእከል ህዝቢ ከይሓፍረት ብደዉ ኣብ ኣፍልቡ ደቀሰት። ዓንዶም እንታይ እያ ትገብር ዘላ ኢሉ እዩ ዝግረም ነይሩ። ራሄል ግና ናይ ሰብ ነገር ኣብቲ ሰዓት እቲ ወላ ሓንቲ ዘየገድሳ ነይሩ። ምስ ዓንዶም ምፍልላይ ከቢድዋ ኣብ ቀበጥበጥ እያ ነይራ። ዓንዶም በጃኻ ከይትድንጒ ቀልጢፍካ ትምለስ፣ ኣነ ብድሕሬኻ ኣይክእሎን እየ በለቶ እሞ ዓንዶም ንዘረባ ራሄል ወላ ሓንቲ መትሓዚ ኣይረኸበሉን። ምኽንያቱ ኮፍ ኣቢላ ከም ተፍቅሮ ኣይነገረቶን። ስቕ ኢልካ እዚ ናይ ኣቋራጭ ሓሳብ ሓሲቡ እዩ ውኖ ኣጥፊኡ እንከሎ ነብሳ ረኪባቶ። ዓንዶም ድማ ናይ መስተ ነገር እዩ፣ ክልቴና ተጋጊና እምበር ተፍቅረኒ እያ ዝብል ሓሳብ ኣብ ርእሱ ኣይነበሮን። ሕጂ እውን ስቕ ኢሉ ጓን ኮይንዎ ከሎ፣ ደሓን ራሄል ሓብተይ ኣይድንጉን እየ፣ ሽዓ ኢለ ክምለስ እየ ኢሉ ካብ ኣስመራ ናይ ደቀምሓረ ታክሲ ተሰቒሉ ዓይኒ ዓሚቱ መንገዲ ዓዱ ሄይሉ ፈለሞ። ኣይደንጉየን እውን ደቀምሓረ ቀልጢፉ እዩ በጺሑ። ናብቲ ዝዓበየሉ ዓዲ ገደል ንልዋምን ንውሉድን ክርኢ ተሃዊኹ ናይ መንደፈራ ታክሲ ተሰቒሉ ንኮርፓርያ ንኢድ ጸጋም ገዲፉ ንዓዲ ገጹ ተመርቀፈ። ከይዱ ከይዱ ኣብ ገርገራ ምስ በጽሐ ኣውርዱኒ ኢሉ ድማ ኣብ ገርገራ ወረደ እሞ እቲ መሊስዎ ዝነበረ ክዳውንቱ ብጨና ፈረንጂ ዝተነስነሰ ጽፉፍን ጽሩይን ከም ጸሓይ በርቂ ንኽውላዕ ገይርዎ ነይሩ። የማኑ ጸጋሙ ቁሊሕሊሕ እንዳበለ ናብቲ መበቆል ዓዱ ዘይኮነ ናብቲ ዝዓበየላ ገደለ እዩ ተበጊሱ። ዓንዶም ብውሽጡ ንዕኡ ዘይርድኦ ፍርሒ ኣብ ኣካላቱ ክዝራእ ይፈልጦ ነይሩ። ግን ዝፈትዋ ጎርዞ ሓቒፉ ምህላዋ ዓይኒ ዓሚቱ እዩ ንገደለ ጉዕዞ ቀጺሉ። መጺኡ ድማ ዓይኒ ዓሚቱ ገደለ ኣተወ። ናብ ማእከል ዓዲ ቅድሚ ምእታዉ ግን ኣብቲ ወሰናስን ዓዲ መሓስእ ክትሕሉ ሓንቲ ጸዳል ትበሃል ቆልዓ ጸንሐቶ እሞ፣ ዓንዶም ቆልዓ እያ ኢሉ ከይነዓቐ ብዛዕባ ኣብቲ ዓዲ ዘሎ ሃዋህው እንታይ ይበሃል ኣሎ ኢሉ ብዛዕባ ልዋም እውን ኣልዒሉ ሓተታ። ዓንዶም ካብታ ቆልዓ ዝሰምዖ ቃላት ክኣምኖ ኣይከኣለን፣ ግን ከኣ መላእ ኣካላቱ ብፍርሒ ከንቀጥቅጥ ተፈለጦ። መልሲ ናይ ጸዳል ነዚ እዩ ዝመስል ነይሩ። ልዋም ጓል ኣቦይ ኣስጎዶም ድያ? በለቶ እሞ ዓንዶም ትቕብል ኣቢሉ እወ ምስ በላ፣ ንሳ ደኣ እሞ ተጸሊላ እንድያ፣ ኣዲኣ ሒዘንኣ ናብ ማጨሎት ከይደን ምስ በለቶ ዓንዶም ብሓንሳብ እዩ ርእሱ ጽርውርው ክብሎ ጀሚሩ። ጸዳል ክሳዳ ኣንቃዕሪራ እያ ትጥምቶ ነይራ። ንዓንዶም ግን ኩሉ ነገር ተሓዋዊስዎ፣ ወላ እታ ቆልዓ ጸዳል ክሳብ ክልተ ሰብ ኮይና ትረኣዮ ኮይኑ ነይሩ። ንኸረጋግጽ ኢሉ ድማ፣ እንታይ ማለት እዩ ተጸሊላ? እስከ ንገርኒ፣ እንታይ እያ ክትብል? ቁሩብ ከ እንታይ እያ ትብል? ማለተይ እንታይ እያ ኮይና? ቁሩብ ከ እንታይ እንዳበለት እያ ትዛረብ? ኢሉ ነቲ ዘረባ ንገሊኡ እንዳደጋገመ ሕውስውስ ኣበሎ። ጸዳል ቆልዓ ክንሳ ኣዝያ ተዛራቢትን መጻጽን ቆልዓ ግዲ ኮይና፣ ኩሉ እቲ ልዋም ኮይናቶ ዘላ ከየጉደለት እያ ዝርዝር ኣቢላ ነገረቶ። ኣይትዛረብን እያ እኮ፣ ኣፋ ኸኣ ገለ ኮይና በለቶ። ዓንዶም ብዘረባ ጸዳል ኣእምሮኡ ተናዊጹ ገዲፍዋ ናብቲ ማእከል ዓዲ እንዳቦይ በኹረጽዮን እንታይ ክብሉኒ እዮም ከይበለ ትኽ ኢሉ ኣተወ እሞ፣ ናይ ኣጋጣሚ ኣብ ማእከል ዓዲ እትው ምስ በለ፣ ነቲ መተሃላለኽቱ ዝነበረ ንልዋም ክብል ህይወቱ ከጥፍኦ ዝሓሰበ ዘርእሰናይ ረኺብዎ። ዘርእሰናይ ርእይ ምስ ኣበሎ ሰንቢዱ፣ በቲ ኣከዳድና ካልእ ካልእ እናተገረመ፣ "ኣታ ዓንዶም ዲኻ?" በሎ። ዓንዶም፣ "እወ ኣነ" ምስ በሎ፣ ጽቡቕ ሰላምታ ተለዋዊጦም ከም ደቂ ዓዲ እቲ ዝሓለፈ ጽልኢ ካብ ልቦም ሕኽኽ ኣቢሎም ኣልዮም ከዕልሉ ኣብ ሓደ መድረኽ ጽላል ዝዓለቦ ጸግዒ ተጸጊዖም ከዕልሉ ጀመሩ። ኣደይ ትዕበ ጥር ኢለን እየን ንልዋም ሒዘንኣ ናብ እንዳ ጋብር ደርዓንቶ ከይደን። ክልተ ሸውዓተ ምስ ሕጸባኣ ድማ ልዋም መልሓሳ በብቑሩብ ክኽፈት ጀመረ። እቲ መኽፈቲኣ ድማ ናይ ነድሪ ሕንሕነ እዩ ነይሩ። እቲ ጸላኢ ሰናይ መስቀል ሒዞም ክቐርብዎ ከለዉ ካብ ኣፍ ልዋም ገዲፉ ወጺኤላ ኣለኹ ዝብል ድምጺ ይወጽእ እሞ፣ ኣደይ ትዕበ ድማ ነዚ ኣንፈት ምስ ረኣያ ተሓጒሰን፣ "ተመስገንካ፣ ተመስገንካ ልዑል ፈጣሪ እግዚኣብሄር" እንዳበላ ኣብራኸን ዓጺፈን ንኣምላኽ የመስግናኦ። ልዋም ካብቲ ከባቢ ማጨሎት ርሕቕ እንተኢላ ድማ ናብቲ ዝነበረቶ እያ ትምለስ። ናብቲ ማጨሎት ክትቀርብ ከላ ኸኣ ቁሩብ ከመሓየሽ ከምዚ ነይሩ እቲ ህይወታ። ልዋም ብሓያል ስቓይ ነብሲ ስጋኣ መልኣኻ ሃዲሙ፣ እቲ ጸላኢ ሰናይ ንኸይላፋልፋ ብመልሓሳ እዩ ቆሊፍዋ። ምስክነይቲ ወላዲት ኣደይ ትዕበ ስቓይ ልዋም ባዕለን እየን ዝሳቐያኦ ነይረን። ልዋም ነብሳ ረሲዓታ፣ መልክዓ ቁንጅናኣ ፈሪሱ ካልእ ጎርዞ እያ መሲላ ነይራ። ዓንዶም ነቲ ናይ ቅድሚ ዓመት ዝነበረቶ ቁንጅና ርእዩስ ነዚ ሕጂ ወኒናቶ ተላቢሳቶ ዘላ ምስ ረኣየ እንታይ ይብል ይኸውን? ልዋም ካብ ፍቕሪ ዓንዶም ናጻ እያ ኮይና ዘላ። ዓንዶም ግን ካብቲ ናይ ቅድሚ ሕጂ ዝነበሮ ፍቕሪ ወሲኹ እምበር ኣይጎደለን ዘሎ። ልዋም ኩሉ እቲ መሪር ይኹን ምቁር ዘሕለፈቶ ዝኽርታት ካብ መዓሙቕ ከብዳን ስፍራ ርእሳን ሃሲሱ እዩ። እቲ ባሕሪ ከብዳ ሓምቢስካ ዘይውዳእ፣ እቲ ጎልጎል ስፍራ ናይ ፍቕሪ ልባ ፈረስ ጋሊቡ ዘይውድኦ፣ ኣብ ነፍሲ ወከፍ ኣካላታ ብዘይረአ ጽሑፍ ዓንዶመይ እንዳበለ ስማ ተወቂጡ ዝነበረ፣ ሕጂ ግን ሕማቕ ዕድል ዓንዶም ካብቲ ኣካላታ ሃሲሱ እዩ። ብቐሊሉ ክሃስስ ኢልካ ዘይትጽበዮ፣ እቲ እከይ ስራሕ ንኽሰርሕ ኢሉ ተቋጺርዎ ዘሎ ጸላኢ ሰናይ ሰይጣን ብሽም ዓንዶም ተመኽንዩ ኣብ ነብሳ ሓዲሩ፣ ነቲ ስም ዓንዶም መሊኡ ዘሎ ጽሑፋት ደምሲሱ ንበይኑ ብሒትዎ፣ ንዓንዶም እውን ጓሕጒሑ ኣውጺእዎ እዩ። ዓንዶም፣ እቲ ጸዳል ትበሃል ቆልዓ ኣብቲ ወሰን ዓዲ ጸኒሓ ዝበለቶ ኩሉ ብዛዕባ ልዋም ንኸረጋግጽ ንዘርእሰናይ ረኺብዎ፣ ድሕሪ ሰላምታ ምምሕልላፍ ኣብ ጸግዒ መንደቕ ናይ ገዛ ምስ ተጸግዑ፣ "ዓንዶም፣ ኣቶ ዘሩ ሓወይ፣ ንልዋም ዳ እንታይ እዩ ረኺብዋ?" ኢሉ ሓተቶ። ዘርእሰናይ ድማ ብናይ ልዋም ሕማም ውሽጡ ተነኺኡ፣ ርእሱ ናይ ምንቕናቕ እንዳነቕነቐ፣ ትንፋሱ እውን ካብ መዓሙቕ ከብዱ ንደገ ኣውጺኡ እሞ፣ "ኦይ፣ ናይ ልዋም ሕማምሲ ሕማቕ ስማዒ፣ ዘይምስማዕ ይሕሸካ ዓንዶም ዓርከይ" ኢሉ ንዓንዶም ኣብ ሃፍ ዝበለ ናይ በይኑ ሓሳብ የእተዎ። ዓንዶም ዝሓስቦ ዝነበረ መልሲ ዘይረኸቦ ሕቶ እዩ ንነብሱ ዝሓትት ነይሩ። ዘርእሰናይ ይዛረብ፣ ዓንዶም ድማ ንበይኑ፣ "ልዋመይ እንታይ ደኣ ኣሎ ረኺብኪ? ብሰንከይ ዶ ትኾኒ ልዋመይ?" ኢሉ ንውሽጡ ድሕሪ ምቑስቁርቋር ክሳዱ ናብ ዘርእሰናይ ኣቕንዕ ኣቢሉ ናይ ነድሪ ዝተሓወሶ ዘረባ ተዛረቦ። "ኣታ ዘርኡ፣ ክሰምዖ ደልየ እንድየ ዝሓተካ ዘለኹ። ከመይ ኢልካ ኢኻ ዘይምስማዕ ይሕሸካ ትብለኒ? በጃኻ፣ በጃኻ፣ ኩሉ ዘርዚርካ ንገረኒ። ናብቲ ማጨሎት መኸዲኣ እሞ ኣቐዲምካ ንገረኒ። እንታይ እዩ እቲ ሕማማ?" ኢሉ ብትራሪ ሕቶ ሓተቶ። ዘርእሰናይ፣ "ኣታ ዓንዶም ዓርከይ፣ ኣነ ደኣ ዘይሕማቕ ኢለ እምበር ዘይነግረካ እንታይ ጸገም ኣለዎ?" ኢሉ ብትግሃት ክነግሮ ጀመረ። ርእሱ እንዳነቕነቐ፣ "ልዋም ዝረኸበቶ ትርኸብ ዘገርም እዩ። ንጸላኢኻ ከማን ኣይትምነየሉን ኢኻ ዓንዶም ዓርከይ። ልዋም እንታይ ከም ዝሓሰበት ጨው ቀትሪ ነቶም ኣብዑር ሓሰር ከተምጽኣሎም ኢላ ናብ እንዳ ሓሰር ምስ ከደት ጸላኢ ሰናይ ረኺብዋ። በቃ ብኣፋ ንኸይትዛረብ ብዘይተሓዝ ሒዝዋ" ምስ በሎ ዓንዶም ኣብ መንጎ እትው ኢሉ ዘረባኡ ኮለፎ። "እሞ ጠቕላላ ኣይትዛረብን እያ?" ኢሉ ድማ ሓተቶ። ዘርእሰናይ ርእሱ እናነቕነቐ፣ "እወ" ኢሉ ንልዋም ካብ ልቡ ደንገጸላ። ምስኡ ምስቲ ድንጋጸ እውን ተሓወሰ። ፍቕሪ ልዋም ኣብ ልቡ ኣስፋሕፊሑ ብምንባሩ ብናይ ልዋም ሕማም ንኽነብዕ ግዜ ኣይወሰደሉን። ብየዒንቱ ሓፊስን ውሑድን ንብዓት ናብ መጉዕርቱ ገጹ ኮረር ኮረር ኣበለ። ዓንዶም ግን ወላ 1000 ግዜ ክነብዕ ይኽእል እንተነበረ፣ እቲ ንበይኑ ውሉድ ኣለኒ እንዳበለ ክሓልሞ ዝጸንሐ፣ ዝተጸበዮ ዝሰምዖ ዘሎ ክውንነትን ንበይኑ ብምዃኑ ጥራይ ነገር ሕውስውስ ኢልዎ። ንዘርእሰናይ ብዛዕባ እቲ ጥንስኸ ኢሉ ድማ ደጊሙ ሓተቶ። ዘርእሰናይ፣ "ዓንዶም ብዛዕባ ምንታይ ይሓተኒ ኣሎ? ወላ ሓንቲ ኣይተረድኦን።" ዘርእሰናይ ዓንዶም ብዛዕባ ምንታይ ይሓቶ ኣሎ ወላ ሓንቲ ኣይተረድኦን። ጥዑይ ገይሩ ንኸብርሀሉ ኢሉ ንሕቶ ብሕቶ መለሰሉ። "ናይ ምንታይ ጥንሲኸ? መዓስ ዶ ጠኒሳ ነይራ እያ?" ኢሉ ድማ ሓተቶ። ዓንዶም እንታይ ኢሉ ከም ዝምልሰሉ ጠፊእዎ ሕንቕንቕ እንዳበለ ነቲ ዘረባ ሸተት ከብላ እዩ ተሓጻጺፉ። ልዋም ንዓንዶም እንዳፍቀረቶ እንዳናፈቐቶ ከላ ኣብ ውሽጣ ንቦታ ዓንዶም ዝድምስስ ጸላኢ ሰናይ ሓዲሩ ካብ ልባ ኣውጺኣቶ ከም ትርስዖ ዝገበረ ሓደ ነገር ተፈጥረ። ብኡ ንብኡ ድማ ንዓንዶም ተደምሲሱ። ኣደይ ትዕበ ገዛአን ዓጽየን ኣቡዑረን ምስ እንዳ ጎረቤተን ገዲፈን ውራይ ማጨሎተን እንዳገበራ ከለዋ፣ እቶም ናይቲ ማጨሎት ኣባ መስቀሎም መቑጸሪኦምን ሒዞም ናብ ልዋም እናቐረቡ ከለዉ፣ ልዋም ቀጣይ መልሓሳ ተለኺቱ ዝነበረ ተፈቲሑላ ክትላፈለፍ እያ እውን ጀሚራ። ልዋም ንእዝኒ ዝርብሽ ንጹር ዝኾነ ኣውያት ገዲፋ፣ "በቃ ወጺኤላ ኣለኹ" ዝብል ድምጺ ካብ ኣፋ ምስ ወጸአ፣ ኣደይ ትዕበ ሓጎሰን ምግራመን ተሓዋዊስወን ደመን እውን ጠጠው ኢልወን ኣብ ዘለዋኦ ድርቕ በላ እሞ፣ እቶም ኣባ ንልዋም በቲ መቑጸርያ ገይሮም ኣብ ሕቖኣ እንዳሃረሙ፣ "መን ኢኻ?" ኢሎም ከላፈልፍዎ ጀመሩ። እቲ ጸላኢ ሰናይ ፈለማ ኣብ ነብሳ ክሓድር ከሎ ብሽም ዓንዶም ተመሲሉ እዩ መልሓሳ ለኺትዋ ነይሩ። ሕጂ እውን እቲ እከይ ተግባራቱ ኣብቲ ገዛ ልዋም ይኹን ጎረባብትን ብሕልኽልኽ ዝኾነ ሓዊ ኣጒዱ ከፈላልዮም እሞ ዓዲ ምልእቲ ከባልዓ እዩ መዲቡ። እቶም ኣባ መን ምዃኑ ጽቡቕ ገይሮም ንኽፈልጥዎ፣ "መን ኢኻ? መን ኢኻ? ተዛረብ!" እንዳበሉ ምስ ቀጥቀጥዎ፣ "ኣነ ዓንዶም እየ" ኢሉ እዩ ብሽም ዓንዶም ተላፋሊፉ። ምስ ኣልግብ ኣቢሎም ድማ፣ "ኣበይ ኣለኻ?" እንተበልዎ ድማ፣ "ኣብ ስጉር ሩባ ኣብ ቆጥቋጥ እግሪ ሰራው ተጸጊዐ ኣለኹ" በሎም። "እንታይ በዲላትካ ብመልሓሳ ሒዝካያ?" እንተበልዎ እውን፣ "ወላ ሓንቲ ኣይበደለትንን፣ ግን ንዒቓትኒ። ኣብቲ ናተይ ሰዓት ኩሉ ሰብ ገገዝኡ ኮፍ ኢሉ እንከሎ ባዕላ እያ መጺኣትኒ። ናይ ንዕቐት ድማ ከምኡ ገይረያ። ሕጂ ግን በጃኹም ግደፉኒ፣ ኣነ ወጺኤላ ኣለኹ" በሎም። እቶም ኣባ ድማ ከምሕልዎ ጀመሩ። "ኣብ ጥቓ እንተቐሪበ ሴፍ ቅዱስ ሚካኤል ትቐንጥበኒ በል" ኢሎም ኣምሒሎም ኣብ ልዕሊ እቲ ክልተ ሸውዓተ ሓደ ሸውዓተ ንኽትሕጸብ ኣዘዝዋ እሞ ናብኡ ገዲፎማ ንውሽጢ እቲ ገዳም ከዱ። ኣደይ ትዕበ ብምሕረት ኣምላኽን ብምሕረት እቲ ዝተቐደሰ ማጨሎት እንዳ ጋብር ደርዓንቶን ብፍሉይ ድማ ነቶም ሓይሊ እግዚኣብሄር ተሰኪሞም ልዋም ጓለን ክምሕርዋ ዝኸኣሉ ኣባን ሓጎሰን መግለጺ ሰኣናሉ። ግን ብዛዕባ እቲ ልዋም ኣነ ዓንዶም እየ ኢላ ዝተለፋለፈቶ ኣብ ገለ ህልም ዝበለ ሓሳብ ኣትየን፣ "መን ዓንዶም ደኣሉ?" እንዳበላ እየን ሓሳባተን ኣሰላሲለን ምሉእ ብምሉእ ድማ ነቲ ኣብ ጎረቤተን ዝዓበየ ሕጂ ግን ኣብቲ ዓዲ ዘየለ ዓንዶም ናይ መንፈስ ወዶም ነቦይ በኹረጽዮን እየን ጠርጢረናኦ። ብዘይክኡ ዓንዶም ዝበሃል ፈላጢ የብልናን። ንሱ እዩ ብርግጽ ነዛ ጓለይ ክጻወተላ ጸኒሑ። ደሓን፣ ደሓን ዓንዶም፣ ኣይተፈለጥኩልን ኢልካ እንዲኻ? ተፋሊጥና ኢና ኣነ ዝብለካ የብለይን፣ እግዚኣብሔር ባዕሉ ናይ ኢድካ ይፍደይካ ኢለን ንሰማይ እንዳጠመታ ሓፍ ዘይብል መርገም ረገማኦ። ኣብ ልዕሊ ዓንዶም ድማ ፍሉይ ጽልኢ ኣሕደራ። ዓንዶም ካብቲ ዝተዛረቦ ዘረባ ብዛዕባ እቲ ንሱ ጥራይ ዝፈልጦ ጥንሲ ናይ ልዋም ተዓጻጺፉ ነቲ ዘረባ ኣጣፋፊኡ ኣቦይ በኹረጽዮን ምስ ሰበይቶም ከይረኽብዎ ከለዉ በቲ ዝመጻ ገይሩ ክምለስ ደለየ እሞ ካብ ዘርእሰናይ ከመይ ገይረ ክፍለ ኢሉ ድማ ኣብ ሓሳብ ኣተወ። ብዝኾነ ምኽንያት ተዓጻጺፉ ካብ ዘርእሰናይ ተፈልዩ ናብቲ ልዋም ዘላቶ ማጨሎት እንዳ ጋብር ደርዓንቶ ክኸይድ ተበጊሱ። ንዘርእሰናይ ድማ በዛ ዓሚቕ ሸይነ ክምለስ እየ ኢሉ ናብቲ ቅድሚኦም ዝረአ ዝነበረ ብውሕጅ ዝተባሕጎጉ ዓመቕቲ ሩባሩባ ኣትዩ ካብቲ ከባቢ ብቕልጡፍ ተሰወረ። ዘርእሰናይ ኣብቲ ዝነበሮ ጸግዒ ጽላል መንደቕ ሰዓት ምሉእ ተጸበየ እሞ ዓንዶም ምስ ደንጉዮ፣ እንታይ ደኣሉ ኮይኑ ክንድዚ ዝድንጉ ኢሉ ናብቲ ዓሚቕ ወረደ። ናብ ኩሉ መኣዝናት ድማ ቀባሕባሕ ኢሉ ምስ ሰኣኖ ድምጺ ዘለዎ ጻውዒቱ፣ ው ዓንዶም! ዓንዶም እየ፣ ዓንዶም እየ፣ ው ኢሉ እንተጸውዐ መልሲ ትህብ ኣይተረኽበን። ዓንዶም እንተበለ ዓንዶም ትመስክር ኮይና መሬት። ዘርእሰናይ ንበይኑ እናተዛረበ ንገዝኡ ተመልሰ። ዓንዶም ድማ በቲ ዝመጾ ገይሩ ናብቲ ማጨሎት እንዳ ጋብር ደርዓንቶ ናብ ልዋም ክኸይድ ዝረግጾ ይርኢ ደንበርበር እንዳበለ መኪና እንዳተሰቐለ እንዳወረደ ኣብቲ ልዋም ዘላቶ ማጨሎት ደበኽ ኢሉ በጽሐ። ንዝኾነ ነቲ ተሓጻቢ ማጨሎት ክሓትት ኢሉ ቀባሕባሕ እንተበለ ተሓጻቢ ማጨሎት ዘይኮነ ልዋም ምስ ኣደይ ትዕበ ኣብ እግሪ ዓቢ ገረብ በርበረ ጸሊም ዝበሃል ናይ ማጨሎት ተኽሊ ጽላል ከጽልላ ኮፍ ኢለን ረኣያኦ። ዓንዶም ንልዋም ምስ ረኣያ ዝሰንበዶ ስንባደ ካልኣይ ኣይነበሮን። እምበር ዶ ንሳ እያ ኢሉ እዩ የዒንቱ እንዳሓሰየ ብተደጋጋሚ ዝጥምታ ነይሩ። ነደይ ትዕበ ምስ ጠመተን ግን ብርግጽ ንሰን እየን ኢሉ። እንተ ልዋም ግን ንሳ ኣይኮነትን እንዳበለ ምስ ነብሱ እንዳተዘራረበ እዩ ናብአን ገጹ ቀሪቡ። ንልዋም ክጋግያ ዘኽኣሎ እቲ ምስኣ ዝዓበየት ቅድሚ 10 ወርሒ ኣብ ሕቑፍኡ ደቂሳ ዘምሰየቶ ልዋም ቅርጺ ሰውነታ ዝተሰርዐ፣ ሕብሪ ቆርበታ ኣዝዩ ተባሃጊ ቸኮለታዊ ዓይኒ እዩ ነይሩ። እዚ ሕጂ ዝሪኣ ዘሎ ልዋም ግን ቅርጺ ሰውነታ ናይ ሰብ ዘይኮነ ናይ ሳዕሪ ዓይነት ቅርጺ እዩ ሒዛ ዘላ። ማለት ኣዝያ ቀጣን ለይለይ ትብል ጓል እያ ኮይና። እቲ ወትሩ ክሪኦ ዝብህግ ዝነበረ ቸኮለት ሕብሪ ቆርበታ ድማ ናብ ጸሊም መቑሎ እዩ ተለዊጡ። ልዋም ደኣ ዓንዶም ምስ ረኣየቶ ኣብቲ ኮፍ ኢላቶ ዘላ እያ ደረቕ ኢላ ተሪፋ። ኣደይ ትዕበ ግን ንዓንዶም ምስ ረኣዮ ምሉእ ብምሉእ እየን ዘይጋገያኦ እምበር በቲ ኣቀማቕማ ርእሱ ለቢስዎ ዝነበረ ኣልባሳት ካብቲ ናይ በረኻ በረኻ ዝነበሮ ኣፍሮ ዓንዶም ምሉእ ብምሉእ ተለዊጡ ብምንባሩ እየን ጋግየንኦ። ጥዑይ ገይረን ንኸረጋግጻ ከማን ሓቲተንኦ። ኣንታ ዓንዶም ዲኻ? ኢለን ምስ ሓተትኦ ዓንዶም ድማ ብኽልተ ኢዱ ናብ ሰውነቱ እንዳመልከተ፣ እወ ዓንዶም እየ፣ ኣደይ ትዕበ ኢላ ሓቒፉ ንኽስዕመን ቅርብ ኢሉ ተጸግዐን። ኣደይ ትዕበ እቲ ኣብ ውሽጠን ኮይኑ ሕንን ዘብለን ዘሎ ኣብ ቅዱስ ቦታ ቤት እግዚኣብሔር ከም ዘለዋ ኣረሲዕወን ካብ በረድ ናብ ሓዊ ተቐይረን ንዓንዶም እንዳነደራ ክጸርፍኦ ጀመራ። ኢደን ኣብ ሽጠን ተቐኒተን፣ እዋእ ኣታ ክንደይ ትደፍር? ሕጂ ኸ እንታይ ተሪፍካ? ሓይሊ እግዚኣብሔር ካብቲ እከይ ተግባራትካ ቀንጢጡ ምስ ኣቃልዐካ ዶ ድቃስ ስኢንካ? ዘይትስተርከ? ምሕረት ልዋም ጓለይ ድዩ ዕረ ጥዒምካ? ነዚ ሰይጣናዊ ስራሕኻ ኸ ከመይ ኢልካ ኢኻ እዚ ቅዱስ ቦታ ደፊርካ ትረግጾ ዘለኻ? ወረ ክንደይ ትደፍር? እንዳበላ ንዓንዶም ዘሎን ዘየሎን ቃላት እንዳወርወራ ርእሲ ርእሱ ጨፍጨፋኦ። ዓንዶም ብቓላት ኣደይ ትዕበ ወላ ሓንቲ ኣይተሰምዖን። እቲ ቃላት ዝዛረብኦ ዝነበራ ኣዝዩ ረዚን ወንጀል እዩ ነይሩ። ንዓንዶም ግን ብዛዕባ ምንታይ እዩ ክንድዚ ጸርፍን ዘረባን ኢሉ እዩ ተገሪሙ ዝጥምተን ነይሩ። ደሓር ግን በብቑሩብ ክስወጦን ክርድኦን ጀሚሩ። ነደይ ትዕበ ብዛዕባ ምንታይ ይዛረቡ ኣለዋ ከረጋግጽ ኢሉ፣ ኣደይ ትዕበ፣ ብዛዕባ ምንታይ ኢኽን ትዛረባ ዘለኽን? ኣነ ብፍጹም ይርድኣኒ የለን ዘረባኽን ኢሉ ምስ ሓተተን፣ ኣደይ ትዕበ ናህሪ ቃላተን መሊሱ እዩ ወሲኹ። ልዋም ግን እዚ ኩሉ ምምልላስ ናይ ዓንዶምን ኣደይ ትዕበን እንዳሰምዐት ከም ዘይሰምዐት ፈዚዝ ኢላ ንዓንዶም ምጥማት ጥራይ እያ ኮይና ነይራ። ኣደይ ትዕበ በቲ ዓንዶም ዝሓተተን ሕቶ ከምዚ ናይ ንዕቐት ኣላጋጭ ዝሓተን ዘሎ መሲልወን ሕርቃነን ኦቨር እዩ በጺሑ። ኣታ ኣታ ክንደይ ትደፍር፣ ብግብሪ ካብ ክንዲ ሕንከትሲ ተገምጢልካ ናይ ኣቃጫጭ ሕቶ ትሓተኒ? በል ሰሚዕካ ኣለኻ? በታ ዝመጻኻያ ኺድ፣ ካብዚ ከባቢ ርሓቕ፣ ኣብዚ ሰይጣን ከይተውዕለኒ። ርሓቕ ርሓቕ እንታ ርኹስ፣ ርኹስ እየ ርኹስ። ብቐደሙ ዓድኻ ይፍለጥ ዓውድኻ ይፍለጥ፣ እንዳያ በኹረጽዮን ሰብ ኢሎም ክርዳድ ይዕብዮምልና። ውጻእ ካብዚ ቅዱስ ቦታ ኣንታ ጠቢብ ቡዳ ኢለን ንወልዋን ጓለን ዘሰንብድ ዓንዶም እውን ርእሱ ዘዝውር ጸያፊ ዝኾነ እግዚኣብሄር ዘይፈትዎ ቃላት ናብ ገጹ ብኢድን እንዳመልከታ ወርወራሉ። ዓንዶም ነዚ ምስ ሰምዐ ልክዕን መልክዕን ከስምዐን ደለየ። ግን በቲ ረዚን ቃላት ኣደይ ትዕበ ብሕርቃን ዝኣክል ዓይኒ ዓይኒ ልዋም እንዳጠመተ ብየዒንቱ ንብዓት ክውሕዝ ጀመረ። ልዋም ነዚ ምስ ተዓዘበት ከብዳ ምኽኣል ኣበያ። ኣብ ቅድሚ ኣዲኣ ትዕበ ሕፍረታ ቀንጢጣ ኣብ ሕቑፊ ዓንዶም ብጉያ ተሸጒጣ ማዕረ ማዕሪኡ ክትነብዕ ጀመረት። ኩሉ እቲ የህሲታቶ ዝነበረት ፍቕሪ ዳግማይ ኣብ ውሽጣ ክነግስ ተፈለጣ። ዓንዶም ብናይ ልዋም ተግባራት እንዳተገረመ ንብዓቱ ሓንሲሱ ክልተ ኣእዳዉ ኣብ ርእሳ ኣቐመጦ እሞ ኣደይ ትዕበ ነዚ ኩሉ ናይ ልዋምን ዓንዶምን ምትሕቑቋፍ ብሕርቃን ተናዲደን ክዕዘባኦ ጸኒሐን። የእዳው ዓንዶም ኣብ ርእሲ ልዋም ጓለን ክዓልቦ ምስ ረኣያ ደም ኣካላተን ከም ዝውዑይ ማይ ሸረኽረኽ ዝብል ድማ ኣካላተን እውን ሸረኽረኽ ኢሉ ክፈልሕ ተረዲእወን። እዋይ ጓለይ፣ ሕጂ ኸ ገለ ስራይ ዶ ገይርልኪ ሰሪእኪ እንዳበላ ንልዋም ብናይ ድሕሪት ክዳና ስሒበን ካብ ሕቑፎኦ ለቐቓኣ። ዓንዶም ሕጂ እውን ቃል ኣየምለቖን። ሕርቃኑ ምጻር ስኢኑ ንልዋም እንዳነብዐት ምስ ኣዲኣ ገዲፍዋ ንድሕሪት ግምጥል በለ። ልዋም ኣፋ ኣቢላ ዓን እንዳበለት ሽም ዓንዶም ንኽትጽውዕ ካብ ውሽጣ ብሓይሊ ከተውጽኦ ፈተነት እሞ ኣብ ክሳዳ ግን ሽም ዓንዶም ንኸይተውጽእ ገለ ዕግት ኣበላ። በትን ጽቡቓት የዒንታ ከምዚ ማይ ነሃሰ ዝመስል ፍሩይ ንብዓት ኣብ ኣፍ ልባ እንዳነጠበ ድማ ዓንዶም ካብ ቅድሚ ዓይና ካብቲ ቅዱስ ቦታን ብቕልጡፍ ተሰወረ። ዓንዶም ኣይደንጎየን፣ መጓዓዝያ መኪናኡ ተሰቒሉ ብቕልጡፍ እዩ ደቀምሓረ ተመሊሱ። ደቀምሓረ ምስ ኣተወ ኩሉ ሓሳባቱ ፋሕ ኢልዎ ናበይ ገጹ ከም ዝኸይድ ከም ዝውስንን ድማ ተዋጃበሮ። ነስመራ ዶ ክምለስ ዝብል ሓሳብ ይመጾ። ነስመራ ምምላስ ግን ርእሱ ኣይተቐበሎን። ኣብ ቅድሚኡ ድማ ልክዕ ናቱ ምስሊ ዝተሰከመ ብመንፈስ ሓደ ዳብል ፌስ ናቱ ደው ኢሉ ብዙሕ ሕቶታት ክሓቶ ጀመረ። መጀመርታ ብሽም ዓንዶም ኢሉ ጸውዖ እሞ ዓንዶም ከይተረድኦ ቀልጢፉ እዩ ኣቤት ኢልዎ። እቲ ምስሊ ተሰኪሙ ኣብ ቅድሚኡ ደው ኢሉ ዝነበረ ዳብል ፌስ መንፈስ ድማ ኣስመራ እንታይ ኣለካ? ንምንታይ ዕላማኸኸ ነስመራ ክትምለስ? ሕጂ ንስኻ እኮ ሕልምኻ ተሰይሩ እዩ። በቃ ኦሮማይ ኣብዚ ሃገር ናይ ምንባር ተስፋኻ ማህሚኖም እዮም። ስምዓኒ፣ ኣነ ሓድሽ ሓሳብ ኣለኒ፣ ከማኽረካ እየ እውን። ቅድሚኡ ግን እዚ ሓሳብ እዚ እንተሰሚዕኻኒ ክጠቕመካ እዩ በሎ። ዓንዶም በቲ ኩነታት እናተገረመ ሕጂ እውን ቀልጢፉ እዩ መልስሉ። ሕራይ ክሰምዐከ፣ እንታይ ሓሳብካ ምስ በሎ እቲ መንፈስ ብዓውቲ ሓዊሱ ናይ ተስፋ ቁረት ጸረባ ኣምሲሉ፣ ሕጂ ስቕ ኢልካ ነስመራ ዶ ንገለ ዶ ኣይትበል። ኣነ ክነግረካ ኣብዚ ሃገር ዳግማይ ምንባር ኣይመርጸልካን እየ። ምኽንያቱ ንጓለይ ሒዝዋ ዝቡዳ ጠቢብ ዓንዶም እንዳበላ እተን ኣደ ኣፍቃሪትካ ኣደይ ትዕበ ሽንካ ከም ዝብልልኦ ርግጽ እዩ። ድሕርዚ ጸለመን ካብ ሰባት ምንጻልን ኣብዚ ሃገር ከመይ ኢልካ ክትነብር ትሓስብ? ዓንዶም በቃ ሕልምኻ ተሰይሩ። ናይ ምጽጋን ተኽእሎኡ እውን ጸቢብ እዩ። ንስኻ ካብዚ ሃገር ወጺእካ ሓድሽ ህይወት ክትምስርት ጥራይ እዩ ዘለካ። ሃየ ከምዚ ዓይነት ቆልዓ ብንኡሱ ቆርበት ብርሑሱ ዝበሃል ምስላ፣ ንስኻ ድማ ነገራት ከይተሓላለኹ ብውዕዮም ከለዉ ውጻእ ካብዚ ሃገር ኢሉ ንዓንዶም ብዙሕ ከም ዝሓስብን ከም ዝጭነቕን ገበሮ። እንዳረኣዮ ድማ እዚ ዘረባታት ደርብዩሉ ካብ ቅድሚ ዓይኑ ከም ንፋስ ኮይኑ ተሰወረ። ዓንዶም ነቲ ኣብ ቅድሚ ዓይኑ ጠውጠው ኢሉ ክዛረቦ ዝጸንሐ መንፈስ ናበይ ከይዱ ኢሉ ቃባሕባሕ ድሕሪ ምባል ካብታ ሃገር ክወጽእ ከም ዘለዎ ርእሱ ኣዚዝዎ። ንስግረ ዶብ ክትከይድ እንተኾይንካ እንታይ እንታይ የድልየካ ግን ዓንዶም ምንም ኣፍልጦ ኣይነበሮን። ሓንቲ ኣብ መንገዲ ማይ ጽምኢ ከም ዘይከኣል ማይ ናይ ግድን ክትሕዝ ከም ዘለካ ጥራይ እዩ ኣብ ርእሱ ቀሪጽዎ ነይሩ። ነቲ ክሳዕ ከብዱ መጠበሪ ገለ ከም እትደሊ እውን ይፈልጥ ነይሩ እዩ። ካልእ ማልእ ግን ወላ ሓንቲ ከም ዘየድልዮ እዩ ንነብሱ የእሚንዎ። እቲ ጉዕዞ ማዕረ ክንደይ ከቢድን ብዙሕ ስንቂ የድልየካ ምዃኑ ግን ኣይተሰቆሮን። በቃ ስቕ ኢልካ ኣካይዳ ጽሉላት ሓጺር ውሳነ ወሲኑ እዩ። በተን ካብ ኣስመራ ማዕሪጉ ዝመጸን ሓንቲ ጅንስ ስረን ሓንቲ ናይ ታሕቲ ብራቴለን ንኸተጋይጸላ ኣዝያ ምዕርግቲ ጸላም ካምቻን ከምኡ ድማ ስሊፐር ሕብሪ ዝውንን ኣዝዩ ደስ በሃሊ ጫማ መሊሱ 2 ሊትሮ ማይ፣ 1 ኪሎ ተምርን ገዚኡ ኣብ ጸሊም ፈስቲላ ኣንጠልጢሉ ናይ ማይ ዓይኒ ኣውቶቡስ ተሰቒሉ ጉዕዞኡ ሓደ ኢሉ ፈሊምዎ። ኣብ ድሕሪት ምስ ሓደ ወዲ ማይ ዓይኒ ኣብርሃም ዝበሃል መንእሰይ ኩርሲ ሒዞም ካብ ደቀምሓረ ውጽእ ምስ በሉ ትኹል እትበሃል ዓባይ ዓዲ ረገጹ። ብማእከል ማይ ዕዳጋ ሰንጢቑ ጉዕዞ ስግረ ዶብ ኣውቶቡስ ሓደ ኢሉ ተታሒዝዎ። ዓንዶም ኣብ ቅድሚኡ እንታይ ኣሎ እንታይ ይጸንሖ ወላ ሓደ ኣይፈልጥን እዩ። ስግረ ዶብ ማለት ስቕ ኢልካ ትጓዓዞ ካብ እንስሳ ዘገዳም እንተተጠንቂቕካ ትኸዶ መንገዲ ጥራይ ኮይኑ እዩ ተሰሚዕዎ። እምበር ካብ እንስሳ ዘገዳም ዝኸፍእ ሓያላት ድዮም ጨካናት ዘይርድኡኻ ሰራዊት ኤርትራ ኣብቲ ናይ መወዳእታ ድፋዕ ጥራይ ዝጸንሖ ዝመስሎ ንዓንዶም ኣብ ነፍሲ ወከፍ ቦታ ከም ዘርኢ መሸላ እንዳነጠሩ ተዘሪኦም ከም ዘለዉ ኣይፈልጥን እዩ። ደሓን ይእቶ እቲ ምስኡ ኮፍ ኢሉ ዝነብር ወዲ ማይ ዓይኒ ኣብርሃም ዝበሃል መንእሰይ ንዓንዶም ንስግረ ዶብ ይኸይድ ከም ዘሎ ካብ ኣጋውላ እዩ ፈሊጥዎ። ሓደ ከይበለ ኣብቲ ንዓዲ ነብሪ እትው ክትብለላ ከለኻ ዘላ ተረር ኬላ ከይሕዝዎ ፈሪሑ ጽግዕ ኢሉ ክሓቶ ከናግፎን ደለየ። "ሓወይ መን ኢኻ ሽምካ እሞ?" ኢሉ ሓተቶ። ዓንዶም ኣብ ሓሳብ ኣትዩ ጸኒሑ በቲ ሕቶ ናይ ኣብርሃም ስንብድ ኢሉ፣ "ዓንዶም" በሎ። "እሞ ዓንዶም ኣብዚ ቅድሜና ኬላ ኣሎ፣ መንቀሳቐሲ ኣለካ ድዩ?" ምስ በሎ ዓንዶም ብፍርሒ ቀጥቀጥ ክብል ጀመረ። "እሞ እንታይ ክገብር? ኣብዚ ከውርደኒ ይኽእል ዶ እዚ ኣውቲስታ?" ኢሉ ሓተቶ። ኣብርሃም "የውርደካ እዩ" ኢሉ ነቲ ኣውቲስታ፣ "ደው ኣብላ፣ ሰብ ከብዲ ሓሚሙና ኣሎ፣ ክሸይን እዩ፣ ደው ኣብላ" ምስ በሎ እቲ ኣውቲስታ ድማ መኪናኡ ከየባላሽውሉ ኢሉ ደው ኣበላ። ዓንዶም ንኣብርሃም ብዙሕ ኣመስጊንዎ ብቕጽበት ካብታ መኪና ውርድ ኢሉ ከምዛ ዝሸይን ተመሲሉ ኣብቲ ትሕቲኦም ዝርከብ ብውሕጅ ክረምቲ ሩባርባ ጋሕጋሕ ዝተቐየረ መሬት ናይ ሓዳስ ዝበሃል ዓዲ እታ መኪና ሸይኑ ክሳብ ዝምለስ ጠጠው ኢላ እንዳተጸበየቶ ግዲ ከይገበረ በቲ ሩባረባ ሰብ ከይርእዮ ናብ በረኻ ከይተቐልቀለ እግሩ ናብ ዝመርሖ ንቕድሚኡ ተመርቀፈ። ኣውቲስታ ተጸብዩ ተጸብዩ ምስ ደንጉዮ ንዓንዶም ባዕሉ ይፈልጥ ካብ ግዜኡ እዩ ኢሉ ነቶም ተሳፈርቲ ሒዙ ጉዕዞ ቀጸለ። ኣብርሃም ንዓንዶም ካብቶም ሰራዊት ኣብ ቅድሚ ዓይኑ ካብ ምሓዝ ብምድሓኑ ኣዝዩ ሓጎስ ተሰምዖ። ዓንዶም እቲ ጽፉፍ ክዳውንቲ ወዲ ከተማ ዘምስሎ ክዳውንትን እቲ 2 ሊትሮ ማይን ከምኡ ድማ እቲ ኩሉ ተምርን ኣንጠልጢሉ ሩባ ሩባ እንዳኸደ ሓንቲ ናይ ጓሶት ኣብ ሩባ ዝረስዓ በትሪ ሒዙ እንዳተጠወየ ኣብ ሓንቲ ፈጫቒ ትበሃል ዓዲ ከይበጽሐ ከውሒ ሩባ ረኸበ። ኣብቲ ሩባ ገጹን እግሩን ተሓጺቡ 1 ሰዓት ዝኸውን የዕሪፉ ኣብ ቅድሚኡ ማለት ኣብቲ ስግሪ ሩባ ዙብ ኢሉ ዝፈረየ ኣራንሺ ረኣየ። ብድፍረት ዋናታቱ ሰብ ጀርዲንን ከይረኽቡኒ ኢሉ ከይፈርሐ ድማ ሓጹር ቀንጢጡ ሸውዓተ ፍረ ዝኾና ጽቡቓት ኣራንሺ ቀንጢቡ ምስቲ ኪሎ ተምሪ ኣብቲ ፊስታል ሓዊስወን ጉዕዞኡ ቀጸለ። ነቲ ኣብ ቅድሚኡ ትረኣዮ ዝነበረት ፈጫቒ ትበሃል ዓዲ ስግር ምስ በላ እዚ ዘይበሃል ጣሻ በረኻ ብታህሶስን ጨዓትን ዝተሓላለኸ ጫካ በረኻ ጸንሖ። ዓንዶም ኣይደንጉየን፣ ኩሉ ሕውስውስ ኢልዎ ናበይ ምዃኑ ኣንፈቱ ድማ ህልም በሎ። ብርሑቕ ማዕዶ ሓንቲ ብርኽ ኢላ ካብ ኣግራብ ናጻ ዝኾነት ብጻዕዳ ሓመድ ዝተኸበት በረኻ ጎቦ ረኣየ። ናብቲ ጎቦ ግንባሩ እንዳተላሕጸጸ የእጋሩ ነቲ መሊስዎ ዝነበረ ጫማ ፈንጢሱ እሾኹ እንዳተወግአ ኣብቲ በረኻ ጎቦ በጽሐ። መሬት ኣብ ኣጋ ምዕራቡ ስለ ዝነበረ ኣብቲ ጎቦ ከልካሊ ዘይብሉ ብቑሪ ኣሳሒታ እንዳተገርፈ ክሓድር ኢሉ ግንብው ኢሉ ዝድቅሰላ ቦታ እንዳጸረገ ከሎ ድምጺ ናይ ብዙሓት ዕስለ ዛብእ ክንቁዩን ክስሕቑን ሰምዐ እሞ ብፍርሒ ኣብ ስሩኡ ክሸይን ደለየ። እቲ ድምጺ ብርሑቕ እዩ ነይሩ። ምስቲ ዘለዎ ፍርሒ ግን እቲ ድምጺ ከምዚ ኣብ ጥቓኡ ኮይኑ ዝስምዖ ነይሩ። ንዓንዶም እታ ህሞት እቲኣ ብምንታይ ከም ዝበጻ ዓቕሉ ጸበቦ። እቶም ዕስለ ዛብእ ኮይኖም ዝስምዕዎ ዘለዉ ዝመተ ገመል ረኺቦም እዮም ዋጭ ዋጭ እናበሉ ዝበኣሱ ነይሮም። መቸም መሬት ኣይትውጋሕ ከምዚ ንዓንዶም ክትብል ዝወግሐት እያ ትመስል ነይራ። ዓንዶም ምስቲ ረባሺ ዝኾነ ድምጺ ብሰላም ምሕዳሩ ክልተ ኣብራኹ ዓጺፉ ንሰሜን ሸነኽ እንዳጠመተ ንኣምላኹ ከመስግኖ ጀመረ። ኦ ኣብ ሰማይ ትነብር ልዑል ፈጣሪ እግዚኣብሄር ኣቦይ፣ ስለቲ ኩሉ ዝገበርካለይ የመስግነካ ኣለኹ እሞ ምስጋናይ ተቐበል። ከምቲ ካብ ኣዛብእ ከዊልካ ሓቒፍካኒ ዝሓደርካ ሕጂ እውን ብዙሕ መሰናኽላት ይጽበየኒ ከም ዘሎ ፈሊጥካ ጽላልካ ኣንብረለይ ኢሉ እቲ ጸሎቱ ወዲኡ መሬት ብረሲኑ ጸሓይ ምስ ማሞቐ ንቕድሚኡ ክጓዓዝ ጀመረ። በቲ ጣሻ ፈናጢሱ ኦእ እትበሃል ኣብ በሪኽ እትርከብ ዓዲ ረኸበ። ናብታ ዓዲ ከይተጸግዐ ኣብቲ ስግር ማዕዶ ኮይኑ ንቕድሚኡ ከማዕዱ ጀመረ። እቲ ኣብ ቅድሚኡ ዝረኣዮ ዝነበረ መሬት ጎልጎል እዩ ነይሩ። ንኢድ የማን ምድፋእ ዋልታ ትበሃል ኣብ እግሪ ጎቦ ዝተጸግዐት ዓዲ ረኣየ። ብፊት ቅድሚኡ ድማ ኣብ ማእከል ጎልጎል ትሬንታ እትበሃል ዓባይ መስጊድ ዘላታ ማዕድዩ ረኣየ። ናበይ ገጹ ከም ዝኸይድ ድማ ኣብቲ ዘለዎ ኩርባ ኮይኑ መኣዝኑ ብስነ ስርዓት ኣወሃሃደ። ልክዕ በየን ከም ዘይኸይድ ተረዲእዎ ድማ መሬት ጽልምትምት ምስ በለ ነቲ ብማዕዶ ዝሪኦ ዝነበረ ትሪንት ትበሃል ዓዲ ንኢድ ጸጋም ገዲፉ ነቲ ምድፋእ ዋልታ ድማ ንየማን ገዲፉ ጉዕዞኡ ዓይኒ የብለይ ስኒ የብለይ ብዝብል ግምት ብጸልማት ትኽ ኢሉ ጉዕዞኡ ቀጸለ። ራሄል ዓንዶም ብምድንጓዩ ውሽጣ ቅሳነት ሰኣና። ነቦኣ ንኣቶ ግርማይ፣ ነዲኣ ወይዘሮ ረዛንን ዘይኣመላ ገርጨውጨው እናበለት ዓቕላ ኣጽበበት። ኣቶ ግርማይ ባህርያት ራሄል ጓሉ ሓዲስዎ እናተገረመ እዩ እንታይ ከም ዝኾነት ሓቲትዋ። ራሄል ግን እንታይ ትኸውን ከም ዘላ ዋላ ንባዕላ ኣይትፈልጥን እያ። ንሕቶ ኣቦኣ ግርማይ ድማ ኣብ ክንዲ መልሲ ናይቲ ሕቶኡ ትህቦ፣ "እንታይ ዶ ኮይነ እየ?" እያ ኢላ ንሕቶ ብሕቶ መሊሳትሉ። ኣዲኣ ወይዘሮ ረዛን በዓል ቤታ ግርማይ ይሓታ ብምንባሩ ጸገማ ባዕላ ክትነግረና እያ ብምባል ስቕ ኢላ ክትዕዘብ ጸኒሓ። መልሲ ናይ ራሄል ጓላ ግን መልሲ ዘይኮነ ሕቶ እዩ ነይሩ። ነቲ መልሲ ክትረክብ ኢላ ድማ ባዕላ፣ "ኣንቲ ራሄል ጓለይ፣ እንታይ ዘረባ ኢኺ ክትዛረቢ ዘለኺ? እዚ ባህሪ እዚ እኮ ካብ መዓስ እዩ? እንታይ ኸ እቲ ጸገም? ንገርና እንዶ?" ኢላ እቲ ቀንዲ ነጥቢ ገርጨውጨው ዘብላ ዘሎ ንኽትፈልጥ ኢላ ጽቡቕ ገይራ ሓተተታ። ኣቶ ግርማይ እውን ምስኣ ሕውስ ኢሉ ዘረባኡ ቀጺሉ። "እወ ሓቂ ኣሎ ኣደኺ፣ ራሄል ጓለይ፣ ምስ መን ኢኺ ተባኢስኪ?" ክልቲኦም ሰብኣይን ሰበይትን ብሕቶ ኣዋጠርዋ። ራሄል ዋላ ደኣ ክትነግሮም እንተደለየት ከምዚ ዘይቅበልዎ ኣጸቢቓ ስለ ትፈልጥ ኣብ ከብዳ ዓቑራቶ ካብቲ ዘረባ ከመይ ገይራ ይሃድም ዝብል ሓሳብ እዩ ትሓስብ ነይራ። ሓሳባ ሓሲባ ድማ፣ "ደሓን እዩ ባባየ፣ ከምኡ ኣሎ ሓደ ሓደ መዓልቲ ውሽጥኻ ትርበሽ። እንታይ እቲ ጸገም ኢልካ ንነብስኻ ዋላ እንተሓተትካያ መልሲ ዘይትረኽበሉ፣ ከምኡ እዩ እምበር ዋላ ሓንቲ ኣይኮንኩን" ኢላ ስቕ ኢላ መልሲ ዘይኮነ መህደሚ ዘረባ ኢላ ዘምጽኦ ሓሳባ ሂባቶም ናብ መደቀሲኣ ከደት። ልዋም ኣብቲ ብማጨሎት እንከላ ኣብ ክንዲ ብዛዕባ ነብሳን ሕማማን ትገብር ኩሉ ሓሳባታ ብዛዕባ ዓንዶም እዩ ነይሩ። ኣደይ ትዕበ እውን ብናይ ዓንዶም ነገራት ምሕሳብ ኣየቋረጻን። እቲ ኣብ ቅድሚ ዓይነን ዝረኣያኦ ምልፍላፍ ናይ ልዋም ረሲዐን፣ ተሓዚ ጓለን እቲ ጸላኢ ሰናይ ዘይኮነ ንዓንዶም እየን ወንጂለናኦ። ማለት ከምዚ ፈትይዋ ናቱ ንኽገብራ እዩ ገለ ገይሩ ፈዊስዋ ነዛ ምስክን ጓለይ እየን ክብላ ጀሚረን። ዓንዶም ኣይ ብኢዱ ኣይ ብእግሩ በልበል እንዳበላ ጸለምኦ። ናብ ዓዲ ከይደን እውን ዘረጋገጽኦ ዘይብለን ኤህ በሉለይ ኢለን እየን ክረግማኦ ብውሽጠን እንዳሓሰባ ንዓደን ክኸዳ ዝብገሳ ዘለዋ። ልዋም ሕማማ ካብ ነብሳ ርሒቑ ኣብ ክንዲ ተመስገን ኣምላኽ ኢለን ኣመስጊነን ዘመስግና ነቲ ነገር ኣብ ኩርምተን ነኺሰንኦ እየን ክዳውንተን ጠርኒፈን ንዓደን ክኣትዋ ተበጊሰን። ኣደይ ትዕበ ንብረተን ጠርኒፈን ካብ እንዳ ጋብር ደርዓንቶ ወጺአን ኣውቶቡስ ተሰቒለን ንኸተማ ደቀምሓረ ኣምርሓ። ልዋም ኣብታ ኣውቶቡስ ኮይና ኣብ ክንዲ ምስ ወላዲታ ትዕልል ሓሳባታን ሕልማን ምስ ዓንዶም እዩ ነይሩ። ዓንዶም ካብ ልባ ኣይናተይን እዩ ኢላ ክትርስዖ ተቃሪባ ዝነበረት ምእንታኣ ክብል ሃንደበት ናብቲ ማጨሎት ብምምጽኡ ግን ነቲ ኣብ ልባ ዝነበሮ ቦታ ከም ብሓድሽ እዩ ኣሰፊሑ ሒዝዎ። ልዋም ኣዲኣ ትዕበ ንኸይትሪኣ ካብኣ እንዳተኸወለት ሻርቢኣ እንዳተሸፈነት ንዓንዶም ዘዘኪራ ንብዓታ እያ ቆቁርብ ክትደርዝ ዝፈተነት። ዓንዶም ግን ብሰንኪ ናይ ኣዲኣ መልሓስ ስቕ ኢሉ እዩ ንቕድሚኡ ዝጓዓዝ ዘሎ። መልሓስ ኣደይ ትዕበ ዓጽሚ ዘይብላ ግን ኣብ ዓጽሚ እያ ትሰብር። ንዓንዶም ድማ ኣዕጽምቱን ሕልሙን እያ ሰይራቶ። ኣደይ ትዕበ ንልዋም ጓላ ጠጠሚተን ሙሽሙሽጠን ምዝራብ ኣየቋረጻን። እቲ ዝን ትብሎ ዘላ ካብ ምንታይ ምዃኑ ጽቡቕ ገይረን ተረዲእወን ኣሎ። ግን እንተተዛሪበንኣ መሊሰን እየን ናብቲ ዲቕ ዝበለ ህውተታን ትዝታን ከእትዋኣ፣ ስለዚ ስቕ ምባል ይሓይሽ ኢለን እየን። ጉዕዘአን ቀጺለን ደቀምሓረ በጺሐን። ኮርበሬ ሓሊፈን ኣብታ ዝሕልቲ ህድሞ ገዛአን በጺሐን። ነቲ ገዛአን ካብ ኣፍ ደገ ካንሸሎአን ጀሚረን ክሳብ ውሽጢ ውሻጠ ቤተን ማይ ድጋም እንዳጋበራ ደርዓትንቶ እንዳነጸጋሉ ኣተዋ። ሃንደበት ናብቲ ውሻጠ መደቀሲአን ኣትየን ማይ ድጋም ጸግጸግ ምስ ኣበላሉ ካብቲ መደቀሲአን ከም ዝርሑስ ዕንጨይቲ ኣናኺስካ ዘጥፋእካዮ ትኪ ዒጊሉ እንዳተኸኸ በቲ ውሽጢ ገይሩ ንድሕሪት ገዛ ተጠውዩ። በቲ ህቦብላ ዝነበረ ንፋስ ድማ ብትን በለ። ኣደይ ትዕበ ሰንቢደን፣ "በስመ ኣብ ወመንፈስ ቅዱስ ኣሃዱ ኣምላኽ" ኢለን ገጸን ምስ ኣማዕተባ ድማ ኣብቲ ጥርሑ ዝነበረ መትሓዚ እኽሊ ቆፈአን ኣብ ውሽጢ ኮይኑ ብርቱዕ ኣውያት ሰምዓ። ኣደን ጓልን ብስንባደ ሃዲመን ንደገ ወጻ እሞ ናብቶም ብየማን ወገን ዘለዉ ጎረቤተን ከይደን ኩሉ እቲ ዝረኣየኦ ዝሰምዓኦን ነገራኦም። ኩሎም እቶም ጎረባብቲ ድማ ዕጉግ ኢሎም ናብቲ ቤት ኣተዉ። እቲ ገዛ ግን ከም ቀደሙ ኮይኑ ጸኒሕዎም። ማለት እቲ ዝእወ ዝነበረ ኣውያት ናይ መናፍስቲ ኣውያት እዩ። ንደገ ምስ ወጻ በቲ ሑጋ ገይሩ እዩ ተሰዊሩ ወጺእለን። "በስመ ኣብ ወመንፈስ ቅዱስ" ኢለን ነተን ጎረቤተን ሒዘን ነቲ ገዛ ቡንን ቆሎን ብሓንሳብ ሰትዮም ነናብ ቤቶም ተመለሱ። ዓንዶም ንትሪንታ ንጸጋሙ እንዳግፍሐ ትኽ ኢሉ ወጸ እሞ ብጸላም ድሕሪ 5 ሰዓት ኣብቲ ውሽጢ ድፋዕ በጽሐ። ግን ኣብቲ ውሽጢ ድፋዕ ዝበጽሐ ኮይኑ ኣይተሰምዖን። እቲ ምኽንያት ድማ ድፋዕ ከመይ ምዃኑ ስለ ዘይፈልጦ እዩ ስቕ ኢሉ ኣራግጽ ጽሉላት ዝረግጾ ነይሩ። ልክዕ ድፋዕ ምስ በጽሐ ጥሪት ዘይሓልፍኦ ዱር ዝኾነ ንቑጽ ሳዕሪ ረኺቡ ስቕ ኢሉ ጣሕሸምሸም እንዳበለ ጉዕዞኡ ቀጸለ። ኣብ ቅድሚኡ ድማ እንዳ 13 ዝበሃሉ ክፍለ ሰራዊት ነቲ መሬት ቀውጢዮም ገይሮሞ ነይሮም። ዓንዶም ነዚ ከይፈለጠ ትኽ ኢሉ ኣተዎም። ኣብ በሪኽ ንሱን ብረቱን ቀዳማይ ረድኤት ንኽገብር ዋርድያ ወጺኡ ዝነበረ "መን ኢኻ? ደው በል!" በሎ። ዓንዶም ነዛ "ደው በል" ትብል ድምጺ ምስ ሰምዐ ንየማን ገጹ ዓይኒ የብለይ ስኒ የብለይ ብዝብል ኣተሃዳድማ ክሃድም ጀመረ። ወዮ ዋርድያ ብረቱ ንሰማይ ኣቕኒዑ ናይ ርዱእ ንዘመልክት ምልክታ መሬት ዕምብረ ገበራ። ኩሎም እቶም ነቲ ዋርድያ ተኣሚኖሞ በጥ ኢሎም ደቂሶም ዝነበሩ ካላሽኖም ሒዞም ብጸላም ናይ ተመልከተለይ ተኹሲ እንደተኮሱ ደድሕሪ ዓንዶም ናይ ከባቢ ፍርቂ ሰዓት ዝኸውን ምስ ጎየይዎ ሓደ ካብቶም ዝጎዩ ዝነበሩ ፍልይ ኢሉ ብረቱ ኣቕኒዑ ብተመልከተለይ ቃታ ብረቱ ስሒቡ ንዓንዶም ልክዕ ኣብ ትሕቲ ብርኩ ብዳሕረዋይ ፈረስ ዳንግኡ ዘበጦ እሞ ዓንዶም ድማ ምስቲ ናይ ፍርሕን ስንባደን ዝነበሮ ናህሪ ካብቲ ዝተሃርሞላ ቦታ ከይተረድኦ ነጢሩ ኣብቲ ቅድሚኡ ዝነበረ ቆጥቋጥ ብኣፍ ልቡ ዓለበ። እቶም ንኽሕዝዎ ዝህንደዱ ዝነበሩ ወተሃደራት ድማ ወዲቑ ምስ ረኣይዎ ብጉያ ዕጉግ ኢሎም ክብብ በልዎ። ብጭካነ ዝመልኦ ኣተሓሕዛ ድማ ካብቲ ዝነበሮ ብበትሪ ኣብ ዝባኑ እንዳደሰቑ "ተስእ ኣታ ከዳዕ!" ኢሎም ብካምችኡ ሰሓቡ። ሓብ ምስ ኣበልዎ ዓንዶም በቲ ናይ ጥይት ዝተሃርመ ቃንዛ ከይኣኽሎ ብቕድሚኡ እውን ይጸንሓኒ እዩ ዘይብሎ ግርጭ በሊሕ ዕንጨይቲ ኣብ የማናይ ኣፍ ልቡ ተሸኺሉ ደም ናብ መሬት ብኽልተ የዒንቱ ክፈስስ ረኣይዎ። ኩሎም ብሓንሳብ ሰንቢዶም ድማ ሸበድበድ እንዳበሉ በቲ ካብቲ ኣብ ነብሶም ወዲኦሞ ዝነበሩ ሚኒታሪ ክዳኖም እንዳቀደዱ ነቲ ደም ጠጠው ከብልዎ ተጓየዩ። ዓንዶም ግን ብቓንዛ እናተላህለሀ እህ እህ እቲ ብተመልከተለይ ኢሉ ዝሃረሞ መንእሰይ ነቲ ቃንዛ ዓንዶም ኣብ ነብሱ የእትዩ ድሕሪ ምፍታን ብጣዕሳ ተለለወ። ዓንዶም ግን እቲ ናብ ፈረስ ዳንጉኡ ዝኣተወ ጥይት ምንም ኮይኑ ኣይተራእዮን፣ ኣይሓሰቦን ከማን። እቲ ኣብ ኣፍ ልቡ ዝተሸኸለት ዕንጨይቲ ድያ ቃንዛኡ ልዕሊ ዓቕሙ ኮይንዎ ነይሩ። እቶም ወተሃደራት ድማ ኣብ ልዕሊ ዓንዶም ክንድኡ ጭካነ ከሕድሩ ዘኽኣሎም ምስቲ ንበይኑ ብምዃኑ፣ እዚ ሳምሳሪ እዩ፣ ንሰባት ከሰጋግር መሬት ከመይ ከም ዘሎ ስልያን ኮለልን ዝገብር ዝነበረ መሲልዎም እዮም ክንድኡ ጨኪኖምሉ እምበር፣ ኖርማል ተሳጋሪ እንተዝመስሎም እቲ ጭካነ ኣብ ቦትኡ እንከሎ ግን ኣይከም ሰምሳርን። ምስቲ ዘጋጠሞ ብኣፍ ልቡ ሓደጋ ደንጊጾም ናብቲ መንበሪ ሰፈሮም ተሰኪሞሞ ወሰድዎ። ዓንዶም ዕድሉ ጸቢቑ እቲ ብኣፍ ልቡ ዝተሸኽለ ግራጭ ዓጽሚ ብዘይ ምትንካፉ እቲ ቃንዛኡ በብቑሩብ ዘፍ ክብል ጀመረ። ኦርኒግ መዝገብ ግን ምስቲ ዝነበሮ ቃንዛ ምርመራ ከይገበሩ ብግምት ሳምሳሪ ኢሎም እዮም ኣብ መዝገብ ናይቲ ከም ከዳዓት ዝሕሰቡ ዝብል ኣብቲ ዓቢ ደብተር ምስቶም ቀዳሞት መጥፋእቲ ሃገር ኢሎም ኣብ መዝገብ ኣስፊሮሞ። ኣብቲ ድፋዕ ከም ዓንዶም ዝኣመሰሎም ሰለስተ ኣዋልድን ሓደ ወድን ተኣሲሮም ዝነበሩ፣ ንዓንዶም ድማ ክልተ ኢድ ንድሕሪት ብዓሻ ፌሮ ዝበሃል ሓጺን ኣሲሮም ንዓዲ ለገሰ ዝበሃል ቤት ማእሰርቲ ንክወስድዎ መኪና ጸዓኑ። ዓንዶም እግሩ ብምህራሙ ነቶም እሱራት ረዲእዎም እዩ። ምኽንያቱ ዓንዶም እንተዘይህረም ነይሩ ብእግርኻ ዝኽየድ ሓያል ጎቦ ንዓዲ ጸጓር ዘውጽእ ነይሩ። ብሳላ ዓንዶም ግን መኪና ተጻዒኖም ናብ ዓዲ ለገሰ ትበሃል መእከቢት ቤት ማእሰርቲ ወሰድዎም። እቶም እሱራት ንኻልኣይ ግዜ ንሳልሳይ ግዜ ፈቲኖም ዝተተሓዙ ሰባት እዮም ነይሮም። ነቲ ተወዳእ ኢልካዮ ዘይውዳእ ዓቐበት ከም ጻዕዳ ኢዶም እዮም ዝፈልጥዎ። ብእግሮም ዘይምኻዶም ዝተሰምዖም ሓጎስ ወሰን ኣይነበሮን። ኣደይ ትዕበ በስመ ኣብ ኢለን ምስ ልዋም ጓለን ከም ናይ ቀደም ኣብዑር ጠርኒፈን ስሩዕ ህይወተን ክመርሓ ጀመራ። ልዋም ድማ እቲ ናይ ቅድም ዝነበረ መልክዓን ቁንጅናኣን ናብ ንቡር ክምለስ ምስ ጀመረ፣ እቲ ሓሚማ እንድያ ደጊም ክንደየናይ ሰብ ከይትኸውን ኢሉ ቀቢጽዋ ዝነበረ ዘርሰናይ ሕጂ እውን መመሊሱ እዩ ክምነያ ጀሚሩ። ዘርእሰናይ ንናይ ልዋም ገዛ ከም ዘይናቱ ርእይዎ ቁልሕ ካብ ምባል ተኣጊዱ ረሲዕዎ ዝነበረ፣ ሕጂ ግን ልዋም ናብ ንቡር ህይወታ ምስ ተመልሰት ዳግማይ ከምቲ ናይ ቀደሙ በቲ ኣፍ ደገ ደንቦኦም ምሽውሽው እንዳበለ ንልዋም ናቱ ንኽትከውን ካብ ልቡ እንዳተመነየ ስድራ ክሰደላ ምስ ነብሱ እንዳተማጠጠ ናብ ቤቱ ከደ እሞ ንኣቦኡ ወልደገርግስ ክነግሮም ኢሉ ተዳለወ። ኣቦይ ወልደገርግስ ኣብ ደንበ ኮይኖም ጸሓይ ንግሆ እንዳተጸለዩ ከለዉ ዘርእሰናይ ከምዚ ክብል ተዛረቦም። ኣለኻ ዶ ኣቦ? ኢሉ ሓተቶም እሞ ኣቦ ወልደገርግስ ድማ ኣለኹ ዝወደይ፣ በየን ደኣ ኣለኻ ጸኒሕካ ንግሆ ምድሪ? ኢሎም ሓተትዎ። ዘርእሰናይ ድማ ርእሱ ጎልዓጽዓጽ እናበለ ነተን ጥሪት ከፋንወን፣ እዚ ገደና እኮ ተሳዒሩ እዩ ኢሉ ድሕሪ ምንጋሩ ናብ ዘረብኡ ኣተወ። ኣንታ ኣቦ፣ እንታይ ድየ ክብለካ ደልየ? እዛ ጓል ኣቦይ ኣስገዶም ቆልዓይ እኮ ኣብዛ ዓይነይ ኣትያ ጠላሕ ኢላትኒ። ሕጅስ ከምቲ ንቡር ጓልኩም ሃቡና ኢልካ ክትሓተለይ እየ ደልየ ምስ በሎም ኣቦይ ወልደገርግስ ስንብድ ኢሎም፣ ዋእ፣ እዛ ሓሚማ ዘላ? ኢሎም ሓተትዎ። እወ ንሳ፣ ሕጂ እኮ ሓውያ እያ። ኣንታ ኣቦ፣ ኣነ ኸኣ ፈትየያ በቃ። ምስኣ እንተዘይኮኑ ምስ ማንም ጓል ክምርዖ ኣይደልን እየ በሎም። ኣቦይ ወልደገርግስ ዓው ዓው እንዳበሉ፣ ኣንታ ቆልዓ፣ ካልእ ዘረባ እንተለካ ተዛረብ። ምስ ጓል ኣስገዶምሲ ኣየመርዕወካን እየ። እዚ ሓሚማቶ ዘላ ሕማም ሕዱር ናይ ነብሲ ሕማም ከይኮነ ኣይተርፍን እዩ። ምስ ሕዱር ሕማም ዘለዋ ጓል ኣንስተይቲ ኸኣ ኣነ ከመርዕወካ ፍቓደኛ ኣይኮንኩን በልዎ። ዘርእሰናይ እንዳነደረ፣ ኣቦ፣ እዚ ዘረባኻ ናበይ ናበይ ገጹ እዩ ዘእንፍት ዘሎ? ኣነ ይብለካ ኣለኹ፣ ምስዛ ጓል እንተዘይኮይኑ ምስ ማንም ጓል ኣንስተይቲ ክነብር ኣይደልን እየ። ሕጂ ድማ ሓጻር መልስኻ ንገረኒ፣ ተመርዕወኒ ዲኻ ኣይትመርዕወንን? ኢሉ ብተሪር ምስ ሓተቶም፣ ኣቦይ ወልደገርግስ፣ ኣንታ ቆልዓ፣ ክትሃርመኒ ዲኻ ደሊኻ? ምስ ጓል ኣስገዶም እንተኾይኑ ኣይምርዕወካን እየ" ኢሉ ምስ ኣቕበጾ፣ ዘርእሰናይ ሻፎ በትሩ ኣልዒሉ፣ "ደሓን በል፣ እንታይ ከም ዝገብር ክትርእየኒ ኢኻ" ኢልዎ ካብቲ ገዛ በሪሩ ናብቲ በረኻ ዓዶም ከደ። ኣቦይ ወልደገርግስ ድማ ንበይኖም ክዛረቡ ጀመሩ። "እዋእ፣ ኣንታ እዚ ቆልዓ ዓቢዱ ይመስለኒ" ኢሎም ንሰበይቶም ካብ ውሻጠ ንዒ ኢሎም ጸዊዖም፣ በዓልቲ ቤቶም ወይዘሮ ዝናብ ድማ ካብ ውሻጠ ወጺአን ቅርብ ኢለን፣ "እንታይ ደኣ፣ ደሓን ዲኹም?" ኢለን ሓተታኦም። ኣቦይ ወልደገርግስ ነቲ ዘረባ ዘርእሰናይ ብጥሪኡ፣ "እዛ ቆልዓ ኣመርዕወኒ ይብላ ኣሎ" ምስ በልወን፣ ወይዘሮ ዝናብ ናይ ዘርእሰናይ ኣበባኡን መርዕኡን ክሪኣ እምብዛ ሃረር ስለ ዝብላ ዝነበራ፣ ምስ መን ምዃኑ ከይፈለጣ ኣብ ማእከል ደምበ ዕልልታ ደርጉሓኦም። ኣቦይ ወልደገርግስ ድማ ሓሪቖም ብጸርፊ ተሳህልወን። "ኣንቲ ገፍላው፣ ጋህታፍ፣ ጥዒቲ ዲኺ? ቅድሚ ምዕላልኪ ምስ መን እዩ ኢልኪ ዘይትሓትኒ? ስቕ ኢልኪ ኣፈይ ገፊሕለይ ኢልኪ ዕልልታ ትብሊ? ምስታ ሕምምቲ ጓል ኣስገዶም እዩ እኮ ኣመርዕወኒ ዝብለኪ ዘሎ" ምስ በልወን ወይዘሮ ዝናብ እቲ ሓጎሰን መሊሱ ሓጎስ ተደረቦ። "ኣሰይ፣ ኣሰይ፣ ኣሰይ፣ ምስ ልዋም ምስዛ ቅጭን ቆልዓ ድዩ ደኣ?" በለቶም። ኣቦይ ወልደገርግስ ሓሪቖም ካብቲ ኮፍ ኢሎሞ ዝነበሩ ተሲኦም፣ "ኣንቲ ተጸሊልኪ ዲኺ? እምበር ዶኸ ብኣእምሮ ከለኺ ኢኺ? ቁንጅና ንዓና ምሳሕ ድዩ ኮነና ወይስ ድራር? ንዓና ተድልየና ዘላ ጓል ለባምን ጥዕይትን እምበር ምልክዕትን ጽብቕትን ዕይንትን ኣይኮነትን ተድልየና ዘላ። ምስዚ ቆልዓ ድማ ንመርዓ ይኹን ንሓዳር ኣይምነየሉን እየ። ንዘርእሰናይ ወደይ ሕጂ ግን ካልእ ዘረባ ከይወሰኽኪ ከለኺ እተዊ ገዛኺ" ኢሎም ንገዝአን ኣሰጎጉወን። ዓንዶም እቶም ምስኡ ዝተተሓዙ ሰለስተ ኣዋልድን ሓደ ወድን ነቲ ንዓዲ ጸጓር ትውጽእ ተራር ዓቐብ ብእግሮም ንኸይኸድዋ ይፈርሑ እዮም ነይሮም። ብሳላ ዓንዶም ግን ብመኪና ተጻዒኖም እዮም ናብቲ እንዳ እንስሳታት ዝኾነ መዳጎኒ እስር ቤት ዓዲ ለገስ ክኸድዎ ተበጊሶም። ብዘይ ምድንጓይ ድማ በጽሕዎ። ዓንዶም ልክዕ ዓዲ ለገስ ምስ በጽሐ ካብታ መኪና ደጊፎም እዮም ናብቲ እስር ቤት የእትዮሞ። እተን ሰለስተ ኣዋልድ ናይ በይነን መዳጎኒ ቦታ ስለ ዝነበረን ንዓንዶም ነቲ ሓደ ምስታ ኣዋልድ ክሰግር ኢሉ ዝተተሓዘ ሃብቶም ዝበሃል ጎበዝ ምስ ዓንዶም ኣብ ሓንቲ እንዳ ስታላ ደጓንዎ። ዓንዶም ኣብቲ ገዛ ምስ ደርበይዎ ሕክምና ከይገበሩሉ መሬት ዓሪቡ ወጊሑ እንደገና ዓሪቡ። ኣምላኽ ጥዑም ግን ንዓንዶም ብምሕረት እዩ ጠሚትዎ። ነቲ ኣብ ኣፍ ልቡ ብግራጭ ዕንጨይቲ ተሸኺልዎ ዝቖሰለ ነብሱ ከም ቁስሊ ከልቢ ኮይኑሉ ብተኣምር ፈውሲ ኣምላኽ ክትነቅስ እንከላ ብዓይኒ ተዓዘበ። "ተመስገን ኣምላኸይ" ኢሉ እንደገና ኣመስጊኑ ከሎ ድማ እቲ ኣብ ፈረስ ዳንጉኡ ዝተሃርማ ቦቶም ጨካናት እግሩ ኣብቲ ግዜ ሃሩር ደሓን ክውዕል ከሎ ኣብ ግዜ ለይቲ ግን ሓያል ቀዝሒ ምስ ወረዶም ሸቕሸቕ እንዳበለት ከተቐንዝዎ ትሓድር እሞ እቲ ምስኡ ዝነበረ ሃብቶም ድማ "ኣጆኻ ዓንዶም ሓወይ፣ ክሓልፈልና እዩ። እዚ ሎሚ ንወጾ ኮይኑ ዘይስምዐና ዘሎ ሽግር ጽባሕ ንግሆ ሰጊርናዮስ ክንርስዖ ኢና ከማን። ደሓር ከኣ ብሽግር ዘይሓለፈት ነብሲ ኣብ ራህዋ ትርጉም የብላን" እንዳበለ ንዓንዶም ተስፋ እንዳስነቖ ኣብቲ እስር ቤት ንቑጽ ቅጫ ወዲ ዓከር እንዳበልዑ ሰሙን ሙሉእታ ተኣሲሮም የሕልፍዎ እሞ ግዜኦም። ድሕሪ ሰሙን ከምኣቶም ዝኣመሰሉ ክሰግሩ ዝተተሓዙ ብመኪና ገይሮም ናብቲ ገዛ ሒዞሞም መጺኦም ናብቲ ገዛ የእተውዎም። ንዓንዶም ድማ በቲ ሳምሳሪ ዝብል ኦርኒክ ካብቲ መኽዘን ቤት ማእሰርቲ ሓንከስ እናበለ ኣውጺኦም ናብቲ መርማሪ ጸቢብ ዝኾነ ገዛ የእተውዎ እሞ እቲ መርማሪ ድማ "ኮፍ በል" ኢሉ ኮፍ ንኽብል ተዛረቦ። ዓንዶም እንታይ እዮም ክብሉኒ ደልዮም ኢሉ ከቢድ ፍርሕን ራዕድን እናተሰምዖ የዒንቱ ናብ ኩሉ መኣዝን ቀባሕባሕ እናበለ ኣብ ፊት እቲ መርማሪ ዝተዳለወሉ ኩርሲ ኮፍ በለ። እቲ መርማሪ መጀመርታ ንዓንዶም ሽሙን ሽም ኣቦኡን ሽም ኣባሓጎኡን ሓተቶ። ዓንዶም ሽም ኣቦኡ ኣይኮነን ብልሳኑ ክጽውዖ ኣብ ርእሱ ከንገለ ክብል ትዝ ኢልዎ እንድሕር ዘኪርዎ ዝስምዖ ቃንዛን ተዘክሮን ፍሉይ እዩ ነይሩ። ኩሉ እቲ ኣተዓባቢኡ ኣማውታ ኣቦኡ ተስፋንኪኤል ጽቡቕ ገይሩ ስለ ዝዝክሮ ዝፈልጦ ኣብ ቅድሚ እቲ መርማሪ ብየዒንቱ ንብዓት ኮረር ኮረር ከብል ጀመረ። እቲ መርማሪ ግን ኣብ ልዕሊ ዓንዶም ዝኾነ ቅንጣብ ድንጋጸ ይኹን ካልእ ኣይነበሮን። ከምዚ ከምስል ዝነብዕ ዘሎ ኮይኑ እዩ ተሰሚዕዎ። ብዓውታ ድማ፣ "ኣታ ሰብ፣ እዚ ቦታ ስራሕ እምበር እንዳ መልቀስ ኣይኮነን። ንብዓትካ ድረዞ" በሎ። ዓንዶም ፈሪሑ፣ "ሕራይ" ኢሉ ሕንስስ ሕንስስ ምስ ኣበሎ፣ እቲ መርማሪ ሃንደበት፣ "ክንደይ ግዜ ስኪርካ?" ኢሉ ሓተቶ። ዓንዶም በቲ ሕቶ ናይቲ መርማሪ ሰንቢዱ፣ "ናይ ምንታይ ምስካር?" ኢሉ ንሕቶ ብሕቶ መለሰሉ። እቲ ሕቶ ብዛዕባ ምንታይ ምዃኑ ቀጥታ ምስ ተረድኦ ግን፣ "ክቡር መርማሪ፣ እዚ ትሓቶ ዘለኻ ሕቶ ንዓይ ኣይምልከተንን እዩ። ኣነ ኣይኮነን ሰብ ከስግር ንስግረ ዶብ ክወጽእ እየ ኢለ ሓሲበዮ ከማን ኣይፈልጥን" በሎ። እቲ መርማሪ ግን ዘረባ ዓንዶም ዝእመን ኮይኑ ኣይተራእዮን። "እዚ ፋይልካ ግን ሰብ ከተስግር ደሊኻ መሬት ሰለላን ኮለላን እንዳገበርካ ከለኻ ተኹሲ ከም ዝተተኮሰካ፣ ከም ዝሃደምካ፣ እግርኻ ተሃሪምካ ከም ዝተተሓዝካን እዩ ዝሕብር ዘሎ። ነዚ ትኽሕዶ ኣለኻ ማለት ድዩ?" ኢሉ የዒንቱ እንዳፋጠጠ ሓተቶ። ዓንዶም ብዘረብኡ ኣይተዳህለን። እቲ ዘጋጠሞ ክነግሮ ኢሉ፣ "እወ፣ ልክዕ ክሰግር ሓሲበ እየ። እቲ ድፋዕ ከመይ ምዃኑ ስለ ዘይፈልጦ ትኽ ኢለ ናብቲ ድፋዕ እየ ኣትየ። ደው በል ኢሎምኒ ክሃድም ክብል ተኩሶም ምስ ተኮሱለይ ድማ ብፍርሕን ስንባደን ናበይ ከም ዝሃድም ዘለኹ ከይተፈለጥኩ ሃዲመ። ደድሕረይ እናተኮሱ መጺኦም ድማ ኣብ እግረይ ሃሪሞምኒ። ናብ መሬት ድማ ወደቕኩ" በሎ። "ብድሕሪኡ ናብቲ ድፋዕ ወሲዶም ሓንቲ ለይቲ ኣሕዲሮም ናብዚ ሰዲዶምኒ። ክቡር መርማሪ፣ እዚ ኣስጋሪ ገለ ትብሎ ዘለኻ ፋይል ግን ኣነ ኣይፈልጦን እየ" በሎ። እቲ መርማሪ ሕጂ እውን ዘረባ ዓንዶም ክኣምኖ ኣይከኣለን። ናብቶም ዘምጽእሉ ጨንፈር ሰራዊት እንዳ 13 ደዊሉ ኩሉ እቲ ጉዳይ ንኸጻሪ ነቲ ሓላፊ ደወለሉ። ንዓንዶም ድማ "ኪድ" ኢሉ ናብቲ መኽዘን ሓንከስ እናበለ ሰጎጎ። ራሄል ጓል ኣቶ ግርማይ ዓንዶም ካብ ስርሖም ካብ ዝወጽእ ወላ ሓንቲ ኣይጠዓማን። ለይትን መዓልትን ኣብ ዓራት ተደኒሳ ብናፍቖት ዓንዶም ሕምስምስ ኢላ፣ እቲ ምስጢር ኣብ በይና ዓቒራቶ ዘላ ናይ ዓንዶም ጥንሲ ድማ ባዕሉ ክዛረብ ጀመረ። ነቦኣን ነዲኣን እንታይ እናበለት ከም ትነግሮም ጭንቕ ኢልዋ። ምስ ስእሊ ናይ ዓንዶም ከምዚ እናበለት ክትዛረብ ጀመረት። "ኣታ ዓንዶመይ፣ እንታይ ኢኻ ኮንካ ደንጒኻኒ? ኣነ እኮ ንግሆን ምሸትን ሃንቀው እንዳበልኩ ዝጽበየካ ዘለኹ። ዓንዶመይ፣ በጃኻ፣ ኣነ ካብ ልበይ እየ ዘፍቅረካ። እታ ናይ ሓንቲ መዓልቲ ብዘይ ድሌትካ ደፋፊኤ ነብሰይ ዘረከብኩኻ ፍረ ብርክኻ ኣብ ማህጸን ዓኺኹ፣ ንስኻ ክሳብ ትመጽእ ኢለ ካብ ስድራይ ተኸዊለ ከም ምስጢር ዓቒበዮ ጸኒሐ። ሕጂ ግን ከብደይ ባዕሉ ክዛረብ ጀሚሩ ኣሎ። ዓንዶመይ፣ በጃኻ ካብዚ ዘለኽዎ ጭንቀት ኣገላግለኒ፣ በጃኻ ምጽኣኒ" ኢላ ምስ ስእሉ እናተዛረበት ከላ ኣዲኣ ድምጺ ሰሚዓ፣ "እዛ ቆልዓ ደኣ ደሓን ድያ በይና ትዛረብ?" እንዳበለት ናብቲ መደቀሲ ክፍሊ እንዳኸደት ከላ ኣቶ ግርማይ ኣብ ሳሎን ኮፍ ኢሎም፣ "ኣቲ ንዒ እንዶ ምሳሕና ሃብና" ምስ በላ ካብ መንገዲ ምልስ ኢላ ምሳሕ እናቐረበት ከላ ራሄል ድማ ዓቕሊ ስበት ስድራይ ከይሰምዑኒ ከይበለት ነቲ ስእሊ ዓንዶም ብዓውታ፣ "ዓንዶመይ፣ መልሰለይ እባ" ምስ በለቶ ሰብኣይን ሰበይትን ሰንቢዶም ብጉያ ናብቲ መደቀሲኣ ከይዶም ነቲ ማዕጾ ኳሕኳሕ ኣበልዎ። ራሄል ድማ ሰንቢዳ ነቲ ስእሊ ናይ ዓንዶም ክትሓብኦ ሸበድበድ እናበለት ብትሕቲ መተርኣስ ኣቐሚጣቶ ነቲ ማዕጾ ክፍት ኣበለቶ እሞ ኣዲኣን ኣቦኣን ኣቶ ግርማይን ክፍት ምስ ኣበለቶም ብናህሪ ንውሽጢ መደቀሲኣ ኣትዮም፣ "እንታይ ረኺብኪ?" ንኸረጋግጹ ሰብኣይን ሰበይትን ነቲ ገዛ ብዓይኖም እናኾለሉ ከለዉ ናይ ዓንዶም ስእሊ ፍርቃ ብምትርኣስ ተጸቒጣ፣ ፍርቃ ድማ ንደገ ተቐልቂላ ንቓልዕ ተቐሊዓ ኣቶ ግርማይ ረኣያ። ራሄል ንየዒንቲ ኣቦኣ እንዳረኣየት ብፍርሒ ኣጻብዕታ ቆራዕራዕ ኣበለቶ። ወይዘሮ ረዛን ድማ፣ "እንታይ ኢኺ ኮንኪ? ምስ መን ኢኺ ኸ ዓውዓው ክትብሊ ጸኒሕኪ?" ኢላ ነዚ ሕቶታት ብሓንሳብ ደራሪባ ሓተተታ። ራሄል ግን ንሕቶ ናይ ኣዲኣ ምምላስ ኣይነበረትን። ዓይኒ ዓይኒ ኣቶ ግርማይ ኣቦኣ እያ ትሕሉ ነይራ። ግርማይ ልክዕ ነታ ስእሊ ናይ ዓንዶም ካብ ትሕቲ መተርኣስ ኢዱ ሰዲዱ መሰስ ኣቢሉ እንተውጽኣ፣ ኣብ ዝተወሰነ ቦታ ናይቲ ስእሊ ንብዓት ጥብጥብ ኢሉ ረኣየ። ገጹ ናብ ራሄል ምልስ ኣቢሉ ንገጽ ራሄል እንተረኣየ ድማ፣ ራሄል ንኣዒንታ ብንብዓት በርበረ መሲሉ፣ ምስኡ ድማ ሕበጥ ተወሲኾ ምስ ተዓዘበ፣ ኣቶ ግርማይ ኣዝዩ ንቑሕን መስተውዓልን ወዲ ከተማን ብምዃኑ፣ ራሄል ጓሉ ምስ ዓንዶም ገለ ዘራኽብ ነገር ከም ዘለዋ ክርድኦ እዩ ዝኸኣለ። ንሰብኣይን ሰበይትን ዝተኸወሎም ምስጢር ከም ዘሎ እውን ክስሕቶ ኣይከኣለን። ቅድሚ ራሄል ጓሉ ምሕታቱን ኣብ ዝኾነ ህውተታ ምእታዉን፣ ዓንዶም ብኸመይ ብምጥፍኡ ብኸምዚ ክጥርጥሮ ጀመረ። ኣደን ጓልን ብዘይሰምዖ ድምጺ ብውሽጢ ልቡ፣ "እዚ ደኣ ዝገበረ ገይሩ እዩ ጠፊኡ ዘሎ። ነዛ ጓለይ ገለ ስምብራት ገዲፍላ እዩ ተሰዊሩ ዘሎ። ስለዚ እቲ ሓቂ ክፈልጦ ኣለኒ" ኢሉ ንራሄል ኩሉ እቲ ኣብ ውሽጣ ሓቢኣቶ ዘላ ምስጢር ከይሓብአት ክትነግሮም ብትሕትና ንቕድም ክሓታ ኢሉ፣ "ራሄል ጓለይ፣ እንታይ ኢኺ ኮንኪ? ዓንዶምከ እንታይ ገይርኪ? ስእሉ እናረኣኺ ክትነብዒ ጸኒሕኪ?" ኢሉ ምስ ሓተታ፣ ራሄል ፈሊጥኒ ኢላ ትዛረቦ ጠፊእዋ ወልደፍደፍ እናበለት፣ "እወ፣ ወላ ሓንቲ ኣይገበረንን" ኢላ መለሰትሉ። ግርማይ ግን ኩሉ ኩነታት ተዓዚብዎ እዩ። ቀስ ገይሩ ከላፋልፋ ኣለኒ ኢሉ፣ "ራሄል ጓለይ፣ ካብ ኣቦኻን ኣደኻን ዝቐርብ ሰብ ኣለኪ ድዩ? ንምንታይ ጸገምኪ ዘይትነግርና? መቸም ብዘይ ወላ ሓደ ምኽንያት የዒንትኺ ከምዚ ኢሉ ሽጉርቲ ክመስል ኣይክእልን እዩ። ራሄል ጓለይ፣ ካባና ዝቐርብን ዝርድኣክን ሰብ የለን። ስለዚ ጸገምኪ ዓቢ ይኹን ንእሽተይ ኣብ ልብኺ ሱር ከይሰደደ ብኣግኡ ክንፈትሖ ከይሓባእኺ ንገርና" ምስ በላ፣ ኣዲኣ ረዛን ድማ ምስኣ ድርብ ኣቢላ፣ "ሓቂ እዩ ራሄል ጓለይ፣ ካባና ዝቐርብን ዝርዳእን ሰብ የብልክን" በለታ። ራሄል ክትነግሮም ኢላ ተደፋፈአት። ግን ከኣ ትብዓት ስኢና፣ ኢላ ትም በለት እሞ፣ እቲ ናይ ኣቦኣን ኣዲኣን ዝተዛረብዎ ሓንቲ ዓይነት ቃል፣ "ራሄል ጓለይ፣ ካባና ዝቐርብን ዝርድኣክን ሰብ የለን" ዝበልዋ ኣብ ርእሳ እናኳሕኮሐ፣ "ንገርዮም ራሄል፣ ሕማም እንተኾነ ልዕሊ ስድራኺ ዝሓመልኪ የለን፣ ሓጎስ እንተኾይኑ ድማ ብናትኪ ጽቡቕ ልዕሊ ስድራኺ ዝሕጎስ የለን" ኢሉ እቲ መሬት ዘይወድቕ ቃላት ስድራኣ ኣብ ርእሳ ኮፍ ኢሉ ምስ ኣናወጻ፣ ክትነግሮም እናደለየት ብፍርሒ ዝኣክል ቃላታ ምስራዕ ስኢናቶም ደኒና ጠጠው በለት። እቲ መርማሪ ንዓንዶም ዝምርምር መርሚሩ ናብቲ ዕጹውን ረሳሕን ዝኾነ እስር ቤት ምስ ኣእተዎ፣ ዓንዶም ምስ ሃብቶም ብሓደ ጸግዒ ተጸጊዑ ርእሱ ንመሬት ኣድኒኑ፣ በቲ ሰምሳሪ ኢሉ ዝሓለፎ ፋይል ብብዝሒ ሓሳብ እናተጨነቐ ከስተማስልን ከማርርን ጀመረ። ሃብቶም ሰንቢዱ፣ "ዓንዶም፣ እንታይ ድዮም ኢሎምኻ?" ኢሉ ሓተቶ። ሕቶ ወርዊሩ የዒንቱ ልኢኹ ብትኹረት እናጠመተ መልሲ ዓንዶም ብህንጥይነት ተጸበየ። ዓንዶም ግን ብሕርቃን ክምልስ ወላ እንተኸኣለ ኣብ ምምራር እዩ ተሓጺሩ ነይሩ። "እንድዒ፣ እንታይ እሞ ክብለካ ኣቶ ሃብቶም ሓወይ፣ ናተይ መከራስ ምውዳእ ኣብዩኒ። ብዘዝኸድክዎ ሽግር ጥራይ ይመጸኒ። ሕልመይ ተሰሪዩ፣ መጻኢየይ ጸልሚቱ። ዓኽ፣ እወይ ኣነ ዓንዶም፣ መዓስ ኮን እዩ ሽግራተይ ተወዲኡ ሕልመይ ዝሰምረለይ? ኣታ ኣምላኽ ኣቦይ፣ እንታይ ሓጢኣት ዶ ፈጺመ? እዚ ኩሉ ጸገምከ እንታይ በዲለ?" ኢሉ ኣብ ቅድሚ እቶም ካልኦት ናቶም ጸግዒ ሒዞም ዝነበሩ እሱራት ኣብ ቅድሚ ሃብቶምን ውሽጡ ብቓንዛ እንዳተለለወ ዘውጽኦም ቃላት ንኹሎም የዒንቶም ንብዓት ከም ዝቋጽር ገይሩ ምስ ዕድሎም ከም ዘማርሩ ገበሮም። ሃብቶም፣ "ኣታ ዓንዶም ሓወይ፣ ኣጆኻ ባ፣ ከምዚ ኢሉ ዝነብር ሰብ ስለ ዘየለ ኩሉ ክሓልፍ እዩ። በጃኻ ተስፋ ኣይትቑረጽ። ተስፋ ምቑራጽ እቲ ዝዓበየ ውድቀት እዩ። በጃኻ ኣይትንባዕ፣ ኣምላኽ ኣሎ ምሳና" ምስ በሎ ዓንዶም፣ "እንድዒ ሃብቶም ሓወይ፣ ናተይስ ፍሉይ እዩ። መከራይ ዝውዳእ ኮይኑ ኣይስምዐንን እዩ ዘሎ። ሕሰቦ እሞ፣ ካብ እግሪ ተኽለይ እኳ እየ ምስ ጸገምን ዝኽትምናን ከም የሕዋት ኮይንና ዓቢና። ሕጂ ድማ እንሀልኩኻ ክሳብ ሕጂ ብዘይ ዕረፍቲ እቲ እንተወዳእኹ እቲ የርክበኒ፣ ንጸገመይ ጸገም ይድረበኒ። እዚኦም ከኣ እሰዱኒ ኮይኑ እንዶ ይስምዓካ ሰምሳሪ ኢኻ ይብሉኒ ኣለዉ። ሰምሳሪ ኮይኑ ዝተተሓዘ ከኣ ፍሉጥ እዩ። ሓሽፈራይ ወይ ዓላ እዮም ዝወስድዎ። ኣብኡ ከኣ መን እዩ እሞ ቁልሕ ክብለኒ? ኣነ ከምዛ ትርእየኒ ዘለካ ሓው የብለይ፣ ሓፍቲ የብለይ፣ ኣደ የብለይ፣ ኣቦ የብለይ። በቃ ንውልቀይ ብመከራን ሽግርን ብቁርን ኣሳሒታን ብጸገምን ከርተትን ነዛ ዓለም ክሳብ ሕጂ እንዳወደቕኩ እናተሳእኹ እየ ሰለይ እንዳበልኩ ክጓዓዝ ጸኒሐ። ሕጂ ግን ምንባረይ ዘብቅዓሉ ሕልመይ ጋህዲ ከይኮነ ሕልሚ ኮይኑ ዝተርፍ ግዜ ዝመጸ ኮይኑ ይስምዐኒ ዘሎ። ሓፍቶም ሓወይ፣ ሕጂ ንዓኻ ንታዕሊም እዮም ክወስዱኻ። ታዕሊምካ እውን ክትወጽእ ኢኻ። ምስ ወጻእካ ግን ሓደራኻ፣ ሓደራኻ ሓው ኩነኒ፣ ሓደራኻ ከይትርስዓኒ ኢሉ ንኹሎም ነቶም እሱራት ንብዓቶም ምኽልካል ክሳብ ዝኣብዮም ገበሮም። ሃፍቶም ንብዓት የዒንቱ እንዳሓንሰሰ፣ ኣጆኻ ዓንዶም ሓወይ፣ ኣነ ኣይርስዐካን እየ፣ ኩሉ ግዜ ኣብ ጎንኻ ኣለኹ ኢሉ ተስፋ እናስነቖ ከሎ፣ ካብቶም ናቶም ጸግዒ ሒዞም ዛንታ ዓንዶም ንብዓት ምክልካል ኣብይዎ ዝነበረ ሓደ ክፍሎም ዝበሃል ናብኡ ጽግዕ ኢሉ፣ ኣጆኻ ዝሓወይ፣ ተስፋ ኣይትቑረጽ። ሰብኣይን ክሻን ከኣ ተኣሲሮም እዮም ዝፍትሑ። ንስኻ ድማ እዚ ሎሚ ዘለኻዮ ጽባሕ ንግሆ ዛንታ ከም ዝኸውን ተኣማመን ኢልዎ ናብ ኮፍ መበሊኡ ተመልሰ። እቲ ንዓንዶም ዝመርመረ መርማሪ ቴሌፎን ኣውጺኡ ናብ ናይቶም ጨንፈር ሰራዊትና 13 ኣብ ድፋዕ ዝነበሩ ሓላፊ ደዊሉ ብዛዕባ ዓንዶም ከመይ ከመይ እቲ ፋይል ናይ ሓንቲ ከየትረፈ ኩሉ በብሓደ ሓተቶ። ቀንዲ ጸቒጡ ዝሓተቶ ግን እቲ ሳምሳሪ ድዩ ኣይኮነን፣ ብኸመይ እዩ ሳምሳሪ ኢሎም የሕሊፎሞ እቲ ፋይል ብጥብቂ ሓተቶ። ሓላፍና 13 ድማ ቂር እናበለቶ ከላ እዩ ሳምሳሪ ኢሉ ኣሕሊፍዎ። እቲ ምኽንያት ድማ ሳምሳሪ ድዩ ኣይኮነን ካብ ኣፍ ዓንዶም ስለ ዘይረኸብዎ እዩ ስክፍ ትብሎ ነይራ። እቲ ሓቂ ክነግሮ ስለ ዝነበሮ ግን እቲ ሓቂ ነገሮ። እወ፣ ብልክዕ ሳምሳሪ ድዩ ኣይኮነን እኳ መርመራ ኣይገበርናሉን፣ ምኽንያቱ ማህረምቲ ስለ ዝነበሮ ብጣዕሚ ቃንዛ ነይርዎ። እቲ ኣጋውሉ ግን ሳምሳሪ እዩ ዘብል፣ ምኽንያቱ ኣብቲ ሰዓት እቲ ኣይኮነን ንበይንኻ ምስ ብጾትካ ክትዘዋወረሉ ዘይትኽእል ከውታ ለይቲ እዩ ክሰግር ተታሒዙ። ነዚ ቦታና እውን ጽቡቕ ገይሩ እዩ ዝፈልጦ ዝመስል። ብኸምዚ ምኽንያት ኢና ካብ ኣፉ መልሲ ከይተጸበና ሰምሳሪ ኢልና ኣሕሊፍናዮ ኢሉ ኩሉ ዝርዝር ኣቢሉ ምስ ነገሮ እቲ መርማሪ ነቲ ሓሳብ ክሓስብ ጀመረ። ራሄል ቃላታ ምስራዕ ስኢናቶም ትም ምስ በለት ኣዲኣ ከሰንብዳ እያ ከይበለት ኣብ መንጎ ኣትያ፣ እዋእ ራሄል፣ ንዛረበኪ ዶ ኣይኮናን ዘለና? ንምንታይ ስቕ ትብሊ ኣለኺ? ኢላ ትሪራ ምስ ሓተተታ፣ ኣቶ ግርማይ ድማ ትቕብል ኣቢሉ ብርጉእ መንፈስ፣ ኣጆኺ ራሄል ጓለይ፣ ዝኾነ ይኹን ንገርና። ጸገም ከኣ እሂም ምሂም ተተባሂልካ ተረዳዲእኻን እዩ ዝፍታሕ። ሕጂ እንታይ እዩ እቲ ጸገም? ግልጽ ኮይንኪ ንገርና። ሕራይ ዶ እዛ ጓለይ? ኢሉ ነቲ ውሽጣ ንኽተውጽኦ ደፋፍኣ። ራሄል ንሳቶም እንዳለመንዋ ከለዉ ምስ ነብሳ እያ ትዛረብ ነይራ። ድሕሪ ክንደይ ሓሳባት ክነግሮም ኣለኒ ኢላ ንኽትነግሮም ወሰነት። ባባ ኢላ ሽም ግርማይ ኣቦኣ ምስ ጸውዐት ንብዓት ሰዓራ። ኣቦን ኣዱን ንንብዓታ ክሕንስሱ ኣጆኺ እዛ ጓለይ ምስ በልዋ፣ ራሄል ንብዓታ እናሓንሰሰት፣ ባባ፣ ማማ፣ ኣነ ካብ ዓንዶም ጥንስቲ እየ ዘለኹ ኢላ ነቲ ዘረባ ካብ ኣፋ ከተውጽኣ ሰብኣይን ሰበይትን ሰንቢዶም ዘረባ ራሄል ጓሎም ምእማን ኣጸገሞም። ኣቶ ግርማይ፣ እዋእ ራሄል፣ እንታይ ኢኺ ትዛረቢ ዘለኺ? ኢሉ ምስ ሓተታ፣ ወይዘሮ ረዛን ድማ መልሲ ከይሰምዐት ተሃዊኻ፣ ራሄል፣ ራሄል፣ ከመይ ከመይ እዩ እዚ ዘረባ? ብልብኺ ዲኺ ትዛረቢ ዘለኺ? በለታ። ራሄል ብናይ ክልቲኦም ዘረባ ወለዳ ተዳሂላ ብርእሳ ምልክት እወ እናነቕነቐት እወ በለቶም። ኣቶ ግርማይ ገጹ ብሓንሳብ ጸማልያ ተኸዲኑ ብሕርቃን ጣዕ ክብል እንዳደለየ፣ ከምዛ ከቀባጥረላ ዘይጸንሐ ብሓንሳብ ዘረብኡ ቅይር ኣቢሉ፣ መመልከቲቶ ኢዱ ናብ ገጻ እናመልከተ ብዓውታ ዘለዎ ድምጺ፣ "ራሄል፣ ዓንዶምስ ነብስኺ ደፊሩ እዩ ካብዚ ገዛ ተሰዊሩ ዘሎ?" ኢሉ ምስ ሓተታ፣ ራሄል ሕጂ እውን ብፍርሕን ብራዕድን ኣብ ጽፍራ ክትኣቱ እናደለየት ቃል ከየምለቖት ብርእሳ እንዳነቕነቐት እወ በለቶ። ክልቲኦም ሰብኣይን ሰበይትን ነንሕድሕዶም ተመሊሶም ናይ ዓንዶም ኣካይዳኡ ካብቲ ገዛ ዘከሩ። ዓንዶም ብሰላም ከም ዝወጸ፣ ራሄል ድማ ከፋንወየ ኢላ ምስኡ ከም ዝኸደት ዘከሩ። ሽዑ ኣቶ ግርማይ ብድልየታን ብፍታዋን ከም ዝገበረቶ ብርግጽ ከረጋገጹ ከኣሉ። እቲ ሓቂ ካብ ኣፋ ንኽረኽቦ ኢሉ ግን የዒንቱ እናፋጠጠ ከምዚ ክብል ሓተታ። "ብሓይሊ ድዩ ደፊርኪ ወይስ ብፍታውኪ እዩ? መዓስ እዩ ኸ እቲ መዓልቲ?" ኢሉ ሓተታ። ራሄል ነብሳ ቅጥቅጥ እናበለ ብፍታወይ እንተ ኢላቶ እንታይ ከም ዝገብርዋ ጽቡቕ ጌራ ስለ ትፈልጥ ነብሳ ንኽተውጽእ፣ "ብሓይሊ እዩ ደፊርኒ፣ ደሓር ግን ኣነ ምሳኺ ክነብር ስለ ዝደለኹ ከምኡ ገይረ፣ በጃኺ ንባባ ግርማይ ኣይትንገርለይ ስለ ዝበለኒ እየ ክሳብ ሕጂ ከይነገርኩኹም ጸኒሐ" በለቶም። ወይዘሮ ረዛን ውሽጣ ሕርር ኢላ ኣብ መንጎ ዘረባኣ ኣትያ፣ "ሓመድኪ ዕደ፣ ኣንቲ ድርባይ፣ ነብስኺ ዝኣክል ደፊርክስ ምሳኺ ክነብር ስለ ዝደለኹ ኢሉ ክጥብረኪ? ምሳኺ ክነብር እንተዝደሊ ብወግዒ ዘይሓተና? መዓስ እዩ ኸ?" ኢላ ነቲ ሕቶ ናይ ግርማይ መሊሳ ደገመቶ። ራሄል ኩሉ ትዛረቦ ዘላ ነብሳ ከተውጽእ ኢላ እያ እምበር እቲ ሓቂ ኣይኮነትን ትነግሮም ዘላ። ንዓንዶም ድማ ኣይ ብኢዱ ኣይ ብእግሩ እያ ትጸልሞ ዘላ። "እቲ ናብ ጥምቀት ዝፋን ሓፍተይ ኢልኩም ንደንጎሎ ዝኸድኩምሉ መዓልቲ እዩ። ምሸት ኣብ መደቀሲየይ መጺኡ ዓሚጽኒ" ኢላ ኣልዕል ኣቢላ ነብሳ ሓራ ንኸተውጽእ ንዓንዶም ኣጸለመቶ። ኣቦኣ ኣቶ ግርማይ ግን እቲ ናይ ወዲ ነገር ኩሉ ስለ ዝርድኦ ዓንዶም ባዕሉ ዓሚጽዋ ክሳብ ሕጂ ባዕሎም ክሳብ ዘላፋለፍዋ ከይነገረቶ ክትጸንሕ ከም ዘይትኽእል ኣጸቢቑ ተረዲእዎ ብድልየታ ከም ዝሃበቶ እዩ ኣብ ርእሱ ተረዲእዎ። እቲ ኩሉ ትነግሮም ዘላ ሓስያ ምዃና ካብ ቃላታ እዩ ቆሊብዎ። ኣዲኣ ወይዘሮ ረዛን ግን ልክዕ ምስኣ እያ ትንህርን ትቑንዘን ነይራ። ዘረባኣ ሰሚዓ ንዓንዶም፣ "ወይ እዚ በዓለገ፣ ክንዲ ዘኾለስናዮስ እምበኣር ኢድና ነኺስና" እናበለት መርገምን ጸርፍን ሓሓዊሳ ንዓንዶም ተሳሃለቶ። ሓላፍን መርማርን ናይ ዓዲ ለገስ ብመልሲ ናይቲ ሓላፊ እንዳ 13 ተገሪሙ ንዓንዶም ካልኣይ ግዜ ካብቲ መኽዘን ተኣሲርዎ ዝነበረ ጸዊዑ ነቲ ሓቂ ንምርግጋጽ ዳግማይ ኣብቲ ኩርሲ ኮፍ ኣቢሉ ክሓቶ ጀመረ። መልሲ ናይ ዓንዶም ድማ ዘይትቕየር ሓንቲ እያ ነይራ። "በቃ ኣነ ብልክዕ በይነይ ክሰግር ኢለ ናብቲ ድፋዕ እየ ኸይደ። ሃንደበት ደው በል ምስ በሉኒ ድማ ብስንባደ ሃዲመ። ብጥይት ተኲሶም ድማ እግረይ ሃሪሞም ሒዞምኒ። ናብ ቦታኦም ወሲዶም ሓደ ለይቲ ምስ የሕደሩና ምስቶም ኣብኡ ተኣሲሮም ዝጸንሑ መኪና ጽዒኖም ናብዚ ኣምጺኦምኒ" ኢሉ እታ ናይ ቀደም መልሲ መለሰሉ። እቲ መርማሪ ብመልሲ ዓንዶም ዓጊቡ ከም ሳምሳሪ ዘይኮነ ከም ኖርማል ተሳጋራይ ገይሩ ወረቐቱ ንመንደፈራ ጸጸር ዝበሃል እሱር ቤት የሕለፎ። ንዓንዶም ድማ "ኪድ" ኢሉ ናብ ቦትኡ ምስ ተመልሰ መሬት ዓሪቡ ክወግሕ ምስ ተቓረበ ንኹሎም ነቶም እሱራት ትወስድ መኪና ኣዳልዮም ኣዋልዶምን ኣወዳኣቶምን ሓንቲ ፌሮ ንኽልተ ሰብ ሓሓደ ኢዶም ኣሲሮም መኪና ጽዒኖም ሰብ ከይተስአ ለማናይ ከይሓርአ ብጊሓቱ ንመንደፈራ ክወስድዎም መኪናኦም ኣበገሱ። እታ መኪና ከም ገለ ቀስ እንተኢላ ነጢሮም ንኸይሃድሙ ብዝብል ሓሳብ ንፋስ ዘየለ ብናህሪ ናይቲ መኪና ንፋስ ፈለውለው እንዳበሎም ብቕልጡፍ ብማእኸል ከተማ መንደፈራ ሰንጢቖም ናብታ ክንደይ እሱራት ዘስካሕከሐት ጸጸር ትበሃል ቤት ማእሰርቲ ወሰድዎም። ልክዕ ኣብቲ ካንሸሎ እትው ምስ በሉ ብኽልተ ጫፋት ፊት ንፊት ዝጠማማታ ክልተ ኮንቲነራት፣ ሓንቲ መዳጓኒ ናይ ደቂ ኣንስትዮ፣ ሓንቲ ድማ መዳጓኒ ናይ ደቂ ተባዕትዮ ብእሱራት ዓቕለን ጸቢብወን ጸንሐኦም። ዓንዶም እቲ ቁስሉ ናይ እግሩ ጌና ኣይሓወየሉን። እታ ናይ ኣፍ ልቡ ብሓይሊ ኣምላኽ እንተነቐጸትሉ፣ እታ ናይ እግሩ ግን ጌና ብቓንዛ እናተለለወ ይሕንክስ እዩ ዘሎ። ናብቲ መኽዘን ኮንቲነር ኮብኪቦም እናእተውዎም ከለዉ ጠጠው ኢሉ ዝዕዘቦም ዝነበረ ሓላፊ ናይቲ ጸጸር ንዓንዶም ክሕንክስ ምስ ረኣዮ ነቶም ዝኽኩብዎም ዝነበሩ ኣባላት ኣትርፍዎ ነቲ ሓንካስ ኢሉ ንዓንዶም ጸውዖ። ዓንዶም ድማ ሓንከስ እናበለ ናብቲ ሓላፊ ጽግዕ ምስ በለ እቲ ሓላፊ ድማ ጨካን ናይ ሰብ ፍጥረት ዘይተዋህቦ ሓደ ብድዐኛ እዩ ነይሩ። ንዓንዶም ድማ ናይ ንዕቐት ኣጠማምታ እናጠመተ ኣብቲ መሬት በጥ በል በሎ። ዓንዶም ድማ ዘረባኡ ንኸኽብር ኣብቲ መሬት በጥ ምስ በለ እንታይ ኮንካ ትሕንክስ ኣለኻ ኢሉ ሓንቲ ተራር ሕቶ ሓተቶ። ዓንዶም ዝኾነ ሃሪምኒ ኢሉ ከመኽኒ ይደሊ ነይሩ እዩ። እቲ ማህረምቱ ግን ፍሉጥ እዩ ነይሩ። እስከ ርእየኒ ኢሉ ከየርእዮ እሞ ንምንታይ ትሕሱ ኢሉ ካልእ ዋጢጥ ንኸይመጾ ፈሪሑ ሃሪሞምኒ ኢሉ ነገሮ። ብድሕሪኡ እቲ ጨካን ዘረባኡ ቀጸለ። እንታይ ምስ ገበርካ? ክትሃድም ምስ ፈተንካ ድዩ? ኢሉ ዳግም ሓተቶ። ዓንዶም ዝብሎ ኣይነበረን። ነቲ ዝሓቶ ሕቶ ባዕሉ ስለ ዝመለሶ ብርእሱ እወ ኢሉ ምስ ነቕነቐሉ እቲ ሓላፊ ድማ ሃንደበት ሓረቐ። ንምንታይ ቀኒዕኻ ዘይትዛረብ? ኢሉ ኣብ ርእሱ ረገጾ። ዓንዶም ነዚ ነገር ክጻወሮ ኣይከኣለን። ትርር ኢሉ ይምልሰልካ ምሽ ኣለኹ በሎ። እቲ ሓላፊ ኣብቲ ቤት ማእሰርቲ ሓደ ሰብ ደፊሩ ተዛሪብዎ ወይ መሊስሉ ዘይፈልጥ ዓንዶም ክደፍሮ ብምኽኣሉ እናተገረመ እንታይ ኢልካ? ኢሉ ደጊሙ ኣብ ሕቖ ይኹን ኣብ ርእሱ ርግጽግጽ ኣበሎ እሞ ዓንዶም ድማ ምስ ቀንዝኡ ሓንቲ ቃል ኣየውጽእን። ኣስናኑ ነኺሱ ዓውታ ዘለዎ ድምጺ ገይሩ ኣህ ኣህ ጥራይ እዩ ዝብል ነይሩ። ሃብቶም ምስቶም ብጾቱን ምስቶም ኣብኡ ዝጸንሑ እሱራትን በቲ ንፋስ መእተዊ ኢሉ ዝተቐደደ መስኮት ናይቲ ኮንቲነር እንዳተቐልቀሉ ንዓንዶም ርእዮሞ ከብዶም ከምዛ ጸባ ዝመልአ ሓምሓም ብድንጋጸ ዝኣክል ክሕቆን ጀመረ። ሃብቶም ድማ ኣብ ማእኸሎም ኣትዩ የእዳዉ ንኽሳዱ እናየሕለፈ እዋይ ኣነ ሓወይ ስቓይ ዶ በርቲዕካ ጸገማት ዶ ተደራሪብካ እንዳበለ ብቑዘማ ንኹሎም ነቶም እሱራት ርእሶም ምስ ቃላት ከም ዝእሰሩ ገይሮም ምስ ኣምላኽ ክዛረቡ ጀመረ። ኣታ ኣምላኽ ኣቦይ እዛ ምድሪ ከመይ ኢላ እያ ንውጽዓት ዘይትኸውን? ኮይንዋ ድዩ እዚ ስቓይና ካባና ምርሓቕ ኣብዩ? ኣታ ኣምላኽ ንዓና እውን ንውጽዓት ደቅኻ ኣዒንትኻ ቃሕ ኣብለልና። እዛ ምድሪ ኣብ ክልተ ተጎጂላ ንዓና ቦታ ስኢናትልና። ደቂ ሃፍታማትን ደቂ ሓለፍትን ደቂ ድኻታትን ደቂ ዕርቃናትን ኢላ ንኽልቴና ብኽልተ ዓይኒ ከም ትርእየና ኮይና። እቶም ደቂ ሓለፍትን ደቂ ሃፍታማትን ኣብ ማሞቕ ገዛኦም ይስሕቑ ይዕንድሩና ኣለዉ። ንሕና ደቂ ድኻታት ደቂ ዕሩቓት ድማ ኣብ ፈቐዶ እስር ቤት ብኸማና ደቂ 9 ወርሒ ክሳድና እናተረገጽና ብቓንዛን እህህታን ንነብር ኣለና። ንምንታይ ግን? ንምንታይ ስቕ ኢልካ ትርእየና ኣለኻ? ጎይታየ፣ ረኣየና እሞ ንኹላትና እንታይ ንመስል ኣለና? ረኣየና እሞ ነዚ ውጹዕ ሓወይ እንታይ ይገብርዎ ኣለዉ? ኦ ጎይታየ፣ ኣነ ከምዚ ኢለ ብድፍረት ክዛረበካ ኣይግብኣንን እዩ። ግን ቃንዛ ውሽጥና ብደቂ ሃገርና ግፍዒ ምስ በዝሐና ከይፈተና ክንዛረብ ተደፋፊእና ኢሉ ነዚ ንኽበኣሶ ቁሩብ ተሪፍዎ ጸኒሑ ከም ብሓድሽ ካብ ስምዒት ወጺኡ እንዳነብዐ ድማ ይቕረታ ክሓቶ ጀመረ። ይቕረ በለለይ ጎይታ፣ ንስኻ ለዋህ፣ ሓዳግ፣ ፈቃር፣ ርህሩህ ስለ ዝኾንካ እየ ከም ዘይትቕየመለይ ከም ዘይትሕዘለይ ፈሊጠ እየ እውን ከምዚ ኢለ ክዛረበካ ጸኒሐ። ሕጂ ግን ይቕረ በለለይ ኢሉ ኣብ ማእኸሎም ኣትዩ ኣብራኹ ዓጺፉ ግንባሩ ናብ መሬት ደፊኡ ንብዓቱ ከዓወ። እቶም እሱራት ተስፋ ቆሪጾም እንከለዉ ከጸናንዕዎ ተስፋ ክህብዎን ስለ ዝነበሮም ኣጆኻ እናበሉ ተስእዎ። እቲ ጨካን ሓላፊ ነቶም ኣባላት ጸዊዑ ንዓንዶም ክልተ እግሩን ክልተ ኣእዳዉን ኣሲሮም ኣብ መንጎ ዕርፊ ዕንጨይቲ የእትዮም ንሰማይ እናጠመተ ኣብ ጸሓይ ጠልጠል ንኸበልዎ ኣዘዞም። እቶም ብዛዕባ ከምኦም ፍጡር ምዃኑ ዘይርድኦም ካብ መራሒኦም ሰዓቢኦም ድዮም ዝበሃሉ ድንጋጸ ዘይብሉ ንዓንዶም ቁስሊ ጎዲኦም ኡይ እናበለ ኣሲሮም ጠልጠል ኣበልዎ። ሙሉእ መዓልቲ ድማ እኽለ ማይ ከይለኸፈ ኣብ ጥራሕ ከብዱ ብቃንዛ እንዳተለለወ ተኣሲሩ ተወዓለ። እቲ ሓላፊ ከምኡ ገይሮም ክቐጽዑ ከለዉ ፍሉይ ሓጎስ እዩ ዝስምዖ ነይሩ። ብፍላይ ኣብ ርእሲ ዓንዶም ፍሉይ ጭካነ እዩ ዘርኢ ነይሩ። በቲ ዘይጠቅም ኣፍ ኣፉ ዝተመላለሶ ንዓንዶም ክቐትሎ ከማን ኣይጸልእን እዩ። እቲ ምንታይ ኣብቲ ዘለዎ ቦታ ብሕልፍነቱ ንጉስ ኮይኑ እዩ ዝስምዖ ነይሩ። ንዓንዶም እግሩ እትው ከይበለ ድማ ብሕማቕ ዓይኒ እናጠመተ መሬት ምስ ዓረበ ኣብታ ዘላቶ ቦታ ፈቲሖም ንቁጽባን ምስ ጽሩይ ዝኾነ ንፈውሲ ማሕላ ሓንቲ ዓደስ ዘይብላ መረቕ ማይ ዓደስ ብውዑይ ሃብዎ። ዓንዶም ክቱር ጥሜት ስለ ዝነበሮ ሃርጎምጎም እናበለ እዩ በሊዕዎ። በሊዑ ምስ ወደአ ድማ ናብቲ ኮንቲነር ኮብኪቦም የእተውዎ። ሃፍቶም ዓንዶም ክመጽእ ምስ ረኣዮ ኣብ ኣፍ እቲ ማዕጾ ኮይኑ ተቐቢልዎ። ዓንዶም ምስቲ ዝወዓሎ ጸሓይን ረስንን ርእሱ ጽርውርው ክብሎ ጀመረ። ኩላቶም እቶም እሱራት ኣይኮነን ንመደቀሲ ዝኸውን ቦታ ኩርም ኢልካ ኮፍ መበሊ ዘይነበራ ኮንቲነር ንዓንዶም ደንጊጾምሉ ጸጸግዖም ሒዞም መደቀሲ ዝኸውን ቦታ ፈለይሉ። ዓንዶም ድማ ቅድሚ ምድቃሱ ከምዚ ክብል ጀመረ። ራሄል ንብዓታ ከም ማይ ጽሕሮ እናፈልፈለ፣ ባባ፣ እዚ ክብሎ ዝጸናሕኩ ብርግጽ ኣስተውዒልካሉ ኢኻ። ኣነ ፈሪሐኩም እምበር ንዓንዶም ብጣዕሚ እየ ዘፍቅሮ። ምስኡ ክነብር እየ እውን ዝደሊ። ባባየ፣ ማማየ፣ በጃኹም ኣይትሓዙለይ። ኣነ ብፍቕሩ ተሰኒፈ እየ ዘለኹ። ድልየትኩም ክትብሉኒ ትኽእሉ ኢኹም። ኣነ ግን በቃ የፍቅሮ እየ። ሕጂ ድማ ናብቲ ዓዲ ከይደ ደሃዩ ክሰምዕ እደሊ ኣለኹ። ኢላ ዘረባኣ ወደአት። ወይዘሮ ረዛን ብሓንሳብ እያ ሕርቃና ጥርዚ በጺሑ። ብንብዓት ራሄል ከብዳ ምኽኣል ኣብይዋ ጸኒሑ፣ ሃንደበት ዘረባ ራሄል ምስ ተቐየረ ድማ ከምዛ ነብሪ ኮይና እያ ክትጥሕራ ደልያ። እዋእ ራሄል፣ እዚ ኩሉ ክትብልዮ ዝጸናሕክስ ሓሶት እዩ? ኢላ ሓንቲ ሕቶ ሓተተታ። ራሄል ቃል ኣየምለቖትን፣ ብርእሳ እናነቕነቐት እወ ምስ በለታ፣ ኣዲኣ ረዛን ናብ ጸርፊ ኣትያ። ነዚ ወዲ ደኣ ኣይ ብኢዱ ኣይ ብእግሩ ዘይናቱ ክህቦ ዝጸናሕኩስ ስቕ ኢለ ማለት ድዩ? ኣንቲ መዋረዲተይ! እንዳበለት ሕቖኣ ክትድስቕ ኢላ ካብ ሕቑፊ ኣቦኣ ስሒባ ኣውጺኣ ብኽሳዳ እናሰሓበት ኣድነነታ። ሰብኣያ ኣቶ ግርማይ ከናግፋ ኢሉ፣ ረዛን! ረዛን! እንታይ ትገብሪ ኣለኺ? እስከ ግደፊ ተኣለዪ! ኢሉ ንራሄል ኣተዓሪቑ ናብ ሕቑፍኡ መለሳ። ራሄል ባዕላ ዘጥፍኣቶ ጥፍኣት ስለ ዝኾነ ናይቲ ትነብዖ ዘላ ሒቕታ ሒዝዋ ሒቕ ሒቕ እናበለት ኣብ ሕቑፎ ግርማይ ኣትያ ኣስቅጥ ኣበለት። ኣቶ ግርማይ ተመሊሱ ንሰበይቱ ወይዘሮ ረዛን እዩ ከጓጥጠላ ጀሚሩ። ስምዒ እስከ፣ ሕጂ ሃሪምክያ ዝዕረ ነገር ኣሎ ድዩ? እንታይ ስራሕ ኢኺ ተርእይና ዘለኺ? እንዳበለ ንራሄል ገጻ ክትሕጸብ ናብ ዓይኒ ምድሪ ሰዲዱ ንረዛን ክመኽራ ጀመረ። ረዛን፣ እዛ ቆልዓ ካብ ሕጂ ጸርፍን ማህረምትን ዘይኮነ ኣብ ጎና ኮይንና ኣጆኺ እንዳበልና ተስፋ ክንህባ እዩ ዘለና። ምኽንያቱ ዝፈሰሰ ስለ ዘይሕፈስ። ኣብ ጥፉእ ኣይትዛረብ ክፉእ ዝብል ምስላ ንኾንቱ ዝተመሰለ ከይመስለኪ። ደሓር ከኣ ዘይነብሳ እያ ተሰኪማ ዘላ። ኣነ ልዕለኺ እየ ሓሪቐ ዘለኹ፣ ግን ውሒጠዮ ስለ ዘለኒ ውሒጠዮ ኣለኹ። ንስኺ እውን ፈቲኺ ዲኺ ከይፈተኺ ክትውሕጥዮ ጥራይ ዘለኪ። ኢልዋ ንኽድቅስ ኢሉ ናብ ዓራቱ ደየበ። ዓንዶም ልክዕ ኣብ ኣፍዓበት በጺሖም ከውርድዎን እቲ ንውሓት መንገድን ጥሜትን ምኽኣል ስኢኑ ኣብቲ መሬት ዛዕ ኢሉ ወደቐ እሞ፣ እቲ ምስኡ ተኣሲሩ ዝነበረ ወዲ ድማ ሃንደበት ኮይንዎ ብስንባደ ኮፍ በለ። ኩሎም እቶም እሱራት ክስንብዱ ከለዉ፣ እቶም ኣባላት ግን ለሚዶሞ ድዮም ኮይኖም ዋላስ ምንም ኣይተገደሱሉን። ዓንዶም ግን ክሳብ ዝቖጽርዎም ድሕሪ ቁሩብ ደቓይቕ ተበራቢሩ ቀባሕባሕ በለ። እቶም ኣባላት ቆጺሮም ንኸረክብዎም ንኹሎም ካብቲ መኪና ኣውሪዶም ቆጸርዎም። ነገር እቲ ተዓሊም ብዘይካ ሓደ ክልተ ቅድሚ ሕጂ ተዓሊሞም ካልኣይ ግዜ ዝደግሙ ዘለዉ እምበር እቶም ዝበዝሑ ሓደሽቲ እዮም። ሓደሽቲ ብምዃኖም ድማ ነቲ መሬት ብዓይኖም ክኸልዎ ጀመሩ። በቲ ዝርእይዎ ዝነበሩ ጎቦታት ድማ ኣዝዮም ተገረሙ። ደሓር ድማ እቶም ኣባላት ብኾርታዕ ትግርኛን ትግረን እናሓዋወሱ፣ "ያላ ተንስኡ ኩላትኩም፣ ተንስኡ ኩላትኩም" ኢሎም ጠርኒፎም ኣብ ሓደ ዓብዪ ገረብ ኣብ ሩባ ኮፍ ኣቢሎም መዕጸዊ ሸውሃቶም ኣብ ዓብዪ ድስቲ ማይ ሽኮር በጽቢጾም ከክልተ ባኒ ሂቦም ሸውሃቶም ርግጥ ኣበሎሞም። ዓንዶም በቲ ዝሪኦ ዘሎ ንርእሱ 6 ወርሒ ሙሉእ ከመይ ኢልካ እዩ ኣብዚ ቦታ ክሕለፍ ኢሉ ክሓታት ጀመረ። እቲ ዘለውዎ ቦታ መጻንሒ ምዃኑ ይፈለጦን። መሳክን እሱራት ብናይ ሓደ ክልተ ዕድል ተለኪሞም ሕማቕ ዕድል ተሰኪሞም እዮም ንኣፍዓበት ረጊጾም ክሳብታ ሰዓት እቲኣ ቅድሚኦም ዝነበራ መኻይን ምስቶም ተዓለምትየን ዝሕወሳ ነይረን። ኣብኣቶም ምስ በጽሑ ግን ወዲእና ኢና ኢሎም እቶም ቅድሚኦም ዝዕለሙ ዘለዉ ተዓለምቲ ክሳብ ዝምረቑ ኣብቲ ዘለውዎ ሩባ ብሽም ሓደ ጨካን መራሒ ሓይሊ ሓሽከብ ዝበሃል ዝጽዋዕ እንዳ ሓሽከብ ዘዝመጸት መኪና ንኽእክቡ ብላዕለዋይ መራሒ ብርጌድ መልእኽቲ ተመሓላሊፉ። ን3 ወርሒ ሙሉእ ኣብቲ እንዳ ሓሽከብ ኣብ ረስን መሬት ጥራይ እግሮም ብእልፊ ዋርድያ እናተሓለዉ እሾኹ ናይ ኣፍዓበት እንቋዕ ደሓን መጻኹም እናበለ ንጻዕዳ እግሮም ከም ገዛ ቆጺርዎ መሕደሪኡ ኮይኑ። ዓንዶም እቲ ቦታ ሃሩር ስለ ዝነበረ ካብ ቃንዛ ናብ ቁስሉ ደሓን እዩ ነይሩ። እታ ህራሙ በብቑሩብ ክትነቕጸሉ ጀሚራ እያ። ምሕንካስ ግን ኣየቋረጸን። ኣብቲ እንዳ ሓሽከብ 3 ወርሒ ብዘይ ዝኾነ ሕክምና እዩ ሓሊፍዎ። ዘዝመጸት መኪና እናተቐበሉ ካብ 90 ሰባት ናብ ከባቢ 6020 ዝኾኑ ሰባት በጺሖም። ሕጅስ ተዓሊም ከነጀምሮም ኣለና ተባሃሉ። እቶም ቅድሚኦም ዝተዓለሙ ተዓለምቲ ድማ ተመሪቖም ናብ ምውዛዕ እዮም በጺሖም ነይሮም። ገለ ንጋሽ ባርካ ኸርከበት፣ ገለ ንደቡብ ጾሮና ድፋዕ፣ ገለ ድማ ንዓሰብ ተወዚዖም ፋሕ ኣበልዎም እሞ ንበዓል ዓንዶም ክዕሉም ኢሎም ድማ ናብቲ ቦታኦም ክወስድዎም መጹ። እቲ ቦታ ላዕልን ታሕትን እዩ ነይሩ። ንኹሎም ጠርኒፎም ናብ ኩለን ክፍለ ሰራዊት ፋሕ ኣበልዎም። ፍርቆም ን17 ክኸዱ ከለዉ፣ ፍርቆም ከኣ ናብ እንዳ 36፣ እቶም ፍርቆም ድማ ናብ እንዳ 59 እዮም ተጓጃጂሎም። ዓንዶም ካብ ሃፍቶም ተፈልዩ እንዳ 17 በጺሕዎ። እቲ መራሒ ቦጦለን እንዳ 17 ንዓንዶም ምስ ረኣዮ ካብ ልቡ ይደንጊጽሉ። ግቡእ ሕክምና ንኸገብረሉ ድማ ካብ ብጾቱ ፈልዩ ንበይኑ ናብ ሕክምና ወሲድዎ። ሓኪም ናይ ዓንዶም ማህረምቲ ሪኡ ክንድኡ ዝኣክል ማህረምቲ ክንዲ ዝመዓልቲ ዝኸውን ሕክምና ከይገበረ ምጽንሑ እናተገረመ ንዓንዶም ብትኹረት ጥምት ኣቢሉ፣ "እንታይ እዚ ክሳብ ሕጂ በይ ጸኒሕኻ?" ኢሉ ሓተቶ። ዓንዶም ድማ ኣብቲ ታሕቲ ዘሎ ሩባ እንዳ ሓሽከብ ክሳብ እዞም ቅድሜና ዝነበሩ ተዓለምቲ ዝምረቑ ኢሎም ኣብኡ ኣኪቦምና ጸኒሖም በሎ። ዶክተር ኢዱ ናብቲ እግሪ ዓንዶም እንዳመልከተ፣ "እሞ ከምዚ ኢልካ ከለኻስ ስቕ ዲኻ ትብል? እንታይ ኮንካ ሕክምና ግበሩለይ ዘይትብሎም? ኣበይኻ ኸ ተሃሪምካ?" እንዳበለ ኣትሪሩ ሓተቶ። ዓንዶም ዝምለሰሉ ጠፊእዎ ድንን በለ እሞ ድሕሪ ቁሩብ ደቓይቕ ድማ ርእሱ ኣቕኒዑ ኣፉ ኸፊቱ ክምልሰሉ ጀመረ። "ዶክተረ፣ ኣነ ብርግጽ ቃንዛ ነይርኒ እዩ። እዚ ማህረምተይ ድማ ኮነ ኢልካ ዝተሃረምክዎ ማህረምቲ እዩ። ብዙሕ እናተቐንዘኹ ከለኹ ኩሎም ይፈልጡ እዮም፣ ግን ኣይኮነን ክሕክሙኒ መሊሶም እዮም እንዳቐጥቀጡ ቃንዛ ዝውስኹለይ ነይሮም። ዶክተር፣ ኣነ ወላ ሓንቲ ኣበሳ የብለይን። ልክዕ ስግረ ዶብ ክሰግር ተታሒዘ እየ። እዚ ኣይኮነን ግን ንዓይ ብተመልከተለይ ክሳብ ብጥይት ጌርካ ዘህርመኒ። ሰብ ስለ ዘይብለይ በይነይ ንውልቀይ ክሰግር ስለ ዝረኸቡኒ እዮም ኣስጋሪ ኢኻ፣ ሰምሳሪ ኢኻ ኢሎም ኣብ ልዕለይ ክንዲ ዝጭካነ ኣውሪዶምለይ። ዶክተር፣ ኣብ መንደፈራ እውን ብዙሕ ተቐጥቂጠ እየ። እዝታት ምስ ረኣኸየ ኸኣ ቃንዛ ንውሽጠይ ውሒጠ ይሕክሙኒ ይቕን ዘለኹ ዘይበልኩ" ኢሉ ኩሉ ስምዒታቱ ንዶክተር ዝርዝር ኣቢሉ ምስ የዕለሎ፣ እቲ ዶክተር ብጣዕሚ ደንገጸሉ። ማህረምቱ ርእዩ ድማ ነታ ኣብ ፈርሲ ዳንጉኡ ተዋሒጣ ዘላ ዓረር መጥባሕቲ ገይሮም ከውጽእሉ ከም ዝኾኑ ነጊሩ ንኸረን ሪፈር ዝብል ወረቐት ጸሓፈሉ። ዓንዶም ተዓሊም ከመይ ምዃኑ ከይረኣዮ መጥባሕቲ ክግበረሉ ንኸረን ሪፈር ተባሂሉ። ኣብቲ ሕክምና ሓንቲ ለይቲ ምስ ሓደረ መኪና ጽዒኖም ንኸረን ንድሕሪት መለስዎ። ኣብቲ ሕክምና ኣብጺሖም ምስ ተመልሱ ድማ ዓንዶም ብታሕጓስ ንብዓት ስዒርዎ ንኣምላኽ ከመስግኖ ጀመረ። "ኦ ኣምላኸይ፣ ክሳብ እዛ ዕለት እዚኣ ብዝወረደኒ ስቓይ ከማርርን ክጭነቕን እየ ጸኒሐ። ሕጂ ግን መንገደይ እናተዓረየለይ ይኸይድ ኣሎ፣ ይረኣየኒ ኣሎ እሞ ኩሉ ዝወረደኒ ዘሎ በደል ድማ ንጽቡቐይ ምዃኑ ተረዲኡኒ እዩ ጎይታየ ኢሉ ኣብቲ ሕክምና ናቱ ዓራት ተዋሂቡ ኣኽብሮት ክርኢ ጀመረ። ሓደ መዓልቲ ውዒሉን ሓዲሩን እቲ ዝግብኦ ሕክምና ክግበረሉ ጀመረ። እታ ትሕክሞ ዝነበረት ሓኪም ጓል ኣንስተይቲ እያ። መጥባሕቲ ክትገብረሉ ምዃና ነጊራ መደንዘዚ ወጊኣ ነታ ዝተሃረመት ዳንግኡ ጠቢሓ ነታ ዓረር ካብቲ ተዋሒጣቶ ዝነበረት ፈርሲ ዳንግኡ መሰስ ኣቢላ ኣውጸትሉ። ብተሪር ጋንሹ ሰፍያ ድማ ክሳብ ዝደርቀሉ ካብ ዓራት ክወርድ ከም ዘይብሉ ሓበረቶ። ዓንዶም ኣብ ዓራት ኮይኑ ክሓስብ ጀመረ። ንድሕሪት ተመሊሱ ዝሓለፎ ስቓይ፣ ጭንቀትን መከራን ከርተት ኩሉ ካብ ህጻንነቱ እናዘከረ ካብቲ ዓራት ከይወረደ ሰሙን ገበረ። ብቓንዛ ተዋሒጡ ረሲዕዎ ዝጸንሐ ቃላት ኣደይ ትዕበ ኣብ ርእሱ ከናውጾ ጀመረ። ብዛዕባ ልዋም እውን እንታይ ኮን ትገብር ትህሉ ኢሉ ብዛዕባ ልዋም ክሓስብ ከስተንትን እንከሎ፣ ልዋም ግን ካብ ልባ ንኽተውጽኦ ግዴታ ወላዲታ ኮይንዋ ዳርጋ ረሲዓቶ እያ። ኣብታ ዓዲ እውን ብዙሓት ሃደንትን ደለይትን ከም ዘለዋ ስለ ትፈልጥ፣ ዝምርዓወንን ዝወስደንን ዶ ከይሰኣን ኢላ ንዓንዶም በቃ ኣይናተይን እዩ እንዳበለት ካብ ርእሱ ኣውጺኣቶ እያ። ዘርእሰናይ ማዕረ ክንደይ ከም ዝፈትዋ ብኣጋኡ ኣስተውዒላትሉ እያ ነይራ። ዘርእሰናይ ድማ ብሕጊ ንኽወስዳ ደልዩ ንወላዲኡ ሓቲትዎ። ወላዲኡ ምስ ኣበዮ ንበረኻታት ምስ ወፈረ ኣይተመልሰን። ልዋም ናተይ እምበር ናይ ካልእ ክትከውን ፍቓደኛ ኣይኮንኩን ኢሉ ካብ ስድርኡ ተፈልዩ ንኽሽፍት ኣብቲ በረኻታት ብዙሕ መዓልታት ሓዲሩ። ነቲ በረኻታት ከም ገዝኡ ሓሲብዎ ወዲ በረኻ ኮይኑ እናተጓዓዘ ቅጽል ነይሩ። ንግሆ ረፍዲ ሰብ ከይተስእ ከሎ ንዓዲ ገጹ ክቐርብ ኢሉ ተዳልዩ ሓደረ እሞ፣ መሬት ክወግሕ ደልዩ የዕዋፍ በረኻ ወጋሕታ ምዃኑ ከበስራ ጫውጫው ክብላ ጀመራ። ዘርእሰናይ ድማ ናይተን የዕዋፍ ጫውጫው ሰሚዑ ጓሶት ከይወፈሩ ኣብቲ ገምገም ዓዱ ዝጥዕሞ ቦታ ሒዙ ካብ መደቀሲኡ ተሲኡ በትሩ ሒዙ ናብቲ ገምገም ዓዱ ክኸይድ ተበገሰ። ኣደይ ትዕበ ንግሆ ጓሕጋሕ ተሲአን ከብደን እኽለ ማይ ከየቐመጣሉ ናብ ቡን ሓሮረየን ዝጓየያ ነይረን። ልዋም ድማ ኣብ መደቀሲኣ በጥ ኢላ ደቂሳ ነይራ። ኣደይ ትዕበ ጸሓይ ክሳብ ዝበርቕ ትደቅስ ኢለን ስቕ ኢለንኣ ክሪኣ ጸኒሐን። ጸሓይ ኣብ ምድሪ ዓሊባ መሬት ከተማሙቕ ከተርስንን ምስ ጀመረት ንልዋም ተንስኣ። ልዋም ድማ ከም ዝቐተረ ሪኣ ካብ መደቀሲኣ ብድድ ኢላ ተስአት። "ኣደይ፣ እንታይ እዋን ደኣ ቀቲሩ?" ኢላ ሓተተት። ኣደይ ትዕበ ኢደን ኣብ መዓንጠአን እናደገፋ፣ "ቀቲርዎ እዛ ጓለይ። ንዕሞ ንትርሓስ ንጓል ገብራይ ረኣያ፣ ንዕና ኢልኪ ካብ ሩባ ማይ ከተምጺ። እቲ ዕትሮ እሞ ረኣዮ፣ ጥሩሕ እዩ ዘሎ። ንዘመውዓሊ ኸማን የብልናን። ንዕዛ ጓለይ፣ ቀልጥፊ፣ እግሪ ቆልዓ እዩ፣ ጉያ ኢልኪ ኺዲ። ጉያ ኢልኪ ኣምጽእያ" ኢላ ናብ እንዳ ገብራይ ንቕድም ለኣኸታ። ልዋም ድማ ገጻ ተሓጺባ፣ ክዳና ቀይራ ናብ እንዳ ገብራይ ክትከይድ ማዕጾ ካንሸሎ ከፊታ ናብ ኣዳና ትርሓስ ከደት። "ኣዳነይ፣ ከመይ ሓዲርኪ?" በለታ። ኣዳናኣ ትርሓስ ንየሕዋታ ቁርሲ ክትሰርሕ ጸኒሓ። "ኣምላኽ ይመስገን ደሓን እየ ኣዳነይ። እንታይ ደኣ ደሓን ዲኺ? ብንግሆ መጺእኺ?" ኢላ ሓተተታ። "ደሓን እየ፣ ንሩባ ንዕናይ ክብለኪ ኢለ እየ" በለታ። ትርሓስ ቁርሲ ትሰርሕ ስለ ዝነበረት ንሩባ ክኸይድ እየ ኢላ ሓሳብ ስለ ዘይነበራ ንልዋም ስራሓ ኣመንጎ ኣቢላ፣ "ኣንቲ ልዋመይ፣ ንዓና ደኣ እሞ ኣለና እንድዩ። ትማል ዘካርያስ ሓወይ ኩሉ ዝዓታር መሊእዎ እዩ። ሕጂ ኸኣ ቁርሲ እየ ዝሰርሓሎም ዘለኹ። ኣደይ ከኣ ተጸሊእዋ ደቂሳ እያ ዘላ። ኣነ ንሩባ እንተኸይደ ቁርሲ ዘቑርሶም የለን" ኢላ ንልዋም ኣፋነወታ። ልዋም ድማ፣ "ሕራይ በሊ" ኢላታ ንገዝኣ ተመልሰት እሞ፣ ኣደይ ትዕበ ቁልሕ ክብላ ጸኒሐን ልዋም ንበይና ምስ መጸት፣ "ኢሂ ደኣ ልዋም ጓለይ" በላኣ። ልዋም ጽፍራ እናነኸሰት፣ "ኣይከይድን እየ፣ ዓታርና መሊኡ እዩ ኢላትኒ" ኢላ መለሰትለን። ኣደይ ትዕበ ከም ኣማራጺ ሓሲበንኣ እሞ፣ "ክልቲና ዶ ክንከይድ?" ኢለን ሓተታኣ። ልዋም፣ "ኖ" ማለት ብርእሳ እናነቕነቐት፣ "በይነይ ክኸይድ እየ" በለተን። ኣደይ ትዕበ እቲ ናይ ቅድሚ ሕጂ በይና ትጓዓዝ ዝነበረት እሞ ዘጋጠማ ሕማቕ ነገራት ኣብ ዓይነን ቅጅል በለን። መጀመርያ በይና ዝወፈረትሉ ኩምራ ዕንጨይቲ ኣብ ዝባና ጸቒጥዋ ረዳኢ ስኢና ተጸቒጣ ዝወዓለቶን፣ ካልኣይ ድማ እቲ ንኽንደይ ወርሒ ዝተሳቐየትሉ በይና ክትጓዓዝ ክትብል ጸላኢ ሰናይ ዝተጻወተላ ዘኪረን፣ "ሕጂ ኸ እንታይ ክደግም?" ኢለን በይና ክሰድኣ ከም ዘይደልያ ኣጸቢቐን ነገርኣ። ልዋም ከተረድአን ፈተነት። "ኣንቲ ኣደ፣ እንታይ ከይከውን ኸ ክንድዚ ትፈርሒ ዘለኺ?" ኢላ ሓተተታ። ኣደይ ትዕበ እዚ ዘሎ ኣርእየን፣ እቲ ዝሓለፈ ኩነታት እውን ዘኪረን፣ ነብሰን ከምዛ ሳሒታ ክሃርመን ዝሓደረ ስካሕካሕ እንዳበለን፣ "ደሓን ልዋም ጓለይ፣ ዝሓለፈ ኣዋርሕ ዝነበርናዮስ ረሲዕኽዮ ኢኺ መስለኒ። ንዕናይ ደኣ።" ነቲ ቡን ግድፍ ኣቢለን ነናተን ዕትሮ ሒዘን ካብቲ ካንሸሎ ወጺአን፣ ነቲ ኣብ ቅድሚ ገዝአን ዝነበረ ቁልቁለት ክንቆታ ብሸነኽ ጸጋም ንሳተን ኣብ ዘይርእያኦ ኣብ ሓደ ከውሊ ዝኾነ ቦታ ኮፍ ኢሉ ዘርእሰናይ ተሓቢኡ ረኣየን። ርእይ ምስ ኣበለን ድማ ሰንበደ። ንሱ ዝሓሰቦ ከም ገለ ገይሩ ናብቲ ገዝአን ክጽጋዕ እሞ ንልዋም ጨውዩ ክዝርፋ እዩ ሓሲቡ ነይሩ። ሃንደበት ዘይተጸበዮ ዕድል ተፈጢሩሉ ከሎ፣ ከመይ ገይሩ ሓሳበይ የስምር፣ ነዚ ዕድልዚ ክጥቀመሉ ኣለኒ እንዳበለ ገለ ዘዕውት ሓሳባት እንደመጸ ክሓስብ ጀመረ። ልዋም ኣደን ግን ኣብ ቅድሚአን ይኹን ኣብ ድሕሪአን እንታይ ዓይነት መጻወድያ ተደልዩለን ኣሎ ወላ ሓንቲ ኣይፈልጣን እየን። ኣደይ ትዕበ ቅድሚት፣ ልዋም ድማ ድሕሪት ተመራሪሐን እየን ንሩባ ዝወርዳ ነይረን። ዘርእሰናይ ድማ ንኽርእየን እንዳተጠንቀቐ ብጎነን ኮይኑ እግሪ እግረን እናተጓዓዘ ኣብቲ ሩባ ኣብጽሐን። ኣብ ሓደ በሪኽ ቦታ ኮይኑ ድማ ተዓዘበን። ኣደን ጓልን ዕትሮአን መሊአን ክሰኻኸማ እንተደለያ፣ ልዋም ነዲኣ ኣሰከመታ። ንዓኣ ኸ መን የሰክማ? ባዕላ ክትስከም ኢላ ሓኾት በለት። ራሄል ዘይነብሳ ተሰኪማ እንከላ፣ ሓሳባታ ብዓንዶም እዩ ተሰሪቑ። ስድራ ኣቶ ግርማይ፣ ወይዘሮ ረዛን ነቲ ብዘይ ሕጋዊ ዝጠነሰቶ ፍረ ብርኪ ዓንዶም ከም ንቡር ተቐቢሎም፣ ጨጓሩ ንውሽጡ ውሒጦም ለማጹ ንደገ እንዳውጽኡ፣ ንራሄል ከም እንቋቑሖ እናተኸናኸኑ፣ ንጥንስቲ ዘድልያ ዘበለ እንዳቐረቡ ግቡእ ክንገብረላ ኣለና ኢሎም ጀመሩ። ራሄል ኣብቲ ዘላቶ ሰዓት ናይ 4 ወርሕን 3 ሰሙን ዝኸውን ጥንሲ ተሰኪማ ዘላ። ስድራ ኣቶ ግርማይ፣ ወይዘሮ ረዛን ራሄልን እውን ባዕላ ዓንዶም ኣብ ዓዱ ኮፍ ኢሉ ዘሎ ኮይኑ እዩ ዝስምዖም ዘሎ። ዓንዶም ግን ኣብ ውሽጢ እዘን 4 ወርሕን 3 ሰሙንን እዚ ኩሉ መከራታት እናተቐበለ ዘሕልፎ ዘሎ። ነዚ ግዜ ሕጂ ግን መከራን ስቓይካን ከብቅዕ እዩ ግዲ ኢልዎ እግዚኣብሄር። እቲ ዝተሃርመ ማህረምቲ ንጽቡቕ እዩ ገይርሉ። ካብቲ ኣይኮነን ንኽትነብሮ ንኽትሪኦ ዘስካሕክሕ ዝኾነ በረኻ ኣፍዓበት ምዝዝ ኣቢሉ ናብ ምጭውቲ ዝኾነት ከተማ ከረን እዩ ኣምጺእዎ ዘሎ። ዓንዶም ኩሉ እቲ ዝግብኦ ሕክምና ተገይሩሉ ኣብቲ ዓራት ደቂሱ ንራሄል ብፍጹም እዩ ኣብ ርእሱ የእትዮ ክዝክራ ዘይከኣለ። ሓሳባቱ ብዛዕባ ልዋምን ቃላት ኣደይ ትዕበ እዩ። እተን ቡዳ ጠቢብ ዝብላ ቃል እናሻዕ ኣብ ርእሱ እናተመላለሳ ካባሳጭዋ ጀመራ። ብኸመይ እየን ከምኡ ኢለናኒ እንዳበለ ንዘይምልሶ ሕቶ ንርእሱ እናሓተተ ጨነቖ። መልሲ እንተበልካ ግን መልሲ ካበይ ክመጽእ? ንባዕለን ገለ መበገሲ እንተሃለወን ንዓንዶም ግን ካብ ዜሮ ተበጊሰን ዝተጻረፈኦ ኮይኑ እዩ ዝስምዖ ነይሩ። ወላ ክምልሶ እንተደለየ መልሲ ክረክብ ግን ኣይከኣልን እዩ። ምኽንያቱ ሃንደበት ዘይተጸበዮ እዩ ጸኒሕዎ፣ ሸለል ኢሉ እውን ክሓልፎ ኣይከኣለን። እቲ ፈለማስ ካብ ቅድሚ ዓይኑ ንኽኽወል ኢሉ ካብታ ሃገር እየ ክወጽእ ሓሲበ ነይሩ። ኮሊሉ ኮሊሉ ምስ ተመልሰ ግን ኣብ ውሽጡ ኮይኑ ክኹሕኩሖ ጀሚሩ እዩ። እቲ ዝሕከሞ ዘሎ ወዲኡ ንኣፍዓበት ክምለስ ሓሳብ ዝበሃል የብሉን። ልክዕ ሕክምናኻ ወዲእኻ ኢኻ ክብልዎ እሞ ከም ዝኾነ ገይሩ ክሃድም ጥራይ እዩ ዘሎ ሓሳባቱ። ኣብቲ ሕክምና ዋርድያ ስለ ዘይብሎም ንኽትሃድም ኣዝዩ ቀሊል እዩ። ንዓንዶም ግን ምህዳምስ ሃደምኩ፣ ግን ናበይ እየኸ ናበይ እየ ክኸይድ ዝብል ሓደ ዘይጠቅም ሓሳብ እዩ ከተሓሳስቦ ጀሚሩ። ሓሲቡ ሓሲቡ ድማ ሓደ ሓሳብ ህርግ በሎ። ጥራሕ ብሰላም ውጻእ እምበር፣ ቅድሚ ሕጂ ካብታ ዝዓበኸላ ገደለ ናበይ ኢልካ ዲኻ ወጺእካ ኔርካ? ሕጂ ድማ ዘይጠቅም ሓሳባት ኣይጨንቐካ። ብኸመይ ትወጽእ ካብዚ ዘለኻዮ ሕሰብ። ብዛዕባ ኣብ ኢድካ ጨቢጥካዮ ዘለኻ ክትገብሮ ዝግባኣካ ዘይሓሰብካስ፣ ብዛዕባ ዘይተጨበጠ ነገር እንታይ ኢኻ ክትገብር? ናበይ ኢኻ ኣቱ ኢልካ ትሓስብ? ዝብል ክልተ ተጋራጫዊ ሓሳባት ኣብ ርእሱ መጽዎ። ዓንዶም ሓዲኡ ክውስን ስለ ዝነበሮ ክሃድም ወሰነ። ክሳብ ሕክምናኻ ወዲእካ ኢኻ ዝብልዎ ክጸንሕ ዝሓሰበ፣ ሃንደበት ካብቲ ደቂስዎ ዝነበረ ዓራት ተሲኡ ኮፍ ኢሉ ክሓስብ ምስ ጀመረ፣ ግዜ ከለካ ግዜ ኣይትጸበ ዝብል ሓደ ቀልጢፍካ ወሲንካ ንኽትሃድም ዝደፋፍእ ሓሳብ መጺእዎ። ኣብታ ሰዓት እቲኣ ክሃድም ኣለኒ ኢሉ ቀትሪ ምድሪ ካብቲ ሕክምና ሓንክስ እናበለ ወጸ። እቶም ሓኻይም ክሃድም እዩ ዝብል ሓሳብ ወላ ሓንቲ ኣይነበሮምን። ምኽንያቱ ማህረምቱ ሓያል ስለ ዝነበረ። ስቕ ኢሉ ሕክምንኡ ክውድእ እምበር ክሃድም እዩ ዝብል ግምት ኣብ ኣእምሮኦም ኣይነበረን። ዓንዶም ግን ሓንከስ እናበለ ካብቲ ሕክምና ኣዝዩ ረሓቐ እሞ ናብ እንዳ ኣውቶቡስ መናሃርያ ከይዱ ናይ ኣስመራ ኣውቶቡስ ክስቀል ደልዩ ናብቲ ፈቴርኖ ጽግዕ ኢሉ፣ "ሓወይ፣ በጃኻ ተሓባበረኒ። ከምዚ ኢለ እየ ካብ ሕክምና ሃዲመ። ኣብዛ ጁባይ ከኣ ቅርሺ የብለይን። ከም ገለ ጌርካ ቀርቅረኒ" በሎ። እቲ ፈተሪኖ ኣብኡ ከሎ እዩ ተረዲእዎ። "ጸገም የለን፣ ተሰቐል" ኢሉ ብድሕሪት ጸዓኖ። ኣውቶቡስ መሊኣ፣ ሞተር ኣንቂላ ካብ ከረን ወጺኣ ጽርግያ ናይ ኣስመራ ቀንዐት። ዓንዶም ልክዕ ካብ ከረን ውጽእ ምስ በለት፣ ብውሽጢ ልቡ ሓጺር ምስጋና ከመስግን ጀመረ። "ኦ ጎይታየ፣ ስለ ኩሉ ዝገበርካለይ ተመስገን" ኢሉ ኣመስገነ። ኣውቶቡስ ጸሊም ጽርግያ ኮይኑላ ብፍጥነት ልክዕ ኣብ ውሽጢ 2 ሰዓት እያ ኣስመራ በጺሓ። ዓንዶም ኣስመራ ምስ በጽሐ ዝተሓጎሰ ሓጎስ ወሰን ኣይነበሮን። ካብታ መኪና ወሪዱ ነቲ ዘለዎ ቦታ ብዓይኑ ድሕሪ ምኹላል፣ "ናበይ እንተኸድኩ ይሕሸኒ?" እንዳበለ ድማ ንነብሱ ሓተታ። ናብ እንዳ ኣቶ ግርማይ ክኸይድ ኢሉ ብፍጹም ሓሳብ ኣይነበሮን። እቲ ምንታይ፣ ናብኡስ ክሰርሕ እምበር ከምዚ ኢሉ እንታይ ክገብር እየ ዝኸይድ? እንታይ እንዳበሉ እዮም ከ ክቕበሉኒ? ዝብል ሓሳባት ኣብ ርእሱ ተመላሊስዎ። ኣብ ሓደ ጸግዒ ተጸጊዑ ድማ ኮፍ በለ። ንኹሉ ነቲ ብጥቕኡ ዝሓልፍ ዝነበረ ሰብ ብቕድሚኡ ብዓይኑ ካብ ርሑቕ እናጠመተ የምጽኦም እሞ ብድሕሪኦም እናጠመተ ድማ የፋንዎም። ከምዚ እንዳገበረ ሓንቲ ጎርዞ ክትርኢ ኣዝያ ትበሃግ፣ ብሕብሪ ቆርበታ እምበር ድኸ ኣፍሪቃዊት እያ ዘብል ጻዕዳ ሕብሪ ትውንን፣ ኣብ ኢዳ ማይ ስሓ ሒዛ በቲ ቅድሚኡ ክትሓልፍ ተመሲጡ እንዳጠመታ ረኣየቶ። "እንታይ ኮይኑ እዩ ከምዚ ገይሩ ዝጥምተኒ?" ኢላ ናብኡ ምስ ቀረበት፣ "ደሓን ዲኻ ደኣ ክንዲ ዝጥምተኒ?" ኢላ ሓተተቶ። ዓንዶም ዝምልሰላ ጠፊእዎ ወታእታእ እናበለ፣ "ደሓን እየ፣ ማይ ከተስትየኒ ደልየ። ንዓኺ ዘይኮንኩ ክጥምተኪ ጸኒሐ፣ ነቲ ማይ ስሓ እየ ክጥምታ ጸኒሐ" ኢሉ መለሰላ። ሽዑ እታ ጎርዞ ብዝሃባ መልሲ ሰሓቕ መሊቑዋ ከይተረድኣ፣ "እሞ ህንካ እንዶ?" ኢላ ሂባቶ ክትከይድ ብግስ ምስ በለት፣ ዓንዶም ደፊሩ ክዛረባ ደለየ። "ሓፍተይ፣ ክሓተኪ ዶ?" ኢሉ ጠጠው ኣበላ እሞ፣ ቀዲሙ "መን ኢኺ እሞ ሽምኪ?" ኢሉ ካልኣይቲ ሕቶ ሓተታ። "ሰሊና ይበሃል" ኢላ ሓጻር መልሲ ሃበቶ። ዓንዶም እንታይ ክትብለኒ እያ ከይበለ፣ ጸገማቱ ዝደልዮን ዘሎ ነገራትን ክነግራ ጀመረ። "ጽቡቕ ሌላ ሰሊና ሓብተይ፣ ኣነ ኸኣ ዓንዶም እበሃል። ፍቓደኛ እንተኾንኪ ክትሓባበርኒ ደልየ" በላ። ሰሊና ኣየጋየሸቶን፣ ቀጥታ እያ ቅርብ ኢላቶ። "ጸገም የለን፣ ዝኽእሎ ጥራይ ይኹን እምበር" ምስ በለቶ፣ ዓንዶም ብዘረባ ሰሊና ሙሉእ ተስፋ ተሰምዖ። "እወ ሰሊ ሓፍተይ፣ ክንደይ ክደፍር እየ ክትብልኒ ትኽእሊ ኢኺ፣ ግን ኣመና ስለ ዝተጸገምኩ እየ። ኣነ ኣብዚ ከተማ ዝፈልጦ ሰብ የብለይን። ስቕ ኢለ ኣምላኽ ይፈልጥ እናበልኩ እየ ዝጓዓዝ ዘለኹ። ሕጂ ኸኣ ኣምላኽ ንዓኺ ዝለኣኸለይ ኮይኑ ዝስምዓኒ ዘሎ። ማለተይ፣ ዘየሸግረኪ እንተኾይኑ፣ ንግዚኡ መኣዝነይ ክሳብ ዝፈልጥ ምሳኺ ክትወስድኒ ኢለ ሓተታ። ሰሊና ተገረመት፣ ግን ከኣ ደንገጸትሉ። ብዛዕባ ነብሳ ድማ ኣግሂዳ ነገረቶ። ጸገም የለን፣ ኣነ ክወስደካ እኽእል እየ። ግን ኣነ ንበይነይ እየ ዝነብር። ገዛይ ጸባብ እያ። ካልኣይ ነገር ከኣ መደቀሲ ንዓኻ ዝኸውን የብለይን። ዓራተይ ሓንቲ እያ። ኣብ መሬት ክድቅስ ይኽእል እየ እንተኢልካ ግን ምሳይ ክትከይድ ትኽእል ኢኻ በለቶ። ዓንዶም መዕቆቢ እምበር መደቀሲ ኣይኮነን ዝደሊ ዘሎ። ሕራይ ጸገም የለን ይድቅስ ኢሉ ሓንከስ እናበለ ተተሓሒዞም ብሓደ ከዱ። ሰሊና ገዛኣ ከፊታ ብዘይ ዝኾነ ጥርጥር ኣሚና ኣብ ገዛ የእትያ ዘሎ መግቢ ንኽተብልዖ ቅርብርብ ኣበለትሉ። የእዳዎም ተሓጺቦም ድማ ብሓደ ክምገቡ ጀመሩ። ዓንዶም ብተገዳስነታን ብእምነታን ኮታ ብኹሉ ነገራ እናተገረመ ብውሽጡ ከምዚ በለ፣ እዋእ፣ ከምዚ ኸኣ ኣሎ እዩ? ውሽጣ ጻዕዳ፣ ደጋኣ ጻዕዳ። እንታይ ዝበለ ተኣማንነት ደኣ እዩ? ኢሉ ንነብሱ ድሕሪ ምሕታት፣ ነታ ኣብ ክልቲኦም ዝነበረ ስቕታ ሰይሩ ከዕልላን ከድንቓን ኣፉ ከፈተ። ኣንቲ ሰሊና፣ እዘን ኩለን ኣዋልድናስ ከምዚ ከማኺ እንተዝኾናስ፣ እዛ ዓለምና ከመይ ምኾነት መስለኪ? ኢሉ ምስ ሓተታ፣ ሰሊና ዕላል ዓንዶም ኬፍ ሂብዋ፣ ጸባ ዝመስል ደርጊ ስና ከፊታ እናሰሓቐት፣ እዋእ፣ እንድዒ፣ ኣነ ካብዘን ኩለን ደቂ ሄዋናት እንታይ ዘፍሊ ኣለኒ ድዩ? ኢላ ተመሊሳ ሓተተቶ። ዓንዶም ክኹልሳ ዝሓሰበ ኩላሶ ኣብ ገምገም ኣፉ ጠጠው ኣቢሉ፣ ቁም ነገር እየ ክዛረብ፣ ሰሊና ሓብተይ፣ እንድዒ ምስ ደቂ ኣንስትዮ ዘይምሕዋስ ድዩ ወላስ እቲ ፍቕሪ ናይ ኣደ ስለ ዘየስተማቐርኩ እየ ጓል ኣንስተይቲ ጨካን እያ፣ ርህርህቲ እያ ኢለ ክገልጻ ኣይክእልን እየ። ግን ይሰምዕ እየ፣ ጓል ደንጋጺት እያ፣ ክትጭክን ከላ ኸኣ ንሰይጣን ብ2 ዓመት እያ ትዓብዮ ዝብሉ ሰባት ኣለዉ። ንዓኺ ምስ ረኣኹኺ ግን እንድዒ፣ ሕሰብዮ እሞ፣ ክንደይ ደቓይቕ ኾና ካብዛ ንራኸብ፣ ንወዲ ሰብ ክትመዝኖ 5 ደቓይቕ እዩ ዝኣኽለካ ዝብልዎስ ናይ ብሓቂ ሓቂ እዩ። ሰሎ ሓብተይ፣ ምስ ውሽጠይ ከም ዝዛረብ ኢኺ ጌርክኒ። ሓልዮትኪ፣ ድንጋጸኺ፣ ምትሕብባርኪ፣ ኣደይ ወላዲተይ ንምንታይ ዘይሃለወት ኢለ ከም ዝዛረብ ጌርክኒ እንዳበለ ነታ ክኹልሳ ዝሓሰበ ኩላሶ ናብቲ ሸሓነ ኣቐሚጡ ብየዒንቱ ክዘርቕ ዝጀመረ ንብዓት ብኽዳኑ ድርዝ ኣበለን። ሰሊና ዘኽታም ምዃኑ ኣብኡ ከላ እያ ተረዲኣቶ። ኣጆኻ ኣይትንባዕ፣ ኩላትና ከምኡ ኢና ኢላ ካብቲ ዕላል ንኽተውጾ ግን፣ ማዕረ ክንድዚ ባህሪ ደቂ ኣንስትዮ ኣይትፈልጥን ኢኻ? እሞ ኸኣ ንስኻ ትመስል መንእሰይ? ብደገ ርእየ ክገልጸካ እንተዝፍትን፣ ኣነ ከምዚ ዕዋላ ምስ ብዙሓት ኣዋልድ ዝዘውር ባህሪ ደቂ ኣንስትዮ ከም ጻዕዳ ኢዱ ዝፈልጥ ገይሩ ምገለጽኩኻ ኢላ እናተገረመት፣ ክሳብ ሕጅስ ዝኾነት ዓርኪ ገለ የብልካን ማለት ድዩ? ኢላ ብዛዕባ ፕራይቨት ናይ ነብሱ ሕቶ ኣቕረበትሉ። ዓንዶም ንብዓቱ ሓንሲሱ፣ ክትገልጽኒ ትኽእሊ ኢኺ። ንትምህርቲ ክኾነኪ ግን ንወዲ ሰብ ብደጋዊ ትርኢቱ ኣይትመዝኖን ኢኻ። ኣነ ዘኽታም እየ። ኣቦይን ኣደይን ብህይወት የለውን። ምስ ሓንቲ ስድራ ብኽንደይ ከብቲ እንዳ ጓሰኹ ተዓሲበ እየ ዓብየ። ኣብኡ ኣብቲ ዓዲ ድማ ሓንቲ ካብ ብልቢ ዘፍቀርክዋ ልዋም ትበሃል ኣፍቃሪት ነይራትኒ። ግን ፍቕርና ከየስተማቐርና እዩ ኣብ መንጎ ተሰይሩ ኢሉ ከዕልላ ጀመረ። ልዋም ኣብቲ ዝነበረቶ ሩባ ዑትሮኣ ባዕላ ክትስከም ክትብል እቲ ዑትሮ ምስ ማዩ ኣብ ኢዳ ወደቓ ተሰበረት። ልዋም ብስንባደ ዝኣክል ዓው ኢላ "እውይ!" በለት እሞ ኣደይ ትዕበ ብውሽጠን ሕርር ኢለን። ቃል ዝበሃል ግን ኣየምለቋን። ንልዋም ከይድህልኣ ኢለን ስምዒተን ቀቢረን፣ "ኣንቲ ልዋም ጓለይ፣ እንታይ ደኣ ወሪድኪ? ብደውኪ ደርቢኽዮ? ንዕናይ በሊ ደሓን፣ ንርእሳ ይግበረላ፣ በጃ ነብስና እያ" ኢለንኣ ስጉምተን ጀመራ። ልዋም ብስንባደን ሕርቃንን ገጻ ከም ገለ ተቐይሩ፣ ገመዳ ሒዛ ደድሕሪ ኣዲኣ ተበገሰት። ዘርእሰናይ ኣብቲ ማዕዶ ኮይኑ ኩሉ ኩነታት ክዕዘብ ጸኒሑ፣ እንታይ ክገብር ከም ዘለዎ ሕርብት በሎ እሞ፣ ቁሩብ ደቓይቕ ስቕ ኢሉ ኣብ ሓደ ሓሳብ ጠሓለ። ከምዚ ግበር እሞ ክትዕወት ኢኻ ዝብል ሓሳብ ድማ ኣብ ማእከል ርእሱ ዱብ ኢሉ ኮፍ በሎ። እቲ ሓሳብ ከምዚ እዩ ዝብል ነይሩ። እዚ ዘለኻዮ ትገብሮ ዘለኻን ከዕውተካ ኢልካ ትሓስብ እንተሃሊኻ፣ ኣብ በረድ ኢኻ ትጽሕፍ ዘለኻ። ንልዋም ክትዝርፋ እንተሓሲብካ ዓድኻ እቶ። ንዝሓሰብካዮ ከተስምር ብሓይልን ብጎነጽን ዘይኮነ ብሜላን ብብልሕን እንተኽኢልካዮ ጥራይ ኢኻ ክትዕወት። ስለዚ ዓድኻ እቶ፣ ምስ ስድራኻ እውን ተረዳዳእ። ኣቦኻ 1000 ግዜ እንተኣበየካ ናትካ ሕማቕ ክርኢ ስለ ዘይደሊ እምበር ኣብ ድሌታትካ ክዕንቅፈካ ደልዩ ከም ዘይኮነ ተረዳእ። ነቦኻን ነደኻን ኣይተቐይም፣ ኣይተሻቕል። እቲ ምንታይ እቶም ቀዳሞት ኣብ ቅድሚኡ ትሰርዖም ዝግብኣካ ንሶም ጥራይ እዮም። ንልዋም ምምርዓው ስለ ዝኣበዩኻ ከምዚ ጌርካ ኣብ እርጋኖም ገዲፍካዮም ኣብ በረኻ ምስፋርካ ንዖም ድቃስ ከሊእዎም ኣሎ። ንነብስኻ እውን ሰላም ኣይረኸብካን። ትም ኢልካ ዓድኻ እቶ። ንልዋም ክትረኽባ እንተኾይንካ ዓድኻ ምስ ትኣቱ ጥራይ እዩ። ዝብል ሰፍ ዘይብል ቃላት ብሓንሳብ ኣብ ርእሱ ኣትዮም ኣናወጽዎ እሞ ደድሕሪኤን ከይረኣያኦ እንዳተጠንቀቐ ንግሆ ምድሪ ናብ ስድርኡን ዓዱን ኣተወ። ኣድኡ ወይዘሮ ዝናብ ርእይ ምስ ኣበላኦ ብሻቑለት ኣበይ ይኣትይ ኢለን ክሓስባ ምስኡ ድማ ናፍቖት በርቲዕወን ጸኒሑ እዋይ ወደይ፣ እዋይ ወደይ እንዳበላ ሓኒቐን ሰዓማኦ። ዘርእሰናይ ግን ከምዝን እትን ኣይበለን። ኣብ ሕቑፎ ወላዲቱ ኣትዩ ኣስቅጥ ኣቢሉ እዩ ተሓቒፉ። ኣቦኡ ኣቦይ ወልደገርግስ ድማ ኣብ ውሽጢ ገዛ ጸኒሖም ወደይ ዝብል ድምጺ ሰበይቶም ሰሚዖም ናብቲ ኣፍ ደገ እንተወጹ እቲ ኣበይ ኣትዩ ኢሉ ከሻቕሎም ዝጸንሐ ዘርእሰናይ ወዶም ኣብ ሕቑፊ ወላዲቱ ኣትዩ ምስ ረኣይዎ፣ እዋይ ወደይ፣ ኣታ ንዓስኪ፣ ኣታ ንዓስከ ሰዓመኒ ኢሎም ድማ ክስዕምዎ ቅርብ በልዎ። ዘርእሰናይ ነቦኡ ክስዕሞ ደስ ኣይበሎን። ከብዲ ወላዲ እዩ ዘይቕየም እምበር ከብዲ ውላድሲ ማዕረ ክንደይ ተቐያሚ ምዃኑ ከብዲ ዘርእሰናይ ተቐይሙ ምህላዉ ነቦኡ ከምቲ ናይ ኣዲኡ ገይሩ ኣይሰዓሞን። ኣቦይ ወልደገርግስ በቲ ዝተዛረብዎ ቃላት ልቢ ወዶም ኣቕሒሮሞ ምህላዉ ኣጸቢቑ ተረድኦም። ንዘርእሰናይ ሓቒፎም ንገዛ የእትዮም ድማ ከቀባጥሩሉ ጀመሩ። ዘርእሰናይ ጣዕሳ ወላዲኡ ካብ ገጽ ኣንቢቡ ዳግማይ ብዛዕባ ናይ ልዋም ጓል ኣቦይ ኣስገዶም ኣልዒሉ ክኣብይዎ ከም ዘይክእሉ ኣጸቢቑ ኣስተውዓለ። ሕጂ ብርከይ ከይዓጸፍኩ ዶ ብዛዕባኡ ክዛረቦ? ሕጂ ስቕ ምባል ደኣ ይሕሸኒ ኢሉ ውሕጥ ኣቢልዎ ከም ቀደሙ ኣብቲ ማሙቕ ቤቱ ክለኣኣኽን ክሰርሕን ጀመረ። ልዋም ምስ ኣዲኣ ገዛ ኣትየን እቲ ኣብ መንጎ ዝገደፍኦ ቡን ከም ብሓድሽ ቀጸላኣ። ኣደይ ትዕበ ንልዋም ጓለን ከም እንቋቑሖ እየን ዝከናኸናኣ ነይረን። እቲ ምንታይሲ ንሰያ ሕሉፈንን ንጹፈንን። ሓንቲ ከም ሓሙስ ምስ ገደፈለን ኣቶ ኣስገዶም ተሰዊኡ። ልዋም ጓለን ዘይኮነት ቆልዓ መብጽዓ ኮይና እያ ትስምዐን ነይራ። ልዋም ድማ ኩሉ ሓልዮት ኣዲኣ ብግብሪ ትሪኦ ብምንባራ ነዲኣ ልዕሊ እቲ ምፍታው እያ ትፈትዋ። ኣደይ ትዕበ እዛ ሓንቲ ከም ሓሙስ ጓለን ኣመርዕየን ደቃ ዝሓቑፋላ ኣርእየኒ ኣንታ ብሩኽ ሰብኣይ ኢለን ብውሽጠን ንኣምላኽ እንዳለመናኦ ከለዋ፣ ልዋም ቃላት ኣዲኣ ወላ ደኣ ኣይትስምዓዮ እምበር ብዛዕባኣ ይሓስባ ከም ዘለዋ ይርድኣ ነይሩ። እታ ቡን ሰትየን ወዲአን ምስውስው ክብላ ድማ መሬት ከይዱ ድሕሪ ፍርቂ መዓልቲ ሓሊፉ። ልዋም ስራሓ ገዛ ወዲኣ ኮፍ ክትብል ትሓስብ ዝን ኢላ ኣብ ትዝታ ክትኣቱ ኣይትደልን እያ። ከም ገለ ኢላ ኣብ ሓሳብ እንተኣትያ ዓንዶም ኣብ ሓሳባ ይመጽእ እዩ። ዋላ ደኣ ከምቲ ናይ ቀደም ኣይኹን እምበር ኣብ ውሽጣስ ቦታ ነይርዎ እዩ። ልዋም ነቲ ገፊሕ ቦታ ሂባቶ ዝነበረት ከተጽብቦ ከላ ዓንዶም ግን ኣይኮነን ክጽብቦ መሊሱ እዩ ዘግፍሖ ነይሩ። ልቡ ብዘይካ ልዋም ካልእ ዝወሓጠቶ ጓል ኣንስተይቲ ኣይነበረትን። ኣብዚ ሰዓት እዚኣ ንሰሊና ረኺቡ ብዛዕባ ልዋም ከዕልላ ከሎ ውሽጡ ልዋም ጸውዐለይ እንዳበለ እዩ ዘናውጾ። ወላ ተጊሁ ከዕልለካ እንተደልዩ ቃላት ምጥርናፍ ኣብዮሞ ኣብ መንጎ እቲ ዕላል ገዲፍዎ። ሰሊና ድማ ኣብ ውሽጡ ከቢድ ቁስሊ ቃንዛ ፍቕሪ ከም ዘለዎ ተረዲኣ ነቲ ዕላል ከቋርጽዎ ነገረቶ። ዓንዶም ክትርድኦ ብምኽኣላ ኣዝዩ ተገረመ። ዝበልዕዎ ዝነበሩ መግቢ ተላዒሉ የእዳዎም ተሓጻጺቦም ብሓደ ኮፍ በሉ። ሰሊና ሰዓት ስራሕ ኣኺሉ ክትከይድ ኢላ፣ ዓንዶም ሓወይ፣ ኣነ ሰዓት ስራሕ ኣኺሉ ኣሎ፣ ክኸይድ እየ። ንስኻ ነብስኻ ተሓጸብ በለቶ። ዓንዶም ነቲ ኣብ መንደቕ ተሰቒሉ ዝነበረ ሰዓት እንተረኣየ፣ ሕጂ ደኣ ናይ ሰዓት ክንደይ ስራሕ? ሰዓት 2 እዩ ዘሎ በላ። እወ ናይ ምሸት እየ ዝሰርሕ በለቶ። ንዘረባኣ ትቕብል ኣቢሉ፣ እሞ ሰላ ሓብተይ ዘይትጥቀምሉ ጥራዝ ድያሪ ገለ ዝኸውን ይህልወኪ ዶ? ኢሉ ብትሕትና ሓተታ። ሰሊና፣ ጥራዝ ደሊኻ? ኢላ ንሕቶኡ ብሕቶ መለሰትሉ። ዓንዶም እናተሰከፈ ብርእሱ ነቕኒቑ፣ እወ ሰላ ሓብተይ ምስ በላ ሰሊና ካብ ሳንዱቕ ከመይ ዝበለ ዓብዪ መጽሓፍ ድዩ ጥራዝ ዘይርድኣካ? ህንካ ኢላ ሂባቶ ናብ ስርሓ ወፈረት። ዓንዶም ኣብቲ ገዛ ንበይኑ ምስ ተረፈ ፒርኡ ተኺሉ ምስታ ድያሪ ከዕልል ጀመረ። ድያርየይ ኢለ ዶ ክጽውዐኪ? ካብ ሎሚ ንስኺ ኣደይ፣ ንስኺ ኣቦይ፣ ንስኺ ሓብተይ፣ ንስኺ ሓወይ፣ ንስኺ እምንቲ መሓዛይ ኢኺ በቃ። ካብ ሕጂ ንኔው ምሳኺ እየ ከሕልፎ ግዜ። ድያርየይ፣ እሞ ሕሉፈይ ዶ ከዕልለኪ? ምዃን እንታይ እሞ ክገብረልኪ? ሕሉፍ ህይወተይ ኩሉ ቃንዛ እዩ። ቃንዛይ ድማ ንበይነይ እምበር ምሳይ ክንቅንዘዎ ኣይደልን እየ። ዝመጽእ ህይወተይ ግን ሓጎስ ይኹን ሓዘን ኩሉ ከዕልለኪ እየ። ድያርየይ፣ ካብቲ ብዙሕ ክርስዖ ዘይከኣልኩ ነገራት ኣብ ዝባንኪ ከቐምጥ እየ። ሓደራኺ ግን ከይትቕንዘዊ። ኣብ ጉዕዞ ህይወተይ ዝረኸብክዎ ኣብ ልበይ ገፊሕ ቦታ ዝወነነት ልዋም ንኽርስዓ በጃኺ ሓግዝኒ። ድያርየ፣ ብሰንኪ ልዋም ምፍቃረይ እኮ ሕልመይ ተሰይሩ። ነዚ ታሪኽ ህይወተይ ድማ ምስ ናታ ተኣሳሲረ ዝተሰብረ ሕልሚ ኢለ ሰይመዮ። ድያርየይ፣ ብኸመይ እየ ንስኺ ኣደይ፣ ንስኺ ኣቦይ ኢለ? መቸም ኣይትስሕትዮን ትኾኒ። ስለዚ ጸግዒ ኩንኒ። ነዚ ብፈጣሪ ረኺበዮ ዘለኹ ርህርህቲ ዝኾነት ፍጥርቲ ድማ እምንቲ ሓፍቲ ክገብረለይ ሓግዝኒ ኢሉ እናጸሓፈ ከሎ ሃንደበት ናብቲ ጣውላ ምስ ጠመተ ክኣምኖ ዘጸግም ትርኢት ርእዩ የእዳዉ ፈጥፈጥ እናበለ ነታ ኣብቲ ጣውላ ተሰቒላ ዝነበረት ስእሊ ወላዲቱ ኣልዒሉ ብየዒንቱ ኣትኪሉ እንተረኣያ ነታ ኣብ ኢዱ ዝነበረት ፒሮ ድማ ኣቐሚጡ ምስቲ ስእሊ ክዛረብ ጀመረ። እዋእ ኣቦ፣ ኣብዚ እንታይ ትገብር ኣለኻ? ብኸመይ ኢልካኸ ክትመጽእ ክኢልካ? ኢሉ ኣብ ዲቕ ዝበለ ሓሳብ ተዋሒጡ ባዕሉ ክምልሶ ዘይክእል ሕቶታት ንነብሱ እናሓተተ ጽሑፍ ገዲፉ ኣብ ጭንቀት ተሸሚሙ መሬት ድማ ከም ንፋስ እንዳጎየየ ጸልመተ። ሰሊና ትፍደሰሉ ሰዓት ኣኺሉ ኣብ ገዛኣ እውን ወዲ ሰብ ገዲፋ ከም ዘላ ተረዲኣ ትፍድስ ምስ ኣበለት ብቕልጡፍ ናብ ቤታ ተመልሰት። ማዕጾ ገዛኣ ከፊታ እትው እንተበለት ዓንዶም ኣብ ቅድሚ እቲ ስእሊ ኣቦኣን ኣዲኣን ዝተሰከመ ጣውላ ተንበርኪኹ ስእሊ ተስፋሚካኤል ብኢዱ ሒዙ ክዛረብ ምስ ረኣየቶ ስምብድ ኢላ፣ ዓንዶም እንታይ ትገብር ኣለኻ? እንዳበለት ተገሪማ ሓንቲ ሕቶ ሓተተቶ። ዓንዶም ብቑርጽርጽ ዝበለ ቃላት ክዛረብ ኢሉ ገጹ ናብኣ ጥውይ ኣቢሉ እሞ፣ ሰሉ፣ እዚ ሰብኣይ እንታይኪ እዩ? ኣበይከ ትፈልጥዮ? በላ ሰሊና ምግራም ሕጂ እውን ኣየቋረጸትን። ዓንዶም፣ ንስኻ እምበር ኣበይ ትፈልጦ? ወላዲየይ እኳ እዩ። ኢላ ክትነግሮ ዓንዶም ሰንቢዱ ድምጸ በሪኹ፣ እንታይ? በላ። ሰሊና በቲ ረበሻ ዝኾነ ድምጺ ሰንቢዳ፣ እሂ፣ እንታይ ኾንካ? በለቶ። ዓንዶም ዝኾነ ዘረባ ኣየቋረጸን። ኣብቲ ተንበርኪኽዎ ዝነበረ ተሲኡ ሕንቕ ኣቢሉ ሓቖፋ። ሰሊና እቲ ተፈጢሩ ዘሎ ኩነታት ወላ ሓንቲ ኣይተረድኣን። ዓንዶም ግን ሓቒፍዋ ከሎ ብየዒንቱ ንብዓት እናረገፈ ናብ ክዳና እዩ ዝዓልብ ነይሩ። ሓንቲ ንጣብ ንብዓት ኣብ ክሳዳ ምስ ዓለበት ግን ይነብዕ ከም ዘሎ ተፈሊጥዋ። ዓንዶም፣ እንታይ ኢኻ ኮይንካ? ንገረኒ እንዶ። በለቶ። ዓንዶም እቲ ዝነብዖ ዝነበረ ንብዓት ክሳብ ቃላት ዝቆራረጽ እዮም ገይሮሞ። ሰሉየ፣ ኣቦይ ክንድዚ ዝኣክል ምስጢር ሓቢኡ ካብ ዓለም ክፍለይ ዝብል ግምት ኣይነበረንን። እንድዒ እንታይ ኮይነ እየ እሞ ክብለኪ፣ እዚ ኣቦይ እዩ ትብልዮ ዘለኺ፣ ንዓይ እውን ኣቦይ እዩ። ምስ በላ፣ ሰሊና ክትኣምኖ ኣመና ተጸገመት። ካብቲ ሕቑፊኡ ብሓይሊ ወጺኣ፣ ዓንዶም፣ ከመይ ኢልካ ከምኡ ትብል ኣለኻ? ኣብ ምድሪ ዓለም ከለኺ ሓው ኣለኪ እኻ ትብለኒ ዘለኻ? ሓሙሽተ ጻብዕታ ዘርጊሓ፣ ናብ ስእሊ ተስፋሚካኤል ኣቦኣ እናተመልከተት፣ ዓንዶም፣ ጽቡቕ ጌርካ እሞ ረኣዮ፣ ርግጸኛ ዲኻ? ኣነ ክኣምነካ ኣይክእልን እየ። ዓባየይ እኮ ኢላ ክትዛረብ ምስ ጀመረት፣ ዓንዶም ኮፍ ኣቢሉ ኩሉ እቲ ታሪኽ ክሰምዕ ደልዩ፣ ኮፍ በሊ እሞ ሰሊ ሓብተይ ኢሉ ኮፍ ኣበላ። ሰሊና ቦርሳ ኣቐሚጣ ኮፍ በለት እሞ፣ ዓባየይ እኮ ኢላ ድሕሪ ባይታኣ ክትዕሎ ምስ ጀመረት፣ ዓንዶም ድሕሪ ባይታ ሰሊና ክሰምዕ መንበሩ ኣጣጢሑ ኮፍ ኢሉ፣ "እሂ እሞ ዓባይኺ?" በላ። ሰሊና ንዓባያ ክትዝርዝር ኩሉ ብርቱዕ ሓዘን እዩ ዝስምዓ ነይሩ። እቲ ዕላል ግን ክትቅጽለሉ ስለ ዘለዋ፣ "ዓባየይ ቅድሚ ቁሩብ ዓመታት እያ ካብዛ ዓለም ብሞት ተፈልያ። ኣነ ምስ ዓባየይ እየ ዓብየ። ማማ ኣነ ጓል 5 ዓመት ከለኹ ከቢድ ሕማም ሓሚማ ስለ ዝነበረት፣ ንዓይ ምስ ኣቦይ ብኣካል ከየራኸበትኒ ስእሉ ጥራይ ገዲፋትለይ ሞይታ። እታ ስእሊ ድማ እዛ ትሪኣ ዘለኻ ስእሊ እያ። ኣነ ነቦይ ብኣካል ኣይፈልጦን እየ። ነዛ ስእሊ እዚ ሒዘ ድማ እንተረኸብክዎ ኢለ ክንደይ ኮለል ኢለ፣ ግን ክረኽቦ ኣይከኣልኩን። በቃ ቀቢጸ፣ ንበይነይ ንህይወት ክምክታ ናተይ ኢለ ሒዘዮ። እንሆኹልካ ድማ ክሳብ ሎሚ ዕለት ኣጆኹ ዝብል ዘመድ የብለይን፣ ገለ የብለይ፣ ብጽፍረይ ይነብር። ዓንዶም ሓወይ፣ ታሪኽ ናይ ገዛና ዘርዚርካ ኣይውዳእን እዩ። እዚ ትብሎ ዘለኻ ሓቂ እንተኾይኑ፣ እንድዒ ንኣምላኽ እንታይ ዘይሃብካኒ ክብሎ?" ኢላ ድልየታታ ናይ ልባ ነገረቶ። ዓንዶም ክሳብ ሕጂ ሓፍቲ ከም ዘላቶ ክፈልጥ ዘይምኽኣሉ፣ ሕጂ ድማ ብጥበብ ፈጣሪ ክረኽባ ምኽኣሉ፣ ሓጎስን ሓዘንን ዝተሓዋወሶ ስምዒት እናተሰምዖ፣ "ኣንቲ ሰለ ሓብተይ፣ ንዓይ እውን እኮ ከማኺ ኩሉ ነገር ድንግርግር ኢልኒ። ሓፍተይ፣ ኣብ ምድሪ ብደውኪ ከለኺ ክሳብ ሕጂ ክፈልጥ ዘይምኽኣለይ እንታይ እቲ ምስጢር ክርድኣኒ ኣይከኣለን። ሕጂ ግን ተመስገን ሓፍተይ፣ ኣደይ ረኺበ" ኢሉ ሕቑፍ ኣቢሉ ሰዓማ። ሰሊና እውን፣ "ተመስገን ኣምላኸይ፣ ጸግዒ ዝኾነኒ ሓውን ኣቦን ዝፈጠርካለይ" በለት። ክልቲኦም ሓደ ዓይነት ምስጋና ንኣምላኽ ኣመስገንዎ። ምቁር ዕላል የሕዋት እናዕለሉ ድራሮም ተደሪሮም፣ ሓዲኦም ኣብ መሬት፣ ሓዲኦም ድማ ኣብ ዓራት ክድቅሱ ዝሓሰቡ ኣብ ሓንቲ ዓራት ተሓቋቒፎም በጥ በሉ። ብኡ ኣቢሎም ድማ ከም የሕዋት ኢሂም ሚሂም እናተባሃሉ ጉዕዞኦም እናቐጸሉ ኣዋርሕ ሓሊፉ። ዓንዶም ቁስሊ እግሩ ሓዊሉ ከም ቀደሙ ክረግጽ ጀመረ። ሰሊና ስራሕ ተረኸበትሉ ስራሕ ጀመሩ። ክልቲኦም እናተሓጋገዙ ብኸመይ ዝበለ ጽፉፍ ናብራ ክመርሑ ጀመሩ። ዘርእሰናይ ንኽንደይ ኣዋርሕ ዝኣክል ከቢድ ፍቕሪ ልዋም እናተጎጽጎጸ ተጸሚምዎ ድሕሪ ክንደይ ነቦኡ ይኹን ነዲኡ ከይነገረ ንልዋም ኣብ ጎቦ ገዝኡ እናኸተረ ይፈትወኪ እየ፣ የፍቅረኪ እየ፣ በጃኺ ተረድእኒ ኢሉ ብዛዕባኡ ጥራይ ከም ትሓስብ ገበራ። ልዋም ድሕሪ ክንደይ ክርክር ንዘርእሰናይ ኣብ ውሽጢ ልቢ ቦታ ሃበቶ። ብእኡ ክትሓስብ ጀመረት። ዘርእሰናይ ንልዋም ምሸት መጸ ብጥበብ ገይሩ እናጸውዐ ሓሓንቲ ሰዓት እናረኸበ ጥዑም ዝበሎ ዕላል እናዕለለ የስሕቓ እሞ ልዋም ድማ ምሉእ ብምሉእ ከተፍቅሮ ግዜ ወሰደትን ብልባ ኣፍቀረቶ። ዘርእሰናይ ኣብ ናይ ልዋም ልቢ ቦታ ናይ ዓንዶም ተኪኡ ንልዋም ናቱ ምዃና ተኣማሚኑ ብጀካ እቲ ጸላም ተጎልቢብካ ምርካብ ገዲፍካ ቀትሪ ኣብ ደስ ዝበሎ ሰዓታት ክረኽባ ክኢሉ። ንሱ ናታ ንሳ ድማ ናቱ ከም ዝኾነት ፊት ንፊት ኣብ ኣፋ እንዳነገረ ንልዋም ምሉእ ብምሉእ ተቖጻጸራ። ልዋም ነዲኣ ኣደይ ትዕበ ከምቲ ዝሓለፈ ናታን ናይ ዓንዶምን ዝነበረ ፍቕሪ ከይኸውን እቲ ሓቂ ንኽትፈልጣ ተሃንዲዳ ንዘርእሰናይ ድማ ንስድርኡ ክነግሮም ከም ዘለዎ ረድአቶ። ዘርእሰናይ እውን ልክዕ ከምቲ ናታ ድልየት እዩ ነይርዎ። ቅድሚ ንዓኣ ንፍቕሪ ምሕታቱ ቀዲሙ ንስድርኡ ከም ዘንተባህሎም ግን ኣይነገራን። ልዋም እቲ ዘለዎ ፍቕሪ ሃዋህው ናይ ፍቕሪ ኣዲኣ ኣደይ ትዕበን ስድርኡን ክፈልጡ እሞ ብወግዒ ቃል ኪዳን ኣሲሮም ሓዳር ክገብሩ ከም ዘለዎም ኣትሪራ ነገረቶ። ዘርእሰናይ እዚ ኩሉ ትብሎ ዘላ ልዕሊኣ እዩ ድልየቱ ነይርዎ። ሕጂ ግን ንስድርኡ ካልኣይ ግዜ ክልምኖም ኣይደለየን። ነቲ ጉዳይ ባዕሉ ብኢደ ዋኒኑ ሪስክ ወሲዱ እዩ ንልዋም ክእክባ ዝደሊ ነይሩ። ልዋም ቀትሪ ምድሪ ኣዲኣ ትዕበ ንግራት ክኾላ ንጎደና ምስ ወፈራ ኣብ ጎቦ ገዛኣ ኮይና እያ ተዕልሎ ነይራ። ዘርእሰናይ እቲ ኣብ ልዕሊኣ ዘለዎ ፍቕሪ ክገልጸላ ኢሉ፣ "ልዋመይ፣ ኣነ ካብ ብልቢ ከም ዝፈትወኪ ምሽ ትፈልጢ ኢኺ?" ኢሉ ምስ ሓተታ ልዋም ዝኾነ ሰብ ከይሪኣ እሞ ወረኣ ከም ዘርኢ መሸላ ከይዝረአላ እንዳፈርሐት፣ "እወ ፈልጥ" በለቶ። ዘርእሰናይ ድማ ተሸቑሪራ ከም ዘላ ኣስተውዒልላ ንውሽጢ ገዛ ንእቶ ዶ ንዕናይ ኢላ ሓተታ። ልዋም ኣዲኣ ኣደይ ትዕበ ከይመጽኣ ከይፈርሐት ሕራይ ንእቶ ኢላያ ብሕጓይ እትያ ብሓንሳብ ኣብ ንእዲ ኮፍ ምስ በሉ ዘርሰናይ ኩሉቲ ኣብ ውሽጡ ዘለዎ ፍቕሪ ከምዚ ክብል ክገልጸላ ጀመረ። ልዋም ሓብተይ፣ ኣነ ብጣዕሚ እየ ዘፍቅረኪ። ልዋመይ፣ ንስኺ ኣብ ጎነይ እንተዘይሃሊኺ ኣነ ከም ሓንቲ ሰራውር ዘይብላ ገረብ እየ። ልዕሊ እቲ ምፍቃር እየ እውን ዘፍቅረኪ። ነብሰይ ንዘለኣለም ኣብ ሕቑፍኺ ተዓቑባ ክትነብር ፍቓድ እቲ ልዑል ፈጣሪ ይኹነለይ። ምኽንያቱ ኣነ ናይ ዝደለኹ ንስኺ ናይ ዝተመነኺ ስለ ዘይኮነ፣ እቲ እንኮ ገባርን ሓዳግን ንሱ ጥራይ ስለ ዝኾነ፣ ብሓንሳብ ክንነብር እዩ ፍቓድ ይኹነልና። ልዋመይ፣ ከም ተፍቅርና ኣጸቢቐ እፈልጥ እየ። እዛ ዝሓተኪ ሕቶ ፍቓደኛ ክትኮንለይ ብውሽጠይ ጸሎት እየ ዝገብር ዘለኹ። ቅድሚ ምሕታተይ ወይ ምንጋረይ ግን በጃኺ ቃል እተውለይ። ልዋመይ፣ ሕራይ ንኽትብልኒ ኣይኮንኩን ቃል ዘእትወኪ ዘለኹ። ምናልባት ዘይትቕበልዮ እንተኾንኩ እሞ ከምኡ ኢለ ምሕታተይ ከየኾርየኪ፣ ከይትጸልእኒ፣ ከይትቕየምለይ ሓደራኺ ልዋመይ። እዚ እንክብለኪ፣ እዚ ንኽንደይ ዓመታት ዝተመነኽዎን ዝበሃግክዎን ፍቕርኺ ሰሚርለይሲ ኣብ ልበይ ዓንቢቡ እዩ ዘሎ እንዳበለ ብሙዚቃ ቃላት ፈቃር ልባ ተረክ ከም ተብል ገበራ እሞ፣ ልዋም ግን ክትቅየመሉ ወይ ክትኩርየሉ ከም ዘይትኽእል ኣረድኣቶ። እታ ሕቶኡ እውን ተረዲኣታ እንከላ ካብ ኣፉ ክትሰምዕ ደለየት። ኣንታ ዘርኢተይ፣ ልዕሊ ዓቕመይ ደኣ ኣይትሕተተኒ እምበር፣ ካብ ሕጂ ንንየው እኮ ካባኻ ዝበቁ የብለይን። እንታይ ድዩ እቲ ሕቶ? ንገረኒ እሞ፣ ዝኽእሎ እንተኾይኑ ክፈቕደልካ እየ፣ ዘይክእሎ እንተኾይኑ ኸኣ ተሓጋጊዝና ንፈትሖ። እንታይ እዩ እቲ ሕቶ ግን? በለቶ። ዘርእሰናይ እታ ድልየቱ ካብ ኣፉ ንኸውጽኣ ኣዝዩ ከበደቶ። ናይ ግድን ከውጽኣ ስለ ዝነበሮ ግን ከውጽኣ ተገደደ። ልዋመይ፣ ክብረትኪ ይትንክፈኪ ከም ዘለኹ ይርድኣኒ እዩ፣ ግን እቲ ሓደ ፍታሕ ኮይኑ ዝስምዐኒ ንሱ እዩ። በቃ፣ ኣነ ክራኸበኪ ይደሊ ኣለኹ። ካባይ ክትጠንሲ እሞ ንስድራይን ነደኺን ነጊርና፣ ኣነን ንስኽን መርዓ ጌርና ሓዳርና ንመርሕ፣ ውላድና ድማ ንሓቁፍ። ምስ በላ ልዋም ክትጽለል ደለየት። ዘርኢት፣ እዚ ትብሎ ዘለኻ ብፍጹም ኣይከውንን እዩ። ንምንታይ ግን ከምኡ ሓሲብካ? ንምንታይ ከ ንስድራይ ነጊርካ ንዓይ ብኽብሪ ዘይትወስደኒ? ብሓንሳብ ክንነብር ምሽ ተረዳዲእና? ኣብ ክንዲ ብኽብረተይስ ነብሰይ የሕሲርካ ትወስደኒ? እሞ ኸኣ ወረ ናይ ዓድና እናፈለጥካዮ? በዓል ሳንዳይ ትርሓስ ደርፊ ከውጽኣለይ ተዋሒጥልካ? እዋእ ዘርኢት፣ ኣነ እኮ ጓል እየ። ብኣይ ኣይትሓስብን ዲኻ? ንታሪኽ መጻኢና ከይትሓስብን ዲኻ? ጽባሕ ንግሆ እኮ ተሓቢኣ ጠኒሳቶስ ሰብ ኣኪባ ትሓርሶ ኢለን እየን ክደርፋለይ። እንዳበለት ነዚ ሕቶታት ኣማሪራ ሓተተቶ። መልሱ ከይተጸበየት ምስ ውሽጣ ከምዚ እናበለት ክትዘራረበት ጀመረት። ዝቐደመ ምስ ዓንዶም ዝተጋገኽዎ ዘየሐጎሰንስ ሕጂ ኸኣ ካልኣይ ግዜ ክጋገ? እዚ እሞ ብፍጹም ክኸውን ኣይክእልን። ብሓንቲ እምኒ ዶ ክልተ ግዜ ትዕንቀፍ ኢኻ? ኖ፣ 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 ኖ። ዋላ ዕዳ ይኾሪ እምበር እዚ ክውዕሎ የብለይን። ኢላ ምስ ነብሳ ኣብ መደምደምታ ኣትያ። ገጻ ናብ ዘርእሰናይ ምልስ ኣቢላ፣ ስማዕ ዘሪት፣ ኣነ እፈትወካ እየ፣ እፍቅረካ እየ። ምሳኻ በቲ ግቡእ ኣብ ገፊሕ ዳስ ብኸበሮ ለጋስ ተመሪዐ እየ ሓዳረይ ክገብር ዝደሊ። እዚ ትብሎን ትሓስቦን ዘለኻ ግን ፍጹም ኣይቅበሎን እየ። ምስ በለቶ፣ ዘርእሰናይ ብስምዒቱ ተገዚኡ ዘረባ ልዋም ከየቕለበ ኣብታ ዘላቶ ንእዲ፣ ኣንቲ ልዋመይ፣ እንታይ እሞ ክገብር? ምሒር ኣፍቂረኪ፣ ኩሉ ስምዒታተይ ካብ ቁጽጽረይ ወጻኢ ኮይኖሙኒ። እንዳበለ ብሓይሊ የእዳዋ ናብ መንኮባ ሰዲዱ ነቲ ዘይድፈር ኣካላታ ክደፍራ ምስ ጀመረ ልዋም፣ ግደፍ! ግደፍ! እናበለት ክትቃለሶ እንከላ፣ ፈቃር ልቢ ዓንዶም ድማ ኣብ ኣስመራ ኣብ ስራሕ ከሎ ውሽጡ ተረበሸ። ኩሉ ግዜ ከምኡ ዓይነት ራብሻ ውሽጡ ክርብሾ ከሎ ኣብ ቤተሰቡ ብሓፈሻ ኣብ ናቱ መቕርብ ዝኾነ እዩ ዘጋጥም። እቲ ዝርብሾ ዘሎ ጸገም ናይቲ ካብ ልቡ ዘፍቅራ ልዋም ጸገም እዩ ነይሩ። ዓንዶም ግን ብዛዕባ ልዋም ዘይኮነስ ብዛዕባ ሶሎ ሓፍተይ ገለ ኣጋጢምዋ ከይኸውን ኢሉ እናተሸቓለ ደሃያ ክገብር ቴሌፎን ኣውጺኡ ስም ሰሊና ሪሰርች ገይሩ ደወለላ። ሰሊና እውን ኣብ ስራሕ እናሰርሐት ቴሌፎና ኣብ ቦርስኣ ኮይና ድምጺ ምስ ገበረት፣ "መን ደኣሉ?" ኢላ እንተረኣየት ዓንዶም ኮይኑ ጸኒሕዋ። "እንታይ ደኣሉ ኮይኑ?" ኢላ ተቐቢላ ሄለው ምስ በለቶ ዓንዶም ብርቡሽ መንፈስ፣ "ሄለው ሰላ ሓፍተይ፣ ደሓን ዲኺ?" ኢላ ሓተታ። ሰሊና ብራብሻ ናይ ዓንዶም ሰንቢዳ፣ "ደሓን እየ፣ እንታይ ኮንካ ኣለኻ?" ኢላ ተመሊሳ ሓተተቶ። "እንድዒ፣ ኣነ ደኣ ወላ ሓንቲ ኣይኮንኩን፣ ግን ውሽጠይ ይርበሽ ኣለኹ። ሰላ ሓብተይ፣ ሰዓት ምሳሕ እኮ ኣኺሉ እዩ። ንገዛ ክትኣትዊ ዲኺ? ኣነ ይኸይድ ኣለኹ፣ በጃኺ ቀልጢፍኪ ምጺ። ከምዚ ኢለ ክርበሽ ከለኹ ኣብ መቕርበይ፣ ቤተሰበይ፣ ኣብ ነብሰይ ገለ ነገር እዩ ዘጋጥም" በላ እሞ ሰሊና ብዛዕባ ስድራኣ ወይ ኣሕዋታ ከይትሻቐል፣ ስድራኣ የብላን። ኣሕዋታ ድማ ሓደ ዓንዶም እዩ። "ሕራይ" ኢላ ከተቕስኖ ስለ ዝነበራ ግን፣ "በቃ ሕራይ" ኢላ ቦርስኣ ኣንጠልጢላ ንገዛኣ ተበገሰት። ዓንዶም ዝሰርሖ ዝነበረ ስራሕ ናይ ሓደ ሃፍታም ተኽለ ዝበሃል ሰብኣይ ኣብ ካንሸሎኡ ዝተዘርአ ኣትክልቲ ምኹስኳስን ምክንኻን እዩ ነይሩ። ነቲ ገዛ ከም ገዛኻ ረኣዮ ኢሎም ድማ ሙሉእ ሓላፍነት ስለ ዝሃብዎ፣ ኣብ ደስ ዝበሎ ሰዓት ክወጽእ ዝኽልክሎ ኣካል ኣይነበረን። ኣፍራዛን መኾስኮስን ናይ ስራሕ ክዳኑ ቀይሩ ካብቲ ካንሸሎ ክወጽእ፣ ኣቶ ግርማይ ብእግሩ በቲ ኣፍ ደገ ናብ ገዝኡ ገጹ ክሓልፍ ሃንደበት ረኣዮ። ብስንባደ ድማ ልክዕ ክሪኦን ንውሽጢ ካንሸሎ ክምለስን ሓደ ኮይኑ። ማዕጾ ዓጽዩ፣ ክልተ ኢዱ ኣብ ኣፍ ልቡ ኣቐሚጡ፣ ንልቡ ካብቲ ናህሪ ዝተሓወሶ ተረግ ተረግ ትብሎ ዘላ ንኸረጋግኣ እንዳደገፈ ብምግራም ዝኣክል ወላ ሓንቲ ቃል ከየውጽአ ትም በለ። ኣቶ ግርማይ ናበይ ምዃኖም የማን ጸጋም ከየስተውዓለ ትኽ ኢሉ እዩ ንቕድሚኡ ዝጓዓዝ ነይሩ። ዓንዶም እቲ ዝሰርሓሉ ዘሎ ቦታ ኣየስተውዓለሉን እምበር ኣብ ከባቢ እንዳ ኣቶ ግርማይ ገዛ እዩ ነይሩ። እታ ኣቶ ግርማይ ዝሓልፈላ ዘሎ ጎደና ረጊጽዋ ስለ ዘይፈልጥ እዩ ድማ ከስተውዕለሉ ዘይከኣለ። ነቲ ከባቢ በቲ ኣጋጣሚ ድማ እንደገና ተገረመ። ንውሽጡ ክሓትት ጀመረ። እንታይ ዝበለ ኣጋጣሚ እዚ? ባባ ግርማይ በዚ ከባቢ እንታይ ይገብር ተዛዊሩ? ኣብዚ ይሰርሕ ከም ዘለኹ ዶ ፈሊጡ ይኾን? ኢሉ መልሲ ንዘይረኽበሉ ሕቶታት ውሽጡ ሓተተ። ንገዝኡ ብቕልጡፍ ተመርቀፈ። ሰሊና ቀቅድሚኡ ሸበድበድ እናበለት ንገዛ ኣትያ፣ ጸሊም ቦርሳ ኣቐሚጣ፣ ሸጥ ኣቢላ ዘትሓተቶ ጸጉሪ ርእሳ ዓቕላ ኣጽቢብላ ውዒሉ፣ ምንውሑ ዝዘንግዐት ክትመስል ኣብ ዓንደር ሕቖኣ ዝበጽሕ ጸጉሪ ፋሕ ኣበለቶ። ነቲ ኣብ ርእሲ እቲ ሸገ ቁመታ መሊሳ ንሰማይ ገጻ ኣበሪኽዋ ዝነበረ ታኮ ጫማኣ እንዳውጸት፣ ዓንዶም በቲ እንዳጎየየ ዝመጾ ጉያ ላህለሀ። ማዕጾ ደፊኡ ክኣቱን ሰሊና ስምብድ ኢላ፣ "ዋእ፣ ኣንታ ዓንዶም፣ እንታይ ኢኻ ኮይንካ ክንድዚ ትልህልህ ዘለኻ?" ኢላ ሓተተቶ እሞ፣ ሓደ ደቂቕ ከይገበረ ሕቶኡ፣ "እንድዒ ሰሎ ሓብተይ" ኢሉ መንፈሱ እንዳተረበሸ መለሰላ። "እንታይ ማለት እዩ እንድዒ? ካብ ዜሮ ተበጊስካ እሞ ከምዚ ክትከውን ኣይትኽእልን ኢኻ። ዓንዶም ሓወይ፣ ካባይ ዝኸወልካዮ ምስጢር ኣለካ ድዩ?" በለቶ። ዓንዶም ርእሱ እናነቕነቐ እወ በላ። ሰሊና ሕጂ እውን ሰንበደት። "እዋ፣ ዓንዶም፣ እንታይ እዩ ንሱ?" ምስ በለቶ ዓንዶም ቀዲሙ ካብቲ ጠጠው ኢሉ ዝዛረቦ ዝነበረ ኮፍ ኢሉ፣ "ሰላ ሓብተይ፣ ከምቲ ቅድሚ ሕጂ ዝበልኩኺ ኣብቲ ገደለ ዝበሃል ዓዲ ካብ ልበይ ዘፍቅራ ልዋም ትበሃል ኣፍቃሪት ነይራትኒ። እዚ ኩሉ ከርተት ዝበልክዎ ድማ ንዓኣ ብምፍቃረይ እዩ። ቅድሚ ስግረ ዶብ ምፍታነይ ኣብዚ ኣስመራ እንዳ ኣቶ ግርማይ ዝበሃል እንዳ ጥሕኖ እየ ዝሰርሕ ነይረ። ውሽጠይ ተረቢሸ ኢለ ናብዚ ክመጽእ ካብቲ እንዳ ዓምና ውጽእ ክብልን በቲ ኣፍ ደገ እንታይ ክገብር እዩ እንድዒ እቲ ዓመይ ዝነበረ ባባ ግርማይ በቲ ቅድመይ ሓሊፉ። ሕጂ ግን እዚ ኣይኮነን ዘዛርበኒ ዘሎ። ኣብኡ እንዳሰራሕኩ ከለኹ ጓሉ መስተ ኣስትያ ብዘይ ድሌተይ ምሳይ ርክብ ፈጺማ ነይራ። ክሳብ እዛ ሰዓት እዚኣ በዚ ጉዳይ እዚ ሓሲበ ኣይፈልጥን እየ። ሕጂ ነቦኣ ምስ ረኣኽዎ ትዝ ኢሉኒ። እታ ጓሉ ኮነ ኢላ እያ ፈጺማቶ። ምስቲ ዝነበረኒ መስተ ኣነ ወላ ሓንቲ ይርድአኒ ኣይነበረን። ማለተይ ከምዚ መከላኸሊ ድዩ ዝበሃል ኣይተጠቀምናን። ምናልባት በቲ ጌጋ እቲኣ ጥንሲ ሒዛ ከይትኸውን እሞ ኣብዚ ከም ዘለኹ ፈሊጡ ይደልየኒ ከይህሉ ፈሪሐ ኣለኹ። ሰላ ሓፍተይ በጃኺ ገለ ሕሰቢ። እንታይ እየ ክገብር? ካልኣይ ከኣ መንፈሰይ ተረቢሸ ኣለኹ። ከምዚ ኢለ እንተተረቢሸ ድማ ኣብ ዝኾነ ወይ ኣብ ኣነ ዝፈልጦ ወይ ድማ ኣብ ነብሰይ ሓደጋ ኣሎ ኢሉ ምስ ነገራ ሰሊና፣ እዋእ ናይ ምንታይ ሓደጋ? ደሓን ንሱ እሞ ግደፎ። እቶም ኣብዚ ትሰርሓሎም ዝነበርካ እንዳ ግርማይ ዲኻ ዝበልካኒ? በለቶ። ዓንዶም እታ ነዋሕ ክሳዱ ወጥወጥ ኣቢሉ እወ በላ። ሰሊና ደጊማ ነታ ጓሎም ዝብላ ዘሎ መን እያ ሽማ? ኢላ ካልኣይቲ ሕቶ ደረበትሉ። ዓንዶም ብውሽጡ ንምንታይ እያ ደልያቶም? ኢሉ እናተዛረበ፣ ንሳ ደኣ ራሄል እያ ትበሃል ክብላ ሰሊና ሰንቢዳ፣ ራሄል! በለቶ። ዓንዶም በቲ ዓውታ ዝተሓወሶ ድምጺ ሰሊና ሓፍቱ ሰንቢዱ፣ ኢሂ ሰላ ሓፍተይ፣ ትፈልጥያ ዲኺ? ኢሉ እንዳፈርሐ ሓተታ። ሰሊና ንሕሉፋ እንዳዘከረት፣ ንራሄል ደኣ እወ ፈልጣ፣ ይፈልጣ ጥራይ ድየኸ? ኣታ ዓንዶም ሓወይ፣ እንታይ ዝበለ ኣጋጣሚታት እዩ? ምስ ራክ እኮ ካብ ምህጻንነትና ብሓደ ኢና ዓቢና። እታ ቀዳመይቲ ኢለ ዝሰርዓ ቤስት መሓዛይ እኳ እያ እውን። ከይትግረም ገዛና ጎረባብቲ እዩ ነይሩ። ዓባየይ ምስ ሞተት እቲ ዝነበርክዎ ገዛ ክራይ በርቲዑኒ እየ ናብዚ መጽየ። ሕጂ ኸኣ እቲ ዘጥነሳ ወዲ ኣነ እኳ እየ ኢኻ ትብለኒ ዘለኻ ዓንዲት ምስ በለቶ ዓንዶም ስምበድኡ ክቋጻጸሮ ብዘይከኣለሉ ደረጃ በጺሑ። እዋእ ሰላ ሓብተይ፣ እንታይ ራሄልሲ ጥንስቲ እያ ዘላ? ምስ በላ ሰሊና ርእሳ እናነቕነቐት፣ እወ ጥንስቲ። እንታይ ኮንካ ደኣ ሰንቢድካ? ናብዚ ገዛይ ኩሉ ግዜ እኳ እያ ትመጽእ ነይራ። ሕጂ ግን ነብሰ ጾር ኮይና ካብ ገዛ ኣይትወጽእን ኣይትኣቱን። ኣብ ገዛ ኮይና እያ ምውዓላ ምስ በለቶ ዓንዶም እንታይ ይሽርሽሮ ኣሎ ዘይፈልጥ መላእ ኣካላቱ ተሸርሺሩ። ሰላ ሓብተይ፣ እንታይ ክገብር ሕጂ? ውሽጠይ ክርብሸኒ ዝወዓለስ ለከ ነዚ ከስምዐኒ ኢሉ እዩ በለ። ወዮ እቲ ውሽጡ ክርብሾ ዝወዓለስ ጸገም ልዋም ኣፍቃሪቱ እዩ ነይሩ። ልዋም ኣብ ገዛ ንዘርእሰናይ ብሓይሊ እሞ ዝኸውን የለን ኢላ እናተቓለሰቶ ከላ፣ ልዋም ግን ዓቕሚ ሄዋን ኮይንዋ ብሓይሊ ምኽኣል ስኢናቶ። ትቕልስ ኣቢላቶ ምስ ደኸመት የእዳዋ ዘርጊሓ ካብ ፈንጠርጠር ምባል ኣቋሪጻ ዘፍ ምስ በለት፣ ዘርእሰናይ ብድኻምን ስምዒትን እንቃዕ እንቃዕ እንዳስተንፈሰ እቲ ድላዩ ክፍጽም ኢሉ ቁልፊ ስርኡ ክፈትሕ ምስ ጀመረ፣ ኣደይ ትዕበ ግራት ገደነን ኮሊለን ነቲ ገልጠም ክብል ዘይስማዕ ብጣውላ ዝተሰርሐ ማዕጾ ህድሞአን ደፊአን ኣተዋ እሞ ኣብ ቅድሚ ዓይነን እታ እንኮ ከም ሓሙስ ኣላትኒ ኢለን ዝምክሓላ ልዋም ጓለን ብታሕቲ ከም ኣንሶላ መንጸፍ ኮይና ተዘርጊሓ ረኣያኣ። ዘርእሰናይ እቲ ካብቲ ዓዲ ሙሉእ ደሓን እየን ኢለን ክሳብ ሕጂ ኣበር ይኹን ሕማቕ ነገር ዘይረኣያሉን ዘይሰምዓሉን ጎበዝ ኣብ ልዕሊ ጓለን ተሰቒሉ እሞ ኸኣ ቀትሪ ምድሪ ኣብ ማእኸል ገዘአን ርእየንኦ ክኣምና ኣይከኣላን። ቀሪበን እንተረኣየኦ ግን እቲ ዝርእየኦ ዘለዋ ክስተት ሓቂ ኮይኑ ምስ ጸንሐን ኣዝዩ ዘናውጽ ሕሙም ዘተስእ መሪር ኣውያት ኣእወያ። ዘርእሰናይ ብስንባደ ዝሕዞን ዝጭብጦን እዩ ጠፊእዎ። ቁልፉ ከይዓጠቐ ካብ ልዕሊ ልዋም ወሪዱ በቲ ዝኣተዎ ሑጋ ክሃድም ክብል ኣደይ ትዕበ ብሕርቃን ዝኣክል ኣብ ቅድሚኤን ተገቲሩ ዝነበረ ዱኳ ኮፍ መበሊ ኣልዒለን ኣብ ማእከል ሕቖኡ ሃሪመን ናብ መሬት ኣውደቓኦ። ልዋም ካብቲ ክትቃለሶ ነብሳ ረሸሽ ኢልዋ ደቂሳትሉ ዝነበረት ንእዲ ብድድ ኢላ ብፍርሒ ውሽጢ ከብዳ ተዘሪጉ ኣብ ዘላቶ መኺኻ ነተን ምጭዋትን ልስሉሳትን ኣጻብዕታ ብሓይሊ እናጸቐጠት ቆራዕራዕ ከተብለን ጀመረት። እቶም ዓዲ ነቲ ረባሺ ዝኾነ መሪር ኣውያት ኣደይ ትዕበ ሰሚዖም ዓዲ ብዓዲ ኣብ ሓደ ደቂቕ ዘይኣክል ብስንባደ ግምጥል ኢላያ ኣብቲ ደንበ ተኣከበት። እንዳ ኣቶ በኹረጽዮን ምስ ሰበይቶም እቶም ኣለዉ ዝበሃሉ መናእሰያት ኣወዳቶምን ኣዋልዶምን ብዓቢኡ ወለዲ ኣቦይ ወልደገርግስ ምስ ወይዘሮ ዝናብ ሰበይቶም ተኣኪሞም ኣብ ቅድሚ ዓይኖም ሕማቕ ረኣዩ። ኣደይ ትዕበ ነዚ ኩሉ ህዝቢ እዚ ምስ ረኣያ ከምዚ ክብላ ከማርራን ክራገማን ጀመራ። ዓድና ረኣይለይ፣ ብዓይንኹም ረኣይለይ፣ መስክሩ። ሰብኣይ ዘይብሉ ደንበ ተረኺቡ እኳ ብጸላም ብለይቲ ከይኣኽሎ ብቐትሪ ኣብ ማእኸል ገዛይ ጓለይ ተዳፊሩ። ኤህ በሉለይ ዓድና፣ ኤህ በሉለይ። ኣቦኣ እንተዝህሉ ሓዋ እንተዝህልዋ እኮ ከምዘይ ምገበርዋን። ንጓለይ ኣብ ማእኸል ገለኣ ስለ ዘሕሰማ ሒዝኩም እንዳ ጭቃ ዓዲ ውሰዱለይ። እቲ ዝግበር መቕጻዕቲ ይቀጻዕ። እናበላ ብሕርቃን ናይ ምስትምሳል ንብዓት ስዒርወን የዒንተን እናደረዛ ምስኡ ድማ ሓይለን ጥርዚ ከም ዝበጽሐ ኣስናነን እናነኸሳ ፈኸረአን ኣብ ቅድሚ ስድርኡ ገለጻኦ። ኣቦይ ወልደ ገርግስ ከቀባጥሩለን ምርኩሶም እንዳተደገፉ፣ ትዕበ ሓፍተይ፣ ኣይፋል፣ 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 ንዕሞ ንረዳዳእ። ነዚ ርጉም ውላድ ባዕለይ ክገንሖን ክቖጽዖን እየ። ኣምዳ ጭቃ ዓዲ ዘብጽሕ የብልናን። ንደቅና እሞ ንሕተት፣ ትዕበ ሓፍተይ። ወዮ ደኣ ዘየተንባህኹልኪ እምበር፣ ወደይ ነዛ ጓልኪ መዓስ ኣትሒዙ ከም ተመነያ እዩ። እወ፣ ካብቲ ናይ ኣቦታቱ ሕጊ ጥሒሱ እዩ። ንጓልኪ እውን ናቱ ንኽገብራ እምበር ንኸበላሽዋ ኢሉ ከምኡ ከም ዘይገብር ንወደይ ኣነ ባዕለይ ምስክሩ። እመንኒ ትዕበ ሓፍተይ። ኣነ ወደይ ስለ ዝኾነ ኣይኮንኩን ከምኡ ዝብለኪ ዘለኹ። እቲ ሓቂ ኣብ ልቡ ስለ ዘሎ ዝፈልጥ እየ። እንተዘይኣሚንክኒ ኣብ ቅድሚ ታቦት ዓድና ይብለኪ ኣለኹ። ኢሎም ካብቲ እንዳ ጭቃ ዓዲ ምውሳድ ንወዶም ናገፍዎ። ኣደይ ትዕበ ዘረባ ኣቦይ ወልደ ገርግስ ሰሚዐን ብመጠኑ ካብቲ ዝነበረኦ ሕርቃን ክረጋግኣ ጀመራ። ኣቦይ ወልደ ገርግስ ኣብ ልዕሊ እንዳ ኣስገዶም ካብ ሕማቖም ጽቡቖም እዩ ዝበዝሕ ነይሩ። ንኸባላሽዋ ኣይኮነን ከምኡ ገይሩ ይብለኪ ኣለኹ ኣብ ቅድሚ ታቦት ዓድና ኢሎም ምስ መሓሉ ኣደይ ትዕበ ነብሰን ሰኸኽ ክብለን እዩ ተፈሊጥወን። የዒንተን ናብ ዘርእሰናይ ጠውየን ጠመታኦ እሞ ዘርእሰናይ ድማ ቃንዛ ናይ ሕቖኡ ተሃሪሙ ከም ዘይተሃረመ ቁርጥም ኣቢልዋ ኣብ ቅድሚ መዛንኡን መናእሰያትን ስድርኡን ብሕፍረት ኣብዛ ስፍሩ ክኣቱ ደልዩ ሓንሳብ ንመሬት ምስ ጠመተ ክሳብ ተዛሪቦም ዝውድኡ ቁልሕ ኢሉ ንኽጥምት ድፍረት ስኢኑ ከም ዘሎ ተዓዘባኦ። ምስ ነብሱ እውን ክዘራረብ ረኣያኦ። ልዋም ካብቲ ንእዲ ናይቲ ህድሞ ንውሻጠ ኣትያ መን ይዛረብ ዘይትፈልጦ ድምጺ ናይቲ ፍረ ቃላት ጥራይ እንዳሰምዐት ትም ኢላ እንከላ ኣዳናኣ ትርሓስ ደሓይ መሓዛኣ ክትገብር ኩሎም እቶም ዓዲ ተኣኪቦም ከለዉ ንውሽጢ ንውሻጠ ኣትያ ንልዋም ክትሓታ ጀመረት። ኣቲ ኣዳነይ፣ ደሓን ዲኺ ወላስ ሓሊፍኪ እዩ? በለታ። ልዋም ኣብ ርእሳ ተጠቕሊሉ ዝነበረት ሻርባ እንዳኣለየት፣ እንታይ ክሓልፈኒ ደኣ? ክሳብ ሓይለይ ዝደክም እንድየ ተቓሊሰዮ። ማርያም ጥዕምቲ ኸኣ የሕሊፋ ኣይሃበትንን። ልክዕ ብድኻም ኣእዳወይ ምእዛዝ ክኣብየኒ ኣደይ ክትመጽእን ሓደ እኳ እዩ ኮይኑ። በለታ እሞ ትርሓስ ናብታ ጸላም ዝኾነት መጎጎ ወዲ መጎጎ ብዓይና እናኾለለት ንታሕተዋይ ከንፈራ ብስና እናነኸሰት ኣብ ስምዒት ኣትያ፣ ወይ ዝጉኑፍ፣ ክንደይ ከ ክደፍር እዩ? ኣንቲ ቁሩብ ከይሓፍር እንድዩ። ቀትሪ ምድሪ እሞ ኸኣ ኣብ ማእከል ገዛኺ መጺኡሲ ክዕምጸኪ? እዋይ ናይዚስ ሕልፍ ዝበለ ድፍረት እዩ። ኣዳነይ ከኣ ጠማት እንዲኽን ኣብዚሕኽን። በለታ። ልዋም የዒንታ ሰለምለም እናበለት፣ እንታይ እሞ ዘይገበርኩትን ኣዳነይ? እቲ ፍረ ቃላት እናሰምዓቶ፣ ኣደይ ከ ደኣ እንታይ እያ ትብሎም ዘላ? ኢላ ሓተተታ። ትርሓስ ኩሉ እቲ ዝተባህለ ክትነግራ ጀመረት። ኦይ፣ ናይ ኣደይ ትዕበ ገዲፍኪ ተዛረቢ፣ ክጽለላ እንድየን ደልየን። ኣቦይ ወልደገርግስ ደኣ የረጋግእወን ኣለዉ እምበር። ኣደይ ትዕበስ ዝብልኦ እዩ ጨኒቕወን። ወረ ምስቲ ዝዛረብኦ የማራርያየን ዘለዋ። ምስ በለታ ልዋም የማርራየን ዘለዋ ምስ ሰምዐት፣ እንታይ እንዳበለት እያ ተማርር ዘላ? ንሱ ኸ እቲ ዘርእሰናይ እንታይ ይገብር ኣሎ? ነዚ ሕቶታት ደራሪባ ኣውጽኦቶ። ትርሓስ ነቲ ዝተሓተተቶ ክትምልስ ተቐሪባ ጸኒሓ። ዋእ፣ ንሱ ደኣ ግብሩ የሕፊርዎ፣ ከምዛ ኣደ ጨቋዊት ደርሆ ነዛ መሬት ብእግሩ እናፈሓረ ደኒኑ ኣሎ። በለታ። ልዋም ነዚ ኩሉ ዝተፈጥረ ዕግርግር እንዳረኣየት ስብእና ናይ ዓንዶም ዘከረት። እቲ ዘዘከራ ምኽንያት ዓንዶም ብጥበብ ሓደ ሰብ ከይፈለጦን ከይጠርጠሮ ነብሳ ብድንግልና ዝረኸባ፣ ዘርእሰናይ ግን ብሰንኪ ሜላን ብልሓትን ዘይምህላው ንዘይዕወት ንነብሱ ፈኺሱ ንዓኣ እውን ለኪምዋ ምህላው ኣብ ትዝታ ጠሓላ። ንዓንዶም ክንደይ ግዜ እያ ንኽተረስዖ ትቃለስ ነይራ። ዝኾነ ኣብ ነብሳ ይኹን ኣብ ከባቢኣ ዝረኣየቶ ነገራትን ቃላትን ክትርእን ክትሰምዕን ከላ ግን ወትሩ እያ ትዝክሮ። ኣብዛ ክስተት እዚኣ ድማ ሃንደበት ዝመጸ ሓሳብ ብጀካ ነብሳን ዓንዶምን ካልእ ሰብ ዘይፈልጦ ምስጢር ኣብ ቅድሚ ትርሓስ ከተውጽኦ ጀመረት። ዓንዶም ሓወይ ኣበይ ኮን ትህሉ? እወይ ኣነ እንቋዕ እዚ ዘለኽዎ ኣይትርእዮ። ዓንዶም ኣነ ሕማቕ ሰብ እየ። ኣፈይ ከፊተ ንንጽህናኻ ክማጎተልካ እዩ ዝግበአኒ ነይሩ፣ ግን ኣይገበርክዎን። በቃ ኣይገበርክዎን። ሓኽ በለት እሞ ትርሓስ ሃንደበት ኮይንዋ ብዛዕባ እንታይ ትዛረብ ኣላ ኢላ እናተገረመት፣ ኣዳነይ መን እዩ እዚ ዓንዶም? መን እዩ እዚ ዓንዶም ትብልዮ ዘለኺ? እንታይ ገባራይ እየኸ? ኢላ ነቲ ቀንዲ ነጥቢ ክትሕዞ ድላያ ሓተተት። ልዋም ኦሮማይ እቲ ዘረባ ክትመልሶ ኣይትኽእልን እያ። ኩሉ እቲ ስንፍናኣ ንደገ ከተውጽኦ እውን ውሽጣ ይርብሻ እዩ ዘሎ። ኣዳነይ ድሮ ረሲዕኽዮ? ሓደ ዓቢ ምስጢር ኣሎ ኣብ ውሽጠይ። ክነግረኪ ነይሩኒ ድዩ ኣይነበረንን ግን ኣይፈልጥን እየ እንዳበለት ንድሕሪት ተመሊሳ ቃንዛ ልባ ከም ብሓድሽ ተሓዲሱ ብየዒንታ ንብዓት ኮረር ኮረር እንዳበለት፣ ዓንዶም እውን ልክዕ ከምቲ ትጭነቖ ዘላ ይጭነቕ ምህላው ናይ ክልቲኦም ልቢ ኣብ ሓደ መስመር ከም ዘሎ ግን ክርድኣ ዝኽእል ሰብ ኣይረኸበን። ዓንዶም ንሱ ዘይፈልጦ እምበኣር እቲ ውሽጢ ልቡ ብዛዕባ ልዋም እያ ትሻቐል ነይራ። ግን ጸገም ዘይትዕርፍ ነብሲ ነቲ ሓደ እንተሸፈነ እቲ የርክባ። ሕጂ እውን ዘይሓሰቦ ራሄል ተወሳኺት ጸገም ኮይናቶ ንሰሊና ሓፍቱ እንታይ ክገብር ዘለኒ ኢሉ ንኸተማኸሮ ምስ ሓተታ፣ ሰሊና ርእሳ ብሃንደበታዊ ሓሳባት ተደራሪብዋ ኣብኡ ኾላ ብድብድቡ፣ ደሓን እዝስ ናባይ ግደፎ፣ ንዓሞ ንመሳሕ ኢላቶ ምሳሕ ምስ ተመስሑ፣ ሕጂ ንስኻ የዕርፍ፣ ኣነ ግን ናብ ስራሕ ክምለስ እየ ኢላ ቻው ኢላቶ ካብቲ ካንሸሎ ውጽእ ምስ በለት፣ በዚ ገይረ ዶ ናብ ራሄል ንቕድም ክእለ? ኢላ ውሑድ ስጉምቲ ምስ ሰጎመት፣ ንዓንዶም ንቕድም ክሐቶ ዝብል ሓሳብ ኣብ ርእሳ መጺእዋ፣ ቴለፎና ካብ ቦርሳ ኣውጺኣ ንዓንዶም ደወለትሉ። ዓንዶም እንታይ ክገብር እናበለ ኣብታ ጸባብ ገዛ ኮይኑ ክሓስብ ምስ ጀመረ፣ ሞባይሉ ኣብ ጠረጴዛ ኮይና ድምጺ ገበረት። ኣብታ ሰዓት እቲኣ ዝድውለሉ ኾነ ዝዛረቦ ሰብ ብጣዕሚ ጸሊኡ ከም ዝነበረ፣ እታ ቴለፎኑ ድምጺ ምስ ገበረት፣ ገጹ እንዳጨምደደ፣ "መን እዩ ዝድውለለይ?" ኢሉ እቶም ዘስርሕዎ ዘለዉ ለዋሃት እናተኽለ፣ "እንታይ ደኣ ኣይትመጽእን ዲኻ?" ክብልዎ ኢሎም ይድውልሉ ከይህልዉ ብቕልጡፍ ካብቲ ተቐሚጣቶ ዝነበረት ጠረጴዛ ኣልዒሉ እንተረኣያ ሰሊና ሓፍቱ ኮይና ምስ ጸንሐቶ ተቐብል ኣቢሉ፣ "ሄሎ ሰላ ሓፍተይ" በላ። ሰሊና ምስኡ ብምጽንሓ ዝኾነ ሰላምታ ከየመሓላለፈት፣ "ዓንዲተይ ኣለኻ ዶ?" ኢላ ሓተተቶ። ዓንዶም እንታይ እያ ኮይና ኢሉ ንነብሱ እናሓተተ፣ "ኣለኹ ሰላ ሓፍተይ፣ እንታይ ደኣ ደሓን ዲኺ?" ኢሉ ንሕቶ መለሰላ። ንሱ እውን ተመሊሱ ባዕሉ ሓተታ። ሰሊና ትኽ ኢላ ናብቲ ዝደለየቶ ሕቶ ኣተወት። "ዓንዲት ሓወይ፣ እንታይ ድየ ክብለካ ደልየ? በዚ ገረ ቅድሚ ናብ ስራሕ ምኻደይሲ ንራሄል ከይደ ከመይ ከም ዘላ ደሃይ ፈሊጠ ብኡ ገረይ ንስራሐይ እንተኸድኩ ከመይ ይመስለካ? ስቕ ኢለ እንድየ ክኸይድ ሓሲበስ ሃንደበት እየ ዘይሓቱኸ ዝብል ሓሳብ መጺእኒ ዝሓተካ ዘለኹ" ምስ በለቶ ዓንዶም እንዳተፈለጦ ኣእጋሩ ፈጥፈጥ ክብል ጀመረ። ብብርቱዕ ድምጺ ገይሩ ድማ፣ "ዋ ሰሉ! ኖ ኖ ኖ ኖ ኖ! ሰላ ሓፍተይ በጃኺ ከይትኸዲ፣ ትኽ ኢልክን ስራሕኺ ጥራይ ኪዲ። ኣነ ኣብዚ ከም ዘለኹ ማንም ሰብ ክፈልጥ ኣይደልን እየ" ኢሎ ትሪሩ ፍርሓቱን ስግኣቱን ምስ ነገራ፣ ሰሊና "ሕራይ ኣይከይድን እየ" ኢላ ንኽትቅበሎ ግዜ ወሰደትን። "በቃ ሕራይ ኣይትሕረቕ" ኢላ ቴለፎና ዓጽያ ናብ ስርሓ ተመርቀፈት። ዓንዶም ኩሉ ሕውስውስ ኢልዎ ቴለፎኑ ኣቐሚጡ ነታ ብግቡእ ዓጺፉ ኣቐሚጥዋ ዝነበረ ዲያሪ ምስ ብርዑ ኣልዒሉ ገለ ፍኹስ እንተበሎ ብምባል እቲ ኣብ ውሽጡ ኮይኑ ዝርብሾን ዘናውጾን ዝህውኾን ዘሎ ኣብታ ዲያሪ ንኸቕምጦ ክሕንጥጥ ጀመረ። ኣብ ኩርሲ ኮፍ ኢሉ ነታ ዲያሪ ዝስከም ጠረጴዛ ኣብ ቅድሚኡ ኣቐሚጡ የዒንቱ ንላዕሊ ልኢኹ ነቲ ናይቲ ገዛ ቀጠንትን ረጎድትን ትራፓ ናይቲ መዕቆቢት ኮይናቶ ዘላ ቤት እንዳጠመተ ቁሩብ ደቓይቕ ኣብ ሓሳብ ኣትዩ ጸኒሑ ከናፍሩ እንዳተንቀሳቐሰ ነታ ብርዒ ሒዘን ዝነበራ ጻብዕቱ ስርሐን እናሰርሓ፣ "ዲያሪየይ፣ መጀመርታ ከመይ ቀኒኺ? ነዚ ዕዙዝ ሰላምታይ እሞ ተቐበሊ። ብድሕሪኡ ኩሉ እቲ ከየዕለልኩኺ ዝቐነኹ ጸገማተይ ከዕልለኪ እየ። ጽን ኢልኪ ከም ትሰምዕኒ ርግጸኛ ኮይነ እየ ዘዕልለኪ ዘለኹ። ዘይፈለጥክዮ ነገር እውን ከፍልጠኪ እየ። ዲያሪየይ፣ ራሄል ካባይ ድያ ካብ ካልእ ጠኒሳ ኣላ? ደሓን ኣይትሰንብዲ፣ ሓቂ እየ ዝነግረኪ ዘለኹ። እስኪ ሕስብ ኣብልዮ እሞ፣ መጻኢየይሲ ከመይ ይኸውን? እዚ ቅድሚ ኩሉ ሰብ ዘላለኹኽስ ሰሊና ኸዓ ሓፍተይ ኮይና ጸኒሓ። ይቕረታ ዲያሪየይ፣ እዚ ዓቢ ብስራት ከየበሰርኩኺ ብምጽንሐይ። ሓዘነይ ጭንቀተይ ንኸካፍለኪ እንዳጎየኹ፣ ኣብ ሓጎሰይ ግን ረሲዐኪ እየ። በጃኺ፣ በጃኺ ኣይትሓዝለይ። ንሕና ደቂ ሰባት ኣዚና ድኹማት ፍጥረት ኢና። ደኺመ ዘይብል ፈጣሪ ግን ኣለና። ዲያሪየይ፣ ፈጣሪና ንዓና ንኸሐጉስ ሓንቲ መዓልቲ ተታኺሱ ኣይፈልጥን እዩ። ንሕና ግን በቃ ኣብ ግዜ ሓዘንና፣ ኣብ ግዜ ጭንቀትና፣ ኣብ ግዜ ጸበባና፣ ኣብ ግዜ መከራና ጥራይ ኢና ንዝክሮ። ኣብ ግዜ ሓጎስናን ኣብ ግዜ ራህዋናን ግን ጠቕሊልና ንርስዖ። ድራርየይ፣ ኣነ እውን ጭንቀተይ ከዕልለኪ እንዳጎየኹ፣ ሓጎሰይ ንኸዕልለኪ ግን ኣይገንጸልኩኽን። በቃ ከምኡ ኢና ንሕና። ይቕረ ግበርለይ። ኣብ ጸገምና ጥራይ ኢና ሓገዝ ንደሊ። ደሓን ንሎሚ ኣብዚ ይኣኽለና ዲያሪየይ። ብዙሕ ከዕልለኪ ምደለኹ፣ ግን ውሽጠይ ኣይተረጋግአን ዘሎ። ክልተ ሕቶ ግን ክሓተኪ እየ። መልስለይ፣ ኣይትመልስለይ ከኣ ንዓኺ እዩ ዝምልከት። ንዘይናፍቐካ ምንፋቕስ እንታይ እዩ እቲ ጸገም? ዓዘራ ቃላት ናይ ኣዲኣ ኣብ ርእሰይ እናተመላለሰ ይረብሸኒ። ኣነ ግን ኣይከኣልኩን። ንልዋመይ ናፊቐያ። እንታይ እየ ክገብር? ዲያሪየይ፣ በጃኺ መልስለይ። ሰባት ምሳኺ ከምዚ ኢለ ክዛረብን ሕቶ ሓቲተ ንኽትምልስለይ ክጽበን እንተዝርእዩኒ ነይሮም፣ ጽሉል ኢሎም ምሓለፉ። ንስኺ ግን ካብ ሰባት ንላዕሊ ኢኺ። ዘረባ ከየብዝሓልኪ፣ ዝመጽእ ዘሎ መዓልቲ መልስኺ ክጽበ እየ። ሕጂ ግን ቻው በቃ፣ ኢሉ ነታ ብርዑ ኣብታ ዝበጽሓ ኣቐሚጡ፣ ዲያሪኡ ዓጺፉ፣ ኣብ ቦታኡ ኣቐሚጡ፣ ጫምኡ ኣውጺኡ ቁሩብ ከዕርፍ ኣለኒ ብምባል ኣብ ዓራቱ ደየበ። ልዋም ኣብ ንእዳ ኮይና ብጣዕሳ ንዓንዶም እንዳዘከረት ንብዓታ ብኽልተ ኣዒንታ ኮረር ኮረር እንዳበለት፣ ትርሓስ ድማ ነቲ ምስጢር ክትሰምዕ፣ ኣንተ ዳነይ፣ እንታይ እዩ ዘንብዓኪ ዘሎ? ንገርኒ እንዶ። ኣደይ ትዕበ ከይመጻ ከለዋ፣ እንዳበለት ለመነታ እሞ፣ ልዋም ኩሉ ብዘይ ስክፍታ ክትነግራ ጀመረት። ኣዳነይ፣ ድንግልናይ ምሳይ የለን፣ ኢላ ሓንቲ ቃል ምስ ኣውጸአት፣ ትርሓስ ሰንቢዳ፣ ዋ፣ ኣዳነይ፣ ካብ መኣስ? ኢላ ንዘረባ ሕቶ ገይራ መለሰትላ። ልዋም ንብዓታ ጠጠው ክብል ኣይከኣለን። ዓንዶም እንዳቦይ በኹረጽዮን ዝጓሰ ዝነበረ ዘኪርክዮ ዶ? ኢላ ዘኪራቶን ኣይዘከረቶን ንኸተረጋግጽ ሓተተታ። ትርሓስ ኣብኣ ከላ ቆብ ኣቢላ ዘኪራቶ፣ እወ ዘኪረዮ እሞ፣ ንሱ ደኣ ብኸመይ ክወስደልኪ ክኢሉ? ምስ በለታ፣ ልዋም ብየዒንታ ዝረግፍ ንብዓት ናብ ምዕጉርታ እናወረደ ኣሸጊርዋ፣ ብሻርባ ናይ ርእሳ ገይራ እንዳሓንሰሰት፣ ኣዳነይ፣ እዚ ብዘይካይን ብዘይካ ንሱን ዝፈልጦ ሰብ የለን። ብኸምኡ እየ ኸኣ ዘይነገርኩኺ። ምስ ዓንዶም ናይ ልብና ኢና ንፋቶ ነይርና። ሓደ መዓልቲ ምሸት እዩ፣ ኣደይ ናብ ገዛኹም ገለ ደልያ ምስ ከደት፣ ኣብ ገዛኹም ዕላል ድያ ሒዝዋ ዋላስ እንታይ እያ ምስ ደንጉየት፣ ዓንዶም ሃንደበት ብሕጓ ተቖልቂሉ ጸዊዑኒ። ኣነ ድማ ተቐልቂለዮ። ኣደይ ከለዋ ድየን ኢሉ ምስ ሓተተኒ፣ የላን ወጺኣ እያ ኢለዮ። ሽዑ ንዕናይ በሊ፣ ኣብዚ ኮይንካ ዘይዝረብ ዘረባ ኣለኒ ኢሉ ናብዚ እንዳ ሓሰርና ወሲዱኒ። ኣነ ኸኣ ካብ ልበይ ስለ ዝፈትዎን ዘፍቅሮን ዝነበርኩ፣ በቃ ዝኾነ ሕማቕ ነገር ከይሓሰብኩ እየ ከይደሉ። ሽዑ ይዝከረኒ፣ የማነይቲ ኢዱ ብመንኮበይ ጠውዩ፣ ኣብዘን ከምዘን ሎሚ ከይገጀፋ ከለዋ፣ ደቀቕቲ ፍረ ኣፍ ልበይ ኣቐሚጡ፣ ዝኾነ ቃል ከይተዛረበኒ ከም ድልየቱ ክገብር ጀሚሩ። ኣነ ኸኣ ብፍትወቱ ተሳዒረ፣ ኣብ ካልእ ዓለም ክኣቱ ኣይደንጎኹን። ብድሕሪኡ ዝተገብረ ከመይ ጌርና፣ እንታይ እንታይ ጌርና ኣይዝክሮን እየ። ሓንቲ ቃል ዝበልክዋ ግን ዘይርስዓ ኣላ። ዓንዶመይ፣ ድንግል እየ እኮ ዘለኹ ምስ በልክዎ፣ እሞ እንታይ ድንግል ተሃለኺ? ሎሚ ንዓይ እዩ። ጽባሕ እንተኾይኑ እውን ንዓይ እዩ። ኣጆኺ ኣይትፍርሒ፣ ኖርማል እዩ ክብለኒ ይዝከረኒ። ምስ በለታ፣ ትርሓስ ተመሲጣ ነቲ ዝነበረ ኩነታት ኣብ ነብሳ የእትያ፣ ሰኣለቶ እሞ፣ ብድሕሪኡኸ? ኢላ ንኽትቅጽለላ እንዳደለየት፣ ኣደይ ትዕበ ምስ ኣቦይ ወልደገርግስ ምስ ወይዘሮ ዝናብን ኩሉ ተዘራሪቦም፣ ንዘርእሰናይ ረኺብዋ ድዩ ኣይረኸባን ሓቲቶም፣ ከም ዘይረኸባ ኣረጋጊጾም፣ ካልኣይ ግዜ ንኸይድገም ኣጠንቂቖም፣ ነናብ ገዛኦም ፋሕ ምስ በሉ፣ ኣደይ ትዕበ ኣመት ጓለን ንምግባር ንውሽጢ ህድሞ ኣትየን፣ ዝኾነ ድምጺ ከይገበራ፣ ነቲ ገፊሕ ህድሞ ብዓይነን ኮለላኦ። ድምጺ ትርሓስ ኣብ ውሻጠ ሰሚዐን፣ እንታይ ደኣለን ዝበሃላ ዘለዋ? እናበላ ንነብሰን ሓተታኣ። እቲ ዝበሃላኦ ዘለዋ ንኽሰምዓ ብድሕሪ ቆፎ ተሓቢአን ንኸይርእየን እናተጠንቀቓ ክጸናጸና ጽን በላ። ትርሓስን ልዋምን ንበይነን ዘለዋ መሲልወን ስቕ ኢለን ዘረባኣን ቀጸላ። ትርሓስ ትሓትት፣ ልዋም ድማ ትምልስ። ትርሓስ ኩሉ እቲ ምስጢር ተኻፋሊት ኮይና፣ እቲ ቀጻሊ ንኽትሰምዖ'ያ፣ ብድሕሪኡኸ? ኢላ ሕቶ ሓቲታታ። ልዋም እውን ከምዛ ንገርያ እሞ ዓቢ ህያብ ክትወሃቢ ኢኺ ከም ዝተባህለት ናይ ልባ ጉርጉሕ ኣቢላ ተዕልላ ነይራ። ብድሕሪኡ ደኣ ድንግልናይ ምስ ኣፍረሰ ክልቲና የእጋረይ ነዛ ምስጓም ነዛ ምእዛዝ ኣብየናኒ። ዓንዶም ደጊፉ ኣብዛ ኣፍደገ ቤትና ኣብጺሑኒ። ብድሕሪኡ እንታይ ከም ዝሓሰበ ካብዛ ዓዲ ኣይደንጉየን ነስመራ ክኸይድ እየ ኢሉ ገዲፍኒ ከይዱ። ኣነ ብድሕሪኡ ናፍቖትን ፍቕርን ተሓዋዊስኒ ነብሰይ ረሲዐ በቃ። ብሓሳብ ናብኡ ይገይሽ፣ ብናፍቖት ልበይ ረመጽ ሓዊ ተኣጒርድዎ ይቃጸል። ርእሰይ ካብ ትኽክል ምሕሳብ ክመዛበል ጀሚሩ፣ ዝገብሮ ጨኒቕኒ፣ ንዘማኽሮ እውን ጠፊእኒ። ሓደ መዓልቲ ጨው ቀትሪ እዩ ነይሩ። እቲ ኣብ ርእሰይ እንዳተመላለሰ ዝርብሸኒ ዝነበረ ናፍቖትን ፍቕርን ገለ ፍኹስ እንተበለኒ ኢለ ነደይ ሓሰር ከምጽአሎም እዞም ኣብዑር ኢለ ናብ እንዳ ሓሰር ከይደ። ልክዕ ኣብታ እንዳ ሓሰርና በጺሐ ነቲ ሓጹር ክኸፍቶ ኢለ እንዳጎሰስክዎ ከለኹ ኣብ ቅድመይ ኣብቲ ውሽጢ እንዳ ሓሰር ዓንዶም ደው ኢሉ ረኣኽዎ። ሰንቢደ ዓንዶመይ ኢለ ጸዊዐዮ። ካልኣይ ግዜ ክጽውዖ እንተደለኹ መልሓሰይ ኣብየኒ። እቲ ኣብ ቅድመይ ምስሊ ዓንዶም ተሰኪሙ ደው ኢሉ ዝነበረ ብሓንሳብ ከም ንፋስ ድምጺ እንዳገበረ ጠፊኡ። ከምቲ ዝረኣኽኒ ድማ ክንደይ ኣዋርሕ ሓሚመ ነይረ። ሳላ እንዳ ጋብር ደርዓንቶ ማጨሎት ድማ ሓውየ። ሽዑ እውን መን ከም ዝነገሮ ዓንዶመይ መጺኡኒ ነይሩ። ኣደይ ብዙሕ ጸርፊ ጸሪፋቶ። ሽዑ ኣነ እንድየ እንዳነባዕኹ ገዲፍኒ ምስ ከደ ኣበይ ከም ዘሎ ኣይፈልጥን እየ። እቲ ሓውየ ክዛረብ ክኢለ እንከለኹ እንዳነባዕኹ ዘፋነኽዎ መዓልቲ ግን ነቲ ብዘይገበሮ ኣደይ ጸሪፋ ሕማቕ ተሰሚዕዎ ገዲፍና ዝኸደ ኣፈይ ከፊተ ክዛረብን ክምስክርን ነይርኒ። ኣዳነይ፣ ኣነ ሕማቕ ሰብ እየ። ክሕጎስ ኢለ ኣይተፈጠርኩን። ንኽስሕቕ ዝተፈጠርኩ ሰብ ኣይኮንኩን። ልበይ ኣብ ዓሚቕ ፍቕሪ ከላ ተኾሊፉ፣ ፍቕሪ ንኸስተማቕር ኣይተዓደልኩን። ኢላ እንዳማረረት፣ ትርሓስ ከብዳ ምኽኣል ኣብይዋ። ኣጆኺ ኣዳነይ፣ ኣምላኽ ንዓኺ ዝበሎ ኣቐሚጥልኪ ኣሎ። ዓንዶም ናትኪ ስለ ዘይኮነ ብኸምዚ ምኽንያት ካባኺ ርሒቑ። ዓንዶም እንተኸደ ኸኣ ዓንዶም እዩ ዝመጽእ። ንስኺ ከምዚ እናበልኪ ኣይተማርሪ፣ በጃኺ ነብስኺ ኣይተውድቒ። ደለይትኺ ኸኣ ሽሕን ሚእትን ኣለዉ፣ በጃኺ ኣይተማርሪ። ኢላ እናረጋግአታ ኸላ ድምጺ ገልጠም ሰሚዐን ቁልሕ እንተበላ ኣደይ ትዕበ ኣብቲ ቆፎ ተጸጊዐን ኩሉ እቲ ተሓቢአን ዝዛረብኦ ዝነበራ ምስጢር ብገርሀን ፈለጣኦ። ሕርቃን ድዩ ወላስ ድንጋጸ ብዘይርድአን ስምዒት ድምጸን ኣበሪኸን፣ ኣንቲ ነውራም፣ ነውራም መዋረዲተይ፣ ኣብ ክንዲ ኣቦን ኣደን ኮይነ ከም ዘየዕበኹኽስ ንኸይትጠምዪ ጸመይ እንዳሓደርኩ ከም ዘይተኸናኸንኩስ ብደወይ ቀቢርክኒ? ልዋም፣ እዚ ድዩ ኢደይ? ኣንቲ ስዲ በዓለገ፣ እዚ ኩሉ ኣብ ፈቖዶ ማሕበር ብስምኪ እናተመካሕኩ። ልዋም፣ ልዋም መልሓሰይ ኣቖርጢምክኒ። እንዳበላ መዓንጣ ከብደን ሕርር ኢለን ብድሕሪኡ ክዛረብኦ ዝደለያ ዘረባ ኣብይወን ኣብ ዘለዋኦ ተኾርምየን ኮፍ በላ። ትርሓስ ድማ ብስንባደ ከይተረድኣ ኣደይ ትዕበ እንዳተዛረባ ገለብለብ እናበለት ካብቲ ገዛ ወጺኣ ንገዛኣ ከደት። ልዋም እውን ፍርሓትን ስንባደን ሰማይ ዓሪጉ ኣብቲ ንእዲ ተኾርምያ ቀባሕባሕ ክትብል መሬት ዓሪቡ። ኣደይ ትዕበ ኣብ ጥፉእ ኣይትዛረብ ክፉእ ኮይንወን ተዛሪብካ ኣይተዛሪብካን ዝልወጥ ነገር የለን እንዳበላ ሓሪረን እንከለዋ ውሒጠንኦ ትም በላ። መሬት ጸልሚቱ እዋን ድራር ኣኺሉ ክድረራ እንተደለያ ክልቲኤን ኣደን ጓልን ምግቢ ኣብይወን ብኣፈን ጾመን ነናተን መደቀሲ ሒዘን ኣብ ሓሳብ ተዋሒጠን ደቀሳ። ዓንዶም ከዕርፍ ኢሉ ጎቦ ዝኾነላ ዓራት ብኡ ኣቢሉ ዓሚቕ ድቃስ ደቂሱ መሬት ጸልሚቱ። ሰሊና ካብ ስራሕ ኣትያ ንኸይተተንስኦ እንዳተጠንቀቐት ክዳና ቀይራ ድራር ምስ ቀረበት፣ "ንዓ ተስእ ተደረር" ኢላ ተንስአቶ። ዓንዶም ትስእ ምስ በለ ነቲ ግዜ እንተረኣዮ ጸልሚቱ፣ እንታይ እዋን ደኣ ጸልሚቱ ብምግራም፣ "ኣቲ ሰላ ሓፍተይ፣ እንታይ እዋን ደኣ ጸልሚቱ? መዓስ ከ መጺእኺ?" ኢላ ሓተታ። ሰሊና ጻዕዳ ደርጊ ስና ከፊታ፣ "ኣላ ዓንዶም ሓወይ፣ ጎቲተ እንተዝወስደካ ከማን ኣይምሰማዕኻንን። ከመይ ዝበለ ድቃስ ዲኻ ደቂስካ ጸኒሕካ? ዝደቀሰን ዝሞተንሲ ሓደ እያ ክትብል ዓባየይ ናይ ብሓቂ እያ። ልክዕ እዛ ዘረባ ዓባየይ ሎሚ ንዓኻ ምስ ረኣኹ ርግጸኛ ኮይነ" ኢላ እንዳተዋዘየት ጽቡቕ ድቃስ ደቂሱ ከም ዝጸንሐ ነገረቶ። ዓንዶም ምስቲ ጥዑም ድቃስ ደቂስዎ ዝጸንሐ ድቅስ ኢሉ ትስእ ዝበለ ኮይኑ ተሰሚዕዎ። ካብቲ ዓራት ወሪዱ ገጹን ኢዱን ተሓጺቡ ንኽድረር ምስ ሰሊና ፊት ንፊት ኮፍ ኢሎም ጸሎቶም ገይሮም ድራሮም ክድረሩ ጀመሩ። ዓንዶም ቅድሚ ንነብሱ ምኹላስ ንሰሊና ኮለሳ፣ ሰሊና እውን ከምኡ። እናተዃላለሱ ነዛ መኣዲ ከይተረድኦም ጸፍ ኣቢሎማ። ወዲኦም በስመ ኣብ ኢሎም ድሕሪ ጸሎት ሰለስተ ኮላሶ ኮሊሶም ካብቲ መኣዲ ተለዓሉ። ዓንዶም መስሓቕ ላል ዝበሎ እንዳምጸ ንሰሊና የዕልላ። ሰሊና እውን ፍሽኽታኣ እናፈነወት ክርትም ኢላ ትስሕቕ። ገዝኦም ብደስታን ሰሓቕን ደሚቓ ኣምሰየት። ዓንዶም ሃንደበት፣ "ዓንተወይ ደኣ ናይ ብሓቂ ድኺ ንራሄል ኬድኪ ክትርእይያ ሓሲብኪ?" ኢላ ሓተታ። ሰሊና ሰሓቕ ኣቋሪጻ ርእሳ እናነቕነቐት፣ "እወ፣ ግን ንምንታይ ኢኻ ከይትኸዲ ኢልካኒ? እንታይ ኮንካኸ ኣብዚ ከም ዘለኻ ዝኾነ ሰብ ክፈልጥ ዘይደለኻ? ቅድሚ ሕጂ ካብ ንብረቶም ይኹን ካብ ትካሎም ዝኾነ ጠንቅምቅም ኢልካ ዲኻ?" ምስ በለቶ ዓንዶም ክልተ ኢዱ ንላዕሊ ሓፍ እናበለ፣ "ኦ፣ ወሪድኒ" በላ። ሰሊና ነቲ ዘረባ ተቐቢላ፣ "እሞ እንታይ ደኣ ኮንካ ክንድዚ ትፈርሕ ኣለኻ?" ኢላ ዘይበሃል ሕቶ ምስ ሓተተቶ፣ ዓንዶም ነቲ ዘረባ ክዓጽዎ እምበር ክቕጽል ኣይደለየን። "ደሓን ሰላ ሓብተይ፣ ዘዛርበኒ ዘሎ ቀስ ብቐስ ከብርሀልኪ እየ። ሕጂ ግን ደኺምኪ ኢኺ ዘለኺ፣ ንደቅስ፣ ንስኺ ኸኣ ዕረፍቲ ውሰዲ" ኢሉ ነቲ ዘረባ ንኸይቕጽል ብዝብል ሓሳብ ዕጽው ኣበላ። ሰሊና ዘረብኡን ሓልዮቱን ተረዲኣቶ፣ ክዳን ለይቶም ቀያይሮም እግሪ ንእግሪ ተዋሂቦም ደቀሱ። ሰሊና ምስቲ ዝነበራ ድኻም ጥዑም ድቃስ ደቂሳ። ዓንዶም ግን ደቂሱ ብምምሳዩ ክማጣላዕ ሓዲሩ ጸጸኒሑ ሰዓት ይርኢ። መሬት ንርእሳ ክትብል ትወግሕ። ከምቲ ኩሉ ግዜ ዝገብርዎ ቁርሶም ቆሪሶም ነናብ ስርሖም ክኸዱ ተፈላለዩ። ዓንዶም ናብ እንዳ ተኽለ ዓሙ እንዳኸደ ከሎ ነብሱ ከምቲ ፈለማ ነጻ ኮይኑ ክትከይድ ኣይከኣለትን። ኣብቲ ከባቢ እንዳ ተኽለ ንኣቶ ግርማይ ብምርኣዩ ነብሱ ስኽፍክፍ እናበለዩ ናብ ስራሕ ኣትዩ። ኣብ ፍረዝኡ ሒዙ ነቲ ኣትክልቲ በብሓደ ንዝኹስኩሶ እናኾስኮሰ ማይ ንዝጸምአ ማይ እናስተየ ስርሑ ክሰርሕ ጀመረ። ልዋም ካብ መደቀሲኣ ተሲኣ ካብ ውሽጢ ጀሚራ ንኹሉ ነቲ ምድሪ ቤት ዶሮና ንኸይገብር ማይ እንዳረብረበት ክሳብ ካንሸሎ ክትኩስትር ኣርፈደት። ዘርእሰናይ ፋስ ኣብ መንኮቡ ተሓንጊጡ ሓጺር ቁምጣ ስረ ገጥ ኣቢሉ ንኣፍሮ ጸጉሪ ርእሱ መሰንተሪ ዝጥቀም ሚዶ መመሸጢ ኣብ ማእከል ጸጉሩ ደው ኣቢሉ ሸኺሉ ነተን ሻሕሻሕ ዝብላ ጥሪት ኣቦኡ ኮኮኪቡ በቲ ኣፍ ደገ ደንቦም ክሓልፍ ረኣየቶ። ቁልሕ እንተበይለላ ስቕ ኢላ ጠመተቶ። ዘርእሰናይ ግን ስምዒታቱ ቀቢሩ ርእይዋ ክንሱ ከምዛ ዘይረኣያ ጎቦ ዓይኑ እናጠመተ ትኽ ኢሉ ጉዕዝኡ ቀጸለ። ልዋም ከም ሰብ ቁልሕ ከይበለ ብምሕራፉ ሕርር ኢላ ቃላት ንውሽጣ ክትመልሶም ጀመረት። ኣዲኣ ኣደይ ትዕበ ከይትዕዘባ ንድሕሪት ቁልሕ እናበለት ንዘርእሰናይ ምስጢርቱ ካብ ዓይና ክሳብ ዝኽወል ምስ ኣፋነወቶ ኣብ ዘላቶ ጠጠው በለት። ኩሉ ነገር እውን ከተሓሳስባ ጀመረ። ኣደይ ትዕበ መጎጎ ከኣጉዳ ኢለን ዕንጸይቲ ክቐራስማ ካብቲ ህድሞ ናብቲ ደንበ እንተወጻ ልዋም መኾስተር ሒዛ ብጠጠዋ ደሪቓ ረኣያ። "ልዋም!" ኢለን ድማ ጸውዓኣ። ልዋም ብደዋ ኣብ ዘይትፈልጦ ክትጭብጦን ዘይትኽእል ሓሳብ ተዋሒጣ ጸኒሓ ድምጺ ኣዲኣ ምስ ሰምዐት ስንብድ ኢላ፣ "ኣቤት ኣደ!" በለተን። ኣደይ ትዕበ ብልዋም ጓለን ብዙሕ ስክፍታት እዩ ዘለወን። በታ ሓንቲ ግዜ ዝሓመመቶ ከምዚ ኣብ ውሽጢ ተደጒሉ ዘሎ ኮይኑ ይስምዐን። እንዳፈርሓ፣ "እንታይ ደኣ ኮይንኪ ኣንቲ ልዋም ጓለይ? ብደውኪ እኮ ደሪቕኪ። እንታይ እዩ ከምዚ ገይሩ ዘዘው ዘብለኪ ዘሎ? ንዒ እሞ እዛ ጓለይ" ኢለን መሪሐንኣ ንውሽጢ ህድሞ ኣተዋ። ልዋም፣ "እንታይ እያ ደኣ ክትብለኒ ደልያ?" እንዳበለት ደድሕሪኣ ኣተወት። ኣደይ ትዕበ ኣብቲ ንእዲ ቀዲመንኣ ኮፍ ኢለን፣ "ንዒ እሞ እዛ ጓለይ" ብምባል ኮፍ ኣቢለን፣ ኩሉ ተሓሪቐን ዝጸርፍኣን ዝረገምኣን ደምሲሰን ከቀባጥራላ ጀመራ። "ልዋም ጓለይ፣ እንታይ እዩ እዚ ኣብ ውሽጥኺ ኮይኑ ዝርብሸኪ ዘሎ? እስከ ንገርኒ። ንዓይ ነደኺ ዘይነገርኪ ንመን ኢኺ ክትነግሪ? ከምቲ ንመሓዛኺ ትርሓስ ኩሉ ናይ ልብኺ ትነግርያ ዝነበርኪ፣ ንዓይከ ዘይትነግርኒ? ኣነ ዶ ኣይኮንኩን ኣደኺ? ልዋም ጓለይ፣ መን ኣሎ ድዩ ከምዚ ኸማይ እንተ ተሓጒስኪ ዝሕጎስ፣ እንተ ሓዚንኪ ዝሓዝን፣ እንተ ሓሚምኪ ዝሓምም? ሕጂ ከም ኣደኺ ዘይኮንኩ ከም መሓዛኺ ረኣይኒ። ኩሉ እቲ ኣብ ውሽጥኺ ዘሎ ንገርኒ።" ልዋም ነዲኣ ኣመና እያ ትፈርሓ ነይራ። ኣብዛ ሰዓት እዚኣ ግን ዕድል ተዋሂባ ከላ ኩሉ እቲ ናይ ውሽጣ ክትዛረባ ጀመረት። "ኣደይ፣ ዝሓለፈ ሓሊፉ እዩ። ሕጂ ኣብ ሕሉፍ ዘይኮንና ክንዛረብ ዘለና፣ ብዛዕባ መጻኢ ምዝራብ እዩ ዘድልየና ዘሎ" በለታ። ኣደይ ትዕበ ብቓላት ልዋም ጓለን እናተገረማ፣ "እዋእ፣ ሕራይ እስከ ንገርኒ፣ እንታይ እንዳበልና ኢና እሞ ክንዛረብ?" ኢለን ሕቶ ኣቕረባላ። ልዋም እቲ ድፍረት ካበይ ከም ዘምጸቶ ንነብሳ እናሓተተት፣ "እወ ኣደ፣ እዚ ኩሉ ትማሊ ብዛዕባ ናተይን ናይ ዘርእሰናይን ዝነበረ ዕግርግር እቲ ሓቂ ክነግረኪ እየ። ዘርእሰናይ ንዓይ ንመርዓን ንሓዳርን ከም ዝደልየኒ ተዛሪቡ እዩ። ኣነ እውን ኣይነጸግክዎን። ብስድራ ምጸኒ፣ ኣደይ ትንገር ኢለዮ። ካብኡ ኣብ ኣፍ ደገ ኮይኑስ ስለ ዝዛረበኒ ዝነበረ ሰብ ከይዕዘበና ኢለ ባዕለይ እየ ንገዛ የእትየዮ። ንሱ ኸኣ ኣብ መንጎ ዘረባና ብስምዒት ተደፋፊኡ ክደፍረኒ ፈቲኑ። ንስኺ ኸኣ መጺእኺ እምበር ዘርእሰናይ ክዕምጸኒ ኢሉ ኣይኮነን መጺኡ" ኢላ እቲ ሓቂ ዘርዚራ ምስ ነገረታ፣ ኣደይ ትዕበ ዋላ 1000 ግዜ ሕማቕ ስምዒት ይሰምዓየን፣ ስምዒተን ቀቢረን፣ ድሌታት ጓልክን ኣማልኣ ዝብል ገለ ሕሹኽታ ኣብ እዝነን መጸን። ምስ ኣቦይ ወልደገርግስ ተዘራሪበን ነቲ ድሌት ልዋም ኣብ ሓደ መዕለቢ ከብጽሕኦ ደለያ። ስቕ ኢለን ክሰምዓ ጸኒሐን ጎረረአን ምዝራብ ዝኣበየን ክመስል ዕሕሕ ኢለን ድማ፣ "ልዋም ጓለይ፣ እዚ ክትዛረብዮ ዝጸናሕኺ ኩሉ ተረዲኡኒ። ሕጂ ንዒ ኺዲ፣ ነቦኺ ወልደገርግስ ጸውዕለይ። እቲ ዝዝረብ ተዘራሪብና ዝኾነ ክንገብር" እንዳበላኣ ከለዋ፣ ኣቦይ እዝጊ ብርቱዕ ነጎድጓድ ይነጉዱ ነይሮም። ኣደይ ትዕበ ቅድሚ ማይ ምዝናቡ ኣቦይ ወልደገርግስ ክመጽእወን እሞ ማይ እናሃረመ ቡነን እናሰተያ ብዛዕባ ደቆም ከመያየጡ ደልየን። ንልዋም፣ "ንዒ ልዋም ጓለይ፣ እዚ ማይ ከይመጸ ከሎ ጸውዕለይ" ኢለን ንልዋም ሰደድኣ። ኣደይ ትዕበ ኣብ ክሽነ ኣትየን መጎጎ ክኣጉዳ ነቲ መጎጎ ሓዊ ኣጊደን እንዳርሰንኦ ከለዋ፣ ልዋም ከይተመልሰት ብርቱዕ ማይ ነጣሪ በረድ ዝተሓወሶ ክዘንብ ጀመረ። ልዋም ኣብ እንዳ ኣቦይ ወልደገርግስ ምስ በጽሐ ብርቱዕ ማይ ጀሚሩ። ነቦይ ወልደገርግስ ኣዲኣ ትዕበ ደልያቶም ከም ዘላ፣ ብዛዕባ እንታይ ከም ዝደለየቶም እውን ነገረቶም። ኣቦይ ወልደገርግስ፣ "ሕራይ፣ እዚ ማይ ይዝሓል እሞ ክንከድ ኢና" በልዋ። ኣደይ ትዕበ ድማ ነቲ ብርቱዕ ማይ ንምዝሓል ተባሂለለይ ናብቲ ደምበ ካራ ይድርብያ እሞ ንሓንሳብ ከኣ ካብቲ መጎጎ ግሒጠን ሓዊ ኣውጺአን እንዳደርበያ እዝግዮ መሓረና ክርስቶ ኢለን ክጽልያ ጀመራ። ብውሽጢ ውሽጠን ማይ ነጢቡ ዘይፈልጥ ክነጥብ ጀመረ። ጎየን እንተረኣያኦ ህድሞ ማይ ዘቕቢባ ናብቲ ከባቢ መጎጎ ጥብጥብ ክብል ረኣያኦ። ነቲ ዝጥልቂ ዝነበረ ኣቑሑት የላዕላ። የዕኑድ እቲ ህድሞ ድማ እቲ ተሰኪምዎ ዘሎ ሓመድ ከቢድዎ ገሊኡ ክቐንን ገሊኡ ድማ ነቕነቕ ክብል ጀመረ። ኣደይ ትዕበ ግን ኣየቕለባሉን። ነቲ ዝነጥብ ዝነበረ ማይ ምድር ቤት ከይቕጨቁ መሰበኒ ዶ ጥስቲ ዶ ክብላ ወይ ህድሞ ኣብ ክልተ ተገሚዑ ነደይ ትዕበ ኣብ ሕቑፈአን እንከለዋ ረዳኢ ዘይብለን ሒዝወን ናብ መሬት ተላገበ። ኣደይ ትዕበ ዳቕያ ቆልቋል ምስ ሓመዱ ሃንደበት ኣብ መንበስበስተን ዓሊቡ ምስ መሬት ተጣበቐን። ኣብ ውሽጢ 10 ደቓይቕ ዘይመልእ ድማ ህይወተን ኣብ ህድሞአን ተረፈት። ህድሞ ከም ቅናት ምድሪ ኣብ ክልተ ተመቒሉ። እቲ ንውሻጠ ሸነኽ ዘብል ነደይ ትዕበ ሒዙ ንመሬት ተላገበ። እቲ ንደምበ ገጹ ዘብል ድማ ንበይኑ ኣርባዕተ የዕኑዱ ሒዙ ጠጠው በለ። ዝዘንብ ዝነበረ ማይ ኣብ ባጅጎ በብቑሩብ ዝሒሉ ክጸፍፍ ምስ ጀመረ፣ ልዋም ምስ ኣቦይ ወልደገርግስ ከም ዝጸፈፈ ረኣይዎ። ኣቦይ ወልደገርግስ ምርኩሶም ሒዞም፣ "እሞ ንኺድ ዶ እዛ ጓለይ? እዚ ማይ ገዲፍዎ እዩ" በልዋ። ልዋም ክጸፈላ ድያ ተሃዊኻ ወላስ ነብሳ እዩ ነጊርዋ፣ "ሕራይ ንዑናይ" ኢላ መሪሓቶም ንገዝኦም ኣምርሐት። ውሑድ ስጉምቲ ምስ ሰጎመት ድማ ንህድሞኦም ኣብ ክልተ ተመቒሉ ኣማዕድያ ረኣየቶ። ብስንባደ ክትኣምን ኣይከኣለትን። ኣብ ዘላቶ ጠጠው ኢላ የዒንታ ሓስያን የጸልላኣ ከይህልዋ ኢላ ደጋጊማ እንተሓሰየተን፣ እቲ ትሪኦ ዘላ ነገር ግን ሓሶት ዘይኮነ ሓቂ እዩ ነይሩ። መንፈሳ እናተረበሸ ነቦይ ወልደገርግስ፣ "ኣቦ፣ ኣቦይ ረኣይዎ፣ ህድሞና ፈሪሱ" ኢላ ብዘይ ጥርኑፍ ቃላት ነጊራቶም፣ ደሃይ ኣዲኣ ትዕበ ንኽትገብር ብጉያ ናብቲ ህድሞ ጎየየት። ኣቦይ ወልደገርግስ ድማ ብምርኩሶም እናተደገፉ ናይ ዘለዎም ፍጥነት እናወሰኹ ናብቲ ህድሞ ጎየዩ። ልዋም ማዕጾ ደንበኦም ከፊታ ንውሽጢ እቲ ህድሞ ኣተወት። ነብሳ ፍርሕን ራዕድን ዓሲልዋ፣ "ኣደይ! ኣደይ! ኣተደይ!" ጥራይ እያ ትብል ነይራ። ከምዚ ኢላ ነደኣ እንዳጸውዐት ከላ ኣቦይ ወልደገርግስ ደርገፍገፍ እናበሉ ደድሕሪኣ ናብቲ ህድሞ ህርግ ኢሎም ኣተዉ። ነቲ ዘጋጠመ ሓደጋ ምስ ረኣዩ ብስንባደ፣ "በስመ ኣብ ወመንፈስ ቅዱስ" በሉ። ልዋም ትዛረቦ ጠፊእዋ። ኣዲኣ ኣበይ ኮይና እያ ኣብየት ክትብላ ትጽበ ነይራ ኣይትፈልጥን እያ። ስቕ ኢላ "ኣደይ! ኣደይ!" ጥራይ እያ ትብል ነይራ። የዒንቲ ኣቦይ ወልደገርግስ ኣብቲ ዝፈረሰ የዕኑዲ ተተኺሉ እንዳጠመታ ከለዋ ናብ ልዋም ምልስ ኣቢሎም፣ "ኣበይ ድያ ነይራ?" ኢሎም ሓተትዋ። ልዋም መላእ ኣካላታ ፈርፈር እናበለ፣ "ኣብዚ ክሽነ መጎጎ እንዳኣጎደት እየ ገዲፈያ" ምስ በለቶም ነብሶም ብሓንሳብ ቀዘዝ በሎም። ቃላቶም ክምጠጥ ወታእታእ ክብሉ ጀመሩ። "እሞ ኣብኡ ከላ ከይወጸት ኣርኪብዋ ኣሎ" ክብልዋ ንልዋም ነቲ ህድሞ፣ "ንገረኒ ኣደይ፣ ኣበይ ኣላ? ጸቒጥካያ ዲኻ?" ዘስምዕ ብኣውያት ነዚ መሬት ክትጨዳ ቁሩብ እዩ ተሪፍዋ። እቶም ዓዲ ነቲ ኣውያት ሰሚዖም፣ "እዘን ገዛ እንታይ ወሪድወን ንግሆ ንግሆ ኣውያት?" ኢሎም ነንነብሶም እናሓተቱ ኣብቲ ደንበ ተኣከቡ። ዓበይቶም ናእሽቶም ነቦይ ወልደገርግሽ፣ "እንታይ ኣጋጢሙ ደኣ? እንታይ ረኺብዋ? እንታይ ረኺብዎ እዚ ህድሞ?" ኢሎም ምስ ሓተትዎም፣ ኣቦይ ወልደገርግስ፣ "እንታይ ፈሊጥና? ንሕና ምስዛ ቆልዓ ኣብ ገዛና ኢና ጸኒሕና። ማይ ጸፊፍ ኢልና እንተመጻና ፈሪሱ ጸኒሕና" ምስ በልዎም፣ ኣቦይ ቦኽረጽዮን፣ "እሞ ካልእ ዝተማልእዎ ነገር ኣሎ ድዩ?" ኢሎም ደጋጊሞም ሓተትዎ። ኣቦይ ወልደገርግስ ርግጸኛ ድዮም ኣይኮኑን ከይፈለጡ ኢዶም እንዳሰደዱ፣ "ትዕበ ኣዲኣ ኣብ ትሕቲኡ እያ ተጸቒጣ ዘላ" በልዎም። ነዚ ምስ ሰምዑ ኩሎም እቶም ዓዲ ሰብኡቶምን መናእሰያቶምን ከካብ ገዛኦም ኣፍራዛን ባዴላን ኣምጺኦም ነቲ ሓመድ እናጓሓፉ ነቲ ቆልቋልን የዕንድን እንዳተሰከሙ ከልዕልዎ ምስ ጀመሩ፣ ልዋም ተእውያ ዘላ በዓል ትርሓስ ኣዳና ድማ ይሕዝኣን የጸናንዓን። ልዋም ግን ብቐሊሉ ትጸናናዕ ኣይትመስልን እያ። ኡይ ጥራይ እያ ትብል ነይራ። እተን ዓበይቲ ኣንስቲ፣ "ኣጆኺ እዛ ጓለይ" ይብላኣ ነይረን። እዝኒ ልዋም ነዚ ዝሰምዕ እዝኒ ኣይነበረን። እቶም መናእሰያት ህይወት ኣድሕን ኮይንዎም ብገጾም ረሃጽ ኮረር ኮረር እናበለ ይሰርሑን ይጓየዩን እዮም ነይሮም። ሓደ ካብኣቶም ሓንቲ ቆልቋል ዓባይ ረዛን ተቓሊሱ ሓፍ ምስ ኣበላ ኣደይ ትዕበ ኣብ ትሕቲ እቲ ቆልቋል ተጸቒጠን ጸንሐኦም። ብስንባደ ደሙ ጠጠው በሎ። ንኹሎም ነቶም ዝሰርሑ ዝነበሩ "ንዑ በዚ" ኢሉ ኣኪቡ ኣርኣዮም። ነንሕድሕዶም ድማ ተማኸሩ። ንልዋም እናጠመቱ፣ "እታ ቆልዓ ከይትርእየና፣ እለይዋ ካብዚ ከባቢ" ኢሎም ክዛረቡ፣ እዝኒ ልዋም ኣብዚኣ ክበጽሕ ተኸፊቱ ቀጥታ ሰሚዓቶም። ንኹለን ነተን ሒዘንኣ ዝነበራ ኣንስትን ትርሓስን ፈንጺጋተን ናብኦም ጎየየት። ዓንዶም ስርሑ ውዒሉ ምስ ኣቶ ተኽለ ዓሙ ብዛዕባ እቲ ኣትክልቲ ከመይ ይኸይድ ኣሎ እናተዘራረቡ ከለዉ፣ ጓሉ መጺኣ፣ "ማይ ዶ ክህበኩም?" ኢላ ሓተተቶም። ተኽለ ርእሱ እናነቕነቐ፣ "ሕራይ ኣምጽልና እዛ ጓለይ" ኢሉ ሰደዳ። ኬማ ጓል ተኽለ ማይ ሒዛ ንኽልቲኦም ዝኸውን ብርጭቆ ኣምጺኣ ነቦኣ ንቕድም ቀዲሓትሉ። ተመሊሳ ድማ ንዓንዶም እንዳቀድሐትሉ ኢዳ ማይ ይቐድሕ፣ የዒንታ ድማ ኣብ ገጽ ዓንዶም ተተኺለን ነቐጻ። ኣቶ ተኽለ ነዚ ተዓዚቡ ብኬማ ጓሉ እናተገረመ፣ "ኬማ!" ኢሉ ካብቲ ተዋሒጣቶ ዝነበረት ስምዒት ኣባራበራ። ኬማ፣ "ኣቤት ባባ!" ኢላ ሰንበደት። "እንታይ ኢኺ ትኾኒ ዘለኺ? ኪዲ እስኪ ገዛኺ፣ ኪዲ ገዛኺ እተዊ!" ኢሉ ንገዛኣ ክትከይድ ሓበራ። ኬማ ሕራይ ኢላ ንገዛኣ ጎያ ከደት። ኣቶ ተኽለ ክልተ ኢዱ ኣብ ጅቡኡ የእትዩ፣ "ዓንዶም ወደይ፣ ኬማ ጓለይ ዓይኒ ኣንቢራትልካ ኣላ። ጥንቅቕ በለላ፣ ምኽንያቱ ልቢ ጓል ኣብ ቀረባ እዩ፣ ገጽ ኣይትሃባ" ኢሉ ክጥንቀቐላ ከም ዘለዎ ነገርዎ። ዓንዶም፣ "ኣነ ዘየስተውዓልኩላ ከመይ ገይሩ ከስተውዕለላ ክኢሉ?" እንዳበለ ንነብሱ ድሕሪ ምሕታት ሕራይ በሎም። ኣቶ ተኽለ፣ "በቃ በል ኣይትሕመቕ ዝወደይ" ኢሉ ንገዝኡ ኣተወ። ዓንዶም ዝፍደሰሉ ሰዓት ኣኺሉ ክዳኑ ቀያይሩ ንገዝኡ ተበገሰ። ቻው ብሩኽ ምሸት ኢሉ ተፋንይዎም ድማ ካብቲ ኸንሸሎ ወጺኡ ጽርግያ ሒዙ ንገዝኡ ኣምርሐ። ነቲ ጽርግያ ወዲኡ ኣንጎሎ ናይ ገዝኦም ምስ ተዓጽፈ ሓደ ዘይተጸበዮን ዘይሓሰቦን ርእዩ፣ "ውይ፣ ኣታ ሃፍቶም ዲኻ?" ኢሉ ሓንቲ ሕቶ ብስንባደ ምስ ሓተቶ፣ ሃፍቶም እውን ሰንቢዱ ክልተ ኢዱ ኣብ ርእሱ ኣቐሚጡ፣ "እዋይ ዓንዶም ሓወይ፣ ኣለኻ ብህይወት? ኣነ ኣይኣምንን እየ። ኣታ ዓንዶም ሓወይ፣ እንታይ ደኣ በቃ ከምኡ ድያ ትግበር?" ኢሉ ዝኸስስ ዘሎ ክመስል ሕቶ ኣቕረበሉ። ዓንዶም ብምግራም ዝኣክል ርእሱ የማን ጸጋም እናነቕነቐ፣ "ኣታ ሃፍቶም ሓወይ፣ ንዓሞ ሰላም በለኒ ንቕድም" ኢሉ ጽቡቕ ሰላምታ ድሕሪ ምልውዋጥ፣ ሃፍቶም ገጹ ፍሽኽታ የዕሲሉ፣ "እንድዒ ዓንዶም ሓወይ፣ ክረኽበካ እየ ዝብል ሓሳብ ዘይጸንሐኒ ይመስለኒ፣ ብጣዕሚ እየ ተገሪመ ዘለኹ" ምስ በሎ፣ ዓንዶም ትቕብል ኣቢሉ፣ "ይገርመካ እዩ፣ ኣነስ ከማኻ እንድየ ኮይነ ዘለኹ፣ ክንራኸብ ኢና ዝብል ሓሳብ ኣብ ርእሰይ ኣይነበረን። ብገርህና ዝተላለናዮ ከም የሕዋት ኮይና እተን ውሑዳት ኣዋርሕ ብሓንሳብ ሓሊፍናየን። ሕጂ ድማ ተራኺብና። ትፈልጥ ዲኻ ሃፍቶም ሓወይ፣ ንሰብ ብጽቡቕ ምልላይ ጽቡቕ እዩ። ኩሉ ግዜ ሰብ ኣበይ ይረኽቦ ይበሃልን እዩ። ሳላ ዝተላለና ከም የዕሩኽ ከም የሕዋት ኮይና ሓሊፍናዮ እቲ ጽንኩር ግዜ። ገሪምኒ ዘሎ ግን ብኸመይ ደኣ መጺኻ? ታዕሊም ተወዲኡ ጥራይ ከይትብለኒ" በሎ ሃፍቶም ሕጂ እውን እንዳሰሓቐ። "እዋይ ዓንዶም ሓወይ፣ እንታይ ክውዳእ ደኣ? ግዘ እንተሊካ ኮፍ ኢልና መዕለልና" በሎ። ዓንዶም ንገዛ ክኸይድ ተሃዊኹ እዩ ነይሩ። ዕድመ ናይ ሃፍቶም ግን ክረግጾ ኣይደለየን። "ንገዛ እንድየ ሓሲበ፣ ግን ከኣ ክነዕልል ደልየ ኣለኹ። ጽናሕ እሞ ነዛ ሓፍተይ ክድውለላ" ምስ በሎ ሃፍቶም ተገረመ። እቲ ኣብ ቤት ማእሰርቲ ከለዉ ኣነ ሓደ ንውልቀየ፣ ሓው የብለይን፣ ሓፍቲ የብለይን፣ ኣቦይን ኣደን እውን ምዉታት እዮም ኢሉ ከም ዘዕለሎ ኣይረስዖን። "እንዋእ፣ ሓፍቲ ደኣ ኣላትካ ድያ?" ኢሉ ሓተቶ። ዓንዶም ቴሌፎን ካብ ጅብኡ ኣውጺኡ ናብ ሰሊና እናደወለ፣ "ደሓን ኮፍ ምስ በልና ከዕልለካ እየ። እቲ ነቲ ሰብ ዘይብሉ እግዚኣብሄር ኣለዎ ዝብል ቃል ኣብ ነብሰይ እንድየ ተረኺበዮ" እንዳበሎ ሰሊና ትቕብል ኣቢላ፣ "ሄሎ" በለቶ። "ሰላ ሓፍተይ፣ ከመይ ውዒልኪ? ስራሕ ከመይ ውዒሉ?" በላ ሰሊና ቀዲማቶ ንገዛ ኣትያ ክመጽእ ክትጽበዮ ጸኒሓ፣ ንድራሮም ዝኸውን ጸብሒ ክትሰርሕ ኢላ ሽጉርቲ እናቐርደደት እያ ትዛረብ ነይራ። "ኣምላኽ ይመስገን ዓንዶመይ፣ ኣበይ ደኣ በጺሕካ? ትመጽእ ዶ ኣለኻ?" ኢላ ሓተተቶ። ዓንዶም ትጽበዮ ምህላዋ ተረዲኡ፣ "እወ ሰሊተይ፣ ኣጋጣሚ እንዳመጻኹ እንድየ ኣብ ኣፍዓበት ምሳይ ዝነበረ ሓደ ሓወይ ረኺበስ ንእሽቶ ዕላል ሒዘ። እሞ ከይድንጉየኪ ተደረሪ፣ ኣነ ኸኣ ኣማስያ ክመጽእ እየ" ምስ በላ ሰሊና፣ "በቃ ዓንዶም ሓወይ፣ ጥንቅቕ በል ኢኻ" ኢላ ቴሌፎና ዓጽያ ውራይ ጸብሓ ገበረት። ዓንዶም ንሃፍቶም ሒዝዎ ናብ ሓደ ባር ከይዱ፣ ሓሓዲኦም ቢራ ኣውሪዶም ዕላሎም ጀመሩ። ዓንዶም ንሃፍቶም ብኸመይ ከም ዝመጸ፣ ብድሕሪኡ ጉዳይ ታዕሊም ከመይ ከም ዝነበረን ንኽፈልጥ ከምዚ ክብል ሓተቶ። "ብድሕረይ ደኣ ከመይ ነይሩ ታዕሊም? ብኸመይ ከ ክትመጽእ ክኢልካ?" ኢሉ ክልተ ሕቶ ሓተቶ። ሃብቶም ነታ ዝተኣዘዘትሉ ቢራ ጎርዳዕ ኣቢሉ እንዳውረዳ፣ "ታዕሊም ኣይተወድአን ዘሎ። ኣነ ሃዲመ እየ መጽየ። ብድሕረኻ ኣይጠዓመናን ዓንዶም ዓርከይ። ትፈልጥ ዲኻ? ምፍጣረይ እኳ እየ ጸሊኤ። ንስኻ ምስ ከድካ ደድሕረኻ ታዕሊም ኣጀሚሮምና። ታዕሊም እናተዓለምና ከለና በቲ ጸሓይ ትጻወተልና፣ በቲ ጥምየት ሞይትና መሰናግለና ተቐልቂሉ። ምስኡ ድማ ውጽኣት ትበሃል ሕማም ኣላ፣ መዓናጡና ትስሕበና። ኩሉ በቃ ተሓዋዊሱና፣ ልብና ዕውልውል ይብለና፣ ነብስና እውን ሰልሃውላው ይብለና። ንሱ ከይኣኽለና ኣብ ርእሲ ጥምየትና ፊስካ እናወቕዑ ብረሃጽ ክዳውንትና ክሳብ ጥልቂ ይዕሉምና። መወዳእታኡ ኩላና እቶም ኣብ ሓንቲ ሓይሊ ዝነበርና መሪርና ተኣኪብና ክንሃድም ወሲንና። ንሕና መናእሰያት ሓደ ኣይኮናን ባህርያትና። ኣብ መንጎና ማሕዮታት ሓሰውቲ ጸኒሖምና። ነቲ ዘረባ ትኽ ኢሎም ኣብቶም ኣባላት ኣብጺሖሞ። ካብኡ ተወዲብኩም ክትሃድሙ ሓሲብኩም ኢሎም ዝገበሩና ክነግረካ ኣይክእልን እየ። እቶም ሰባት ብውሕዱ 46 ሰባት ኢና ንኸውን። ኣብ ጸሓይ ሰጢሖም ልብና ኣጥፊኦምልና። ብኡ ከይሓለፈልና ንኹልና ብፌሮ ኣሲሮም መኪና ጽዒኖም ንናቕፋ እንዳቦይ ርጉም ዝበሃል እስር ቤት የእትዮምና። እንድዒ በጃኻ፣ ኣብኡ ዘሎ ጭካነ እውን ኣስካሕክሕ እዩ ዘብለካ። ኣነ ንባዕለይሲ ብጭንቀትን ምረትን ዝኣክል እምበርዶኸ ኣነስ ወዲ ዘይጋየ ክሳብ ዝብል እየ ኮይነ። ኣብ ናቕፋ ዘሎ ዛሕልን ኣሳሒታን ቁርን ፍሉይ እንድዩ። ክንሸይን ኢሎም ንግሆ ከውጽኡና ከለዉ የእጋርናን የእዳውናን ብኣሳሒታ ዝኣክል ካብ ስራሕ ወጻኢ ዝኸውን። ብእውነት ሕጂ ከም ሕክያ ከም ዛንታ ኮይንካ ክትዕለሉ ቀሊል እዩ። ኣብ ባይታ ኮይንካ ክትርእዮ ግን እንድዒ። ኣነ ሰኪሐ እየ። በቲ ኣሳሒታ ቆርበትና እናተወቕዐ ዘይጠቅም ከክልተ ባኒ ምስ ውዑይ ሻሂ ኣቑሪሶም ከኣ ኣብቲ ኣንደር ጉድጓድ ይድርብዩና። እቲ ኣንደር እንተትርእዮ ኸ ምተገረምካ። ብእውነት ንሱን እቲ ዓይንኻ ዘንቁረካ ዘይትርእየሉ ጸልማትን ገሃነም እሳት ኣይረኣየናያን እምበር፣ በቲ ዝበሉናስ ኣነ ገሃነም እሳት ኣቦይ እዝጊ ከይወሰደኒ ኣብ ምድሪ ርእየ እየ። ንዓኻ ነዚ ኩሉ ዘይምርኣይካ ቁም ነገር እመብርሃን ይብለካ ኣለኹ። ኣምላኽ ብጣዕሚ እዩ ዝፈትወካ ኢሉ ብስምዒት ዘለዎ ቃላት ዘርዚሩ ምስ ነገሮ፣ ዓንዶም ኣብ ገለ ጠውላሕታ ዘለዎ ስምዒት ኣትዩ፣ ማዕረ ክንድዚ ሕማቕ ኢሉ ንነብሱ እናሓተታ፣ "እተን መኻይድትኻ ዝነበራ ኣዋልድከ ኣበይ ኣለዋ?" ኢላ ሓተቶ። ሃብቶም ካብታ ተዓሊም ኢሎም ዘጀምርዎም ርእይወን ከም ዘይፈልጥ፣ ወላ ክትርእየን ኢልካ እንተሓቲትካዮም ከም ዘየፍቅዱልካ ግን ይዕለማ ከም ዘለዋ ነጊርዎ ናብ ካልእ ዕላሎም ሰገሩ። እተን ሓሓደኦም ዝኣዘዝወን ቢራ ወዲኦመን፣ ካልኣይ ኣዚዞም ንዐን እውን ወዲኦም፣ ሳልሳይ ኣዚዞም እናሰተዩ ከለዉ ክልቲኦም ክራሰኑ ጀመሩ። ዓንዶም ንቢራ እናሓለፍካ ሓደ ክልተ ጓዕ ኣቢሉ ክሰቲ እምበር፣ ከም መንእሰይ መጠን ኮፍ ኢልካ ብመደብ ክሰቲ ኢሉ ሓሲቡ ኣይፈልጥን እዩ። እታ ምሸት እቲኣ ግን ንገዝኡ ዝምለስ ኣይመስልን እዩ። ዓው ዓው ክብል ዝረኣየቶ ወይተር ነቲ ምስሉ ንድሕሪት ተመሊሳ ክትዝክሮ እንተፈተነት ዘኪራቶ። ኩሉ እቲ ኣብ እንዳ ኣቶ ግርማይ ዝዝረበሉ ዘረባ ልክዕ ንሱ ብምዃኑ ኣረጋጊጻ፣ ቴሌፎን ካብ ካሳ መቐመጢ ገንዘብ ኣውጺኣ፣ ቁጽሪ ቴሌፎን ራሄል ኣብ ሞባይል ኣቐሚጣ ናብ ራሄል ደወለት። ራሄል ከብዳ ንቕድሚት ተወጢጡ ብጽሕቲ ወርሒ ኮይና ኣብ ሳሎን ኮፍ ኢላ ቴሌቪዥን እናረኣየት ቴሌፎና ቻርጅ እንዳመልአት ከላ ድምጺ ገበረት። ካብቲ ሳሎን ተሲኣ ገፈፍ እናበለት ነታ ቴሌፎን ኣልዒላ መን ይድውለላ ከም ዘሎ ረኣየት። ደወል ናይ ቀረባ ትፈልጣ መተዓቢታን ጎረቤታን ኮይና ምስ ጸንሐት ተቐቢላ፣ "ሄለው ዶላ ሓፍተይ" በለታ። ጎረበታን መተዓቢታን ደሊና፣ "ሰላም ራሄል፣ ከመይ ኣምሲኺ? ሰላም ድዩ?" ኢላ ድሕሪ ሰላምታ ዝኾነ መልሲ ከይተጸበየት፣ "ራኪተይ፣ እቲ ኣብ ገዛኹም ዝሰርሕ ዝነበረ ወዲ መን እሞ ሽሙ?" ኢላ ንራሄል ሓተተታ። ራሄል እንታይ እያ ክትብለኒ ደልያ ኢላ ሽሙ ከይነገረታ፣ "እሂ ደኣ፣ ደሓን ዲኺ?" ኢላ ንሕቶ ብሕቶ መለሰትላ። ደሊና ከይሰምዕዋ ፈሪሓ ንዓይኒ ምድሪ እናኸደደት፣ "ደሓን እየ ራኪተይ፣ ግን እቲ ወዲ ኣብዚ ስራሕና ኣሎ" ኢላ ምስ ነገረታ ራሄል ኣይኣመነትን። "ዋእ ደሉ፣ ዓንዶም ኣብ ኣስመራ ክህሉ ኣይክእልን እዩ። ተጋጊኺ፣ ካልእ ወዲ ከይከውን፣ ጽቡቕ ጌርኪ ርኣዮ" ኢላ ከም ዘይኣመነታ ነገረታ። ደሊና ርግጸኛ ከም ዝኾነት፣ "ራኪ ሓብተይ፣ ናይ ብሓቂ እየ፣ ንሱ እዩ። መልክዑ ጽቡቕ ገይረ እየ ዝዝክሮ። ከይትግረሚ፣ ሰኺሩ እዩ ዘሎ" ኢላ ትሪራ ምስ ተዛረበታ ራሄል ክትኣምን ጀሚራ። "ሕራይ ዶሎ ሓንሳብ እስከ" ኢላ ቴሌፎና ዓጽያ ነዲኣ ረዛን ካብ ክሽነ "ማማ! ማማ!" ኢላ ጸወታ። ወይዘሮ ረዛን ኣብ ክሽነ ኮይና "ኣቤት!" ኢላ ናብ ሳሎን መጺኣ፣ "እሂ ራሄል ጓለይ፣ ምስ በለታ፣ ራሄል ክልተ ኢዳ ንሕቖኣ እናደገፈት፣ ደሊና ደዊላትለይ ጸኒሓ ምስ በለታ፣ ወይዘሮ ረዛን ወጃብ ብጃማ መሊሳ ኣብቲ ማዕጾ ጠጠው ኢላ፣ እሞ እንታይ ድያ ኢላትኪ? ኢላ ሓተተታ። ራሄል ከምዛ ዝተቐንዘወት ገጻ እናኣሳሰረት፣ እንድዒ እንታይ ፈሊጠ? እታ ኣብ ገዛኹም ዝሰርሕ ዝነበረስ ኣብዚ ስራሕና ይሰቲ ኣሎ ኢላትኒ። ወይዘሮ ረዛን ሰንቢዳ፣ ዓንዶም? ዓንዶምስ ኣብዚ ኣሎ? እዋይ ግዳም! ቶሎ በሊ ቀልጥፊ፣ ነቦኺ ደውልሉ፣ ኣብታ ዘለዋ ከይዱ ይርከቦ በለታ። ራሄል ሕራይ ኢላ ብቕልጡፍ ናብ ኣቦኣ ግርማይ ደወለት። ኩሉ እቲ ደሊና ዝበለታ ድማ ነገረቶ። ኣቶ ግርማይ ነዚ ምስ ሰምዐ ልክዕ ከምቲ ረዛን ሰበይቱ ዝሰንበደቶ እዩ ሰንቢዱ። ዓንዶም ኣብ ኣስመራ ክጸንሕ እዩ ዝብል ግምት ስለ ዘይነበሮ፣ ንኽልቲኦም ሰብኣይን ሰበይትን ክኣምንዎ እዩ ጸጊምዎም። ኣቶ ግርማይ ኣብ ስራሕ ኣምስዩ ክዳኑ ቀያየረ፣ ምስ ሓርጩ ናብቲ ዝበለቶ እንዳ ባር ተበገሰ። ልዋም ንኹሎም ነቶም ከቢቦም ዝርእይዋ ዝነበሩ ጥሒሳ፣ ሬሳ ድያ ትዕበ ኣብ መሬት ተዘርጊሓ ብዓይና ረኣየታ። እቶም መናእሰያት ክሕዝዋ እንተፈተኑ፣ ልዋም እቲ ጓሂ ድዩ ከምኡ ገይሩ ሓይሊ ዝህባ ነይሩ ዘይርድኣካ፣ ንኹሎም ሓይላቶም ነቲ ሬሳ ኣዲኣ ሓቒፋ ምፍላይ ኣበየቶም። ንሳቶም ክስሕብዋ፣ ልዋም ድማ ግደፉኒ ክትብል ተረባረብ ኮይኑ፣ ብኽንደይ ቃልሲ ካብቲ ሬሳ ፈልዮም ኮፍ ኣበልዋ። ልዋም ኡይ እናበለት ነዲኣ ትበኽይ ኣላ። ነደይ ትዕበ ካብቲ መሬት ኣልዒሎም ኣብ እንዳ ጎረቤት ገዛ የእትዮም ዓለባ ከደንወን። ልዋም ድማ ኣብቲ ኣፍ ደገ ተኾርምያ፣ ኣደይ መዓረይ ምስ መን ደኣ ገዲፍክኒ፣ በቃ ኣኺሉኪ ድዩ ጨኪንክለይ? ዝኽትምና ናይ ኣቦይ ከይኣኽለንስ ንስኺ ኸኣ ኣርኪብክዮ። ኣቲ ኣደየ ንመን እየ ዝነግሮ? ኣደይ፣ ኣደይ፣ ኣነ ኣይክእሎን እየ፣ ኣነ ኣይክእሎን እየ። ኣደዋይ መዓረይ፣ ንዒ ኺዲ ኢልኪ ዘይሃወኽክኒ። ኣደይ፣ ብዘይ ብኣኺ ከም ዘይወግሓለይ እናፈለጥኪ በቃ ኮይኑኪ ድዩ ኣብ ጸልማት ክነብር ፈሪድክኒ? እንዳበለት ንኹሎም ዓበይቶምን ናእሽቶምን ነቢዓ ኣንቢዓቶም። ወይዘሮ ዝናብ ሰይቲ ኣቦይ ወልደገርግስ ንልዋም ከጸናንዓ ኢለን ከምቲ ተኾርምያ ኮፍ ኢላቶ ዘላ ኣብ ጎና ተኾርምየን፣ ኣጆኺ ልዋም ጓለይ፣ ኩላህና ናብኡ ኢና። ነፍሲ ወከፍ ሰብ ጸጽሑፍቶ እዩ ዘልዕል። ካብቲ እግዚኣብሄር ዝጸሓፈልና ዕለት ዘምልጥ ፍጡር እውን የለን። ኣጆኺ፣ ትዕበ ድማ ብኣኣ ስለ ዝኾነት መጥፍኢታ እየን እዚ ሓደጋ ኣጋጢምወን። ስለዚ ንስኺ ምስ ዝሞታ ስለ ዘይምወት ኣብ ከብድኺ ኣይተእትውዮ። ንሕና ኸኣ ኣደታትኪ ኢና እዛ ጓለይ ኢለን ከጸናንዓ ጀመራ። ልዋም ውሽጣ ኡይ በሊ ኣደኺ ወላዲትኪ ኢኺ ስኢንኪ ኢሉ እናረበሻ ከሎ ብኣፋ ግን ሕራይ በለተን። ኩለን ጎረባብቲ ዓዲ ኣውያት ተሰዲድለን ቀብሪ ኣኺሉ ቀባሮ ነደይ ትዕበ ጉድጓድ ፍሒሮም ክቐብርወን ምስ ጀመሩ፣ ልዋም ኣይፍለይን እየ ካብ ኣደይ፣ ኣብቲ ጉድጓድ ምሳኣ ቅበሩኒ። ኣነ ብድሕሪኣ ህይወት የብለይን፣ ክህልወኒ እውን ኣይደልን እየ። ፈንዉኒ፣ ፈንዉኒ ክኣቱ እየ ኢላ ነዛ ሓመድ ንኽኸድንወን ኣበየቶም። መሬት ኣውያት ብኣውያት ተቐየረ። ኩለን እተን ቀባሮ ካብ ልበን ደንገጻላ። ብውሽጠን ከምዚ ክብላ ኣፈን ከፈታ። ኤህ እዋይ ጓለይ፣ ምኽኣል ደኣ ኣብይዋ እንዳበላ ማዕረ ማዕሪኣ ብየዒንተን ንብዓት ከዓዋ። ዓንዶም የዒንቱ ቀይሑ መሲሉ ነታ ወይተር ኣምጽእልና ጥራይ እዩ ዝብል ነይሩ። ሃፍቶም ነቲ ዝዓዚቡ ዓንዶም ከም ዝሰኸረ ምስ ረኣዮ፣ ዓንዶም ሓወይ ንኺድ ዶ ይኣኽለና በሎ። ዓንዶም ርእሱ ጽርውርው ኢልዎ የዒንቱ እውን ሕውዝውዝ ምስ በሎ፣ ኖ ስተ ጥራይ፣ ሎሚ ናይ ደስደስ መዓልቲ ሃፍቶም ዓርከይ፣ ንኺድ ዝብል ቃል ኣይተስምዐኒ ኢልዎ ክሸይን ደልዩ፣ እቲ ዓይኒ ምድሪ በየን ከም ዘሎ ጠፊእዎ፣ ካብቲ ዝነበሮ ኩርሲ ደርገፍገፍ እናበለ ተሲኡ ናብ ዓይኒ ምድሪ ይኸይድ ኣለኹ ኢሉ ናብቲ ማዕጾ ናይ ደገ መውጽኢ ናይቲ ባር ምስ ከደ፣ ኣቶ ግርማይ ስጋ ከም ዝረኣየ ዝብኢ ዝረግጾ ይርእን ዝሓስቦ ይፈልጥ። ዓንዶም በዓል ደመኛ ኮይኑ እናተሰምዖ፣ ሎሚ ከምዛ ራሄል ጓለይ ዝበለትኒ ሓቂ ኮይኑ እንተረኺበዮ፣ ሓኒቐ ኣብ ብርኪ ጓለይ ከስግዶ ኣለኒ" ኢሉ እናፈከረ ናብቲ እንዳ ባር ምስቲ ሓርጭ ዝመልኦ ናይ ስራሕ ኮምፕላስዮን ህሩግ ኢሉ ኣተወ። ደሊና ንኣቶ ግርማይ ምስ ረኣየቶ ብስንባደ፣ "እውይ ባባ ግርማይ" ኢላ ጠመተቶ። ኣቶ ግርማይ ዝኾነ ቃል ከየምለቖ ነቶም ኣብቲ ባር ዝነበሩ መናእሰያት በብሓደ ብዓይኑ ኮለሎም እሞ፣ ክጥምቶ ዝረኣዮ መንእሰይ ነንሕድሕዶም፣ "ደሓን ድዩ እዚ ሰብኣይ ከምዚ ኢሉ ዝጥምተና?" ኢሎም ንሳቶም እውን ዓይኒ ዓይኑ ጠመትዎ። ኣቶ ግርማይ ናብ ደሊና ሕልፍ ኢሉ፣ "ደሊና ኣበይ ኣሎ ደኣ?" ኢሉ ምስ ሓተታ፣ ደሊና ኢዳ እንዳሰንደወት፣ "ናብዛ ዓይኒ ምድሪ ክሸይን ከይዱ ኣሎ፣ ክመጽእ እዩ" በለቶ። ኣቶ ግርማይ የዒንቱ ናብቲ ዓይኒ ምድሪ ልኢኹ ክወጽኣሉ እናተጸበየ ከሎ፣ ዓንዶም ምስቲ ሰኺርዎ ዝነበረ በየናይ ከም ዘሎ ጠፊእዎ ናብ ዓይኒ ምድሪ ይኣቱ ኣለኹ ኢሉ በቲ ካልኣይ ማዕጾ ናይቲ ባር ወጺኡ ጽርግያ ሒዙ ንቕድሚኡ ተመርቀፈ። ኣቶ ግርማይ ዓቕሉ ኣጽቢቡ ንደሊና እናጠመተ፣ "ነቶም ዓማዊል ክርብሾም እየ" ከይበለ ድምጹ በሪኹ፣ "ደሊና፣ ኣይወጽእን ድዩ ዝወዲ? ወላስ እቲ ዓይኒ ምድሪ ካሪኹሞ ኢኹም?" ዝብል ሓሪቑ እንከሎ፣ ዘይከውን ቃላት ደርብዩ፣ ካብ ኮፍ መበሊኡ ተንሲኡ ነቲ ናይ ደቂ ተባዕትዮን ደቂ ኣንስትዮን ዓይኒ ምድሪ ከፊቱ እንተፈተሾ፣ ዓንዶም ኣይጸንሖ፣ ወዲ ዓንዶም ኣይጸንሖ። ዝሓረቐ ክመስል ገጹ እናጸወገ፣ "ደሊና፣ ብዘይካዚ ካልእ ዓይኒ ምድሪ ኣለኩም ድዩ? ኣብ ክልቲኡ ፍትሸ የለን" ምስ በላ፣ ደሊና ናይ ፍርሕን ስንባደን ዝተሓወሶ ስምዒት ኣብ ገጻ እናተነበበ፣ "የብልናን" ኢላቶ። ገጻ ናብ ሃፍቶም ምልስ ኣቢላ፣ "ሓወይ፣ እቲ ካልኣይከ ናበይ ድዩ ከይዱ?" ብምባል ንሃፍቶም ሓተተቶ። ሃፍቶም እንታይ ጠፊእዎ እንዳበለ ቀው ኢሉ ክጥምቶም ጸኒሑ፣ ንዓንዶም ደልዮም ከዕገርግሩ ከም ዝጸንሑ ኣብኡ ከሎ እዩ ተረዲእዎ። "ኣሃ፣ ክሸይን" ኢሉ ክምልሰላ ኣቶ ግርማይ ጎዩ ክሓንቆን ሓደ ኮይኑ። ሃፍቶም ጓን ኮይንዎ። ንኣቶ ግርማይ ብኮምፕላስዮኑ እናሓዘ፣ "ኣታ ሰብኣይ እንታይ ትገብር ኣለኻ? ፈንወኒ፣ ፈንወኒ ኣታ ሰብኣይ" ኢሉ ቁሩብ ደቓይቕ ምስ ተቓለሶ፣ ኣቶ ግርማይ፣ "ናበይ እዩ ከይዱ? ናበይ እዩ ከይዱ እቲ ካልኣይካ? እንተዘይነጊርካኒ ንዓኸ እንዳ ሕጊ ወሲደ ዘንጠልጥለካ" ኢሉ ሓኒቑ ምፍናው ምስ ኣበየ፣ ሃፍቶም ምስቲ ሰኺርዎ ዝነበረ እንታይ ይገብር ኣሎ ምሉእ ብምሉእ ኣየርድኡን እዩ ነይሩ። እቶም ተኣኪቦም ዝሰትዩ ዝነበሩ መናእሰያት ደሊናን ድማ ክዓርቅዎም ኢሎም፣ "ግደፍ! ግደፍ!" እናበሉ ዕግግ ምስ በልዎም፣ ሃፍቶም ካብቲ ክሰትይዎ ዘምሰዩ ጥርሙስ ናይ ቢራ ኣልዒሉ ንኣቶ ግርማይ ኣብ ርእሱ ጨዲዱ ሓደጎ። ኣቶ ግርማይ ርእሱ ምስ ተሃርመ ጽርውርው ኢልዎ ኣብቲ ስሚንቶ ዛዕ ኢሉ ወደቐ። ደሊና ዓቕሚ ከም ዘይብላ እንዳፈለጠት ኣብ ማእከሎም ክትኣቱ ኢላ ምስ ተጓነጸት፣ ሓደ ከይተረድኦ ደፊኡ ምስ ገደፋ ንድሕሪት ገጻ እያ ወዲቓ። ነዚ ምስ ተዓዘበ ሃብቶም ብስንባደ እቲ ስኽራን ዝነበረ ናብ ፍርሒ ተቐየረ። እቶም መናእሰያት እውን ሰንቢዶም፣ ፍርቆም ንኣቶ ግርማይ፣ ፍርቆም ድማ ንደሊና ሓፍ ኣቢሎም እናተስእዎ እንከለዉ፣ ሃብቶም ሞባይል ናይ ዓንዶም ካብ ጣውላ ኣልዒሉ ካብቲ ባር ሃዲሙ ብፍጥነት ተሰወረ። ዓንዶም ናበይ ይኸይድ ኣሎ ዘይፈልጥ ስቕ ኢሉ ንቕድሚት እናተጓዓዘ ኣብ ሓደ ጸግዒ መንደቕ ተጸጊዑ ተወጢሩ ዝነበረ ሽንቲ ማይ ደፊኡ ክምለስ እንተደለየ ሰንከልከል እናበለ ወዲቑ ምትንሳእ ሰኣነ። ኣብቲ ዝወደቖ ጸግዒ ተጸጊዑ ደቂሱ ድማ ንቕጽ በለ። ዛሕሊ ወጋሕታ ሃሪሙ ሃሪሙ ስኽራኑ ብሓንሳብ ብንን ምስ በለሉ ኣበይ ከም ዘሎ ተረዲእዎ። ወጋሕታ የዕዋፍ እቲ ንኽትሰምዖ ጥዑም ድምጸን ከድምጻ ምስ ጀመራ፣ ካብቲ ደቂስዎ ዝሓደረ ጸግዒ መንደቕ ተሲኡ ሰብ ከይተስአ ሰላሕ ኢሉ ናብ ቤቱ ኸደ። ልዋም ቀብሪ ኣዲኣ ሓሊፉ ድሕሪ ሳልስቲ ምስ ኮነ፣ ኣብ ኣስመራ ትቕመጥ ኣሞኣ መጺኣ ብዛዕባ ዓሱርን ተስካርን ክዘራረባ ጀመራ እሞ፣ ኣቦይ ወልደገርግስ ኣብ መንጎአን ኣትዮም ዘምጽእዎ ሓሳብ ምስ ኣስካሉ ኣሞኣ ንልዋም ከምዚ ክብል ተዛረቡ። "ኣነስ ምስዛ ተስካር ኣልግብ ኣቢልና ናይዛ ቆልዓ ምስ ዘርእሰናይ ወደይ እንተመርዓናያ እንታይ ይመስለኪ? ምስ ኣዲኣ ትዕበ ቅድሚ ሞታ ብዛዕባኦም ክንዘራረብ ተቋጺርና ከለና እዩ እዚ ሓደጋ ኣጋጢሙ" ኢሎም ንኣስካል ኣብ ቅድሚ ልዋም ነገርዋ እሞ፣ ኣስካል ድማ ንልዋም እናጠመተት፣ "እሂ ልዋም ጓለይ፣ ሓቆም ድዮም?" ኢላ ምስ ሓተተታ ልዋም፣ ልዋም ሓዘን ናይ ኣዲኣ ከይዓጸወት ብዛዕባ መርዓን ገለን ምዝራቦም ንኣቦይ ወልደገርግስ ካብ ውሽጢ ልባ ተቐይማ ዒሕ እናበለት ገጻ ምልስ ኣቢላ፣ ኣሞይ፣ እዚ ዝብልዎ ዘለዉ ሓቂ እንድዩ። ኣነ ግን ብድሕሪ ኣደይ መርዓ የድልየኒ፣ ገለ የድልየኒ በቃ። ብዛዕባ ህይወተይ ወላ ሓንቲ ኣይትገደሱ። ኣነ ድሕሪ ኣደይ ብርሃን ዓይነይ ጸልሚቱ እዩ። ሕጂ ድማ ንውልቀይ ደኣ እምበር ሰብ ደሪበ ዝነብረሉ ጉዳይ የብለይን። መርዓ ዶ ደርዓ ኣይትበሉኒ ኢላ ዘረባኣ ምስ ዓጸወት፣ ኣሞኣ ኣስካል፣ ልዋም ጓለይ፣ ሕማቕ ቃል፣ ሕማቕ ቃል ኣይትዛረቢ። ንሕና ከለናልኪ እንታይ መጺእኪ ኢኺ ብርሃን ዓይንኺ ትዓውሪ? ትዕበ እኮ ንኹላትና እያ ከይዳትና። ንሕና ከለናልኪ እንታይ መጺእኪ ኢኺ ብርሃን ዓይንኺ ትዓውሪ? ትዕበ እኮ ንኹላትና እያ ከይዳትና። ሕጂ ኸኣ እዛ ጓለይ ንዝሞተ መንግስተ ሰማይ፣ ንዘለና ድማ እኽለ ማይ ኢና ክንብል ዘለና። ንትዕበ ኣዴኺ ብሰማይ ይጥዓማ። ኣደኺ ኣብቲ ዘላቶ ክትሕጎስ ኣይትደልን ዲኺ? ኢላ ሕቶ ምስ ኣቕረበትላ፣ ልዋም ዝሓተተቶ ከይመለሰት ፊቕ ፊቕ ኢላ ክትበኪ ጀመረት። ኣቦይ ወልደገርግስ ዝተሰከፉ ክመስሉ፣ ኣይፋልክን ልዋም ጓለይ፣ ይኣኽለኪ፣ ንብዓት ኣየድልን እዩ። ሕጂ ድማ እግዚኣብሄር ንዝወሰዶም በኺኻ ዝምለስ እንተዝኾን ነይሮም፣ እቶም ኣብ ዕሸል ዕድሚኦም ሃገር ንኽውሕሱ ብዓረር ዝሞቱ ኣስገዶም ኣቦኺ ምተመልሰ ነይሩ። እቲ ምንታይ ንብዓትና ክሳብ ዝውድእ ኢና በኺናሉ። ሕጂ ድማ እዛ ጓለይ ከምዚ ኣሞኺ ኣስካለ ክትብሎ ዝጸንሐት እግዚኣብሄር ንዝወሰዶ መንግስተ ሰማይ የዋርሶ። ንዓና ኣብ ምድሪ ንዝተረፍና ኸኣ ዕድመን ጥዕናን ምስኡ ድማ እኽለ ማይ ይሃበና ኢልና ደኣ ነብስና ግትእ ነብል እዛ ጓለይ ምስ በልዋ፣ ልዋም ንብዓታ ኣቋሪጻ፣ ኣቦይ፣ እቲ ትሓስብዎ ዘለኹም ኣይከውንን እዩ። ኣነ ይነግረኩም ኣለኹ። ሓዘን ወላዲተይ ካብ ከብደይ ከይወጸ ክምርዖ ዶ ክሕጸ ኢልኩም ከይትሓስብዎ። ኣሞይ ከኣ በጃኺ እባ ብኣይ ሕሰቢ፣ ኣደይ እኮ ቀቢረ። ኣብ ተስካር ወላዲተይሲ ናይ ብሓቅኹም ዲኹም ቤሎ ገይረ ክስዕስዕ ተሓሲቡ ዓበይቲ ዶ ኣይኮንኩምን? ኣሞይ፣ ንስኺ ኣብ ተስካር ዓባየይ ተመርዒኺ ቤሎ ጌርኪ ሳዕሳዒት እንተትበሃሊ ሕራይ ምበልኪ ዶ? ኢላ ንውሽጣ ዝትንክፍ ቃል ምስ ተዛረበት፣ ኣቦይ ወልደገርግስ እዮም ከምዚ ክብሉ መሊሶምላ። ኣንቲ ልዋም ጓለይ፣ ንሕና እኮ እቲ ወጻኢታት ሓደ ክኸውን፣ ኣብኡ ከለኺ ከኣ ንስኺ ጸግዕኺ ሒዝኪ ክትፈሪ ክትዘምዲ ስለ ዝሓሰብና ኢና እምበር፣ ካልእ እባ ኣይተርጉምዮ። ኣደኺ ንዓኺ ሒዛ መሬት ዔሪባታ። ንስኺ ኸኣ ከምኣ ከይትኾኒ፣ ነዛ ምድሪ ስም ኣቦኽን ኣደኽን ዘጸውዕ ቆልዓ ክትፈሪ ዝብል ሓሳብ እንዳኣሉ ከምዚ ዘሓስበና ዘሎ ኢሎም ሓሳባቶም ምስ ገለጹ፣ ኣስካል ንልዋም ዓይኒ ዓይና እናጠመተት፣ ደሓን ልዋም ጓለይ፣ ብሓይልን ብግዴታን ኣይኮነን። ኣነ ዝደለኽዎ ዝሓሰብክዎን ክፍጽሞ እኮ እየ ኣብዚ ደቀይን በዓል ቤተይን ደርብየ ምሳኺ ዘለኹ። ሕጂ ኸኣ እቲ ትደልዮ ጥራይ ንገርኒ እምበር፣ ኣነ ካብ ድሌትኪ ኣይወጽእን እየ በለታ። ዓንዶም ከም ሰራቒ መሬት ጥዑይ ገይሩ ከይበርሀ ንሰሊና ኳሕኲሑ ካብ ምድቃሳ ተሲኡ፣ ሰሊ ሓፍተይ፣ ከመይ ሓዲርኪ? ኢልዋ ክድቅስ ደልዩ ናብ መደቀሲኡ ሓለፈ። ሰሊና እንታይ ደኣ ኣሎ ረኺብዎ ኢላ ብፍርሒ ከብዳ ሓቒፋ ሓዲራ፣ ንመላእ ኣካላቱ ብዓይና እንዳዘረት፣ እንታይ ደኣ ኮንካ ዓንዶም ሓወይ? ኣሻቒልካኒ እኮ። ኣበይ ኢኻ ሓዲርካ? እንታይ እዚ ክዳውንትኻ ሓመድ ተጸያይቑ ዘሎ? ተባኢስካ ዲኻ? ኢላ ነቲ ሓመድ እንዳጠመተት ሓተተቶ። ዓንዶም ድቃስ መይቱ የዒንቱ ፈዘዝ ፈዘዝ እንዳበላ፣ ረቢሸናኦ ንሰሊና ብሽም ሰሊተ ኢሉ ጸዊዑ፣ ንእሽተይ እሞ ክድቅስ፣ ደሓር ከዕልለኪ እየ። ሕጂ ግን ናብታ ቴሌፎነይ ደውሊ እስከ ደሃይ ግበሪ ኢልዋ ናብቲ ዓራት ወደቐ። ሰሊና ቴሌፎን ኣልዒላ ናብታ ቴሌፎን ደወለት። ሃፍቶም ንኣቶ ግርማይ በቲ ዘዕለበሉ ማህረምቲ ከይመውት ጥራይ እዩ ብፍርሒ ሸቐልቀል ክብል ሓዲሩ። ንግሆ ምድሪ ካብ ዓራቱ ከይወረደ ቴሌፎን ዓንዶም ድምጺ ምስ ገበረት፣ ከምዛ ፖሊስ ኣበይ ኣለኻ ኢሎም ክሕዝዎ ደልዮም ዝድውልሉ ዘለዉ ጥራይ ኮይኑ ተሰሚዕዎ። ነታ ቴሌፎን ካብ ትሕቲ መተርኣሲ ብቕልጡፍ ኣውጺኡ እንተረኣያ ደዋሊት ሰሊ ሓፍተይ ዝብል ምዝግብ ቁጽሪ ኮይኑ እዩ ጸኒሕዎ። እታ ዝተራኸቡላ ምሸት ሰሊ ሓፍተይ ክብል ንዓንዶም ስለ ዝሰምዖ ሓፍቱ ምዃና ኣረጋጊጹ፣ ካብቲ ፈሪሕዎ ዝነበረ ፍርሒ ብመጠኑ ተረጋጊኡ፣ ሓድሽ ሓሳብ ከኣ ኣብኡ ከሎ ተደረቦ። ምቕባልሲ ተቐበልክዋ። ዓንዶም ኣበይ ኣሎ? እዛ ቴሌፎን እንታይ ክትገብር ሒዝካያ እንተ ኢላትኒኸ እንታይ እየ ክብላ? ኢሉ ኣብ ናይ በይኑ ሓሳብ ድሕሪ ምእታው ቴሌፎን ሃሪማ ወደአት። ሰሊና ደጊማ ደወለትሉ። ሕጂ እውን ተቐባሊ ኣይረኸበትን። ዓንዶም ኣበይ ኣሎ ከይትብልኒ ብምባል ነታ ቴሌፎን ባትሪ ኣውጺኡ ኣብ ጣውላ ኣቐሚጥዋ። ብዛዕባ እታ ጽልልቲ ምሸት ክሓስብ ኣብ ሓሳብ ተዋሕጠ። ኣንታ ሕያዋይ ጓሳ ጎይታየ፣ መድሓንየይ፣ ንምንታይ ኢኻ ካብ ሸይጣን ዘይከልከልካኒ? እዛ ሰራም ኢደይ ወስ እናበለት ከላ ንምንታይ ኢኻ ስቕ ኢልካ ርኢኻያ? ሕጅስ እንታይ እየ ክገብር? እዚ ሰብኣይ ዝገድፈኒ ኣይመስልን እዩ። እንዳ ፖሊስ ከሲሱ እንተ ደኣ ኣትሒዝኒኸ እታ ትመጸኒ ዕጃ ርድእቲ እያ። ኣብዛ ጸባብ ከተማኸ ካብ ፖሊስ ተሓቢእኻን ሃዲምካን ትውጻእ ድያ? ኦ ኣምላኸይ፣ እቲ ኣብ ሕልመይ እንዳመጸ ዝርብሸኒ ሓሳብ ልበይ ንኸተስምረለይ ይልምነካ ኣለኹ። ከምቲ ናይ ቅድሚ ሕጂ ገንዘብ ንኸይከፍል ኢለ 10 ግዜ ፈቲነ ዘይሰለጠኒ፣ ሕጂ ግን ገንዘበይ ከፊለ ሱዳን ክረአ በጃኻ ሓግዘኒ ኢሉ ንስእሊ መድሃኒ ኣለም እናጠመተ ጸሎት እናገበረ ሓደ ሓሳብ መጺእዎ ነታ ፋሕ ኣቢልዋ ዝነበረ ቴሌፎን ባትራ ኣጋጣጢሙ ናብታ እናደወለት ክትርብሾ ዝጸንሐት ሰሊና ደወለላ። ሰሊና ኣብ ያታያ ኢላ ቀቢጻ ናብ ቁርሶም ምድላው ኣትያ ገልጠምጠም እናበለት ከላ ቴሌፎን ድምጺ ገበረ። ኣብ ጥቓኣ ዝነበረ ጣውላ ስለ ዝነበረት ኣልዕል ኣቢላ ምስ ረኣየታ ናይ ዓንዶም ሓዋ ኮይና እያ ጸኒሓ። ተቐዳዲማ ሄሎ ሓወይ ኢላ ሰላምታ ከይሰደደት እንታይ ደኣ ኮንካ ኣጥፊእኻያ ጸኒሕካ? ኢላ ሕቶ ኣቕረበትሉ። ሃፍቶም ገለ ከመኽነለኒ ኢሉ ምስ ውሽጡ ድሕሪ ምዝርራብ እወ ሓቅኺ ኣብ ጥዑም ድቃስ ስለ ዝጸናሕኩ እየ ኢሉ ብዛዕባ ደሃይ ዓንዶም ከይሓተተትኒ ክቕድማ ኣለኒ ብምባል ዓንዶምከ ኣሎ ዶ ገዛ? ዝብል ሕቶ ምስ ሰንደወላ ሰሊና እወ ኣሎ ባዕሉ እዩ ደዊሉሉ ኢልኒ። ኣበይ ኢኻ ኸ ዘለኻ ክመጸካ? እታ ቴሌፎን መራኸቢት ናይ ስርሑ እያ ኢላ ነታ ቴሌፎን ሓዋ ብኸመይ ኣብ ኢዳ ተእትዋ እንዳሓሰበት ሓተተቶ። ሃፍቶም ግን ንሰሊና ዘይኮነ በቲ ዘጋጠሞ ሕማቕ ኣጋጣሚ ንዓንዶም እዩ ዝደሊ ዘሎ። ደሓን ጸገም የብሉን ሓፍተይ፣ ንዓንዶም እሞ ተስእዮ ክረኽቦ ደልየ ኣለኹ ምስ በላ ሰሊና ንዓንዶም ከተንስኦ ኣይደለየትን ነይራ። ኣተስእዮ ክረኽቦ ደልየ ኣለኹ ምስ በላ ከተተንስኦ ስለ ዝነበረ ንዓንዶም ከይስንብድ ኢላ ዓንዶም ዓንዶም እንዳበለት ደጋጊማ ብሽሙ ጸውዓቶ። ዓንዶም ምስቲ ዝሓደሮ ከልበትበት ደኺሙ ዓሚቕ ድቃስ እዩ ደቂሱ ነይሩ። ሽሙ ተጸዊዑ ኣይኮነን ዶግዲካዮ ከማን እንተሰሚዑካ እዩ ኣብቲ ሰዓት እቲኣ ኣመና ደኺሙ ስለ ዝነበረ ክወድቕን ክነቅጽን ሓደ እዩ ኮይኑ። ሰሊና ምስማዕ ምስ ኣበያ ንሃፍቶም ጽናሕ እስከ ምስማዕ እንድዩ ኣብዩኒ ኢላ ንዓንዶም ነቕኒቓ ነቕኒቓ ተንስአቶ። ዓንዶም ብር ኢሉ ኢሂ ሰሎ ሓፍተይ ደሓን ዲኺ ደኣ ኢላ ሓተታ። ሰሊና ነታ ቴሌፎን ካብ እዝና ኣውሪዳ እንካ ቴሌፎንካ ሒዝዋ ዘሎ ወዲ እዩ ኣተስእዮ ኢልኒ ኢላ እታ ቴሌፎን ምስ ኣቐበለቶ ዓንዶም የዒንቱ ጥዕይ ገይረን ቃሕ ከይበላ ሄሎ ሃፍቶም ከመይ ሓዲርካ ዝሓወይ መዓረይ ኢሉ ብልስሉስ ልሳን ሰላምታ ምስ ሰደደሉ ሃፍቶም እንቋዕ እባ እዛ ቴሌፎንስ ገዲፍዋ ከደ ካልኣይ ግዜ ከተራኽበኒ ክኢላ ኢሉ እንዳሓሰበ ውሽጡ ግን ይርበሽ እዩ ነይሩ። ዓንዶም ዓርከይ ሕጂ ቁርስኻ ቆሪስካ ኣብታ ዕዳጋ ሓሙስ ክጸንሐካ እየ ናብኡ ምጸኒ በሎ። ዓንዶም ብኣዘራርባ ሃፍቶም ሰንቢዱ እንታይ ደኣ ኮንካ ኢኻ ትርበሽ ኣለኻ ኣይደሓንካን ዲኻ ኢሉ ሕቶ ኣቕረበሉ። ሃፍቶም ርእሱ እናሓኸኸ እዩ ዝዛረብ ነይሩ። ኣታ ዓንዶም ዓርከይ እንታይ ደሓን ኣሎ በጃኻ ብቴሌፎን ዝዝረብ ኣይኮነን ቀልጢፍካ ኣብቲ ዕዳጋ ሓሙስ ምጸኒ ኣነ ይወጽእ ኣለኹ በሎ እሞ ዓንዶም ድማ ኣነ ይወጽእ ኣለኹ ካብ ገዛ በሎ እሞ ዓንዶም ድማ ሕራይ በቃ ክመጸካ እየ ኢሉ ካብ ዓራቱ ተሲኡ ገጹ ተሓጺቡ ክዳኑ ቀይሩ ንሰሊና ሰሊተይ ኣብዛ ዕዳጋ ሓሙስ በጺሐ ክመጽእ እየ ንስኺ ቁርስኺ ቆሪስኪ ስራሕኺ ኪዲ ኢልዋ ካብ ገዝኡ ወጺኡ ናብቲ ቆጸርኡ ተበገሰ። ንኣቶ ግርማይን ደሊናን እቶም ኣብቲ ባር ክዘናግዑ ኢሎም ዝመጹ መናእሰያት እዮም ኣምቡላንስ ጽዒኖም ንሕክምና ኣብጺሖሞም። ደሊና ነቲ ዝነበረ ዕግርግር ምስ ረኣየት ብስንባደ ክትዓርቕ ኢላ ኣብ መንጎቶም መናእሰያት ኣትያ ግደፍ ግደፍ እናበለት ኣብ ማእኸሎም ምስ ኣተወት ከይተረድኦም እዮም ጎኒጾም ኣብቲ ስሚንቶ ንድሕሪት ገጻ ኣውዲቖማ። እቲ ሰሚንቶ እውን ንበይኑ ዘይኮነ ተቐቢልዋ ምስቲ ኣብ ርእሲ ኣቶ ግርማይ ዝተሰብረ ስብርባር ጥርሙዝ ቢራ እያ ሃህ ኢላ ተቐቢልዋ። ደሊና ዘይሓሰበቶ ብጥርሙዝ ኣብ ሕቖኣ መላግቦ የእዳዋ ብጥርሙዝ ተሓሪዳ ብዙሕ ደም ፈሲስዋ። ኣምቡላንስ ተጻዒና ንኣቶ ግርማይ ጥራይ ዘይኮነት ንኽልቲኦም ንደሊናን ግርማይን ጽዒናያ ሕክምና ኣትያ። ወይዘሮ ረዛን ራሄልን ድማ ተሻቒለን ከብደን ሓቒፈን ሓዲረን። በብተራ ንሓንሳብ ናብ ደሊና፣ ንሓንሳብ ድማ ናብ ኣቶ ግርማይ ክድውላ መሬት ከይተረድአን ጩራ ብርሃን ጸሓይ ብመስኮት ናይ ቤተን ክኣቱ ጀመረ። መሬት ከም ዝወግሐ ምስ ረኣያ ክልቲኤን ተመራሪሐን ናብ ስራሕ ናይ ደሊና ኸይደን ነቲ ዋና ባር ደሊና ስራሕ ኣይኣተወትን ድያ ኢለን ሓተታኦ። ዋና ባር ሰላም ከይበለን ደሊና ትማል ጸገም ኣጋጢምዋ ሕክምና ኣትያ ኣላ ኢሉ ምስ ነገረን ክልቲኤን ነብሰን ነጊርወን ናይ ምንታይ ጸገም ኢለን ደጊመን ሓተታኦ። እቲ በዓል ባር ኩሉ ከየጉደለ ዘርዚሩ ምስ ነገረን ብስንባደ ዝኣክል ኬድና ከይበልዖ ኩንትራት ታክሲ ጽዒነን ታክሰን ተሰቒለን ናብቲ ሕክምና ብቕልጡፍ ከዳ። ኣቶ ግርማይ ርእሱ ብኣርባዕተ ጋንሺ ተሸፊኑ ተጀኒኑ ብዙሕ ደም ፈሲስዎ ሓይሉ እውን ደኺሙ ናይ ሓይሊ ኢንፊጅን ተተኺልዎ ኣብ ዓራት ደቂሱ ጸንሐን። ደሊና እውን ከምኡ እቲ ዝተሓርደ ስጋኣ ሰፍዮም ልክዕ ከም ናይ ኣቶ ግርማይ ኢንፊጅን ተኺሎም ነናተሮም ዓራት ሒዞም ደቂሶም ምስ ጸንሕወን ራሄል እቲ ተሰኪማቶ ዘላ ጥንሲ ከይገደሳ ብዛዕባ እቲ ብዓይና ትሪኦ ዘላ ኩነታት እናተገረመት ናብ ኣቦኣ ቀሪባ፣ "ባባ፣ ባባ፣ እንታይ የጋጢምካ? እንታይ እዩ ረኺብዎ? እዋእ፣ ደሉ፣ መን እዩ ሃሪምኩም?" ኢላ ሃራሚኦም ንኽትፈልጥ ተሃወኸት። ወይዘሮ ረዛን ሕልሚ ግዲ ጋህዲ ይርዳእ ኣይነበረን። ራሄል እዚ ኩሉ ክትሓትት ከላ ኣፋ ሒዛ ጠጠው ኢላ ብዓይና ጥራይ እያ ትኾሎም ነይራ። ኣቶ ግርማይ ብድሑት ድምፂ ገይሩ፣ "ራሄል ጓለይ፣ ኮፍ በሊ እሞ፣ ኮፍ በሊ። ቀስ ኢልኪ ሃራሚናስ ክትፈልጥዮ ኢኺ። ሕጂ ግን ነብስኺ ተቖጻጻሪ እዛ ጓለይ" ኢሉ ኮፍ ንኽትብል ነጊሩ ትም በለ። ራሄል ዘረባ ወላዲኣ ሰሚዓ፣ "ማማ፣ በዚ ኮፍ በሊ" ኢላ ነዲኣ ንቕድም ኮፍ ኣቢላ ንባዕላ እውን ቀስ ኢላ ኮፍ በለት። ልዋም ንኣስካለማ፣ "ኣነ ኣብዚ ክምርዖ፣ ክወልድ፣ ክዘምድ፣ ክፈሪ ብርግጽ ድልየት ነይርኒ። ኣደይ ኣብ ጎነይ፣ ኣብ ጎኒ ዝወልዶም ደቀይ እናረኣኽዋ ሓዳር ክገብር እዩ ድልየተይ፣ ትምኒተይ ነይሩ። ድሕሪ ሞት ኣደይ ግን ኩሉ ድልየታተይን ሕልመይን ተሰይሩ እዩ። ሕጂ ኣነ ወላ ሓንቲ ኣይደልን እየ። ኣሞ ኩሉ ድልየታተይ ክትገብሪ እንተ ደኣ ድልውቲ ኮይንኪ ንዓይ ካብዛ ዓዲ ኣውጽእኒ፣ በቃ ኣውጽእኒ። ካብዛ ዝዓበኹላ ህድሞን መቓብርን ኣደይ እንተርሒቐ፣ ርእሰይ እንተተሓደሰ፣ ሕልመይ እውን እንተተጸገነ" ኢላ ብዒንታ ስምዒት ዝደፋፍኦ ዝረግፍ ዝነበረ ንብዓታ ሕንስስ ኣበለቶ። ኣስካል ኩሉ እቲ ክትብሎ ዝጸንሐት ስምዕ ጸኒሓታ። "ልዋም ጓለይ፣ ይኣኽለኩም እሞ ነቢዕኺ ከይተንብዕና። ኣነ እኮ ነጊረኪ እየ፣ ኩሉ ትደልዮን ትሓስብዮን ንኽገብረልኪ እየ ኸኣ ኣብዚ ምሳኺ ኮፍ ኢለ ዘለኹ። ሕጂ ድማ ነስመራ ምሳይ ክትከዲ ፍታውኪ እንተኾይኑ ደስ ይብለኒ። ጓል ስዉእ ሓወይ ሓቒፉ እንታይ ክኸፍኣኒ? ኣንቲ ልዋም ጓለይ፣ ናይ ኣስጎዶም ሓወይ ዕድል ክሳብ ሕጂ ካብ ከብድና ከይወፀ፣ ሕጂ ድማ ኣዴኺ ተደጊማ። ንዓኺ ተኸናኺነ ኣብ ዝብጻሕ ከብጽሐኪ፣ ፍረኺ ዘሚድኪ ክርእየኪ ይብህግ ኣለኹ። ሕጂ ኸኣ ወላ ሓንቲ ማይ ኣይሓለፎን። ክትከዲ ኢኺ፣ ኣጆኺ። ተስካር ከምዛ ትርእያ ኣትያትና እያ። የሕልፍ ኣቢልናያ ክንከይድ ኢና እዛ ጓለይ" ምስ በለታ ልዋም ካብ ልባ ተሓጒሳ፣ እቲ ንውሽጣ እናቐስቀሰ ነዲኣ እንዳዘኻኸረ ንብዓት የዒንታ ደው ከተብሎ እንተፈተነት፣ ጸጸኒሑ ከም ማይ ጽሕሮ ዝነብዕ ዝነበረ ሃንደበት ብታሕጓስ ደው ክብል ተፈለጣ። ነሞኣ ድማ ሕንቕንቕ እናበለት ሓጎሳ ክትገልጸላ ከም ዝበለታ፣ "ኣሞይ፣ ማራ ተሓጒሰ ኣለኹ። ውሽጠይ ገለ ስምዐኒ ኣሎ። ኣብ ልበይ ተኣጒዱ ዝጸንሐ ሓዊ ብማይ ይጠፍእ ኣሎ። ኣንቲ እሞ፣ ኣነ እኮ ካብ ህጻነተይ ዝተበደልኩ ሰብ እየ። ገጽ ወላዲየይ ከይረኣኹ ብዘይ ኣቦ ዓብየ። ናይ ውሽጢ ልበይ ቃንዛን ስቓይን ድማ ብዙሕ ተሳቕየ። ብዙሕ እውን የሕሊፈ። ሕጂ ድማ እታ እንኮ ብርሃን ዓይነይ ኣብ ምድሪ ክነብር ተስፋይን ስንቀይን ዝነበረት ኣደይ ወላዲተይ ጠሊማትኒ። ንዓለም ጸልየያ፣ ብድሕሪ ወለደይ ምንባር ትርጉም ዘለዎ ኮይኑ ኣይተሰምዐንን፣ ተስፋ ቆሪጸ። ኣምላኽ ግን ደርብዮ ኣይደርብየካን እዩ። ኣሞይ፣ ንዓኺ ፈጢረለይ። ኣብ ልበይ ዝተኣጎደ ሓዊ ብናይ ተስፋ ቃላትኪ ክጠፍእ ይፍለጠኒ ኣሎ። በቃ፣ ብሳላኺ ሓድሽ ህይወት ክምስርት ምዃነይ ኣብ ዓይነይ ይሰኣለኒ ኣሎ" ምስ በለታ፣ ኣስካል ከብዳ ግምጥልጥል ክብላ ጸኒሑ፣ "እወይ ኣነ ጓለይ፣ ማዕረ ክንዱ ድዩ ኣብ ከብድኺ ኣትዩ? ኣጆኺ፣ ኣጆኺ ልዋም ጓለይ፣ ኩሉ ከምዚ ትብልዮ ዘለኺ ክኸውን እዩ። ንስኺ ጥራይ ንድሕሪት ተመሊስኪ ነብስኺ ኣይትህሰዪ" ኢላ ሕቑፍ ኣበለታ። እተን ዝሓዘና ከጸናንዓ ኢለን ኣብቲ ዝተተኽለ ዳስ መሸማዕ ኣንጺፈን ኮፍ ኢለን፣ ገሊአን ቡና፣ ገሊአን ድማ ሻሂ እናሰተያ ዘዕልላ ዝነበራ ኣንስቲ፣ ሓንቲ ካብኣተን ብዛዕባ እቲ ተስካር ክትዛረብ ደልያ ናብ ኣስካል ቅርብ ኢላ፣ "ኣስካል ሓፍተይ፣ እዚ ውራይ እኮ ኣትዩ እዩ። ሃየባ ብድድ ብድድ በላ። ሕጅስ ይኣክል ንብዓት፣ ሓዘን ይኣክል" ኢላ ካብቲ ተኾርምየናኦ ዝነበራ ኣተስአተን። ልዋም ሓዘን ሓዘን እዩ ዘምጽእ ኢላ ኩሉ ገዲፋ ብዛዕባ እቲ ውራይ ክትሓስብ ጀመረት። ኣስካል እውን ከምኣ ነቲ ውራይ ከመይ ከመይ እንተገበርናዮ ኢላ ምስተን ኣንስቲ እናተዘራረበት፣ ኣቦይ ወልደገርግስ ብሓሳብ ናይ ልዋም ቀቢጾም ብዛዕባ እቲ ተስካር ጥራይ ክሓስቡ ጀመሩ። ሕሩድ ዝኸውን እኮ ብዕራይ ኣለና፣ ብዛዕባ እንጀራ ጥራይ ጠራንፋ ኢሎሞን ድማ ንገዝኦም ከዱ። ዓንዶም ምስ ውሽጡ እንታይ እንዳኣሉ ኮይኑ ክንዲ ዝርበሽ ዘሎ ኢሉ እናተዛረበ ኣብቲ ዝቖጸሮ ዕዳጋ ሓሙስ ብዘይ ምድንጓይ ደበኽ በሎ። ሃፍቶም ቅድሚኡ እዩ ኣብ ዝቖጸሮ ኮፍ ኢሉ ጸኒሕዎ። ዓንዶም ጥዑይ ገይሩ ሰላም ከይበሎ፣ "ኢታ ሃፍቶም ሓወይ፣ እንታይ ደኣ ኣይደሓንካን ዲኻ?" ኢሉ እቲ ንበይኑ ምስ ውሽጡ ክዛረብ ዝጸንሐ ሕቶ ሓተቶ። ሃፍቶም ውሽጡ ፍጹም ኣይረግአን ነይሩ። ከምዚ ምጽእ ኢሎም ሕዝ ዘብልዎ ኮይኑ ተሰሚዑ፣ የማን ጸጋም ቀባሕባሕ እናበለ፣ "ኣታ እንታይ ክድሕን፣ ንዓሞ ካብዚ ቦታ እልይ ንበል" ኢሉ ካብቲ ዝነበርዎ እንዳ ኣውቶቡስ ኣርሒቑ ናብ ሓደ ጽምዋ ወሰዶ። ዓንዶም እንታይ ክብለኒ ደልዩ ኢሉ ብሃንቀውታ ይጽበ ነይሩ። ሃፍቶም ኣብ ጎረሮኡ ዝነበረ ርስሓት እሕሕ ኢሉ፣ "ዓንዶም፣ ትማሊ እንቋዕ ቦታ ዝወጻኻያ ጌርካ ኸድካ። ንዓኻ ዝተሓሰበ ዕግርግር ባዕለይ ተቐቢለዮ ኣምስየ" ኢሉ ነቲ ክነግሮ ዝደለየ ዘረባ ተንበሀሉ። ዓንዶም ሕጂ እውን እንታይ ክብሎ ከም ዝደለየ ኣይተረድኦን። "እንታይ ማለትካ ኢኻ? ንዓኻ ዝተሓስበ ዕግርግር ባዕለይ ተቐቢለዮ ትብል ደኣ? እንታይ ኣጋጢሙካ ድዩ?" ኢሉ ሕቶ ኣቕረበሉ። ሃፍቶም ኩሉ ዝርዝር ኣቢሉ ክነግሮ ጀመረ። "ትማሊ ናብቲ ዓይኒ ምድሪ ክሸይን ኢልካ ምስ ወጻኻ፣ ሓደ ግርማይ ዝበሃል ድሉል ሰብኣይ መጺኡ" ምስ በሎ፣ ዓንዶም ሰንቢዱ፣ "ግርማይ!" ኢሉ ንሽም ግርማይ ጽቡቕ ገይሩ ኣድመጾ። ሃፍቶም ትቕብል ኣቢሉ፣ "እወ፣ ግርማይ፣ እታ ኣብኡ ዝነበረት ወይተር እያ ጸዊዓቶ መስለኒ። ምጽእ ኢሉ ኣበይ ኣሎ ምስ በላ፣ ንሳ ድማ ክትሸይን ከም ዝኸድካ ነጊራቶ። ሽዑ እቲ ሰብኣይ ክትወጻሉ ኮፍ ኢሉ ተጸብዩ ተጸብዩ፣ ምስ ደንጎኻ ኣብቲ ዓይኒ ምድሪ ፈቲሹ፣ ንስኻ ኸኣ ናበይ ከም ዝኸድካ ስኢነካ ናብቲ ወይተር ተመሊሱ ምስ ሓተታ፣ እታ ወይተር ከኣ ንዓይ ናበይ ከይዱ ኢላ ክትሓተኒ፣ ንሱ መጺኡ ብኽሳደይ ሓኒቑ ቂቂቕ ከብለኒ ሓንቲ ኮይና። ኣነ ኸኣ ፈንወኒ ኢለዮ ምስ ኣበየኒ፣ ጥርሙዝ ገይረ ርእሱ ረኺበዮ። ብድሕሪኡ ንሱ ንመሬት ምስ ወደቐ፣ ኣነ ኸኣ ካብቲ ባር ሃዲመ ወጺኤ" በሎ። ዓንዶም ሃፍቶም እንዳዕለሎ ከሎ፣ ኣተ ግርማይ እንተሓሪቑ ከመይ ከም ዝብል ብስምዒት ክስእሎ ጸኒሑ፣ "እሞ ደሓን ዲኻኸ?" ኢሉ ሓንቲ ሕቶ ሓተቶ። ሃፍቶም ሕጂ እውን እናተሸቑረረ እንዳፈርሐ እዩ ዘዕልሎ ዘሎ። "ዓንዶም፣ ኣነ በዚ ሰብኣይ ይፈርሕ ኣለኹ። በቲ ዝሃረምክዎ መሃረምቲ ዝድሕን ኮይኑ ኣይስምዐንን ዘሎ። ማለተይሲ፣ ሃስዮ እየ። ወላ ሰባት ይንበሩ እምበር፣ ሕክምና ከይበጽሐ ደሙ ወዲኡ ከይመውት እየ ዝፈርሕ ዘለኹ። እንተ መይቱ ኸኣ፣ ኣነ ንበይነይ ዘይኮንኩ ተሓታቲ፣ ወላ ንስኻ ኢኻ ክትሕተት። እዛ ጸባብ ከተማ ኸኣ ትሪኣ ኣለኻ። ኣብዚኣ ሰብ ተሓቢኡ ክሕባእ ኣይከኣልን እዩ። ህይወት ሰብ ከኣ ማዕረ ክንደይ ከቢድ ምዃኑ ኣይትስሕቶን ኢኻ። እዚ ሰብኣይ እንተመይቱ፣ ብፖሊስ ጥራይ ኣይኮንናን ክንድለ፣ ዓሌቱ ምሉእ ከም ዕንቁ ከም ዝፍትሹና ፍሉጥ እዩ" ኢሉ ስግኣቱ ኩሉ ምስ ነገሮ፣ ዓንዶም ብፍርሒ ዝኣክል ኣብ ውሽጢ ከብዱ ራእዲ ፈጢሩሉ። "እሞ ሕጂ ደኣ እንታይ ኢና ክንገብሮ?" ኢሉ እናሓተቶ ከሎ፣ ሃፍቶም ብቕድሚኡ ክትሓልፍ ካብ ርሑቕ ምስኡ ስግረዶ ብዝተበገሰት ግን ከኣ ተታሒዛ ኣፍዓበት እናተዓለመት ዝገደፋ፣ ንዓንዶም እውን ይዕላማ ኣለዋ ኢልዎ፣ ሕጂ ብቕድሚኡ ክትሓልፍ ምስ ረኣያ ሰንቢዱ፣ "እዋእ፣ ኣታ እዚኣ ደኣ ዲቮራ እንድያ?" ኢሉ ንዓንዶም ምስ ነገሮ፣ ዓንዶም ኣስማተን ኣይፈልጠንን እዩ ነይሩ። "መን ዲቮራ?" ኢሉ ምስ ሓተቶ፣ ሃፍቶም፣ "ዲቮራ ደኣ ካብተን ምሳይ ዝነበራ ኣዋልድ፣ ከማን ትማሊ ሓቲትካኒ ይዕለማ ኣለዋ ኢለካ ምሽ?" ምስ በሎ፣ ዓንዶም ትቕብል ኣቢሉ፣ "እሞ ጸውዓያ" ክብሎን ሃፍቶም ዲቮራ ኢሉ ክጽውዓን ሓደ ኮይኑ። ዲቮራ መን እዩ ዝጽውዐኒ ዘሎ እንዳበለት ግልጽ ኢላ ምስ ረኣየቶ፣ ሃፍቶም መኻይድታን መሓዛኣን ኮይኑ ጸንሓ። "እወይ ሃፍቶመይ!" ኢላ ናብኦም ቀረበት እሞ ሃፍቶም ሓቒፉ ስዕም ኣበላ። ዓንዶም እውን ደድሕሪኡ ጉንጽ ጉንጽ ኣቢሉ፣ ሰላም ምስ በላ ሃፍቶም እናተገረመ፣ "ኢቲ ዲቡ በየን በየን ዳ ማለተይሲ መዓስ ወፂኺ?" ኢላ ሓተታ። ዲቨራ እናሰሓቐት፣ "ንስኻ እምበር መዓስ ወፂኻ? ኣነ ዳ ዕድል ገይረ ናይ ኣጋጣሚ ሓወይ ኣብኡ ሓላፊ ስለ ዝነበረ ኣዲኣ ሓሚማ ኣብ ሕማቕ ኩነታት እያ ዘላ እያ ስደድዋ ኢልዎም ካብ ኣፍዓበት መኪና ገይሮም ኣብዛ ኣስመራ ኣብፂሖምኒ" ኢላ ምስ ነገረቶ ዓንዶም እዩ ዘረባ ከፊቱ። "ኣታ ሃፍቶም ዓወይ ንዓናይ እሞ ኣብ ገለ ኮፍ ኢልና ንዕልል" ኢሉ ዘረባ ምስ ኣውፅአ ሃፍቶም ንዲቮራ ከፋንዋ እሞ ብዛዕባ ጉዳዮም ክገብሩ እዩ ዝደሊ ነይሩ። ዲቮራ ግን ኮፍ ንበል ትብል ቃል ምስ ሰምዐት "ንዑናይ ሕራይ" ኢላቶም ናብ ሓደ ቦታ ኸይዶም ኮፍ ምስ በሉ ዓንዶም ንዲቨራ እንዳጠመተ "ንዓይ ከትፈልጠኒ ዲኺ?" ኢላ ሓተታ። ዲቨራ "እወ እንተሓሰብካዮ ኸ ብሓንሳብ ደይኮናን ነርና" ኢላ መለሰትሉ። ዓንዶም ጉዳዩ ረሲዑ ብዛዕባ ናይ ኣፍዓበት "ከመይ እሞ መጺኺ? ከመይ ነይሩ ኸልበትበት?" ኢሉ ምስ ሓተታ ዲቮራ "ብጣዕሚ ጽቡቕ" ኢላ መለሰትሉ። ዓንዶም ምስቲ ናይ ሃፍቶም ዘዕልሎ ዕላል ሰማይን ምድርን ኮይንዎ "ብጣዕሚ ጽቡቕ ዲኺ ዝበልኪ?" ኢሉ ብምግራም ሓተታ። ዲቮራ "እወ ሂዳ ዝተገረምካ ትመስል" ኢላ ናታ ሕቶ ምስ ኣቕረበትሉ ዓንዶም እቲ ሃፍቶም ዝበሎ ደገመላ። "እንድዒ ሃፍቶም ዘዕለለኒ ንስኽ ትብልኒ ዘለኽን ክራኽቦም እንተፈተንኩስ ምርኻብ ኣብይኒ" ኢሉ ነገራ። "እንታይ ኢሉ ድዩ ነጊርካ?" በለቶ። ዓንዶም ንሃፍቶም እናጠመተ "እዋ ማለተይሲ ብጣዕሚ ጨካናት ምዃኖም ኣብ ዘሎ ጭካነ ሕማቕ ምዃኑ እዩ ነጊርኒ" ምስ በላ ዲቮራ "ኖ ሃፍቶመይ ከምኡ ድዩ ነይሩ ኣብ እንዳ ወዳት? ኣነ በቲ ኣብ እንዳ ኣዋልድ ዝረኣኽዎ እየ ዝዛረበካ ዘለኩ። ልክዕ እዚ ትብሎ ዘለኻ ኣሎ፣ ግን ኩሎም ኣይኮኑን ጨካናት፣ ሓደ ክልተ እዮም። ብሓደ ክልተ ከዓ ኩሎም ጨካናት እዮም ክትብል ንዓይ ቅቡል ኣይኮነን። ቅቡል ኮይኑ እውን ኣይስምዐንን እዩ። ክንደይ ለዋሃት ኣለዉ፣ ክንደይ ከዓ ጨካናት ኣለዉ። ስለዚ ከምዚ ኢልካ ክትዛረብ ኣይትኽእልን ኢኻ። ለዋሃት ኣይበሃሉን እዮም፣ ጨካናት ከዓ ኣይበሃሉን እዮም" ምስ በለት ሃብቶም ርእሱ እናሓኸኸ "ኣቲ ዲቮ ሓፍተይ ኣነ ከዓ ብዝረኣኽዎ እየ ተዛሪበ" ኢሉ መለሰላ። ዲቮራ ተቐቢላ "እሞ ሃፍቶመይ ብሓደ ክልተ ርጉማት ንኹሉ ኣይትፀርፎን ኢኻ ወይ ኣይትመዝኖን ኢኻ። እቶም ብሩኻትን ለዋሃትን ከ እንታይ ገበሩኻ? ድሓር ከዓ ብዘይ ድሌቶም ዝጓዓዙ ብዙሓት እዮም ዘለዉ። ስለዚ ርጉማት እዮም፣ ጨካናት እዮም፣ ለዋሃት እዮም ምባልሲ ኣድላይ ኮይኑ ኣይተሰምዐኒ" ኢላ ነቲ ዘረባ ንኸይድገም ንሃፍቶም ኣጉርሓቶ። ዓንዶም ንዲቮራ ማዕረ ክንደይ በላሕ ጓል ኣንስተይቲ ምዃና ብዘረባ ኣስተውዓለላ። "ኣቲ ዲቮራ ማዕረ ክንድዚ ኢኺ በላሕ? ንሕና ደኣ ክገርመኪ ነቶም ርጉማት እምበር ነቶም ለዋሃት ዘስተውዕል ልብን ዓይንን ዘይብልና ንኽልቲኡ ተስተውዕለሉ ጋር እየ ኣመና ተገሪመ" በላ። "የቐኒየለይ" ኢላ መለሰትሉ ዲቮራ። "እሞ በሉ ጽቡቕ ጌርና ኸነዕልል ኢና፣ ሓደ መዓልቲ ቴሌፎንኩም ምሃቡኒ" ኢላ ናይ ሃፍቶም ቁጥሪ ቴሌፎን ሒዛ ገዲፋቶም ንገዛኣ ኸደት። ሃፍቶም ቻው ኢላቶም ምስ ከደት "ኣታ ዓንዶም ሕሙም ዲኻ? እንታይ ኢኻ ዘይከውን ሕቶ እናሓተትካ ግዜና ተጥፍአልና?" ምስ በሎ ዓንዶም ብዘረባ ሃፍቶም ሰንቢዱ "እዋ እንታይ ዶ ዘይከውን ሓቲተ እየ? ብዛዕባ ናይቲ ዓሊም እየ እኮ ሓቲተ እያ። ምስቲ ንስኻ ዘዕለልካኒ ኸዓ ነንበይኑ ኮይኑ ምስ ጸንሓኒ ጥዑይ ገረ ክፈልጥ ደልየ ሓቲተ እያ። ሃፍቶም ሓወይ ንሰብ ናቱ ኣይትኽልኣዮ፣ ዘይናቱ ኸዓ ኣይትሃቦ" በሎ እሞ "እንታይ ማለትካ ኢኻ?" ኢሉ ሓተቶ ሃፍቶም። "እዋ ሃፍቶም ሓወይ ጸለመ ሕማቕ እዩ። እታ ትማሊ ዝበልካኒ ኸዓ ሕማቕ ጥራይ ኢኻ ነጊርካኒ፣ ጽቡቖም ከዓ ክትነግረኒ ነይርካ" ምስ በሎ ሃፍቶም ሓሳዊ ኢኻ ይበሃል ከም ዘሎ ተረዲእዎ፣ ግን ሕርቃኑ ተቖጻጺሩ ናብ ዝደለዮ ጉዳይ ክኣቱ ብምድላይ "ዓንዶም ደሓን ናይዚ እሞ ይጽንሐና፣ ብዛዕባ እዚ ናይ ትማሊ ንዘራረብ። ኣነ ካብዛ ዓዲ ክወፅእ ይሓስብ ኣለኹ። ኣነ እንተወፅየ ድማ እዛ ጉዳይ ኣብ ዝባንካ ክትጥቕለለካ ምዃና ፍሉጥ እዩ።" ንዓንዶም ብሓንሳብ ርእሱ ከም ዝናወፅ ገበሮ። ዓንዶም ንውሕዳት ደቓይቕ ኣብ ሓሳብ ኣትዩ "እንታይ ንግበር ኢኻ ትብል ዘለኻ? ናበይ ኢና ኸ ክንከይድ?" ኢሉ ክልተ ድርብ ሕቶታት ብሓንሳብ ወርወረሉ። ሃብቶም እታ ዝሓስባ ዘሎ ተጓቢሉ "ኣነ ንሱዳን እየ ክኸይድ ዝሓስብ ዘለኹ። ንስኻ እውን ክትከይድ ድሌት እንተሃሊካ ንዓናይ ብዛዕባ መንገዲ ከይትሓስብ፣ ብኣስጋራ ኢና ክንከይድ" ኢሉ ምስ ነገሮ ዓንዶም ብሓንሳብ ርእሱ ተመቓቐለ። "ደሓን ሕጂ ንኺድ ንገዛ፣ ሓሲበ ክነግረካ እየ" ኢልዎ ነንገዝኦም ፋሕ በሉ። ኣቶ ግርማይ ድሕሪ ሳልስቲ ደሓን ኮይኑ ካብ ሕክምና ወፂኡ ንገዝኡ ተመልሰ። ስርሑ ብሰራሕተኛታትን እናስርሐ ድማ ዕረፍቲ ክወስድ ኣብ ገዝኡ ኮፍ በለ። ደሊና እውን ከምኡ ዝግባእ ሕክምና ተገይርላ ንገዛኣ ተመልሰት። ራሄል ትሓርሰሉ ዕለት ኣኺሉ ሕማም ሕርሲ ሓመመት። ኣዲኣ ወይዘሮ ረዛን መኪና ጸዊዓ ናብ ሕክምና ወሰደታ እሞ ራሄል ኣብ ሕክምና ምስ ኣተወት ብዙሕ ጻዕሪ ተጻዓረት። ድሕሪ ክንደይ ጻዕሪ ብሰላም ተገላገለት። እቲ ምግልጋል ግን ፍርቂ ሓጎስ ፍርቂ ኸኣ መሪር ሓዘን እዩ ኮይኑ። እቲ ን9 ወርሒ ከይተሓለለት ብኹሉ ከይቀሰነት ጸይራቶ ክትጓዓዝ ዝጸንሐት ጥንሲ ንዓለም ስግኡ እምበር ትንፋሱ ክሪኣስ እግዚኣብሄር ኣይፈቐደን። ኮይኑ ኣብ ማህጸና ከሎ እዩ ተጎዲኡ። እቶም ዶክተር ክዛረቡ እናተገበኦም ኣብ ክውን እሞ እንታይ ክዛረበሉ ኢና ብምባል እዮም ስቕ ኢሎም። እምበር ህጻንሲ ብሓፍ ኮድዩ ወላስ ወቕዒዩ ረኺብዎ፣ እቲ ጸጋማይ ጎኑ ሓያል በሰላ እዩ ጸኒሕዎ። ራሄል ድምጺ ዘይብሉ ብኽያት መዓንጣ ከብዳ ሕርር ኢሉ ብየዒንታ ሓፊስ ንብዓት ኮረር ኮረር ክብል ዝረኣየት ኣዲኣ ረዛን ንባዕላ እውን ከቢድ ሓዘን እናተሰምዓ ንራሄል ጥምት ምስ ኣበለታ፣ ራሄል ጓላ ስቕ ኢላ ዘላ ክትመስል ድምጻ ሓቢኣ ክትበኪ ረኣየታ እሞ ከተጸናንዓ ኢላ ኣብ ጎና ተጸጊዓ፣ "ራሄል ጓለይ" ብምባል ብየማናይ ኢዳ ኣብ ጸጉራ እናዳህሰሰት፣ "ኣጆኺ፣ ኣጆኺ ኣይትንብዒ። እዚ እኮ ስራሕ ፈጣሪ እዩ። ደሓር ከኣ ጌና ኢኺ ዘለኺ፣ ተርክቡሉ እንዲኺ እዛ ጓለይ። ሕጂ ግን ኣይትንብዒ፣ ኣባይ ክንባዕ፣ ራሄል ጓለይ" እናበለት ከተጸናንዓ ፈተነት። ራሄል ከምዛ ዝሰምዐታ፣ "ሕራይ ማማየ፣ ዘይተሃንቀውታይ ካልእ ነይርንስ ዝጸንሓኒ ኸኣ ካልእ ስለ ዝኾነኒ እየ። እምበር ኣይኮነን ውሉድካ ነብስኻ ምጥፋእ ከማን ኣሎ" ክትብላ፣ ዶክተር ብደገ ምጽእ ኢሉ ንረዛን ብሽማ ጸዊዑ፣ "ረዛን ንዒ እሞ፣ ንዒ ሓንሳብ" ኢሉ ንደገ ኣውጺኡ፣ ብዛዕባ ናይ ራሄል ጸገማት ክነግራ ኢሉ፣ "ረዛን" ምስ በለ፣ ረዛን እውን እንታይ ክብላ ከም ዝደለየ ክትሰምዕ የእዛና ጸልያ እያ ተጸብያቶ። ዶክተር ናይ ስራሕ ክዳኑ እናዓረየ፣ "ረዛን፣ ሰብኣይ ጓልኪ ምስኣ ድዩ ዝነብር?" ኢሉ ሕቶ ሓተታ። ረዛን ድማ እንታይ ክብለኒ ደልዩ ኢላ ብተርባጽ ውሽጣ እናተቓለወ፣ "ኣይኮነን፣ ሰራሕተኛና እዩ ነይሩ። ነዛ ቆልዓ ኣጥኒስዋ ንዓደይ በጺሐ ክመጽእ ኢሉ ካብቲ ገዛና ምስ ወጸ ኣይተመልሰን። ብኡ ኣቢሉ እዩ ጠፊኡ" ኢላ ኩሉ እቲ ሓቂ ነገረቶ። ዶክተር ጸገማት ናይ ራሄል ክነግራ ደልዩ ድሕሪ ምባል፣ "እሞ ረዛን፣ ጸገም ራሄል ብዝተዓዘብናዮ እዚ ህጻን ብማህረምቲ ተጎዲኡ። ብግቡእ ዘይምክንኻን ዘይምጥንቃቕን፣ ካልኣይ ከኣ ጸቕጢ ትገብሩላ ነይርኩም ዲኹም? ማለተይ ድሌታታ ናይ ነብሰ ጾር ብዙሕ እዩ። ዝደለየቶ እንተዘይረኺባ ኣብቲ ህጻን ጉድኣት ኣለዎ። ምኽንያቱ እቲ ነብሰ ጾር ትዛረቦ ድሌታት ናይቲ ህጻን እዩ። ስለዚ ናይ ሕጂ ኮይኑ እዩ። ብሕጂ ዘሎ ዕድሚኣ ስለ ዝበዝሕ ከቢድ ጥንቃቐ የድልየኩም ኣሎ። ጸቕጢ እውን ኣይትግበሩላ" ምስ በለ፣ ወይዘሮ ረዛን ርእሳ ንመሬት ደፊኣ ትም ድሕሪ ምባል፣ "ሕራይ ዶክተረ፣ ኩሉ እዚ ዝበልካዮ ሓቂ እዩ። ራሄል ጓለይ ተበዲላ እያ። ሕጂ ግን እንቋዕ ጥራይ ብሰላም ተገላገለት እምበር፣ ካብ ሕጂ ንነውስ ኣይትሰከፍ፣ ናተይ ኢለ ክሕዞ እየ" ኢላቶ ናብ ራሄል ተመልሰት። ንራሄል ሒዛታ ድማ ናብ ቤታ ከደት። ኣቶ ግርማይ ኣብ ዓራት ደቂሱ ውሉድ ጓሉ ክሓቁፍ እናተጸበየ፣ ራሄል ምስ ውሉዳ ዘይኮነት ነብሳ ጥራሕ እያ ሒዛ ተመሊሳቶ። ሰበይቱ ወይዘሮ ረዛን ኣብ እዝኑ ሕሹኽ ኢላቶ፣ ርእሱ ኣድኒኑ ሓዘኑ ንውሽጡ ውሕጥ ኣበሎ። ልዋም ተስካር ኣዲኣ ኣኺሉ ሸበድበድ ኮይኑ፣ ሕሩድ ተሓሪዱ፣ ስዋ ተጸሚቑ፣ ዳስ እውን ተሰሪሑ። ነደይ ትዕበ ከመይ ዝበለ ተስካር ገይረን ኣተስከረንኣ። እታ ናይ ሰሙን፣ ናይ ክልተ ሰሙን ሃለኽለኽ ንሓንቲ መዓልቲ ዝኸውን ውራይ ተዛዚሙ፣ ሙሳ እማ ኣስካለ ብዛዕባ መንገደን ክሓስባ ጀመራ። ኣስካል፣ "በቃ በሊ፣ ንዕናይ ዘድልየኪ ክዳውንቲ ክጠራነፊ" በለታ። ልዋም ድማ ኩሉ እቲ ዘድልያ ንብረት ቅድሚ እቲ ውራይ ኣጠርኒፋቶ ጸኒሓ። "ኣነ ደኣ ጠርኒፈ እየ፣ ንኸይድ ጥራይ" በለታ። ኣስካል እንተጠርኒፍኪ ደኣ ንዕናይ ኢላ ንበዓል ኣቦይ ወልደገርግስ ክትፋነዎም ደልያ ንገዛ ጸዊዓ ይኸዳ ከም ዘለዋ ነገርኦም። ዓንዶም ስራሕ ገዲፍዎ ብፍርሒ ዝኣክል ኣብ ገዛ ተዓጽዩ ምስ ድያሪ እዩ እንዳዕለለ እዩ እተን ክሓስበን ኢሉ ዝተዋህበን መዓልታት የሕሊፍወን። ሓሲቡ ሓሲቡ ድማ ክወጽእ ከም ዘለዎ ወሰነ። ብሰንክኻ እዩ ሰብ ሞይቱ ዘሎ ኢሎም እንተሒዞምኒ እኮ ንሕልፈት እየ ክፍረድ። ዕድመይ ሙሉእ ካብ ኣብ እሱር ቤት ዘሕልፎ ይጥዓመኒ ይሕሰመኒ ኣብ ስደት ምሕላፍ ይሕሸኒ ብምባል ሰሊና ሓብቱ ካብ ስራሕ ከይኣተወት ከላ እቲ ግዜ ክጥቀመላ ደልዩ ኣብታ ድያሪ ቀለም ከፍስስ ከምዚ ክብል ጀመረ። ድያሪየይ፣ ሎሚ ቅነ ከይገንጸልኩኺ እየ ቀንየ። ክግንጽለኪ ዘይምኽኣለይ ከኣ ስለ ዘይቀሰንኩ እየ። ሕጂ እውን ውሽጠይ ኣይቀሰነን ዘሎ። ድያሪየይ፣ እንታይ ኢለ ከም ዘዕልለኪ ኩሉ ተሓዋዊስኒ። በየን ከም ዝጅምር በየን ከም ዝውዳእ እኳ እዩ ፋሕፋሕ ኢልኒ። ድያሪየይ፣ ግድን እየ ከዕልለኪ፣ ምኽንያቱ እቲ ጉዳይ ንዓኺ እውን ስለ ዝምልከት። ከምቲ ቅድሚ ሕጂ ዘዕለልኩ፣ ራሄል በታ ሓንቲ መዓልቲ ብዘይ ድሌተይ ዘጓነፈትኒ ፍረ ብርከይ ኣብ ማህጸና ከም ዘሎ ሰላ ሓፍተይ ነጊራትኒ ኢለ ነጊረኪ ነይረ። ብሰሪ እታ ናይ ሓንቲ መዓልቲ ጌጋይ እንሆ ዘዝኸፍአ ይመጸኒ። ንዓይ ዝተሓስበ እምባጋሮ ሃፍቶም ተቐቢልዎ። ባባ ግርማይ፣ እዚ ለዋህ ሰብኣይ ብኢድ ሃፍቶም ከቢድ ማህረምቲ ተሃሪሙ ኣሎ። ኣብ ከመይ ኩነታት ኣሎ ኣይፈልጥን እየ። ከምቲ ሃፍቶም ዘዕለለኒ ተሃስዩ እዩ። ዝድሕን ከማን ኣይመስልን እዩ። ድያሪየይ፣ ከይደ ኣብቲ ዘለዎ ሕክምና ደሃዩ ክፈልጥ ይግበአኒ እዩ። ግን ኣይግበሮ ኣምላኽ እምበር፣ ሞይቱ እንተኾይኑ እኮ ዝመጸኒ ዕጫ ከሎ ጌና ተረዲኡኒ እየ። ድያሪየይ፣ ኣይትቆጥዒ፣ እወ ኣይትሕረቒ። ሕጂ እታ ሓንቲ ኣማራጺ ዘላትኒ ደድሕሪ ሃፍቶም ምኻድ ጥራይ እያ። ንስኺ እውን ካብ እግረይ ኣይትተርፍን ኢኺ። ኣብ ዝኣተኽዎ ኢኺ ክትኣትዊ። ድያሪየይ፣ ምስጢር ህይወተይ ሓደራኺ፣ ሓደራኺ፣ ኣብ በረኻ ከይድርበ ካብ እግረይ ከይትተርፊ ኢሉ ጽሒፉ ወዲኡ፣ ሓንቲ ወረቐት ካብ ማእከል ቀዲዱ ናብ ሰሊና ሓፍቱ ክጽሕፍ ጀመረ። ሰላ ሓፍተይ፣ በዛ ጭራም ወረቐት ይፋነወኪ ኣለኹ። ንዓኺ ምስ ረኸብኩ ዝያዳ ሓጎስ እዩ ተሰሚዑኒ። ዝያዳ እውን ኣብ ዓለም ንኽነብር ተስፋ መሊኡ ፈሲሱ። ሕጂ ግን እንድዒ ኣብ መንገደይ ዘይሓሰብክዎ ሽግራት በዝሐኒ ኣሎ። ሰሉየ፣ ባባ ግርማይ ኣቦኣ ንራሄል ተሃሪሙ ኣብ ሕክምና እዩ ዘሎ። ናብቲ ሕክምና ኬድኪ ደሃዩ ግበሪ። ራሄል እውን ኣብ ከመይ ኩነታት ከም ዘላ ረኣይያ። ኣነ ኣብ ግዜ ዝረኸብኩሉ ዘዕረፍኩሉን ኮይነ ክድውለልኪ እየ። ሰሊተይ፣ ክሳብ ባዕለይ ዝድውለልኪ ኣይትሻቐሊ። ንሱዳን እየ ዝኸይድ ዘለኹ። ሰሊተይ፣ ኣይትሰንብዲ፣ ኣይትጨነቒ። ተስፋ ከበርኺ። ሰሉ ሓፍተይ፣ ብሰላም ንኽኣቱ ጥራይ ጸሎት ግበርለይ። በቃ ኣነ ወሲነ እየ። ህይወተይ ጠንቂ መዋቲ ንስኻ ኢኻ ተባሂለ ኣብ እሱር ቤት ካብ ዘሕልፎ ኣብ ስደት ንኽሕልፎ መሪጸ ኣለኹ። ቻው፣ ደሓን ኩን ሰሉየ ኢሉ ነታ ወረቐት ኣብታ መኣዲ ዝበልዐላ ጣውላ ቢከር መስተ ማይ ጸቒጡ ቦርስኡ ኣንጠልጢሉ ቀትሪ ምድሪ ናብ ገዛ ናይ ሃብቶም ከደ። ሃብቶም እውን ክጽበዮ ጸኒሑ ዓንዶም ምስ መጸ ጠዋሊ ናብ ተስጋሪ ደዊሉ መጺኡኒ ኣሎ በሎ እሞ እቲ ኣስጋራይ ድማ ዝስቀሉላ ቦታ ሓቢርዎም ነታ ቴሌፎን ዓጸዋ። ዓንዶም ግን ውሽጡ ኣይተረጋግአን፣ ብፍርሒ ዝኣክል ጥራይ እዩ ናብቲ ውሳነ በጺሑ እምበር ዳግማይ ስግረ ዶብ ዝበሃል ክወጽእ ዝብል ሓሳብ ኣይነበሮን። በቲ ኩነታት ተደፋፊኡ እዩ ንኽወጽእ ተገዲዱ። ምስ ሃብቶም ሰሳንጣኦም ኣልዒሎም ካብ ኣስመራ ናይ ህዝቢ ኣውቶቡስ ተሰቒሎም ንኸረን ተበገሱ። ኣውቶቡስ ኣዝያ ፈጣን ስለ ዝነበረት መንገዲ 2 ሰዓትን ፈረቓን ብ2 ሰዓት ከረን ደበኽ በሉ። እቲ ኣስጋሪ መሳርሕቱ ሰዲዱ ከምዚ ዝኣመሰሉ ክልተ ሰባት ኣለዉ ኣብቲ እንዳ ኣውቶቡስ ጽንሓዮም እሞ ኣብታ መእከቢት ገዛ ኣብኣ የእትዎም ኢሉ ሰብ ገይሩሎም ጸኒሑ። በዓል ዓንዶም ውርድ ክብሉ ሰብ ተቐቢልዎም ኣብቲ መኽዘን መእከቢት ገዛ ናይቲ ሳምሳራ ኣተዉ። ኣስካል ነቦይ ወልደገርግስ በቲ ዝገብርዎ ዝነበሩ ሓገዝ ብዙሕ ኣመስጊና፣ ንኸይድ ኣለና ኢላ ተፋነወቶም። ዘርእሰናይ እዚ ኹሉ እንዳሰምዐ ከም ዘይሰምዐ እዩ ኮይኑ ኣስቀጥ ኣቢሉ ክትቅበሎ ዝኸብድ ብሰንኪ ስንፍንኡን ታህዋኹን ዝበሰለ ቅጫኡ ባዕሉ ከም ዘሕረረ ንነብሱ እናወቐሰ ንልዋም ኣይኮነን ንዓይ ከም ስመን ትገድፍኒ ኣለኺ ኢሉ ክዛረባ ነዛ ዓይኑ ከማን ደፊሩ ክሪኣ ኣይደፈረን። ትኺድ ኣብ ዝኸደቶ ይጥዓማ ኢሉ ምስ ውሽጡ ተዘራሪቡ ልዋም ካብታ ዓዲ ብምውጽኣ ከም ቅቡል ገይሩ እዩ ንነብሱ ነጊርዎ። ኣቦይ ወልደገርግስን ሰበይቶም ወይዘሮ ዝናብን ኪዳ በላ ሰላም መንገዲ፣ ልዋም ጓለይ ከኣ ኣይትሕመቒ፣ ዓዲ ኣቦኺ ከኣ ኣይትረስዒ፣ ምጽእ ኢልኪ ረኣይና ኢሎም ኣፋነውዋ። ልዋም ንትርሓስ ኣዳና ቻው ይኸይድ ኣለኹ ኢላ ተፋነወታ። ካብ ገደለ ወጽየን ደቀምሓረ ኣተዋ። ካብ ደቀምሓረ ድማ ኣይደንጎያን ናይ ኣስመራ ኣውቶቡስ ተሰቒለን ናይ ሰዓትን ፈረቓን ዝኸውን ጉዕዞ ምስ ተጓዓዛ ኣስመራ ደበኽ በላ። ኣስካል ንልዋም ሒዛ ናብ ገዛ ኣምርሐት። ደቃ መዓስ እያ ትመጸና ኢሎም ብናፍቖትን ብሃንቀውታን ክጽበይዋ ጸኒሖም ርእይ ምስ ኣበልዋ ጎዮም ኣብ ሕቑፎኣ ምስ ኣተዉ ምውጻእ ኣበይዋ። ልዋም ድማ ሕልፍ ኢላ ንሰብኣይ ኣሞኣ ሰላም በለቶ። ሰመረ ሰብኣይ ኣሞኣ ነቲ ክዳውንትን ተቐቢሉ ንገዛ ንልዋም ሰላም ኢሉ ንገዛ መሪሕወን ኣትዩ። ተመሊሱ ድማ ንሰበይቱ ሰዓማ እሞ የዕረፋ በላ ኢልወን ናብ ስርሑ ኸደ። ልዋም ኮፍ ምስ በለት ብጽባቐ ገዛ ናይ ኣሞኣ እናተገረመት ብዓይና ኮለለት። ነሞኣ ድማ ኣንተ እሞ እዚ ገዛኺ ደኣ ክንደይ ክጽብቕ እዩ፣ ኣብ ከምዚ ዓይነት ገዛ ኢኹም ትነብሩ? ኢላ ብምግራም ዝኣክል ሓተተት። ኣስካል እናሰሓቐት ኣብ ህድሞ ንነብር ድዩ ዝመስለኪ ነይሩ? ኣብ ከተማ ኢና እኮ ዘለና ኣንቲ ልዋም ጓለይ በለታ። ደቂ ኣስካል ኣዲኦም መጺኣትሎም ብታሕጓስ ዝኣክል ንደገ ወጺኦም ናብ ጎረቤቶም ማማ መጺኣ ኢሎም ከውርዩ ናብ ናይ ሰሊና ገዛ ተጠወዩ። ካንሸሎ ናይ ሰሊና ጎረቤቶም ተዓጽይዎም ኣብ ኣፍ ደገ ጠጠው ኢሎም እናተዃሕኩሑ ከለዉ ሰሊና ኣብ ስራሕ ውዒላ ንገዛኣ ክትኣቱ ኣብ ኣፍ ደገ ካንሸሎ ደቂ ትፈትዎም ኣስካል ጎረቤታ ረኣየቶም። እንታይ ኮይኖም እዮም ደኣ ዝኹሕኩሕዎ ዘለዉ ነዚ ሓወይ? እንዳበለት ቅርብ ኢላ ሰነደይ ደሓን ዲኹም ደኣ? ኢላ ምስ ሓተተቶም ሰነት ደሓን ኢና ማማየ መጺኣ ክንብለኩም ኢልና ኢና በላ። ሰሊና ስንብድ ኢላ ብሓቂ? ኢላቶም ቦርሳኣ ከየቐመጠት በቲ ዝወዓለቶ ጌራ ነስከል እንቋዕ ብደሓን መጻእኺ ክትብላ ንገዛኣ ከይኣተወት ናብ ኣስከል ከይዳ ኣስከለይ እንቋዕ ብደሓን መጻእኺ ኢላ ስዕም ኣበለታ። ንልዋም እውን ሰላም ኢላታ ኣብቲ ሳሎን ከም ዝደኸመት ከተመልክት ኡፍ ኢላ ካብ ውሽጣ ብርቱዕ ትንፋስ እናስተንፈሰት ኮፍ በለት። ኣስካል ኣንቲ ሰሉ ጓለይ ከመይ ቀኒኹምከ? ዓንዶም ሓውክኸ? በለታ። ሰሊና ንኣስከል ካብ ኣፋ ቁልብ ኣቢላ ዓንዶም ሓወይ ደሓን እዩ። ስራሕ ደኣ እዚ ሳልስቲ የዕሪፎ ኣሎ እምበር ምስራሕስ ይሰርሕ ኣሎ ምስ በለታ ኣስከል ደሓን ዕረፍቲ ኣድላዪ እዩ የዕርፍ ከኣ ቁሩብ የብል ኢላታ ንደገ ወጸት። ልዋም ዓንዶም ዝብል ስም ምስ ሰምዐት ከምዛ ኣብ ዓለም ብዘይካ እቲ ንሳ ትፈልጦ ዓንዶም ካልእ ዓንዶም ዝበሃል ሰብ ዘሎ ኮይኑ ይስምዓ እዩ ነይሩ። ቀጥታ ነቲ ዘረባ ምስ ነብሳ እያ ተኣሳሲራቶ። ዓንዶም ክጽዋዕ ከሎ ካብ ልባ እያ ሰንቢዳ። ኣሞኣን ሰሊናን ከየስተውዕላላ ኢላ ግን ስንባደኣ ንውሽጣ እያ ውሒጣቶ ትም ኢላ። ድሕሪ ቁሩብ ደቓይቕ ምጽናሕ ድማ ኣስካል ንደገ ምስ ወጸት ናብ ሰሊና ጽግዕ ኢላ ስምዒ እንዶ ክሓተኪ ኢላ መእተዊ ዘረባ ክትኮና ሓንቲ ቃል ምስ ወርወረትላ ሰሊና ቃለቦኣ ናብ ልዋም ምልስ ኣቢላ ሕራይ ሕተትኒ ኢላ ሕቶ ናይ ልዋም ክትሰምዕ ተጸበየት። ልዋም ድፍር ኢላ ነቲ ክትፈልጦ ዝተሃወኸት ሕቶ ጀመረት። ዓንዶም ዝበሃል ሓው ኣለኪ? ማለተይ ዓንዶም ዝበሃል ሰብ ስለ ዝፈልጥ እየ። ድፍረት እንተኾይኑ ይቕረታ ኢላ ትሕትናኣ ከተርኢ ድንን በለት። ሰሊና ብውሽጣ እንታይ ይቕረታ ዘሕትት ዘረባ ዶ ተዛሪባ እያ ይቕረታ ትብለኒ ደኣ እንዳበለት ኖ ናይ ምንታይ ይቕረታ? ንዓንዶም ሓወይ ከኣ ትፈልጥዮ ትኾኒ ማለተይ ሰብ ኣበይ ይፈልጦ ስለ ዘይበሃል። ኣበይ ድዩ ዓድኹም? ኢላ ተመሊሳ ሕቶ ሓተተት ሰሊና። ልዋም ህውኽ ህውኽ እናበለት፣ "ናትና ደኣ ገደለይ ዝበሃል" ክትብላ ንሰሊና ልክዕ ብልክዕ ንሱ'ዩ ትፈልጥዮ ዓንዶም ሓወይ ኣብ ገደለይ ዓብዩ ኢላ ምስ ነገረታ፣ ልዋም ደማ ኣካላታ ጠጠው ክብላ ሓደ እዩ ኮይኑ። ንብዓት ደኣ እዩ ዘይመጻ እምበር ቃላት ዘረባኣ ከምዚ እንዳነብዐት ትዛረብ ዘላ ቁርጽርጽ ክብል እዩ ጀሚሩ። "ዓንዶመይስ ብህይወት ኣሎ? ኣታ ኣምላኽ ኣቦይ፣ ሕልሚ ድዩ ወላስ ጋህዲ?" ኢላ ንበይና እናተዛረበት ንኣምላኽ ሓተተቶ። ሰሊና ድማ ኣብ መንጎ እትው ኢላ፣ "ዋእ፣ ደሓን ዲኺ? ምስ ዓንዶም ርክብ ነይርኩም ድዩ? እንታይ ኮንኪ ኢኺ ብህይወት ኣሎ ድዩ ትብሊ ዘለኺ?" ኢላ ዘይበርሀላ ሕቶ ሓተተታ ሰሊና። ልዋም ሕንቕንቕ እናበለት፣ "ነይርኒ ጥራይ ድዩ? ደሓን፣ ኩሉ ክነግረኪ እየ። ንኣሞይ ከይነገርኪ በጃኺ ከም ገለ ጌርኪ ውሰድኒ እሞ ኩሉ እቲ ሓቂ ሽዑ ክትፈልጥዮ ኢኺ" በለታ። ሰሊና ብዘረባ ልዋም ከብዳ ከም ገለ ገይርዋ ኣደንግጽ ኣበለታ። በቲ ሓደ ኸኣ ተገሪማ ዓንዶም መጀመርታ ዝተራኸበሉ የዕልልዋ ነይሩ እዩ። ሰሊና ግን ምስቲ ጻዕቒ ስራሕ ኣይዘከረቶን። "ሕራይ፣ ክወስደኪ እየ፣ ኣጆኺ" ኢላ ንልዋም ኣረጋግአታ። ልዋም ግን ኣይተረጋግአትን። በቲ ሓደ ምእማን ስኢና፣ በቲ ሓደ ኸኣ ከመይ ኢለ እየ ገጽ ዓንዶም ክርኢ ኢላ ኣስካል ብኽሽነ ጸኒሓ፣ "ኣለኺ እንዶ?" ኢላ ምስ ኣተወት ሰሊና፣ "ኣለና ኣስካለይ፣ እሞ ገዛ በጺሐ ክመጽእ ክዳነይ ቀያይረ እሞ ብሓንሳብ ቡን ክንሰቲ ኢና" በለታ። ኣስካል ሕራይ ክትብላ ሒሕ ክትብልን ልዋም፣ "ኣነ ኸኣ ምሳኺ ዶ ክበጽሕ ክመጽእ?" በለታ። ኣስካል፣ "ክዳንኪ ከይቀየርኪ?" ኢላ ሕቶ ኣቕረበትላ። ልዋም፣ "ደሓን ዘይብጽሕ ኢለ እየ ክመጽእ" ኢላታ ተተሓሒዘን ናብ ገዛ ሰሊና ተበገሳ። ልዋም ንዓንዶም ናይ ብሓቂ ድዩ ብኣካሉ ክሪኦ ኢላ ደድሕሪ ሰሊና እናኸደት ከላ፣ ሰሊና ካንሸሎ ከፊታ ነቲ ማዕጾ ናይ ገዛ እንተረኣየቶ ብደገ ተዓጽዩ። ምስ ነብሳ ድማ ተዘራረበት። "እዋእ፣ ገዛ ዓጽዩ ደኣ ናበይ እዩ ወጺኡ?" ኢላ ካብ ቦርስኣ መፍትሕ ኣውጺኣ ክፍት ኣቢላ ንልዋም መሪሓታ ንውሽጢ ገዛ ኣተወት። ቦርስኣ ከየቐመጠት እቲ መልእኽቲ ዝሓዘለት ወረቐት ኣብቲ ጣውላ ቢከር ተጸቒጣ ረኣየታ። ብሓንሳብ ገለ ፍርሒ ኣብ ነብሳ ወሪርዋ ቀጥቀጥ እናበለት ነታ ወረቐት ካብቲ ጣውላ ኣልዒላ ከተንብባ ጀመረት። ራሄል ነቲ ን9 ወርሒ ኣብ ማህጸና ጸይራቶ ኣብ ኣፍን ዕርበትን ዝተጎድኣ ፍረ ማህጸና ናተይ ስለ ዘይኮነ እዩ እግዚኣብሄር የሕድግኒ ኢላ ነቲ ሓዘን ካብ ውሽጣ ኣውጺኣ ሓድሽ ህይወት ክትመርሕ ምስ ነብሳ ተረዳዲኣ። ስድራኣን ኣቦኣን ኣዲኣን ድማ ኣብ ጎና ኮይኖም ኣጆኺ ክብልዋ ጀመሩ። ራሄል ንዓንዶም ካብቲ ሃንቀው ኢላ ትጽበዮ ዝነበረት ብመጠኑ ከተጉድሎ ጀሚራ። ንነብሳ ናብቲ ናይ ቀደም ንኽትመልሳ ኣቶ ግርማይ ከምዚ ክብል እዩ ክምዕዳን ከረድኣን ጀሚሩ። ራሄል ጓለይ፣ ዝሓለፈ ቃንዛን ትዝታን ይኣክል። ንዘይደልየካ ሰብ ምድላይ ማለት ኣብ በረድ ከም ምጽሓፍ ማለት እዩ። ዓንዶም ንገንዘብና እምበር ንዓኺ ከም ዘይደልየኪ ብግብሪ ኣርእዩና እዩ። ሕጂ ድማ ንስኺ ንዕኡ ረሲዕኺ ሓድሽ ህይወት ንኽትምስርቲ ተበገሲ። ንዓኺ ዝኸውን ከመይ ዝበለ ሰብኣይ ከምጽአልኪ እየ። ጥራይ እዛ ርእሰይ እሞ ትሕወየለይ፣ ከይወዓልኩ ከይሓደርኩ ከመርዕወኪ እየ እዛ ጓለይ። ምስ በላ ወይዘሮ ረዛን ኣብ መንጎ እተው ኢላ፣ እወ ራሄል ጓለይ፣ ኣነ ወላ ልክዕ ከምዛ ናይ ኣቦኺ እዩ ዘሎ ሓሳበይ። ሕጂ ውራይ ነብስኺ ምግባር ጥራይ እዩ ኢሎም ብዙሕ ተስፋ ሃብዋ። ዓንዶም ምስ ሃብቶም ተመራሪሖም ኣብቲ ናይቲ ኣስጋሪ መእከቢ ሰባት ኢሉ ዝፈልያ ገዛ ምስ ኣተዉ፣ ክሸይን ኢሉ ናብ ዓይኒ ምድሪ ኣተወ እሞ፣ ኣብቲ ዓይኒ ምድሪ ኣትዩ ንበይኑ ምስ ውሽጡ ክዘራረብ ጀመረ። ኣብቲ መስትያት ምስልኻ ከመይ ኣለኻ ንኽትርእየሉ ኢሎም ዝተኸልዎ እንዳረኣየ ቁሩብ ደቓይቕ ዝን ምስ በለ፣ እቲ ኣብቲ መስትያት ዝረኣዮ ዘሎ ምስሉ ልክዕ ከም ትንፋስ ዘለዎ ተመሲሉ ክዛረቦ ጀመረ። ዓንዶም ኢሉ ንሽሙ ምስ ኣድመጸ፣ ዓንዶም ፍርሕን ምግራምን ተሓዊስዎ የማን ጸጋም ቀባሕባሕ በለ። እቲ ኣብቲ መስትያት ዝረኣዮ ዘሎ ምስሊ ከምዚ ክብል ተዛረቦ። ዓንዶም፣ እዚ ትኸዶ ዘለኻ መንገዲ ክጎድኣካ እምበር ኣይክጠቕመካን እዩ። መንገድኻ እሾኽ እዩ ተዘሪእዎ ዘሎ። እዚ ዝነግረካ ዘለኹ ጥሒስካ ምስ ትኸይድ ብህይወት ኣብ ዓለም ኣይክትቅጽልን ኢኻ። እዚ ምሳኻ ዝኸይድ ዘሎ ዋላ ኣሽሓት ዶላር ክፈል እንተተባሂሉ ንኽኸፍል ሙሉእ ዓቕሚ እዩ ዘለዎ። ንስኻ ግን ኣይኮነን ዶላራት ክትከፍል ድራር ዕለትካ ከማን የብልካን። እቲ ብድሕሪት ገዲፍካያ ዘለኻ ገዛኻ ልዕሊ ማንም ንስኻ ትፈልጣ። ኣነ እዚያ ዝብለካ ዘለኹ እንተ ጌርካዮ ዝሕሸካ ናብታ ማሙቕ ገዛኻ ተመለስ ኢልዎ። ልክዕ እቲ ድምፂ ብሓንሳብ ሃጠመ። ዓንዶም ድማ ብፍርሒ ኣብ ዝኣትዎ ጠፊእዎ ምስቲ ላንጋ ላንጋ ኮይኑዎ ዝጸንሐ ኣብ ኣንከለዩ ንኽምለስ ወሰነ። ብቕልጡፍ ካብቲ ዓይኒ ምድሪ ወፂኡ ናብ ሃብቶም ተመልሰ። ሃብቶም ርእዩ ምስ ኣበሎ እንታይ ኮይኑ ኢሉ ብስምባደ ደሓን ዲኻ ኢሉ ምስ ሓተቶ ዓንዶም እንቃዓ እንቃዓ እናስተንፈሰ ሃብቶም ኣነ ውሽጠይ ሕማቕ ኣለኹ። እዚ ንኸዶ ዘለና መንገዲ ድማ የፍርሓኒ ኣሎ። በቃ ኣነ ክምለስ እየ ኢሉ ምስ ነገሮ ሃብቶም ተገሪሙ እንታይ ክምለስ እየ ኢሉ ሰሚዕወሉ እንከሎ ከም ዘይሰምዖ ንኽደግመሉ ይሓተቶ። ዓንዶም ርእሱ እናነቕነቐ እወ ክምለስ እየ ሃብቶም ሓወይ፣ ኣነ ብጣዕሚ እየ ፈሪሐ ዘለኹ። በዚ መንገዲ እዚ እንዳ ባባ ግርማይ ዝበሉ ይበሉኒ ዋላ ይእሰሩኒ በቃ ክምለስ እየ። ንዓኻ ሰላም መንገዲ ግበረልካ፣ ኣነ ግን ክምለስ እየ። ቻው ከይደ ኣለኹ ኢልዎ ካብቲ መኽዘን በሪሩ ወፂኡ ናብቲ እንዳ ኣውቶቡስ ተመልሰ። እቲ እንዳ ኣውቶቡስ ቅድሚ ሕጂ ካብ ሕክምና ሃዲሙ ነስመራ ክምለስ ከሎ ርእይዎ ስለ ዝነበረ ወላ ሓንቲ ኣይጠፍኦን፣ ትኺሉ እዩ ኸይዱ። ሃብቶም ድማ ነተስጋራይ ቀጥታ ዓንዶም ገዲፍዎ ምስ ወፀ ደው ኢሉ እታ ካልኣየይ ተጣዒሱ ገዲፍኒ ኸይዱ ኣሎ። ሕጂ ብቕልጡፍ ኣውፅኣኒ ንዓይ፣ ምኽንያቱ ዝኾነ ከጋጥም ስለ ዝኽእል ካብዚ ቦታ እለየኒ ኢሉ ስክፍትኡ ኸይነገረ ብድብዱብ ንኸውፅኦ ሓበሬታ ኣመሓላለፈ። እቲ ኣስጋራይ ድማ ዘረባ ሃብቶም ሰሚዑ ጠዋሊ ንኸውፅኦ መኪና ሰዲዱ ካብቲ መኽዘን ኣውፂኡ ንኣልቡ ዝበሃል ዓዲ ጠዊ ጠዋዊ ወሰዶ። ኣብኡ ኣብቲ ኣልቡ ዝበሃል ዓዲ ካልኦት ክሰግሩ ዝደለዩ ሰባት ኣቐሚጡ እዩ ጸኒሑ። ንሃብቶም ድማ ናብኦም ሓወሶ። ዓንዶም ኣብቲ እንዳ ኣውቶቡስ ዝኸዳ እንተመጽኦ ተጸበዩ። ኣውቶቡስ ከረን ኣብ ሽዑ በጺሐን ኩሎም እቶም ኣውቲስታታት ኣይንኸይድን ኢና እናበሉ ኣበይዎ። ዓንዶም ክስበ ጥራይ ብዙሕ ሰዓታት እዩ የሕልፉ ነይሩ። ክሓድር እንተደለየ ንኽሓድር ግን ዓቕሊ ስኢኑ ናብ ሓደ በዓል ንእሽቶ ቴታ ብምስትየ ዝተሰነፈ መንእሰይ ቀሪቡ ሓወይ ኢሉ ጸውዖ። እቲ ሰኺሩ ዝነበረ መንእሰይ ጭልምልም እናበለ ዝጥምታ ዝነበረ ይዒንቱ እናጠመተ ኣብየት በሎ። ዓንዶም መሽከንከን ኢሉ ነስመራ ክኸይድ ደልየስ ኣውቶቡስ ስኢነ፣ በጃኻ ዝኾነ ስራሕ እንተዘይብልካ ናይ ኩንትራት ወላ ክኸፍለካ እየ፣ ክትወስደኒ ትኽእል ዲኻ ኢሉ ሕቶ ኣቕረበሉ። ወዮ መንእሰይ ብመስተ ተሰኒፉ ዝዛረቦ ኸማን ኣይፈልጥን እዩ ነይሩ። ጸገም የለን ተሰቐል ኢልዎ መንገዲ ናይ ኣስመራ ሄሎም ፈለምዎ። ኣውቲስታ ነቲ ን10 ዓመታት ሙሉእ ዘይምቁራጽ ዝዝውራ መኪና ካብ ዓቐን ንላዕሊ ፍጥነት ገይሩላ ምቁጽጻር ስኢንዎ ኣብ ሓደ ኣንጎሎ ንኸዕርፍ ኢሉ ፍሬኖ መኪንኡ ክሕዝ እንተደለየ ሰሊና ነታ ወረቐት ዓው ኢላ ከምዚ ክትብል ንልዋም እንዳስምዐት ኣንበበቶ። ሰሊ ሓፍተይ፣ በዚ ጭራም ወረቐት እፋነው ከለኹ ንዓኺ ምስ ረኸብኩ ዝያዳ ሓጎስ እዩ ዝተሰሚዑኒ። ዝያዳ እውን ኣብ ዓለም ንኽነብር ተስፋይ መሊሱ ፈሲሱ። ሕጂ ግን እንድዒ ኣብ መንገደይ ዘይሓሰብክዎ ሽግራት በዝሐኒ ኣሎ። ሰሊ ሓፍተይ፣ ባባ ግርማይ ኣቦኣ ንራሄል ተሃሪሙ ኣብ ሕክምና እዩ ዘሎ። ናብቲ ሕክምና ኸይድኪ ድሃዩ ግበሪ። ራሄል እውን ኣብ ከመይ ኩነታት ከም ዘላ ረኣያ። ኣነ ኣብ ግዜ ዝረኸብኩሉ ዘዕረፍኩሉን ኮይነ ክድውለልኪ እየ። ሰሊተይ፣ ክሳብ ባዕለይ ዝድውለልኪ ኣይትሻቐሊ። ንሱዳን እየ ዝኸይድ ዘለኹ። ሶልየ፣ ኣይትሰንብዲ፣ ኣይትሻቐሊ፣ ተስፋ ከበርኺ፣ ሶለ ሓብተይ፣ ብሰላም ንኽኣቱ ጥራይ ጸሎት ግበርለይ፣ ኢላ ነብሳ ራዕራዕ እናበላ ኣንቢባ ምስ ወደአት ብየዒንታ ቀጢን ማይ ዝመስል ንብዓት ዘረር ዘረር በለ። ልዋም እውን ኣብ ዘላቶ ተኾርምያ፣ እዋይ ዕድል፣ ዓንዶመይ፣ ዓንዶመይ በጃኻ ተመለስ፣ ኢላ ነቶም ኣብቲ ገዛ ዝነበሩ መላእኽቲ ብስረታውያን ቅዱስ ገብርኤል፣ ሊቀ መላእኽቲ ቅዱስ ሚካኤል፣ ሊቀ ሰማኢ ቅዱስ ጊዮርጊስ ብዓይና እናኾለለት፣ ኣቶም መላእኽቲ፣ እንታይ እዩ በደለይ እዚ ኹሉ ሕሰም? በጃኹም፣ በጃኹም ብሓንቲ ዕድል ሃቡኒ ገጽ ዓንዶም ክርኢ። ብድሕሪኡ ዝደለኹምዎ ትገብሩ። ሕጂ ግን ከምቲ ንዓይ መሪሕኹም ናብዚ ቦታ ዘምጻእኹምኒ፣ ንዓንዶም ድማ ካብቲ መንገዲ ምለሱለይ፣ ኢላ ንብዓታ ንመሬት ቁልቁል ዝኣፉ ደኒና ከዓወቶ። ሰሊና ንልዋም ሪኣ ትርር ክትብል ከም ዘለዋ ተረዲኣ። ተስኢ ኣጆኺ እሞ፣ እዚ ንብዓትና ዝገደደ ሓዘን ከየምጸልና፣ በጃኺ ተስኢ፣ ኢላ ንልዋም ካብቲ ደኒና ንብዓት ትኽዕወሉ ዝነበረት ደጊፋ ተስአታ። ልዋም ቀስ ኢላ ተሲኣ ሕንቕንቕ እናበለት፣ ኣንቲ ሰሊና ሓብተይ፣ ኣነ እኮ ግርም ዝብለኒ ዘሎ፣ እዚ መርገምና ይውዳእ እንድዩ። ሕቶይ እኮ ኮይኑኒ። በቃ ስቕ ኢልና ኣብ ንብዓት ክንነብር፣ ሓንቲ መዓልቲ ልብና ኣውዲቕና ከይተሓጎስናን ከይሰሓቕናን። እዛ ዓለም ግን ፍትሓዊት ኣይኮነትን። ንምንታይ እዚ ኩሉ ፈተነ? ንምንታይ ኸ ትኽ ኣቢሉ ናብዚ ቤትና ኣምጺእኒ? ቃንዛይ እምበር መወዳእ ኣብዩ። ኢላ እናማረረት ከላ ስካል ደንጉየንኣ፣ እንታይ ትገብራ ኣለኽን ደኣ? ንኽትብለን ማዕጾ ከፊታ ናብቲ ገዛ ኣተወት። ኣቦይ ወልደገርግስ ዘርእሰናይ ወዶም ንኸየማርር ኢሎም ምስ ወይዘሮ ዝናብ ሰበይቶም ተዘራሪቦም፣ ልዋም ካብቲ ዓዲ ክትወጽእን ንሶም ንትርሓስ ኣዳን ልዋም ንዘርእሰናይ ወዶም ንመርዓ ሓተትሉ። ትርሓስ ኣብ ቀረባ ግዲ ጸኒሓ ንዘርእሰናይ ምስ ተባህለት ኣብኡ ከላ ብዘይ ዝኾነ ዘረባ እያ ሕራይ ኢላ። ስድራ ትርሓስ ምስ እንዳ ኣቦይ ወልደገርግስ ተዘራሪቦም ሕጸኦም መርዕኦምን ብሓደ ቆጸርዎ። ዘርእሰናይ እውን ንትርሓስ ኣይጸልኣን። ልቡ ብፍቕሪ ልዋም ሸፊቱ ዝነበረት፣ ሕጂ ግን ልቡ ናብ ትርሓስ ኣግዒዝዋ ምስ ትርሓስ ሓዳር ንኽገብር ወሲኑ፣ ነቲ መርዓ ከቀላጥፍዎ ከም ዘለዎም ንስድርኡ ኣትሪሩ ነጊርዎም እዩ። ትርሓስ እውን እታ ዕለት ጋማኣ ክትሪኣ ኣመና ተሃዊኻ ንስድራኣ ከምዚ ክትብል ተዛረበቶም። ኣቦየ፣ ኣደይ፣ ንኸተመርዐውኒ ካብ ወሰንኩም እዚ መርዓ የቀላጥፍዎ፣ በለቶም። ስድራኣ ድማ ታህዋኽ ጓሎም ሪኦም ነቲ መርዓ ኣቀላጠፍዎ። መዓልትን ከልብን ከይጸዋዕካዮም እዮም ዝመጹ ዝብልዎ፣ እቲ ዝቖጸርዎ ዕለት መርዓ እንዳጎየየ ደበኽ በለቶም። ተሸባሸብ ኮይኑ፣ ዘርእሰናይ ምስ ትርሓስ ብሕጊ ቤተ ክርስቲያን ናይ ኣቦታት ወግዒ ቃል ኪዳን ኣሲሩ ናብራ ሓዳሩ ንኽመርሕ ናትና ኢሎም ተተሓሕዝዎ። ሃብቶም ምስቶም ኣብ ኣልቡ ተኣኪቦም ዝጸንሑ ሰባት ተሓዊሱ ጉዕዞ ናይ ሱዳን ፈለምዎ። ካብ ኣልቡ ብጸላም ወጺኦም መንገዲ ሱዳን ብትጉህ መንፈስ ክጓዓዙ ጀመሩ። ነዚ ጉዕዞ ድማ እቲ ኣስጋራይ ቀቅድሚኦም ይኸይድ፣ በዓል ሃብቶም ከኣ ደድሕሪኡ እናኸዱ ነቲ መንገዲ ከም ማይ ሰተይዎ። ንኹሉ ነቲ ጎልጎል ወዲኦም ልክዕ ኣብቲ ዶብ ምስ በጽሑ፣ ካልኦት መሳርሕቱ ሓንቲ ዕሽግቲ ናይ 70 ሊትሮ ነዳዲ ጽዒና ምስቲ ኣውቲስታ ክልተ መናእሰያት ገጾም ብሽፍኑ፣ እቲ ሓደ ትግርኛ ዝዛረብ፣ እቶም ክልተ ድማ ቤን ዓሚር ድዮም ወላስ ራሻይዳ ዘይፍለጡ ብቋንቋ ዓረብ ዝዛረቡ ተቐቢሎም ኣብቲ መኪናኦም ጽዒኖም ነቲ ሒዞምሎም ዝመጹ ኣስጋራይ ገዲፎም ንኸሰላ ገጾም ኣምርሑ። እታ መኪና ብርቱዕ ናህሪ ስለ ዝነበራ ኣብቲ ዝደለይዎ ጽምጽም ዝብል በረኻ ንኹሎም ያላ ውረድ ኢሎም ኣውረድዎም። ዓንዶም ነቲ ሰኽራም ኣውቲስታ ስቕ ኢሉ እዩ ዝዕዘቦ ነይሩ። ኣውቲስታ ልክዕ ኣብቲ ኣንጎሎ ፍሬኖ መኪንኡ ምሓዝ ኣብይዎ ንሱን መኪንኡን ሳልሳዮም ዓንዶም ናብቲ ቅድሚኡ ዝነበረ ቁልቁል ስዒራቶ ክልተ ግዜ ኣንካላበተት። መኪና ብቕድሚኣ ተዳዕሚሳ፣ ብመስተ ዝተሰነፈ ኣውቲስታ ድማ ልክዕ ሓንቲ ግዜ ግምጥል ኢላ፣ ካልኣይ ከይደገመት ከብዱ ተዓቢሱ ምስትንፋስ ብምስኣኑ ኣይደንጎየን፣ ትንፋሱ ብኡ ንብኡ እዩ ኣብቲ መኪና ተሪፉ። ዓንዶም ድማ እቲ ብሸነኽ ጸጋም ዝነበረት ቤትሮ ኣብ ርእሱ ሃሪምዎ፣ ብዙሕ ደም እናፈሰሶ ከሎ፣ ምስኡ ካብ ፍረ ነብሱ በቲ ብቕድሚኡ ዝነበረ ኩርሲ ናይቲ ኣውቲስታ ተሃሪሙ ከቢድ ማህሰይቲ እዩ በጺሕዎ። ብገበታ ቃንዛ እናተሰሓገ ከሎ፣ ሓደ ኣምላኽ ዝለኣኾ ዓባይ ናይ ጽዕነት መኪና ሒዙ ደድሕሪኦም ክመጽእ፣ ነቲ መኪና ክትግልበጥ ምስ ረኣያ፣ ሰንቢዱ መኪንኡ ጠጠው ኣቢሉ ብጉያ ናብኦም ወረደ። ዓንዶም ድምጸ በሪኹ፣ "ኡይ፣ ኣታ ኡይ፣ ኣታ፣ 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 ኣታ ሰብ የለን ድዩ?" ክብል ምስ ጀመረ፣ እቲ ብኣምላኽ ዝተላእኸ ሰብ፣ "ደሓን ዲኹም ሓወይ? ደሓን ዲኹም?" ኢሉ ሓተቶም። ዓንዶም ብርቱዕ ቃንዛ ስለ ዝነበሮ፣ "ኡይ፣ ኣታ፣ ኣታ እንታይ ክንድሕን? ንዓ በጃኻ፣ እመውት ኣለኹ፣ እመውት ኣለኹ፣ ርድኣኒ፣ ኣታ ርድኣኒ!" ኢሉ ብኣውያት ገይሩ ነቲ ወዲ ሽርሽር ኣበሎ። መንእሰይ ተሸርሺሩ ናብ መደበር ፖሊስ ደዊሉ፣ እቲ ዘለውዎ ቦታ ብትኽክል ሓቢርዎም ናብቲ ኣውቲስታ ጎዩ ብህይወት ኣሎ ድዩ የለን ኢዱ ናብ የማናይ ክሳዱ ሰዲዱ ንትንፋሱ ረኣየ እሞ፣ ኣውቲስታ ግን ብህይወት ኣይነበረን። መንእሰይ ነብሱ ቀጥቀጥ እናበሎ ንዓንዶም፣ "ኣጆኻ፣ ኣጆኻ፣ ኣጆኻ ዝሓወይ" እንዳበለ ካምችኡ ቀዲዱ ነቲ ብርእሱ ዝፈስስ ዝነበረ ደም ክኽልክለሉ ኢሉ እንዳኣሰረሉ ከሎ፣ ፖላይስ ናይ ቀዳማይ ረድኤት መኪና ሒዞም ኣብቲ ቦታ ደበኽ በሉ። ዝኾነ መርመራ ክገብሩ ክልተ ፖላይስ ነቲ ናይ ጽዕነት መኪና ሒዞም ቴሌፎን ንዓንዶም ነቲ ሬሳ ኣውቲስታ በቲ ናይ ቀደም ረድኤት መኪና ጽዒኖም ነስመራ ብቕልጡፍ ሰደድዎም። ነቲ መንእሰይ ዘድልዮ ሕቶታት ሓቲቶም ነታ መኪና ተፍታሽ ምስ ገበሩላ ክልተ ቴሌፎንን ናይቲ ኣውቲስታን ናይ ዓንዶምን ዲያርን ክዳውንትን ዝሓዘ ቦርሳ ዓንዶም ሒዞም በታ ናይ ጽዕነት መኪና ገይሮም ነስመራ ኣተዉ። ናይቲ ኣውቲስታ ቴሌፎን ዓባይ እያ ነይራ። ምስኡ ፓስዎርድ ስለ ዝነበራ ክኸፍትዋ ኣይከኣሉን። ናይ ዓንዶም ግን ንእሽቶ ኖክያ ስለ ዝነበረት ብቕድሚት ዝጸንሖም ቁጽሪ ጠዊቖም ምስ ደወሉ ናይ ሃፍቶም ኮይኑ ጸኒሑ። ሃብቶም ድማ ዶብ ስለ ዝሰገረ እታ ቴሌፎኑ ምስራሕ ኣበየቶም። ንዕኡ ገዲፎም መሊሶም ኣብ ታሕቲ ዝነበረት ናይ ሰሊና ቁጽሪ ደጊሞም ደወሉላ እሞ ቴሌፎን ሰሊና ሳልሰይቲ ኮይና ኣብ ቦርስኣ ተዓሺጋ ቫይብረት እናገበረት ሰማዒ ኣይረኸበትን። ቀቢጾም ናብቲ ሕክምና ከይዶም ቤተሰቦም ክሳብ ዝረኽቡ ኮለል በሉ። ዓንዶም ርእሱ ተሓኪሙ ነታ ዝተሃሰየ ፍረ ነብሱ በረን እናገበሩ ግቡእ ክንክን ክገብሩሉ ጀመሩ። ነቲ ሬሳ ዝኾነ መንእሰይ ድማ ኣብ ፖርትፎሊዮ መንነት ኣሲራ ጸኒሕዎም ንስድርኡ ረኺቦም ናብ ስድርኡ ረከብዎ። ኣስካል ብደገ ማዕጾ ከፊታ እትው ምስ በለት፣ ንልዋም ክትነብዕ ሰሊና ድማ ኣጆኺ ኢላ ክትጸናንዓ ርእይ ኣበለተን። ሰንቢዳ ኣብ ኣፍ ደገ ኮይና፣ "ዋይ ደቀይ፣ ኣታ ደሓን ዲኽን? እንታይ ኣጋጢሙ?" ኢላ ምስ ሓተተተን፣ ክልቲኤን ልዋምን ሰሊናን ሰንቢደን ሸበድበድ እናበላ፣ "ወላ ሓንቲ፣ ደሓን ኢና ኣስካለይ" ኢለን መለሳላ። ኣስካል ኩነታት ተዓዚባ፣ "እንታይ ክድሕና ደኣ? እንታይ ክን ኮይንክን? ንገራኒ" ኢላ ብሕቶ ምስ ኣዋጠረተን፣ ሰሊና ንኣስካል ዓይኒ ዓይና እናጠመተት፣ "ኣስካለይ፣ ዓንዶም ሓወይ እንድዩ ንሱዳን ይኸይድ ኣለኹ ኢሉ ወረቐት ጽሒፉ ኣብዚ ገዲፍለይ ጸኒሑ" ምስ በለት፣ ኣስካል እውን ካብቲ ዝሰንበድኦ ስንብድ ኢላ፣ "እዋይ ወደይ፣ እንታይ ሓሲቡ ደኣ ጓለይ?" ኢላ ድሕሪ ምሕታት፣ ልዋም ነቲ ንብዓታ "እንታይ ኮይንኪ ትነብዒ ኣለኺ?" ከይትብላ፣ ኣሞኣ ኣስካል ሕንስስ ኣቢላ ብኽልተ እግራ ኣብ ጎኒ ሰሊና ቆይማ ጠጠው በለት እሞ፣ ኣስካል ድማ ኣብ ገዛ ቡን እናሰተያ እንታይ ክገብራ ከም ዘለወን ንኽዘራረባ፣ "ንዓናይ እሞ ንገዛ" በለተን። ሰሊና ሕራይ ኢላ ክትከይድ ቴሌፎና ካብ ቦርሳ ኣውጺኣ እንተረኣየታ ደወል ናይ ዓንዶም ናይ ሽዑ ቅድሚ ቁሩብ ሰዓታት ተደዊሉ ጸንሓ እሞ፣ "እውይ ዓንዶም ሓወይ እንድዩ ደኣ ደዊሉ ጸኒሑ" ኢላ ዓው ኢላ ንኽልቲኤን ምስ ነገረተን፣ ልዋም ኣሞኣ ኣስካል እንታይ ክትብለኒ እያ ከይበለት፣ "ኡይ ዓንዶመይ ደዊሉ?" ኢላ ሕቶ ምስ ኣቕረበት፣ ኣስካል ተገረመት። ምስ ብውሽጣ ድማ ተዘራረበት። እዋእ፣ እዛ ቆልዓ ደኣ እምበር ዶ ኸ ብጥዕና እያ? ኣበይ ትፈልጦ ኮይና እያ ክንድዚ ትስንብድ? ኢላ ምስኡ ድማ እቲ ትነብዖ ዝነበረት ንብዓት ሪኣ ከተሓሳስባ ጀመረ። ኣብታ ሰዓት እቲኣ ግን ኣይተዛረበትን። ብዛዕባ ዓንዶም ጥራይ እያ ትዛረብ ነይራ። እሞ ደውልሉ፣ ኣበይ ኢኻ ዘለኻ በልዮ። ኢላ ንሰሊና ቃል ምስ ኣስምዐት፣ ሰሊና ንሕቶ ናይ ልዋም ከይመለሰት ደወለትሉ። እቶም ፖላዊስ ድማ ነታ ቴሌፎን ዓንዶም ኣብ ኢዶም ሒዞማ ጸኒሖም ብቕልጡፍ ከይደንገዩ ተቐበልዋ። ሰሊና ሄሎ ከይበልዋ ከለዉ ባዕላ ሄሎ ዓንዶም ሓወይ በለቶም። ኣብኡ ዝነጸጊዕዋ ዝነበረ ፖሊስ ሄሎ ኣነ ዓንዶም ኣይኮንኩን፣ ሓፍቱ ዲኺ? ኢሉ ሕቶ ምስ ኣቕረበላ ሰሊና እወ ሓፍቱ እየ፣ መን ኢኻ? ኢላ መን ምዃኑ ንኸተረጋግጽ ሓተተቶ። ፖሊስ መን ምዃኑ ከይነገረ ሓውኪ ኣብ ሕክምና እዩ ደቂሱ ዘሎ፣ ሕጂ ብቕልጡፍ ምጽዮ ኢሉ ነቲ ዓንዶም ደቂሱሉ ዘሎ ሕክምና ሓበርዋ። ነታ ቴሌፎን ዓጸዋ። ሰሊና ሓውኪ ኣብ ሕክምና እዩ ደቂሱ ዘሎ ዝብል መቓልሕ ዝዓይነቱ ኣብ ጉንዲ እዝና ጅው ምስ ኣበላ ቴሌፎን ተዓጽወት። ልባ ከም ዝጠፍኣ ቀባሕባሕ እናበለት ንኽልቲኤን ንልዋምን ንኣስከልን ዓንዶም ኣብ ሕክምና ደቂሱ ከም ዘሎ ነገረተን። ሰለስቲኤን ብሓንሳብ ተተሓሒዘን ናብቲ ሕክምና ጎየያ። ሃብቶም ነቲ ጽምጽም ዝብል በረኻ ሳህራዕ ዝዓይነቱ ብዓይኑ እናኾለለ እንታይ ክብልዎም ከም ዝደልዩ ዘረባኦም ክሰምዕ ተሃወኸ። ሓደ ካብቶም ኣስገርቲ መጺኡ ድማ ኤርትራዊ ምዃኑ ንኸይፈልጥዎ ከይተሰከፈ ቴሌፎን ካብ ጅቡ ኣውጺኡ፣ ያላ ያላ ኩላትኩም ነናብ የሕዋትኩም ደዊልኩም 2600 ዶላር ኣውርዱልና በልዎም ኢሉ ብሃፍቶም ጀመረ። ሃፍቶም ዝተሰማምዖ ብ1500 እዩ ነይሩ። 2600 ምስ ሰምዐ ግን የሕዋቱ እንከለዉ ኣነ ወላ ሓደ ሰብ የብለይን፣ ካብ 1500 ንላዕሊ ቅርሺ ኣይከፍልን እየ በሎም። ኣብ ትሕቲኡ ከም ዘሎ ረሲዑ ንቕጽንኡ ከርኢ ፈተነ። እቲ ራሻይዳ ኣውቲስታ ናይታ መኪና ነቲ ኤርትራዊ እንታይ እዩ ዝብል ዘሎ ኢሉ ምስ ሓተቶ፣ እቲ ኤርትራዊ ኣይከፍልን እየ ይብል ኣሎ ኢሉ ብጥራኣዩ ነገሮ እሞ፣ እቲ ራሻይዳ ድማ ካብቲ ጋቢና ክንዲ ገለ ዝኸውን ዱላ ኣውጺኡ ብርኪ ብርኩ ቀራሰሞ። ሃብቶም፣ ኡይ ኣታ ኣታ ክኸፍል እየ፣ በጃኻ ግደፈኒ፣ በጃኻ ግደፈኒ ኢሉ ሽዓ ንሽዓዩ ዘረባኡ ቀይሩ። ከምቲ ዝበልዎ ነናብ የሕዋቶም ደዊሎም ድማ ኣውርዱልና 2600 ተባሂልና ኣለና በልዎም። የሕዋት ሃፍቶም ርኹባት ስለ ዝነበሩ ጠዋሊ ነታ ኣስጋራይ ኣራኽበና ኢሎም ነቲ ትግርኛ ዝዛረብ ዝነበረ ኤርትራዊ ረኺቦም ከውርድሉ ከም ዝኾኑ ንሃብቶም ንኻርቱም ከብጽሕዎ ነጊሮም ተረዳድኡ። ኣቶ ግርማይ ደሓን ኮይኑ ካብ ዓራቱ ተሲኡ ከም ቀደሙ ስርሑ ጀመረ። ራሄል ጓሉ ድማ ምስኡ ካብ እግሩ ከይተረፈት ዘይከም ቀደማ ክትሕግዞ ጀመረት። ክልቲኦም ኣቦን ጓልን ስራሕ ውዒሎም ምሸት ምሸት ንገዛኦም እናሰሓቑ ይመላለሱ። ወይዘሮ ረዛን ኣብ ገዛ ኮይና ሓዳር ገዛ ገጥ ኣቢላ ቡን ጌራ ንሰብኣያን ንጓላን ከተስትዮም እንዳሰሓቑ የምስዩ። ምስ ግዜ ድማ ኣቶ ግርማይ ንራሄል ንሓደ ሻም ዝበሃል ጉልብት መንእሰይ ኣብ ጎረቤት ስርሑ እንዳ ብትኩን ዘለዎ ንመርዓ ንኽህብዋ ወሰነ። ሻም ንራሄል ካብ ንእስነታ ኣትሒዙ እዩ ዝምነያ ነይሩ። ጠኒሳ ምስ ተባህለ ዝተሰምዖ ስምዒት ፍሉይ እዩ ነይሩ። ሕጂ ድሕሪ ካብ ጥንሲ ምግልጋላ ካልእ ሰብ ተቐይራ ምስ ረኣያ ንራሄል ካልኦት ኣጉባዝ ንኸየቐድምዎ ብሸበድበድ ንኣቶ ግርማይ ንጓልካ ንሓዳር ደልየያ ኣለኹ ኢሉ ምስ ሓተቶ፣ ኣቶ ግርማይ ንሻም ብስርሑን ብኹሉ ነገሩን ስለ ዝፈትዎ ንራሄል እንዳተሓጎሰ እዩ ሂብዎ። ራሄል እውን ኣይጸልኦቶን። ንዓንዶም ረሲዓ ምስ ሻም ህይወት ንኽትመርሕ ንርእሳ የእሚናቶ እያ። ሰሊና መሪሓተን ናብቲ ሕክምና ጎያ ኣተወት። ልዋም እውን ደድሕሪኣ ኣርከበት። ነቲ ዶክተር፣ "ደሓን ድዩ?" ኢለን ብርቡሽ መንፈስ ሓተታኦ። ዶክተር ቅድሚ ምምላሱ ንኹለን ብዓይኑ ዘወረን እሞ፣ "ደሓን እዩ" ኢሉ ድማ ሓጺር መልሲ ሃበን። ሰሊና ኣጻብዕታ ቁራዕራዕ እናበለት፣ "ዶክተረ፣ ክርእዮ ይፍቀድ ድዩ?" ኢላ ፍርሒ እናተሰምዓ ከሎ ሓተተቶ። ዶክተር፣ "ይከኣል እዩ፣ ሕጂ ግን መርመራ ይገብረሉ ስለ ዘሎ፣ ሓንሳብ ኣብዚ ኮፍ ኢልክን ተጸበያ" ኢልወን ናብ ስርሑ ከደ። ኣስካል መሪሓተን ናብቲ መጸበዪ ኢሎም ዘቐመጥዎ ወንበር፣ "ንዕኖ ኮፍ በላ" ኢላ ኮፍ ኣበለተን። ዓንዶም በቲ ዝገበረሉ ናይ ኩሉ መርመራ ዘሕዝን ውጽኢት እዩ ኮይኑ ጸኒሑ። ኣብ ዘይጠቅም ደቓይቕ ከምዚ ከጋጥመካ ክብደቱ ኣዝዩ ሓያል እዩ። እቲ ማህረምቲ ናይ ርእሱ ቀሊል እዩ ነይሩ። እቲ ኣብ ፍረ ነብሱ ዝወረደ ማህረምቱ ግን ክሳብ ናይ ሓዳር ዘራእቲ እዩ በጺሑ። ዶክተር ድማ ካብ ልቦም ደንገጹሉ። ነቲ ዘጋጠመ ነገር ግን ከመይ ይኸውን ሽዑ ንሽዑ ክንጽረሎም ኣይከኣለን እዩ። በቲ ዝገበርዎ መርመራ ንዘራእቱ ሓያል ጉድኣት ከም ዝወረዶ ተገንዚቦም ኣለዉ። እቲ ማህረምቱ ምስ ዝኾነት ጓል ኣንስተይቲ ርክብ እንተፈጺሙ ድማ ክሳዕ ሞት ከብጽሓሉ ከም ዝኽእል ነቲ ጉድኣቱ ርእዮም ሓዘን ተሰምዖም። ኩሉ ዘድልዮም መርመራ ገይሮም ስርሖም ወዲኦም ማዕጾ ከፊቶም ንደገ ከውጹ ዝረኣየቶም ሰሊና ካብቲ ኮፍ መበሊኣ ተሲኣ፣ "ዶክተረ፣ ዶክተረ ደሓን ድዩ?" ኢላ ደጊማ ሕቶ ኣቕረበት። ዶክተር ንሰሊና እንታይ ምዃኑ ሓተትዋ። ሰሊና ድማ ተቐላጢፋ ሓፍቱ ከም ዝኾነት ሓበረቶም እሞ፣ "ንስኺ ጽንሒ፣ ንስኺ ግን ክትርእያ ትኽእላ ኢኽን" ኢሎም ንበዓል ልዋም ንውሽጢ ክኣትዋ ነጻ ሰደድወን። ንሰሊና ግን ጸገም ናይ ዓንዶም ክነግርዋ ኢሎም ኣትረፍዋ። ልዋም፣ "ንስኽን ኣቲኽን ክትርእያ ትኽእላ ኢኽን" ምስ በልወን፣ ልዋም ነቲ ማዕጾ ከፊታ ንዓንዶም ኣብቲ ዓራት ተዘርጊሑ ምስ ረኣየቶ፣ ድምጻ በሪኻ፣ "ዓንዶመይ!" በለት። ዓንዶም ኩሎም እቶም ዶኳትር ሰንቢዶም ኣቓልቦኦም ናብ ልዋም ገበሩ። ዓንዶም ድማ ሕልሚ ድዩ ጋህዲ ምርዳእ እዩ ኣብይዎ። ተሲኡ ክሪኣ እንተደለየ በየን እሞ ክትስእ። በቲ ርእሱ ተሓኪሙ፣ በቲ ሓደ ድማ ኣብ ፍረ ነብሱ ከቢድ ረስንን ማህረምትን ኣብ ልዕሊኡ በረድ ኣቐሚጦምሉ ብምንባሮም ንኽትንስእ ተጸገመ። ልዋም ንዓንዶም ክትስዕሞ ኢላ ናብ ገጹ ክትቀርብ፣ እቶም ዶጓተር ብስንባደ ብጉያ መጺኦም፣ "ክትስዕሞ ኢላ ከይትጎድኦ" ኢሎም ምስዓም ከልከልዋ። ልዋም ግን በቃ ብሓይሊ ክትስዕሞ ደለየት። እቶም ዶጓተር ክስሕብዋ ልዋም ክትኣብዮም ኣብ ማእከል ሕክምና ተሰሓሓብ ኮነ። ንሳቶም እናተሰሓሓቡ ከለዉ፣ ሰሊና ድማ በቲ ሓደ ጎድኖም ተጠውያ ኩነታት ሓዋ ንኽትፈልጥ ኣጻብዕቱ ሒዛ፣ "ዓንዶም ሓወይ፣ ኣታ ደሓን ዲኻ? እንታይ እንታይ ረኺብካ?" በለቶም። ዓንዶም ግን ንኽምልሰላ ወላ ኣይከኣለን። ብዛዕባ ናይ ልዋም ነገራት እዩ ጓን ኮይንዎ ነይሩ። ምስ ቃንዝኡ ከሎ ንዘይምልሶም ሕቶታት ንውሽጡ ከምዚ እናበለ ኣብ ምሕታት ተዋፈረ። "ናብዚ ብኸመይ ክትመጽእ ክኢላ? ሕልሚ ድዩ ወላስ ጋህዲ እዩ?" እናበለ ኣብ ናይ በይኑ ሕቶታት ተዋፊሩ ጸኒሑ፣ ድሕሪ ክንደይ ንሰሊና ሓፍቱ፣ "ደሓን እየ ሰሊ ሓፍተይ" ኢሉ መልሲ ሃባ። እቶም ዶክተር ንልዋም ከይትወድቕ ቀስ ኣቢሎም ድሕሪ ምርግጋኦም፣ ልዋም ሕራይ ኢላቶም ኣብቲ እግሪ ዓንዶም ተንበርኪኻ ኣብ ቅድሚ ሰሊናን ኣስካልን የእዳው ዓንዶም እንዳሰዓመት፣ "ዓንዶመይ፣ በጃኻ ይቕረ በለለይ። ኣነ ንርእሰይ ተበዲለ፣ ንዓኻ እውን በዲለካ እየ። በጃኻ፣ በጃኻ በደለይ ከይተጸብጸብካ ይቕረ ይኹንኪ በለኒ" ኢላ ገበታ ንብዓት እናነብዐት ምስ ለመነቶ ዓንዶም ሕልሚ ዘይኮነ ጋህዲ ምዃኑ ፈሊጡ ብትሑት ድምጺ ገይሩ፣ "ይቕረ ይኹንኪ ልዋመይ" በላ። ልዋም ኣብ ርእሲ ቁስሉ ሓቒፋ ክትስዕሞ ደለየት። እቶም ዶክተር ምስአን ይሕልውወን ስለ ዝነበሩ ብሓጎስ ነብሳ እንዳተደሰተ ፍሽኽ በለት። ኣስካላ እሞ ከማን ንዓንዶም "ደሓን ዲኻ?" ኣይበለቶን። ብተግባራት ልዋም ጓል ሓዋ ተገሪማ ምስ ዓንዶም ከመይ ዝበለ ርክብ ድዩ ነይርዎም ኢላ ኣብ ሕቶታት ናይ ነብሳ እያ ተዋሒጣ ነይራ። ዶክተር "ውጻ ይኣኽለክን" ኢልወን ከውጽአን ምስ ጀመረ ኣስካል ካብ ሓሳባታ ተበራቢራ፣ "ንዓንዶም ደሓን ዲኻ?" ኢላ ሓተተቶ። ንደገ ወጻ ተባሂለን ተተሓሒዘን ወጻ። ዶክተር፣ ኪዳ ንገዛኽን ኢሎመን እንዳፋነውወን ንሰሊና ካብአን ፈልዮም ናይ ዓንዶም ጸገማት ነጊሮማ እዮም ንገዛአን ኣፋንዮመን። ሰሊና እቲ ዶክተር ዝበላ ኣብ ከብዳ ዓቑራ ምስ ልዋም ንጉሆ ንጉሆ ኣራንሽን ባናናን ዝስተ ሓይሊ እንተኾነ ኢለን ጽማቕ ሒዘን ክልተ ሰሙን ምሉእ ብዘይ ዕረፍቲ እናተመላለሳ ንዓንዶም ኣብ ጎኑ ኮይነን ተስፋ ኣስነቐኦ። ዓንዶም ድማ ድሕሪ ክልተ ሰሙን ደሓን ኮይኑ ተባሂሉ ካብ ሕክምና ንኽወጽእ ተፈቒድዎ። ልዋምን ሰሊናን ሒዘንኦ ካብ ሕክምና ወጺአን ንገዛ ኣምርሓ። ልዋም ገዛ እንዳሞኣ ከምዛ ዘይገዛኣ ሪኣቶ ምሕዳራን ምውዓላን ምስ ሰሊና እዩ ኮይኑ ነይሩ። ዓንዶም ካብ ሕክምና ወጺኡ ኣብቲ ብዘይ ልቡ ብፍርሕን ራዕድን ተሸርሺሩ ዝወጸላ ገዛ ከም ብሓድሽ ምስ ተመልሰ መብራህቲ ልቡ ኣብኡ ምህላዋ ዝያዳ ደሚቑ እዩ ተራእያቶ። ምስ ልዋም ብዛዕባ ሕሉፍ ወላ ሓንቲ ዕላል ንኸየዕልሉ ምስ ነብሱ ቃል ዝኣተወ እዩ ዝመስል ነይሩ። ዓንዶም ትምሕትን ኮይኑ ምስ ልዋም እናተጠማመቱ ስቕ በሉ። ልዋምን ሰሊናን ንኣስካል ካብ ገዛ ክወጻ ከለዋ ንዓንዶም ከምጽኣ ይኸዳ ከም ዘለዋ ነጊረና እየን ወጺአን። ኣስካል ድማ ዓንዶም ካብ ሕክምና ክወጽእ ኢላ ቡና ቀራሪባ እያ ጸኒሓተን። ቡኖም እናሰተዩ ገዛ ሰሓቕን ጸወታን ኮይኑ፣ ልዋም ኣብ ቅድሚ ኣስካል ኣብ ሕቑፊ ዓንዶም ክትኣቱ ጀመረት። ዓንዶም እውን ከይተሰካሕፈ ሓቒፍዋ ወኻዕኻዕ ክብሉ እንከለዉ፣ ኣስካል እቲ ሓቀኛ ርክቦም ዘይምፍላጥ ኣይተዋሕጠላን። ንልዋም ንደገ ኣውጺኣ ድማ ብዛዕባ ዓንዶም ኩሉ እቲ ቂር ዝብላ ዝነበረ በብሓደ ሓተተታ። ልዋም ንዓንዶም ብምርካባ ዝያዳ ሓይሊ ተሰሚዕዋ። ኩሉ ከየጉደለት እሪግ ቁጽር ኣቢላ ድማ የዕለለታ። ኣፍቃሪኣ ከም ዝነበረ፣ ሕጂ እውን ምስኡ ክትነብር ከም ትደሊ ምስ ነገረታ፣ ኣስካል ኣብ ዝተወደአ ነገር ክትዛረብ ኣይደለየትን። "ሕራይ፣ መባልይትኺ ይግበረልኪ" ኢላ ኣብቲ ዘለዋኦ ብዘይ ዝኾነ ነገር እያ ብዙሕ ምርቓ መሪቓ ፍቓደኛ ምዃና ነጊራታ። ዘረባአን ወዲአን ተመሊሰን ቡነን እናሰተያ ዕላሎም ቀጸሉ። ዓንዶም ጎደሎ ዝነበረት ነብሱ ንልዋም ምስ ረኸበት ምልእቲ ኮይና እያ ተሰሚዓቶ። ሰሓቕን ሓጎስን ዝተሓወሶ ዕላል እንዳዕለሉ ከለዉ፣ ሰሊና ክሸይን ኢላ ንደገ ወጸት። ነታ ምሳኣ ዝዓበየት ብሰንኪ ዓንዶም ሓዋ ደሃይ ዘይገበረት ራሄል ከመይ ከም ዘላ ከይበጻሕክዋስ ሓሪሳ ትኸውን ኢላ ቴሌፎና ካብ ጅባኣ ኣውጺኣ ደወለትላ። ራሄል መሓዛኣን መተዓቢታን ከይነገረታ፣ ምሻም ሃብታማት ክንሶም ንህዝቢ ኣኪብና ኣብዒልናዮን የብላዕናዮን ትርጉም የብሉን ኢሎም ኣጽቢቦም ቃል ኪዳን ኣሲሮም ድሮ ገዝኦም ፈልዮም ንሰሊና ኣብ ሳሎን ኮፍ ኢላ እያ ተቐቢላታ። ሰሊና ብግብራ እናተሰከፈት ከመይ ከም ዘላ ሓተተታ። ከይበጻሕናኪ ሓሪስኪ ትኾኒ ምስ በለታ፣ ራሄል ውሉዳ ከም ዝተጎድኣ ተመርዕያ ሓዳር ከም ዝገበረት እያ ኣብ እዝና ኣርዲኣታ። ሰሊና ሰንበደት። "ተጎዲእኪ?" ኢላ ብዛዕባ እቲ ወዲ ሓወይ ኢላ ክውለድ እሞ ብምስሉ ንኽትኣምን ክትሪኦ ኢላ ክትጽበዮ ዝጸንሐት ተጎዲእኒ ምስ በለታ፣ ስንባደኣ ንኸየሕትታ ኢላ ውሕጥ ኣቢላቶ። "ራኪተይ፣ ክመጸኪ እየ በሊ" ኢላ ነቲ ቴሌፎን ብቕልጡፍ ዓጸወታ። ንገዛኣ ተመልሰት እሞ ንዓንዶም ጸዊዓ ንደገ ኣውጺኣ ብዛዕባ ናይ ራሄል ኩሉ ከየጉደለት ነገረቶ። ዓንዶም ግን ካብ ራሄል ክወልድ ድላይ ስለ ዘይነበሮ በቲ ንራሄል ዘጋጠማ ከም ዝተሓጎሰ ኮይኑ ንሰሊና ሓፍቱ ጽቡቕ ኢሉ ዓጽይዋ። ሰሊና ጽቡቕ ምስ በላ ነቲ ዘረባ ኣብ ልዋም ንኸይተብጽሕ ኣብ ከብዳ ዓቑራታ ኣስቅጥ ኣበለት። ዓንዶምን ልዋምን ብሓደ እናተጓዓዙ ድማ ፍቑራት ዘይኮኑ ብናይ ገዛእ ፍቓዶም መርዓ ዘይተገብረ ብልቦም ብምትእምማን ጥራይ ቃል ኪዳን ኣሲሮም ሰብ ሓዳር ኮይኖም ንሰሊና ገዲፎማ ገዛ ናይ ክልቲኦም ፈልዮም ሓዳሮም ክመርሑ ጀመሩ። ግዜ ከይተረድኦም ከም ንፋስ እናተሓንበበ ድሮ ብሓደ ካብ ዝቕመጡ ወርሒ ሓሊፉ ዓመት ኣርኪቡ። ካልኣይ ዓመት እውን ተደሪብዎ። ልዋም ፍረ ማህጸን ክትሓቁፍ እምብዛ ብምህራፍ ሃንቀው እንተበለት ሃንቀውታን ህርፋንን ጥራይ ኮይና ተረፈት። ዓንዶም ነዚ ምስ ተዓዘበ እቲ መጀመርያ ዝተሃርመሉ እቶም ዶክተር ንሰሊና ምስ ነገርዋ፣ ሰሊና ግን ኣብ ከብዳ ገይራቶ እያ ትም ኢላ። ዓንዶም ስለ ዘይፈለጠ ልዋም ዘይብሉ ንበይኑ ንሕክምና ከይዱ ቸክ መርመራ እንተገበረ ውጽኢት መርመራኡ ክወልድ ከም ዘይክእል እዩ ኮይኑ ጸኒሕዎ። ነዚ ምስ ሰምዐ ስምዒታቱ ክቆጻጸሮ ካብ ዘይክእል በቲ ሕክምና ገይሩ ንቤተ ክርስቲያን እና ማርያም ከይዱ ከምዚ ክብል ምስ ኣምላኽ ክበኣስ ጀመረ። ኦ መድኃኔ ዓለም ኣቦይ፣ ኦ ድንግል ወላዲት ኣምላኽ፣ እንታይ እየ በዲለ? እዚ ኩሉ ሓጢኣት ካበይ እዩ መጺኡ? ብሓጢኣት ወለደይ ንምንታይ ትቐጽዐኒ ኣለኻ? እዚ ኩሉ ካብ ንእስነተይ ንመከራን ከርተትን ኣሜን ኢለ ምሽ ተቐቢለዮ። እሞ ንምንታይ ደኣ ሕጂ በዚ ዘይክእሎ መጺእኻኒ? በቃ እዚኣ ድያ ኮይና መጨረሽታይ? ኦ መድኃኔ ዓለም፣ ነዚ ኩሉ ንብዓተይ ርኢኻ ድሌት ሃበይ ሃበኒ፣ እንተዘይኮይኑ ኣነ ነብሰይ ብገዛእ ኢደይ ሓኒኸ ከጥፍእ እየ። መዛዘሚ ህይወተይ ድማ ዝተሰብረ ሕልሚ ኢለ ክሰምዮ እየ። ሓደራኻ ኣብቲ ላዕላይ ሰማይ ባዕለይ ምስ መጻእኹኻ ንምንታይ ከምኡ ጌርካ ኢልካ ከይትሓተኒ ኢሉ ዘረባኡ ክውድእን እግዚኣብሄር ንንብዓቱ ርእዩ ንመቓልሕ ቃንዝኡን ስምዒቱን ዝተሓውሶ ድምጺ ሰሚዑ ኣብ ጉንዲ እዝኑ ከምዚ ክብል ድምጺ ሰደደሉ። ብዝሓለፍካዮ ከርተት መከራ ዝውዳእ ኣይኮነን ነይሩ። ሓጢኣት ኣቦኻ ካብተን 10 ትእዛዛት ብዝሙት ጥሒሱ ንነብሱ ኣጥፊኡ ንኽልተ ንጹሃት ነብሲ ብምጥፋእ እዩ ክቐጽዓካ ጸኒሐ። ድሕሪኡ ድማ ኣነ ገባርን ሓዳግን ምዃነይ ኣጸቢቕካ ንኽትፈልጥ ነቲ ናተይ 10 ትእዛዛት ንኸይትዕብር ክትጥንቀቕ እየ ከምኡ ገይረ። ሕጂ ግን እዚ እምነትካ ኣድሒኑካ ኣሎ። ቅድሚ ኩሉ ነዚ ጸገምካ ፈሊጥካ ኣነ ሓኪም ምዃነይ ፈሊጥካ ናብ ቤተይ ብምምጻእካ ድልየትካ ክፍጽም እየ። በዛ ዕለት እዚኣ ምስ በዓልቲ ኪዳንካ ደቅስ፣ ፍረ ብርክኻ እውን ኣብ ማህጸና ክፈሪ እዩ ኢልዎ። እቲ ድምጺ ካብ ጥቕኡ ረሓቐ። ዓንዶም ብታሕጓስ ነብሱ ክሳብ ምቁጽጻር ስኡን ኮነ። ንድንግል ማርያም ኣብቲ ልደትኪ ባሕቲ ወትሩ ክዝክረኪ እየ ደንግለይ ኢልዋ። ናብ ልዋም ከይዱ ከምቲ እግዚኣብሄር ዝበሎ ምስ ልዋም በታ መዓልቲ ምስኣ ደቂሱ ርክብ ፈጸመ። ማህጸን ልዋም ድማ ንናይ ዓንዶም ዘርኢ ብሓጎስ ተቐበሎ። ድሕሪ 9 ወርሕን 3 መዓልትን ድማ ልዋም ንዓንዶም ጓል ወለደትሉ። ዓንዶም ብሓጎስ ንእግዚኣብሄር ብዙሕ ምስጋና ኣመስጊንዎ። ንሱ ገባርን ሓዳግን ምዃኑ ኣሚኑ ንወላዲቱ ድንግል ማርያም ድማ ኣብ ልዳት ጸበል ክገብረላ ጀመረ። ነቲ ብሓይሊ ኣምላኽ ዝመጸት ጓሉ ድማ ንዝተሰብረ ሕልመይ ዘስመርኪ ኢኺ እሞ ስምረት ኢለኪ ኣለኹ ኢሉ ስም ኣውጸላ። ምስ ልዋም ከኣ ከመይ ዝበለ ሓዳር ክመርሑ ጀመሩ። ተፈጸመ። ክቡራት ተኸታተልቲ ስቶሪ ፕሮዳክሽን፣ እምበኣር ህይወት ዝፈተኖ ፍቕሪ ኣብዚ ዘብቂዑ ኣሎ። ተስፋ ንገብር በዚ ዛንታ ጌርና ገለ መልእኽቲ ኣመሓላሊፍና ክንከውን። ኣብዚ ቻነል ሓደሽቲ ተኾንኩም ሳብስክራይብ ብምግባር፣ ነዚ ቪድዮ ከኣኒ ላይክ ብምግባር ናብ ኩሉ ክበጽሕ ክትገብርዎ ብልቢ ንምሕጸነኩም። ቀጺልና ግን ብኻልእ ትሕዝቶ ክሳብ ንምለሰኩም ጸጽቡቑ ንዓኹም። ደሓን ኩኑ። እስክታውሎ ኣውሎ ስዱይ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክኒ ፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንግሆ ንርኢ ሳልስታ ኣታ እንታይ ከበሉ እንዳባ ሳልስታ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኺለ ተጻይኪ ከለሊ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መስለኒ ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣምታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶኑ እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ነባላሺ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ። እንታይ ክኽብሉ?